ምዛ ዓርከይ ዕድመይ ሙሉእ። ترجمة فورية። መብራህቲ እያ ትውላዕ፣ እሲ ሰብ ኣይውላዕን። ደሓን። طيب፣ ፍራጃይል። ላይፍ ግርማይ ኣቲና ኢን ሻላ። Is not fragile እምበር ኣጥፊእኩምና ነይርኩም። ኦኬ፣ thank you. خلاص نبدأ أستاذ ግርማይ። ኦኬ፣ ብመጀመር ካሜራ። ኦኬ። እሞ ኣእትዎ ንጋሻና እምበር። ካሜራ ጠፊኣ ኣላ ግርማይ ሓወይ። ኦኬ። ኦኬ፣ أعمل مقدمة أنا؟ ሪኮርድ ዝኸውን ድዩ? هو بيعمل مقدمة بنفسه، لكن ኦኬ። ብዝኾነ ኩልኹም ተሳተፍቲ መደብናን ተኸታተልትናን እንቋዕ ደሓን መጻእኩም። ብዙሓት ኣጋይሽ እውን ሓደሽቲ ገይርና ኣለና። እንደገና ደጊምና ንዓታቶም እውን እንቋዕ ብደሓን መጻእኩም ንብል። ብዝተረፈ ንምሳና ንምክትታልኩምን ንምስታፍኩምን እንዳመስገና፣ ናይ ሎሚ ምሸት ጋሻና ዶክተር ኣማኑኤል ምሕረተኣብ ኣብ ጉዳይ ምጥያስ ዘተኮረ እናቱ ተመክሮ ነዚ ሰሚናር፣ ኣብዚ ሰሚናር እዚ ከቕርበልና እዩ። ስለዚ ኩላህና ብመጀመርታ እንቋዕ ብደሓን መጻእካ ንበሎ። ቀጺልና ዶክተር ኣማኑኤል ክትቅጽል ኢኻ። سيداتي سادتي المتابعين والمشاركين في الغرفة، أولا نهنئكم بقدوم ضيفنا العزيز الدكتور أمانوئيل محرتآب، وسوف يكون سمينار هذه الأمسية حول مسألة التسريح وإعادة التأهيل. أرجو أن نستقبل الضيف بكل الورود والترحاب. فليتفضل الدكتور أمانوئيل محرتآب. የቐንየለይ፣ ነዛ ንእሽተይ ዓቕሚ ናተይ ኣለሊኹም ኣብዚኣ ተመክሮኻ ኣካፍል ምባልኩም ብኽብሪ ከመስግነኩም እደሊ። እቲ ምምሃሃር ክበሃል ከሎስ ብሓደ ወገን ኣይኮነን፣ ብክልቲኡ ወገን እዩ ትምህርቲ ኩሉ ግዜ። ስለዚ ከምዚ ግርማይን ጎይቶኦምን ክብልዎ ዝፀንሑ ሲ ኩላህና ኢና ብሓንሳብ ንመሃር። ስለዚ እቲ ናይ ሎሚ መደብና ብዛዕባ ናይ ገምጋማዊ ናይ ምጥያስን ናይ ምምላስን ካብ 1992 ክሳብ 2002። መታን ንርዱእ ምኽንያታት ሓደ ካብቶም ነዚ ስራሕ ዝሰርሑ ሰብ ብምዃነይ እቲ ገምጋም ክገብሮ እንከለኹ እንተላይ ንነብሰይ ሕጂ እዚ ተገይሩ እዚ ጌጋ ኮይኑ ክብል ከለኹ ሲ ካብቶም ተኻፈልቲ ስለ ዝኾንኩ፣ ንሱ እውን ኣብ ግምት ኣእቲኹም ንነብሰይ ሓራ ገብራ ከም ዘየለኹ ክትፈልጡለይ ይደሊ ማለት እዩ። ስለዚ እንታይ ኢና ክንመሃር ካብዚ ገምጋም እዚ ሲ ንዝመፅእ ዘሎ ኸ እንታይ ትምህርቲ ክንቀስም ንኽእል እዩ እቲ ዕላማ። ምኽንያቱ ሓንሳብ እዚ ደሮና ናይ ውግእን ወረ ውግእን ምስ ዓሰለ ብቀዳማይ ደረጃ ዝስራዕ ከመይ ጌርካ ኢኻ ትመልስ? ምምላስ ማለት ከዓ ናይ ተጋደልቲ ጥራሕ ዘይኮነ እንተላይቶም ስደተኛታት ኣብ ፈቐዶ ፋሕ ኢሎም ዘለዉ ንዓዶም ክምለሱ ኣለዎም። ናይ ሎሚ ትምህርትና ግን ዝያዳ ፎካስ ኣተኩሮ ናብቶም ተጋደልቲ እዩ ክኸውን ማለት እዩ። ካብ 92፣ 2002፣ ንዝያዳ ዝደሊ ግን ኣማኑኤል ምሕረተኣብ ኢልካ እንድሕሪ ኣቲኻ ጉግል ጌርካ እቲ ናተይ ቴስስ ንሱ ስለ ዝኾነ ኣብ ፓብሊክ ዶሜን ኣብ ዝኾነ ሰብ ከንብቦ ከም ዝኽእል ገይሩ ወፂኡ ስለ ዘሎ፣ ኣንቢብኩም ነቐፌታ እንታይ ሽምታት ክትገብሩሉ ነቲ ስራሕ ከህብትሞ ስለ ዝኽእል ነቲ ዝሓር ኣገዳሲ እዩ እሞ ናብ ናይ ሎሚ ትምህርቲ ክሰግር እየ ማለት እዩ። أولا طبعا أشكر الغرفة لاستضافتي، ثم ثانيا طبعا اليوم أنا سوف أتحدث حول قضايا التسريح وإعادة الاندماج، وعندما أتحدث بهذا الموضوع طبعا أنا كنت طرف من أطراف هذه المؤسسة التي قامت بالتسريح، إذن سلبا وإيجابا أنا برضو يعني أقدر أقيم، وبرضو إذا كان في إخطاءات برضو تكون إخطاءات، ولكن الكل طبعا زي يجب أن نستفيد منها أو أن نستسقي منها دروس تنفع للمستقبل. وإذا أردتم أن تتعمقوا في هذه المسألة، في أطروحة بتاعتي طبعا موجودة في جوجل، ممكن أن تعملوا جوجل وتجدوها، وهي طبعا تقييم لتقييد التسريح وإعادة التأهيل من 1992 إلى 2002. وشكرا. ካብኡ ኣስዒብና ሕጂ ካብዛ ናይ ሎሚ ትምህርቲ ሲ እንታይ ኢና ክንወስድ ንኽእል ዝብል እውን ኣቐሚጠ ኣለኹ ማለት እዩ። ብመጀመርያ እቲ ቀዳማይ ረቋሒታት ነቲ ዘሎ መስርሕ ናይ ምጥያስን ናይ ምፍናውን ናይ ምጥያስን እንታይ እዩ ሓጋዚ ነይሩ፣ እንታይ ከዓ ዓንቃፊ ነይሩ ዝብል ክንሪኦ ኢና ማለት እዩ። ከም ትምህርቲ ክንወስዶ ኢና። ኣገዳስነት ናይዚ ናይ ቀዳማይን ካልኣይን ምጥያስን ምዚ ብሕጂ ክግበር ዝድለ ዘሎ ኸ እንታይ እንታይ ክንመሃረሉ ንኽእል፣ እንታይ መልስታት እውን ይወሃቦ ነይሩ ኣብቲ ናይ ተጣየስቲ ተጋደልቲ ሲ ኣብ ምንታይ ዘተኮረ እዩ ነይሩ እቲ ስራሕ፣ እሱ እውን ክረአ እዩ ማለት እዩ። ምዚ ናይ ሕጂ ዘሎ፣ ምክንያቱ ሕጂ እንታይ ኢና ክንገብር ዘለና፣ ካብ መሰልካስ እንታይ ኣምፃእካ እንዲ ዝመፅእ፣ ካብ እዚ ኩሉ ተዛሪብና ኸ እንታይ ኢና ትምህርቲ ከምሳና ክንወስድ ንኽእል ዝብል እንታይ ሽሙታት እዩ ነይሩ። እቲ ነቲ ምጥያስ ከቀላጥፎ ዝኽእል ወይ ከዓ ዝዕንቅፎ ዝነበረ ነጥብታት እውን ናብቲ ናይ ሕብረተሰብ ንምፅምባር እውን ክንርኢ ኢና። እንታይ ዓይነት ኣዌርነስ ወይ ከዓ ንቕሓት ክፍጠር እዩ ዝድለ ነይሩ። ነቲ ዝዓበየ ኣብ ምጥያስ ክንሪኦ እንድሕር ኮይንና ኩሉ ግዜ ክነስተብህለሉ ዘለና ኩሉ ግዜ እንታይ ሽሙ ትኸውን ኢኻ፣ ክውንነትን እቲ ትፅቢትን ኣይሰማማዕን እዩ። ምጥያስ ክትሓስብ እንከለኻ እዘን ክልተ ነጥብታት እዚኣተን ክትሪአን ክትክእል ኣለካ። ኩሉ ግዜ ምስቲ ክውንነት ኣሰማሚዕካ እንድሕር ከይድካ ድሮ 50 ካብ 100 ናይቲ ስራሕ ሰሪሕካ ከም ዘለኻ እዩ ዝግመገም። እሞ ከመይ ጌርና ኢና ኸ ነዚ ንክልቲኡ ከነላግቦ ንኽእል ዝብል ሕቶ እዚኣተን ኢና እተን ክንወስደን ናይ ሎሚ ትምህርትና ማለት እዩ። طبعا في سمينار اليوم سوف نتناول يعني أعمال أو عملية التسريح والاندماج التي تمت على مرحلتين، المرحلة الأولى والمرحلة الثانية. وسوف نتطرق إلى العوامل التي تساهم أو تعيق إعادة الاندماج، وأيضا ماذا كانت يعني ردود الفعل أو الانطباعات التي أتت من قبل المسرحين، أيضا كيف كانت تستقبل إعادة هؤلاء إلى المجتمع، وما هي الوعي التي يعني التي وصلت إليها هذه الأعمال. فطبعا كما هو معروف عندما تقوم بعمل معين طبعا الواقع والنتيجة بيختلفون، فإذا كانت تكون حققت 50% مما كنت تتوقعه فهذا يعتبر نجاح. እምበኣር ሕጂ እቲ መጀመርያ ክነነፅሮ ዘለና ከም ኣምር እንታይ ማለት እዩ ምፍናው፣ እንታይ ማለት እዩ ኸ ምጥያስ ዝብል መጀመርያ ክነቐምጦ ክንክእል ኣለና። እቲ ቅድሚ ምፍናው ወተሃደራት የሜ እቲ ብረት ካብኦም ክእለ ኣለዎ። እሱ ከዓ እቲ ምእላይ ናይ ብረት ዲስኣርማመንት ይብልዎ። ብድሕሪኡ ብረት ምስ ተወስደ ከዓ እቲ ሰብ ካብቲ ሰራዊት ወተሃደር ዝነበረ ናብ ሰላማዊ ወይ ከዓ ናይ ሲቪል ይቕየር ኣሎ ማለት እዩ። ኣብ ሲቪል ክቕየር ከሎ ሕጂ እቲ መስርሕ ይጅመር። እቲ መስርሕ ከዓ መስርሕ ናይ ምጥያስ ይበሃል። ስለዚ ነዚ ንምግባር ሕጂ እንታይ እንታይ እዩ ክግበር ዘለዎ ዝብል መፅናዕቲ ንነዊሕ እዋን ተኻይዱ ማለት እዩ። ካብ 1992 ክሳብ 93 ዳርጋ ንሓደ ዓመት መፅናዕቲ እናተገብረ ኣብ ዝኸደሉ እዋን እዚ ዲሞቢላይዜሽን ቅድሚ ምጅማሩ ማለት እዩ ሓደ ውሳኔ ተዋሂቡ ማለት እዩ። እቲ መጀመርያ ስራሕ ክጅመር እንከሎ 60 ካብ 100 ናይቲ ሰራዊት ክፋኖ ኣለዎ ዝብል እቲ መንግስቲ ኤርትራ ወሲኑ። እዚ ከዓ ብደረጃ ብደረጃ ከዓ ክኸዱ ኣለዎም። ስለዚ ከምዚ እንድሕር ኮይኑ ሕጂ እንታይ እንታይ እዩ ክግበር ዘለዎ? ሕጂ እታ ነታ ስራሕ ዝወሰደታ ኣምር እውን እታ ምጥያስ ትበሃል እያ። ኩላትኩም ከም ትፈልጥዎ ምጥያስ ብትግርኛ እንታይ ማለት እዩ? ነቲ ሰብ ሓዳሩ ወይ ከዓ ብርኩ ምፍላይ ማለት እዩ። ብማንካ ጌርካ ምብላዕ ማለት ኣይኮነን። ቁሩብ ሓገዝ ሂብካ ከመይ ገይሩ እዩ ህይወቱ ክመርሕ ዝኽእል እያ ተኣምር ማለት እዩ። እታ ምጥያስ ሕጂ መብዛሕትኡ ግዜ ኣብዚ ተረጓጉማና ጌጋ እንድዩ። ሕጂ እቲ ምጥያስ ኣብ ዝኾነ ዓለም ክመፅእ እንከሎ ኩሉ ግዜ ሓገዝ ትህቦ ማለት እዩ። ሓገዝ ክትህቦ ትኽእል ኣብ 50ታት ኣብ ቅድሚ ዝሑል ኩናት ዝነበረ ድሕሪ ዝሑል ኩናት ዝመፀ ይፈላለዩ ማለት ኣብ ካልኣይ ውግእ ዓለም መብዛሕትኦም ወተሃደራት ዝነበሩ ገገዛኹም ኪዱ ተባሂሎም ኣብ ዝነበረኩም ስራሕ ናብ ሕርሻ ዝኸይድ ናብ ካርፔንተር ናብ ካርፔንተር ናብ ዝነበሩ ቦታ ክምለሱ ከም ዘለዎም እዩ ተገይሩ። ኣብኡ ብዙሕ ፀገማት ተማሂሩ እቲ ሕብረተሰብ ማለት እዩ። ድሕሪ ዝሑል ኩናት 1990 ኤርትራ ሓደ ካብተን ሰራዊት ባዕላ እተጉድል ዝነበረት ሃገራት እያ። ኣብዚ እዋን እዚ ነዚ ኢቫሉ እንታይ ሽሙ ገምጋም ክገብር ከለኹ ናይ ኤርትራ፣ ናይ ኢትዮጵያ፣ ናይ ኡጋንዳ፣ ናይ ሩዋንዳ፣ ናይ ኔፓል እዩ ተወሲዱ ማለት እዩ። ስለዚ በዚኣ እታ እንታይ ሽሙ ትኸውን። ስለዚ እዚ ሕጂ እንታይ እዩ እቲ ናይ ምጥያስ መስርሕ ንገዛእ ርእሱ እስኪ ሓንሳብ ወደይ መን እንታይ እዩ? ሃሎ ብዓመ ኣብ ሰሚናር እየ ዘለኹ ትድውለለይ ዘለኻ። اوكي. محمد عمر، علي الله شوف الخاص بتاعك. ሶሪ። ስለዚ ሕጂ እዚታት እዩ እቲ ናይ ምጥያስ መስርሕ ሕጂ ካብቲ ናህና ልምዲ እዩ ተወሲዱ። ስለዚ እታ ምጥያስ ክትበሃል እንከላ ንሓደ ሰብ እግሩ እንታይ ሽሙ ተውፅኦ ማለት ሓዳሩ ተውፅኦ ወይ ብርኪ ትፈልዮ። ካብዚ ተበጊስካ ሕጂ ነቶም ተጋደልቲ ከዓ ብምሉኡ እንታይ ሽምታት ዘይኮነስ ከበግሶም ዝኽእል ነገራት ምስ ሃብካዮም ጠፈርፈር ኢሎም ክሰርሑ ኣለዎም ዝብል ነይሩ። ዓቕሚ ኣለዎም እዩ ዝብል ነይሩ። ቀድም ኣቢለ ምስ ብዙሓት ሰባት ንዕልለሉ ነገር ነይሩ። መጀመርያ ኣነ ብዛዕባ ናይ ምጥያስ ወይ ከዓ ናይ ተጋደልቲ ናብ ሕብረተሰብ ናይ ምምላስ ፍልጠት እውን ኣይነበረንን። ስራሕ ምስ መፃእኻ ግና ኣዝዩ እዩ ንዓይ ከቢድኒ ነይሩ ከም ኣማኑኤል ማለት እዩ። ከመይ ጌርካ ትማል ትማል ብሓንሳብ ክንሰርሕ ፀኒሕናስ ሕጂ ተፋኒኻ ኣለኻ ኢልካ ንሓደ ሰብ እንታይ ሽሙ ክትገብሮ ኣዝዩ ከቢድ እዩ ነይሩ። ስለዚ ሓንቲ መታን እንታይ ሽሙ ክትከውን ሓደ ካብቶም ታሕተዎት ካድረታት ዝነበሩ ከማኽሮ ኢለ ምስ ከድኩዎ ኣንታ ሕጂ ንሕና እስኪ ሕያዋይ ሓታታይ እንተዝሓትት ንሕና ክንተርፍ ኢና ንስኻትኩም ከዓ ክትወፁ ኢኹም እየ ሕጂ ተዝብለካ ኣነስ ከመይ ምወሰድካ የብለን። ሕጂ ባ ዘረባ ኣምፂእካ ኢሉ እሞ ሱቕ ኢሉ ፀኒሑ ሽዑኡ እንታይ ይብለኒ ስጋዕ መጨረሻ እዚኣ ናይ እንታይ ሽሙ እያ ናይ ህይወት ትምህርቲ እያ ነይራ። ሕጂ እንታይ ይብለኒ እስኪ ረኣያ እዛ ዑፍ፣ እዛ ዑፍ እንድሕር ርኢኻያ ሲ እታ ኣዲኣ ስጋብ መንገብገባ ድስውድ እያ ትፅበ። መንገብገባ ከም ዝሰወደ ምስ ፈለጠት ግና ባዕላ ተኺባ ተኺባ እያ ካብታ መረበታ ተውፅኣ። ህዝባዊ ግንባር ከዓ እዞም ተጋደልቲ እቲ መንገብገቦም ሰዊዱ ነብሶም ክኢሎም ክሰርሑ ከም ዝኽእሉ ስለተኣምን እያ ተውፅኦም ዘላ። ስለዚ ንስኻ እዞም ኩሎም ዝወፁ ዘለዉ ተጋደልቲ ፅባሕ እውን ኣይክመፁኻን እዮም። ምክንያቱ ኩሎም ዓቕሚ ኣለዎም፣ ዓቕሞም ስለ ዘየለልይዎ እዮም። ንስኻ ከዓ ነቶም ዝወደቑ ኢኻ ትእክብ ኢሉኒ። እዚኣ ከም መምሃሪ ወሲደ እየ ነዛ ስራሕ እዚኣ ጀሚረያ ማለት እዩ። طبعا عندما نقول التسريح وإعادة الاندماج، يعني يجب أن يأتي في ذهننا ما هو مفهوم التسريح وإعادة الاندماج. طبعا هذا المفهوم هو بعبارات بسيطة هو نزع السلاح والتسريح وإعادة الاندماج يضع الأساس لحماية وحفاظ المجتمع، ويعود إليه هؤلاء الأفراد مع قدرة بناء السلام والأمن والتطور. هذا هو على المدى البعيد. فعلا أنا عندما يعني كلفت بهذه المسألة أو كنت من ضمن الأشخاص الذي كلفوا لهذه المسألة، طبعا يعني أولا حددت الحكومة في ذلك الوقت أنه قرروا أن يسرحوا 60% من الجيش، وأعدنا دراسة يعني من 92 ل 93 بهذا الخصوص. وطبعا التسريح يعني أنه أن تسرح الإنسان أو أن تأخذه من موقع أو في مكان كان يعمل فيه إلى موقع آخر، أو صفة كان يعمل فيها إلى صفة أخرى، فهي تحويل من الصفة العسكرية إلى الصفة المدنية للمسرح. وهذه طبعا حصلت مع كل الجيوش بعد يعني عند انتفاء غبار الحرب، أو بعد كل يعني النزاعات التي حصلت، وفي الخمسينات حصلت، وأيضا بعد الحرب الباردة حصلت فهذه المسائل. وأنا طبعا عندما، مثل ما ذكرت، عندما كلفت بهذه المسألة لم يكن لدي أي تجربة أو أي فهم بهذا الموضوع، فحتى الأشياء اليوم اللي قاعد أقدمها هي يعني مستند إلى التجربة الإريترية الإثيوبية والأوغندية والجوتامالية. هذه هي التجارب اللي شفتها. لكن الحقيقة أنا يعني المسألة هي صعبة، إنه أن تأتي وتسرح أفراد أو جماعات أو أصدقاء كانوا يعملوا معاك، أن تقول لهم يعني خلاص تم إرسالكم أو تم تحويلكم مما كنتم عليه إلى وضع آخر. الحقيقة كانت صعبة بالنسبة لي، لأنه كيف أنه أنا أفضل وأرسل الآخرين إلى جهة لم تكن في بالهم. فبالتالي استشرت كادر كان يعمل معي، قلت له: ماذا تشعر عندما أقول لك أنه يجب أن تمشي أو أن تسرح وأن تندمج وأن تدخل في الاجتماع وتقود حياة أخرى؟ قال لي طبعا، أعطاني مثل بتاعت عصفورة، أن العصفورة طبعا تحتضن أبنائها إلى أن تكتمل الأجنحة بتاعتهم ويكونوا يعني على مقدرة تامة من الطيران، فبعد كده يعني تقوم يعني تلدغهم بمناقيرها حتى يخرجوا من العشة. وهذا اللي حيحصل. نحن طبعا دلوقتي قد تكون اكتملت عندنا الإمكانية والمقدرة، فبالتالي لا، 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 لا مشكلة في ذلك. فهذه الكلمات التي شجعتني لخوض غمار تلك التجربة والعمل. ጽቡቕ። ሕጂ እንታይ ኢና ክንርኢ ማለት እዩ? እዚ ኣቐድም ኣቢለ ዝገለጽዎ ናይ ዝተፈላለየ ቦታታት ርኢኻ ሓደ ነገር ኣብ ገምጋም ክተእትዎ ከለኻ እተን ኢንዲኬተርስ ዝብልወን ወይ ከዓ መመላኻኸቲ ዝበሃላ ክተቐምጠን ክትክእል ኣለካ። ስለዚ በዚ ስጋዕ ሕጂ ዘሎ ተመክሮ ብዛዕባ ናይ ምፍናውን ናይ ምምላስን ናይ ምጥያስን ዝበሃል እንታይ እንታይ ዓይነተን ሓባሪ፣ ብመጀመርያ ብሃገራዊ ዋንነት ክህልዎ ኣለዎ። እቲ ሃገር ባዕሉ ረድዩ ክታሽም ክገብሮ ክኽእል ኣለዎ። ናሽናል ኦነርሺፕ ይበሃል መጀመርያ። ካልእ ምስኡ እዚ ዝግበር ዘሎ መስርሕ ድሕሪ ውግእ ስለ ዝኾነ ከመይ ጌርካ ኢኻ ነቲ ናይ ሃገራዊ ብቕዓት ወይ ሓይሊ ከመይ ጌርካ ኢኻ ክትሕይሎ፣ ንሱ እውን ምስኡ ተተሓሒዙ ክኸይድ ኣለዎ። ምክንያቱ እቲ ክሓቕፎ ወይ ከዓኒ እንታይ ዝበሃል እዚ ከምዚ ድጋፍ ክኾነ ዝኽእል እቲ ብቕዓት እንድሕሪ ናይቲ ሃገር እንድሕሪ ዘየልዩ ንኡ ክወስዶ ዝኽእል እውን ኣይከውንን እዩ። እቲ ምጥያስ ከዓ ኣብ ምንታይ ዝተመርኮሰ ክኸውን ኣሎ? ኣብ ህዝቢ ዝተመርኮሰ ፒፕል ሰንተርድ ክኸውን ኣለዎ። ንዓወት መታን ከረጋግፅ ከዓ እቲ መጀመርያ ከዓኒ ናይቲ ማሕበረሰብ ወይ ማሕበረኮም ናቱ ተሳታፍነት ኣድላይ እዩ። ምክንያቱ ምስ ተመለሱ ኣብቲ ሕብረተሰብ እዮም ክምለሱ። እቲ ሕብረተሰብ ከመይ ገይሩ እዩ ዝቕበሎም እውን ንሱ ክተረጋግፆ ክትክእል ኣለካ። ኩሉ ግዜ እቲ ምፍናውን ምጥያስን ኮንቴክስት ስፔሲፊክ እዩ። ማለተይ ነታ ዓዲ እቲኣ እያ ትምልከታ ማለት እዩ። ናይ ኤርትራ ኩነት ካብ ናይ ሩዋንዳ ኩነት ይፍለ፣ ናይ ኤርትራ ኩነት ካብ ናይ ኢትዮጵያ ኩነት ይፍለ፣ ናይ ኤርትራ ካብ ናይ ሞዛምቢክ ይፍለ። ሕጂ ኩሉ ግዜ እናተምሃርካ እናተገማመልካ ዘኽይድ መስርሕ ምዃኑ ፈሊጥካ ኩሉ ግዜ እንታይ ክኸውን ኣሎ? እዚ ተዓፃፃፍነት ክህልዎ ኣሎ፣ ግሉፅነት ክህልዎ ኣሎ፣ ተሓታትነት ከዓ ክህልዎ ኣሎ። እዚኣተን እተን ምኽርናዓት እየን። እቲ ኩሉ ከዓ እንታይ ክኸውን ኣለዎ? ዝተወሃሃደ ኢንተግሬትድ ዝኾነ እሞ ከዓ ብግቡእ ፕላን ዝኾነ ክኸውን ኣለዎ ክእወት። እቲ ስራሕ እውን ምስ ምንታይ ክተኣሳሰር ኣለዎ? ንሕውየት ናይቲ ዓዲ ክግበር ክኽእል ኣለዎ። ሕውየት ናይቲ ዓዲ ክንብል ከለና ድሕሪ ነዊሕ ውግእ ንመፅእ ስለ ዘለና ከም ኣብነት ናይ ኤርትራ ድሕሪ 30 ዓመት ከመይ ገይሩ እዩ እቲ ዝተሃሰ ወይ እቲ ዝደመየ ክሓዊ እሞ ንኡ ዝሕግዝ ስትራቴጂ ክህልወካ ኣለዎ። ስለዚ ዋይደር ሪካቨሪ ስትራቴጂ ከዓ ይበሃል ማለት እዩ። ስለዚ እንታይ ዘደድል ዘሎ ካብቲ ብውልቀ ዝመፀ ከመይ ገይሩ ከዓኒ ኣብ መጨረሻ ነቲ ውልቀ ኢኻ ትሕግዞ ዘለኻ፣ ኢንዲቪድዋል ናይ ውልቀ ሰብ እዩ፣ ናይቲ ውልቀ ተጋዳላይ ኢኻ ትሕግዝ ዘለኻ ወይ እቲ ወተሃደር ኢኻ ትሕግዝ ዘለኻ ከከም ቦትኡ ማለት እዩ። እዚ ሕጂ ንኡ ሓገዝ ክትቦ ከለኻ ከዓኒ ነቲ ኮሚኒቲ ኢኻ ሳፖርት ትገብር ዘለኻ ማለት እዩ። እቲ ዝስራሕ ከዓ ኩሉ ግዜ ኣብ ማዕርነት ዝተመርኮሰ ክኸውን ኣለዎ። ንድሕነት ማለት ሕጂ ክምለስ እንከሎ ተምለሱ እንከለዉ ዓበየ ፀገማት ዝመፅእ ዝነበረ ገሊኦም መሬቶም፣ ሕርሽኦም፣ እንዳ ድኳኖም ብካልእ ሰብ ተወሲዱ ይመፅእ ይፀንሕ። ስለዚ እዚ እውን ሴኪሪቲ እንታይ ሽሙታት ውሕስነት ዘለዎ፣ ኣብ ባእሲ ከእቱ ዘይብሉ ነገር ጌርካ ክትሰርሖ ክትኽእል ኣለካ። ብድሕሪኡ ከዓኒ እቲ ናቱ ናይ ምጥያስ ንገዛእ ርእሱ ከዓኒ ምስቲ ከባቢኡ ዘሎ ኢምፕሊኬሽንስ ናቱ ሳዕቤን ከ እንታይ እዩ ኢልካ ኣብ ግምት ክተእትዎ ኣለካ። ኩሉ ግዜ ኣብ ግምት ክትጥቕሶ ዘለካ ከዓኒ መን እዮም እቶም ክፅይቁ ዝኽእሉ፣ እዞም ፖቴንሻል ስፖይለርስ ዝበሃሉ ከዓ ካብ መጀመርያ ትሒዝካ ክተለልዮም ኣለካ። እዚኣተን ዘይስገራ እምነ ኩርናዕ ናይ ምፍናውን ምጥያስን ተመክሮ ናይ ዓለም እዩ። ሕጂ ናይ ኤርትራ ብኸመይ ክረአ ክእል ስዒብና ክንመፅኦ ኢና ማለት እዩ። طبعا قبل ما تبدأ، معلش، أستاذ محمد عمر ناصر، شوف في الشات، أنا كاتب لك كم رسالة كده، شوفي، معلش، واصل. طبعا في عملية التحويل، يعني التحول من التسريح وإلى إعادة الاندماج، يعني في مؤشرات وفي أيضا نقاط تعتبر حجر زاوية يجب أن لا يقفز عليها، لأنه يعني هي مهمة جدا. وهذه طبعا أولا يجب هذه العملية أن تستوفي أو أن يكون لها ضمان ملكية وطنية، أي القائم بهذه الأعمال تكون السلطة أو الجهة الوطنية. ثم يجب أن تكون يعني من أجل تطوير، يعني تطوير القدرات الوطنية. كما يجب أن تستهدف، الهدف المركزي من إعادة التأهيل أن يكون الإنسان في حد ذاته وليس التسريح. أيضا عندما تسرح المقاتل إلى المجتمع، يعني وهو كان بعيد عنهم أو يعني في موقع آخر وفي عمل آخر، أيضا يجب أن تؤكد في عملية التسريح إنه المجتمع يجب أن يشارك، لأنه باعتباره مضيف أو مستقبل أن يكون مشارك في هذه المسألة. يعني أيضا هذه العملية يجب أن تكون يعني شفافة وعرضة للمحاسبة، ويجب أن لا تكون بطريقة عشوائية، بل إنما يجب يعني أن تكون مكتملة، متكاملة وجيدة التخطيط. كما جعل إعادة الاندماج جزء كبير من، أن يكون جزء كبير من استراتيجية الانتعاش، لأنه الوطن مر بمعارك طاحنة ولفترة طويلة، فالاقتصاد، الاجتماع، كل شيء فيه مدمر. فبالتالي هذه العملية أيضا يجب أن تنظر في إطار هذا العمل الكبير لإنعاش الوطن. وأيضا هذه العملية أيضا يجب أن تنتقل من الأفراد إلى من تسريح أو من رعاية مسائل الأفراد إلى رعاية مصالح، دعم ومصالح المجتمع. وأيضا طبعا يجب أن تكون يعني فيها التوازن بين العدالة والأمن، لأنه هذه المسألة يعني الذي يتم إعادته إلى المجتمع قد يكون فقد مزارعه، فقد متاجره، أو فقد كان يجني منه الأرزاق ويكون في يد الآخرين. فبالتالي هذه المسألة برضو يجب أن تراعى العدالة. أيضا طبعا النظر في الضمانات يعني للاحتواء الأقليمية، وأيضا في هذه العملية طبعا يوجدون أناس يعني أن يكونوا يعني مفسدين محتملين، فيجب يعني النظر إليهم أيضا. فإشراك المفسدين المحليين أو أخذ الاعتبار يعني المفسدين المحليين، لأنه ممكن أن يزرعوا فتن لعرقلة هذه العملية. ሕጂ ናብ ምጥያስ ከመይ ጌርካ ከም መስርሕ ሲ ከመይ ጌርካ እዩ ዝተሓዝ፣ ከመይ ጌርካ ሮል ትገብሮ፣ ከመይ ጌርካ ትጅምሮ ንዝብል ርድኢትና እውን ታሽሙ ክኸውን ኣለዎ። እተን ክትግበራ ዘለወን ወይ ከዓ ክስርሓ ዘለወን ኢልካ ክትወስድ እንከለኻ ርድኢትና ብዛዕባ ናይ ምጥያስ ከም መስርሕ ምዃኑ ክንርዳእ ኣገዳሲ እዩ። ነዚ መስርሕ እዚ ክትርድኦ ምእንቲ ከዓኒ እንታይ ሽሙ ክትገብር ኣለካ? ናይቲ ኩነታት ብግቡእ ክትትንትኖ ክትክእል ኣለካ። ሲትዌሽናል ኣናሊሲስ ክትገብር ክትክእል ኣለካ። ኣብ ምንታይ ቦታ ኢኻ ነዞም ዝበሃሉ ዘለዉ ክትመልሶም ወይ ከዓኒ ክተጣይሶም ዝብል መፅናዕቲ ክግበር ኣለዎ። እቲ መፅናዕቲ ከዓኒ ናይ ማሕበራውን ቁጠባውን መፅናዕቲ ክኸውን ኣለዎ። ናይቲ ሰብ ምእንቲ ክትርዳእ በዝተፈላለየ ስለ ዝኾኑ እውን እቲ ናሃቶም ድሕሪ ባይታ ከዓ ብግቡእ ክተፅንዖ ኣለካ። ኣብ ሰውራ ብምስታፎም ዘምፅእዎ ኣተሓሳስባ ለውጢ ዓቢ ስለ ዝኾነ ከዓ ንኡ ከመይ ጌርካ ካውንስል ትገብሮ፣ ከመይ ጌርካ ኢኻ ናብቲ እንታይ ዝበሃል እዚ ዘይርድኢት ዝተፈጥረ፣ ምክንያቱ ኣብ ገዳማት ናይ ሳሕል ደምፃእናዮ ኣተሓሳስባን ልምድን ካብቲ ናይ ሕብረተሰብ ቁሩብ ፍልይ ዝበለ ስለ ዝኾነ ኣብ ሕብረተሰብ ክትምለስ ከለካ ፀገማት ስለ ዘሎ ከመይ ጌርካ ነቲ ዲስኦሪየንትድ ዝገበርናዮ ሰራዊት ከመይ ጌርና ኢና ኦሪየንት ንገብሮ ዝብል እውን ክስራሕ ክኽእል ኣለዎ ማለት እዩ። እቲ ዝወፅእ ዘሎ እውን ናይ ከመይ ገይሩ እዩ እቲ ናቱ ናይ ዝመፅእ ዘሎ 2 ዓመት፣ 3 ዓመት፣ 5 ዓመት፣ 10 ዓመት እንታይ ክገብር እዩ ዝበሃል ከዓ ካውንስል ክትገብሮ ኣለካ። ምምኽኻር የድሊ። ናይ ምዕባይ ካብዚኣ ጀሚርካ ከምዚኣ ክገብር እየ፣ ድሕሪ እዚኣ ክገብር እየ ኢልካ ምስቲ ውልቀ ሰብ ክትዘራረብ ክትክእል ኣለካ። ናቱ ዘበገሶ፣ ኣብቲ ዘበገሶ ሓሳባት ከዓ ርእይቶታት እናሃቡ እቶም ካውንስለርስ ከመይ ገይሩ ክሰርሖ ከም ዘለዎ። ኤርትራ ከምቲ ትፈልጥዎ 80% ናይ ኤርትራ ኣብ ሩራል እዩ፣ ኣብ ገጠር እዩ። ስለዚ ከመይ ገይሩ እዩ እቲ ሰብ ከዓ ህይወቱ ክመርሕ ዝኽእል? እንታይ ክግበር ይኽእል? ኣብቲ ዝነበረ ድሑር ዝኾነ ኣተሓራርሳ ዝነበረ ዲኻ ክትመልሶ ወይስ ካልእ ሓጊዝካ ኢኻ ክትገብሮ? እዚታት ብግቡእ ክፅናዕ ክኽእል ኣለዎ። ምክንያቱ እቶም ካብ ገጠር ዝመፁ ኣብ ሰውራ ምስ ተሳተፉ ናይቲ ገጠራዊ ዝኾነ ኣተሓሳስባ ተቐይሩ ናይ ኡርባን ዝኾነ ናይ ከተማዊ ዝኾነ ኣተሓሳስባታት ስለ ዘምፅኡ ኣብቲ ዝነበርዎ ተመለሱ ኢልካ ክትገብሮ እንድሕር ኮይንካ ካብ ክሰርሓልካ ዝኽእል ዘይሰርሓልካ ይበዝሕ ማለት እዩ። طبعا دلوقتي سوف ننتقل إلى كيفية عملية التسريح. فمثل ما ذكرنا طبعا التسريح هي عملية، وهذه العملية يجب أن تستند إلى نقاط معينة. فبالتالي أول اعتبار إعادة الاندماج على أنه عملية انتقال، وهو أمر مهم. أولا يجب أن نفهم هذه، أنه لابد من التسريح هو يعني وله يعني مكانة كبيرة وأهمية كبيرة، فيجب أن تتم. وأيضا لعمل هذه المسألة يجب أن نحلل الموقف أو دراسة اجتماعية، أن نجري دراسة اجتماعية واقتصادية، لأنه يعني كلا المسألتين هذه مرتبطة بالتسريح. وأيضا طبعا يجب أنه دراسة خلفية المسرح أو الذي سوف يتم إعادة دمجه في المجتمع، لأنه في جبال الساحل كان تم يعني برمجته ضمن وتيرة معينة، فبالتالي هذه البرمجة وهذه الوتيرة قد لا تصلح لأن يأتي بها كما هو في المجتمع. فأيضا هنا يحتاج إلى استشارة ويعني ومشورة للمسألة هذه. وأيضا طبعا هي مسألة الاقتصاد فيها، أنه كيف يعيش. طبعا معظم سكان إريتريا أو الشعب الإريتري هو ريفي ويعيش من مداخل ريفية، أو هو يعني شبه مزارع وشبه رعوي. فبالتالي أيضا في هذا الاتجاه يجب أن تعطى للمسرح استشارة تأهله من خوض حياته بنفسه، أي حياته الجديدة، ليس حياة جبال الساحل. ሕጂ ከዓ ናብ ምንታይ ኢና ክንከይድ እሞ? ከምዚ እንድሕሪ ኮይኑ ካብ ተመክሮ ዘጥረይዎ ናይ ተመክሮ ናይ ሕብረተሰብ ኤርትራ በቲ ዝተኻየደ ካብ 61 ጀሚሩ ስጋዕ 91 ሕብረተሰብ ኤርትራ ብኸመይ ንሪኦ ምባል ምቕማጡ ምዕያሩ ኣገዳሲ እዩ። ስለዚ ብሓርፋፍ ገምጋም ዓቢ ክእል እዩ ካብኡ ንላዕሊ፣ ግን መታን ንርድኢትና መታን ክጥዕመና ኣብ ሰለስተ ንሕብረተሰብ ኤርትራ ሲ ኣብ ሰለስተ ዝተፈላለየ ምድባት ጌርና ክንሪኦ ኢና። እቲ ቀዳማይ ምድብ ናይ ተጋደልትን ናቲ ምስኡ ዘለዉ ኣብቲ ሓራ ሓውሲ ሓራ መሬት ዝነበሩ ህዝብታት ከም ሓደ ክፋል ናይ ሕብረተሰብና ክንወስዶ ከለና፣ እቲ ካልኣይ ክፋል ናይ ሕብረተሰብና ከዓኒ ኣብ ስደት ኣብ ዳያስፖራ ዘሎ፣ እቲ ኣብ ዳያስፖራ ዘሎ እውን ንገዛእ ርእሱ ዝተፈላለየ እንታይ ኣለዎ። ናብ ጋልፍ ዓድታት ዝኸደ፣ ናብ ኢትዮጵያ ዝኸደ፣ ናብ ሱዳን ዝኸደ፣ ናብ ዝተፈላለየ ዝኸደ፣ ግን መታን ክጥዕመና ዳያስፖራ ንብሎ ኣለና። ኣብ ስደት ዝነበረ ህዝብና ማለት እዩ። እቲ ሳልሳይ ከዓኒ እቲ ኣብ ውሽጢ መግዛእቲ ዝተረፈ ኣብ ትሕቲ ናይ ፀላኢ ዝነበረ ህዝብና ኸ። እዚ ሰለስተ ህዝቢ እዚ እዩ እቲ ኣብ ሓደ ምምፃእ ንሓስብ ዘለና ማለት እዩ። እቲ ንእሽተይ መእተዊ እቲ ናይ ተጋደልቲ ከመይ ጌርካ ናብ ሕብረተሰብ ትመፅእ ኢኻ። እቲ ዝዓበየ ነቲ ሓደ ስጡም ዝኾነ ሕብረተሰብ ክትፈጥር እንድሕር ኮይንካ ግና ከም መእተዊ ከም መኪና ነዚ ወሲድካ ነዚ እውን ኣብ ግምት ክተእትዎ ክትክእል ኣለካ። ንኩሉ ዝሓቁፍ ክኸውን ኣለዎ። ምክንያቱ ብዘይካ እዚ ሕጂ እንታይ ሽም ክትገብር ኣይትኽእልን ኢኻ። ከምቲ ንሪኦ እቲ ዝምድና ኣብ መንጎ ዜጋታት ኣዝዩ ኣዝዩ ኣገዳሲ እዩ። ኣብ መንጎ እቲኦም ዘሎ ዝምድና ነቲ ንምጥያስን ብሓንሳብ ናይ ምንባርን ተራ ኣለዎ ማለት እዩ። ገሊኡ ወዲ ጤል ገሊኡ ወዲ ላም እንድሕር ኮይኑ ኣሸጋሪ እዩ። ስለዚ ኣብቲ ናይ ወዲ ሰብ ዕላማ ወሲድና ክንሪኦም ከለና ሰለስተ ነጥብታት የማእዝናና ዝብል እዩ ዝመፅእ። መጀመርያ እንታይ ማለት እዩ? እታ ቅድሚ እታ ናይ ንመስርሕ ናይ ምጥያስ እታ ቀዳመይቲ ዘላ ተስፋ እዩ። ተስፋ እንድሕር ዘየልዩ ወላ ሓንቲ ክትገብር ኣይትኽእልን ኢኻ። ስለዚ እታ መጀመርያ እቲ ተስፋ እዩ። እቲ ካልኣይ ከዓኒ ሕውየት ማለት ሂሊንግ ይብልዎ። ተስፋ ምስ ረኸበ እዩ ሰብ እምበኣረይ ክሓውየ ኢሉ ዝሓስብ። ሕጂ ክሓውየ ኢሉ ምስ ሓሰበ ከዓ ክነብር እየ ስለ ዝሓስብ፣ ክነብር እንድሕር ኮይኑ ከዓኒ ሪኮንሳይል ክገብር ኣለዎ። ሕድገታት እናገበረ ነቲ ዘሎ ፀገማት እናኣለየ ኣብ መጨረሻ ሓደ ጥሙር ስሙር ሕብረተሰብ ክምስረት ይከኣል እዩ ዝብል እዩ እቲ ገምጋም። طبعا في عملية الدور، يجب أن نرى هنا دور المحاربين السابقين في إريتريا ما بعد النزاع. هنا طبعا يمكننا تقسيم المجتمع الإريتري حسب تجاربهم السابقة إلى ثلاثة مجموعات. مجموعة المقاتلين الذي يتكون منهم المقاتلين وعوائلهم إلى جانب الإريتريين الذين يعيشون في المناطق المحررة أو شبه المحررة. اثنين، إريتريين المهجر، يتكون هذا المجتمع أيضا من الإريتريين الذين هاجروا إلى الدول الثنائية ودول الخليج وإثيوبيا والسودان بشكل رئيسي برضو، يعني هذه هي الاتجاهات. المجموعة الثالثة هي الإريتريين الذين بقوا في إريتريا تحت الاحتلال، فستكون هناك عملية تكييف متفاوض عليها تسمح باستيعاب كل هذه المجموعات وكل هذه الآراء المتباينة بين العائدين والمجتمعات التي يعاد إليها الذي سيستوطن في داخل هذه المجتمعات. فعليه هنا أن نسخر كل العلاقات أو يعني تسخير كل العلاقات هو أمر أساسي يتطلب جميع الجهود أن توجه إلى تحقيق أهداف ثلاثة، وهي أهداف إنسانية نبيلة التي هي الأمل والشفاء والمصالحة، وذلك لخلق مجتمع متماسك. ፅቡቅ። ስለዚ ሕጂ እንታይ ኢና ክንርኢ? ሕጂ ናብ ናይ ኤርትራ ኢና ዝያዳ ሕጂ ታሽምታት ክንገብር። እዚ ሕጂ ስጋዕ ሕጂ ክንብሎ ዝፀናሕና ሓፈሻዊ ኢንዲኬተርስ መመላኻኸቲ እንታይ ክግበር ይኽእል ኣብ ናይ ኤርትራ መፂና ክንሪኦ ከለና ምስ ናይ ተጋደልትና ኣዛሚድና ክንሪኦ ከለና እንታይ እዩ ትራንስፓየር ገይሩ፣ እንታይ እዩ ሓሊፉ ክንፈልጦ ክንክእል ኣለና። ምክንያቱ እዚ እንተፈሊጥና ጥራሕ ኢና ከዓ ብብቕዓት ብጥልቀት ብፍልጠት እንታይ ሽም ክንገብሮ ንኽእል ነዚ ሕጂ ዝገጥመፀና ኣዝዩ ከቢድ ዝኾነ ናይ ምፍናውን ናይ ምጥያስን ስራሕ ማለት እዩ። ስለዚ መጀመርያ ተጋደልቲ ኣብቲ ናይ ብረታዊ ቃልሲ ድሕሪ ምስታቶም ሓደ ሓድሽ መንነት ፈጢሮም ማለት እዩ። ስለዚ እዚኣቶም እዚ መንነት እዚ ዝተፈጥረ ናብቲ ማሕበራዊ ስትራክቸር ወይ ቅርፂ ምስ መፀ ብኸመይ እዩ? ምክንያቱ ሕጂ ኣብ ህይወት ናይ ተጋደልቲ ዝነበረ ከም ዝበልክዎ ኣብ ክውንነት ኣብ ሓቂ ኣይኮነን፣ ኣብ ኢሉዥን ኢና ፈጢርና። ሕብረተሰብና ረሲዕና ሲ ኣብ ገዳማት ሳሕል በይንና ኢና ኣብ ትሕቲ ዓዳይ ኮይንና ነዛ ዓለም ንፍንጣሓ፣ ተደሊና ንዝርግሓ፣ ተደሊና ንፅብባ፣ ተደሊና ነግፍሓ። ኣብ ክውንነት ምስ መፃእና ግና እቲ ክውንነት ምስቲ ዘሎ ክራፀም ጀሚሩ ማለት እዩ። ስለዚ መጀመርያ እዞም ተጋደልቲ ብሓንሳብ ኮይኖም እናተገማመሉ እናተሓሽሙ ዝሰርሑ ዝነበሩ እቶም ገለ ክፋላት ኣብ መንግስቲ ኮይኖም ህይወቶም ክውስነሎም ጀሚሮም ማለት እዩ። እታ ምጥያስን ምፍናውን እኮ ሓደ ሰብ ልዕለኻ ኮይኑ ብዛዕባ ህይወትካ መን ይተርፍ፣ መን ይኸይድ፣ እንታይ ትኸውን እዩ ክውስን ጀሚሩ። ኣብ ናይ ቅድም ግን ከመይ ጌርካ ኢኻ ክትሰርሕ፣ እንታይ እዩ ክግበር፣ ኦፍኮርስ ኣብቲ ውግእ ክኸውን ከሎ ኣዘዝታት ኣለዉ ዝውስንዎ። ግን ኣብቲ ማሕበራዊ ህይወት ናይ ኩልኻ እንታይ ሽምታት እዩ ነይሩ? ማዕረ ዝኾነ ዘይክውንነታዊ ዝኾነ ነገራት ኢና ፈጢርና መፂና። እዚ ዘይክውንነታዊ እዚ ምስቲ ሕብረተሰብ እሞ ከዓ እቲ ሕብረተሰብና ከዓኒ ኣባታዊ ዝኾነ ሕብረተሰብ ክራፀም ጀሚሩ። ዘይትን ማይን ኮይኑ ፀምበለል ክጅምር ጀሚሩ። ምክንያቱ ብግቡእ ክንነቦ ስለ ዘይከኣልና ማለት እዩ። ስለዚ እዚኣቶም መጀመርያ እዞም ተጋደልቲ ኣብ መጀመርያ እንታይ እዮም ዝረኣዩ ነይሮም? ናይ ለውጢ ሃዋርያ እዮም ዝበሃሉ ነይሮም። ምክንያቱ ተጋደልቲ ንሕብረተሰብ ቀይሮም ሓደ ሰብ ብሰብ ዘይምዝመዘላ ሕብረተሰብ ክንሃንፅ ኢልና ኢና ንሰርሕ ነርና። ነብሰይ ነብሲ ማተይ ከምኡ ድዩ ኮይኑ ኣብ መጨረሻ ኸ? ንከምኡ ዝኸውን ከተሰሪሕሉ ድዩ? እዚ ብዕምቆት ክንሪኦ ክንክእል ኣለና ማለት እዩ። እቲ ትፅቢት ዝነበረ እንታይ ነይሩ? ከም ፋሲሊቴተርስ ኮይኖም ማለት እቲ ዘለዎም ፍቅሪ ሃገር ዝነደዱ ስለ ዝኾኑ ነቲ ዘሎ ኣቀራሪቦም ዘሎ ሽግራት ክፈትሑ እዮም፣ ልዕሊ እቲ ዘሎ ፀገማት እዮም ዝብል እምንቶ ዝነበረ ከመይ ኮይኑ ብግብሪ ክረአይ ማለት እዩ። ድሕሩ ዝመፅእ እንታይ እዩ? እቲ ሎጂካል ዝኾነ ሕቶ ዝመፅእ እንታይ ማለት እዩ? እዚ ናይ ተጋደልቲ ተመክሮ ሲ ናይ ብሓቂ ተገምጊሙ ተራእዩ ንለውጢ ከም ዝኾኑ እሞ እቲ ናይ ሕብረተሰብ ከዓ ካብቲ ሕብረተሰብ ንሳቶም ንሕብረተሰብ እናምሃሩ እቲ ሕብረተሰብ ከዓኒ ንኦም እናምሃረ ድዩ ክኽየድ ተደልዩ ወይስ ገባር ደንባር እናበልካ እዩ ጀሚሩ? ስለዚ እዚ ክንሪኦ ክንክእል ኣለና። ምክንያቱ እንድሕሪ ናይ ብሓቂ ሓደ ጥሙር ሕብረተሰብ ክንገብር እንድሕሪ ኮይና ነቲ ሕብረተሰብና ብግቡእ ኣንቢብናዮ ዲና ንዝብል ሕቶ ካብዚ ገምጋም ናይዚ ናይ ትምህርቲ ብከምኡ ኣየንበብናዮም። ወላ እውን እቲ ተጋዳላይ ንገዛ ርእሱ ዘጋጠመ ፀገማት እውን ክረኣየና ክኽእል ኣለዎ። ስለዚ እንታይ ኮይኑ እዞም ናይ ለውጢ ሃዋርያት ዝበሃሉ ዝነበሩ ሲ ኮነ ኢልካ ነቲ ናሃቶም ዓቕሚ ተሰሪሕሉ ድዩ ወይስ ከም ዝዳኸም እዩ ተገይሩ? ተመክሮ ገምጋም ክንገብር እንከለና ናይ ተጋደልቲ እንታይ ይመፅኡ? ከመይ ጌርካ እዚ ጥሙር ሓይሊ ትሬት ስለ ዝተወስደ፣ ፍርሒ ስለ ዝተወስደ፣ ከም ፍርሒ ከዓ ስለ ዝተወስደ ነቲ ናቱ እኩብ ዝነበረ ክትሰናጥቆ ኣለካ። ምክንያቱ እቲ ናይ ተጋዳላይ ዘምፅኦ ባህሊ ልክዕ ከምዚ እምኒ ሩባ ልምፅምፅ ዝብል ሓደ እዩ ነይሩ። ምክንያቱ ኣይትፈልዮን ኢኻ ነርካ። ምክንያቱ ወላ ሓንቲ የብልካን። እተን ዘለዋኻ ምናልባሽ ኣብ ዓመት ክልተ ሳንዳል፣ ክልተ ስረ፣ ክልተ ካሚቻ፣ ካብኡ ንላዕሊ ግን ንብረት ዝበሃል የብልካን። ኩሉ ህይወትካ፣ ኩሉ ሓላፍነትካ ነቲ ሰውራ ኢኻ ሒዝካዮ መፂካ። ምስ ተመለስካ ግና ምስቲ ባይታ ዝፀንሐ ክጋራጮ ጀሚሩ። ምክንያቱ እቲ ወዲ ሃብታም ወዲ ሃብታም እዩ፣ እቲ ወዲ ድኻ ከዓ ወዲ ድኻ እዩ። ስለዚ እዚ ብከምዚ ተቐሪቡ ስለ ዘይመፀ ከዓኒ ዘይምርዳእ ተፈጢሩ ማለት እዩ። ብፍላይ ድማ እቶም ኣብ ቤት ትምህርቲ ሰውራ ዝነበሩ፣ ኣብ ቤት ትምህርቲ ሰውራ ዝዓብዩ ዝነበሩ ካብቲ ከምዚ ናይ መመርመሪ ላቦራቶሪ ጌርካ ፍሉይ ዝኾነ ታሽምታ ትቕረብ ስለ ዝነበረ እቲ ዝወሃቦም ዝነበረ መዓልታዊ መግቢ ከዓ ፅባሕ ንግሆ ተካእትና ኢኹም፣ ፅባሕ ንግሆ ንኤርትራ ኢኹም ክበሃል ፀኒሑ። ምልስ ምስ በሉ እቲ ሕብረተሰብ እቲ ሕብረተሰብ እዩ፣ ንስኻ ከዓ ኣብ ዘዝማእመእካ ምኻድ ጀሚሩ። ኣብ መንጎ ደቂ ኣንስትዮን ኣብ መንጎ ደቂ ተባዕትዮን ዝነበረ ማዕርነት ንገዛ ርእሱ ምስ ኣተኻ እተን ደቂ ኣንስትዮ ናብታ ውሻጠን ክምለሳ ከም ዘለወን እዩ ተደፊኡ ማለት እዩ። ስለዚ እዚ ኩሉ ነገራት እዚ ሕጂ ነቲ ዝነበረ ድልየት ምስቲ ባይታ ዝፀንሐ ምስቲ ኣመለኻኽታ ናይቲ ስርዓት ክሰማማዕ ኣይከኣለን። ንድሕሪት ምልስ ከብለኩም ምጥያስ ክንገብር እንከለና መጀመርያ ቅድሚ ምጥያስ ነጊረኩም ነይረ፣ ሓደ ዓመት ሙሉእ መፅናዕቲ ተገይሩ። እቲ ሓደ ዓመት ሙሉእ መፅናዕቲ ክግበር እንከሎ ዝነበረ ገምጋም እቶም ብዕድመ ዝደፍኡ ብዙሕ መውጋእቲ ዘለዎም ብክብሪ ሒዝካ ገለገለ እንታይ ሽምታት እናገበርካ ከዓኒ ከመይ ገይሮም ህይወቶም ይመርሑ። እቲ ሰራዊት ክኸውን ዝኽእል ግና እዚ ናይ 90 ተጋዳላይ እዩ። ምክንያቱ ንሱ ዝያዳ ሕጂ ናብቲ ዘመናዊ ወተሃደር ክቕየር ዝቐረበ እዩ ዝብል እዩ ገምጋም ነይሩ። ከምቲ ትዝክርዎ ብ1993 ተጋደልቲ ኣድማ ምስ ገበሩ ብተብተብ ናይ 90 ተጋደልቲ ኣፋንዎም ተባሂሉ። ናይ 90 ተጋደልቲ ምፍናው ጥራሕ ዘይኮነ እውን ነቶም ናይ 90 ተኪኡ ኣብ 94 ሃገራዊ ናሽናል ሰርቪስ እያ ምስ ስለምንታይ ዝብል ሕቶ ክንሪኦን ክነፅንዖን ክንክእል ኣለና። መጀመርያ ክብገስ ከሎ እቲ ሃገራዊ ኣገልግሎት እንታይ እዩ ነይሩ? 18 ኣዋርሕ ከገልግል፣ እተን ሽዱሽተ ኣዋርሕ ወተሃደራዊ፣ ምክንያቱ ከባቢና ብምልኡ ናይ ተፃብኦታት ስለ ዘሎ፣ ንሕና እቲ ኩሉ ሰብ ብዛዕባ ናይ ውትድርና ክፈልጥ ኣለዎ። እቲ ሞያ እውን ንገዛእ ርእሱ ስለ ዘይብሉ፣ ቀለም ወዲኡ ናይ ቀለም ትምህርቲ ጥራሕ ተማሂሩ እምበር ናይ ሞያ ስለ ዘይብሉ፣ ግን 12 ኣዋርሕ ኣብተን ዝተፈላለያ ላይን ሚኒስትሪታት ከይዶም ኣብ ሕርሻ ይኹን ኣብ ዝተፈላለዩ ቦታታት ሞያ ከጥርዩ እሞኒ ህይወቶም ክመርሑ፣ ትምህርታት ከዓ ብዝያዳ እንታይ ሽምታት ክግበር፣ ኣብ ኦን ዘ ጆብ ትሬኒንግ እናሃብካ ዝተፈላለየ ሞያ ናይ ትምህርቲ፣ ናይ ካርፔንትሪ በሎ፣ ናይ ፕላምቢንግ በሎ እናገበርካ እዩ እቲ ሓሳባት መፅናዕቲ ተገይሩሉ። እቲ መፅናዕቲ ዝኾነ ግና መጀመርያ እቶም ናይ 90 ይውፁ እዩ ተባሂሉ። ምክንያቱ እሳቶም እዮም ክምእዘዙ ዘይኮኑ ተባሂሉ እዩ እቲ እንታይ ሽምታት ተገይሩ። ብናቱ ብሓንጎሉ ዝቐርፆ ከዓ እቲ ናሽናል ሰርቪስ ገይሩ ማለት እዩ። ኣብቲ ሽዑ ነብሰይ ነብሲ ማተይ ይረኣየና ነይሩ ክንብል ኣይንኽእልን ኢና። ኣብ መስርሕ ግና እናበርሀ መፅዩ። እዚ ሕጂ ንሪኦ ዘለና መበል 35 ዙርያ ኣትዩ ኣሎ። ብገምጋም በዚ ናሽናል ሰርቪስ ዝሓለፈ ክሳብ 600,000 በፂሑ ኣሎ ማለት እዩ። ኣብዚ ናይ ወራር ምስ ኢትዮጵያ ኣብ ዝመፃሉ ዝነበረ ዓቕምና ስጋብ 350,000 መንእሰያት ኣብ ኣፅዋር ኣብ ወታደርና ነይሮም። እዞም ኣብ ውትድርና ዝነበሩ ሲ 3% ናይቲ ሕብረተሰብ ኤርትራ፣ 50% ናይቲ ዓያዪ ሓይሊ እዩ። ምክንያቱ ኤርትራ ዓያዪ ሓይሊ ካብ 750 ክሳብ 800 እዩ ዝመፅእ ነይሩ ሽዑ ዝነበረ። ስለዚ 350,000 ናይ ዓያዪ ሓይሊ ኣብ ሰራዊት እንድሕር መፂኡ እንድሕር ጌርካዮ እታ ዓዲ ክትሓዊ እያ ዝብል እንታይ ሽምታት ኣይነበረን። ካልእ ክንሪኦ እውን ኣሎ። እቲ ዝነበረ ናይ ብሓቂ ድዩ ነቲ ተጋዳላይ ርኢኻ ሓጊዝካ ሮል ሞዴል ክኸውን ተገይሩ ወይስ ናታቶም መደብ ኣብ ምንእኣስ ይኸይዱ? ከም ጋምጋም ዝገበርኩ ክሪኦ እንከለኹ እቲ ሞየኦም ኣይኮነን እንታይ ሽምታት ተገይሩ። ኣብ ክንዲ ናይ ብብቕዓት ዝመፅእ እምነት ትእመን እንድሕር ኮይንካ ኢኻ ኣብቲ ስራሕ እውን ትመፅእ ነርካ። ምክንያቱ እንታይ ነዚ ብጭቡጥ ክዛረበሉ እንድሕር ኮይነ ኣብ 1994 ሓሙሽተ ሰባት መፅናዕቲ ዝገበርዎ ነይሮም። እዚ ሰራዊት እዚ እንድሕር ክጎድል እንድሕር ኮይኑ እሞ ደሞዝ ከዓ ክጅመር እንድሕር ኮይኑ ከመይ ገይሩ ክጅመር ኣለዎ ኣብ ዝብል ሕጂ ክልተ መማህራን ካብ ኣስመራ ዩኒቨርሲቲ፣ ሰለስተ ካብ ኣስመራ ዩኒቨርሲቲ፣ ዶክተር ጃዕፈር፣ ነብሱ ይምሓር፣ ገብረ መድሂን ሃይለ፣ ሳልሳዮም ሕጂ ኣይዝክሮን እየ፣ ሰለስተ ሰባት እዮም ነይሮም። ክልተ ካብ ደገ ዝመፁ ኮንሳልታንት ኮይኖም ብዛዕባ ናይ ኤርትራ ከመይ ጌርካ ሪስትራክቸር ትገብሮ ነቲ ሲቪል ሰርቫንት ዝብል ናይ 1995 ብምሉእ መፅናዕቲ ተገይሩ፣ እቲ ስራሕ ኣብ ናይ ናቱ ብቕዓት ክኸውን ኣለዎ። ተጋዳላይ ብሽም ተጋዳላይ ስለ ዝኾነ ብሓላፍነት ክመፅእ ዘይኮነሲ ብቕዓት ዘለዎ ተጋዳላይ ክመፅእ ኣለዎ ዝብል እዩ መፅናዕቲ ነይሩ። እቲ ዘሎ ተጋዳላይ ነቲ ዘለዎ ሓደ ሓላፍ ሓላፍ ዘላፍ ዘሎ ምሂርካ ከዓኒ ኣብ ነነቱ ቦታ ክስኩዖ ኣለካ ዝብል መፅናዕቲ። ንኣብነት ሓንቲ ኣጋር ሓኪም እንድሕር ነይራ፣ እዛ ኣጋር ሓኪም እዚኣ እንድሕር ናይ ነርስ ክትከውን እንድሕር ኮይና ሕጂ ነዊሕ እዋን ኣብ ናይ 15 ዓመት ሰብ ክተድሕን እያ ፀኒሓ። ከምቲ ኣብ ናይ ሕክምና ሆስፒታል ኮይና ትሰርሖ ተመክሮ ዘይብህልዋ ክኸውን ይኽእል እዩ። እቲ ሰብ ናይ ምድሓን፣ ህይወት ከመይ ጌርካ ናይ ምዕቃብ ግን ብግብሪ ብስራሕ ዝገበሮ ሰብ ስለ ዘሎ ነቲ ናቱ ርኢኻ ተን ዝተረፍኦ ከዓ ምሂርካ ብግቡእ ኣክረዲትድ ክኸውን ኣለዎ ዝብል መፅናዕቲ ነይሩ። እዚ ኩሉ ግና ኣብ ሸልፍ ስጋዕ ሕጂ ከም ዝርድኣኒ ሓመድ ይበልዕ ኣሎ ዝብል ገምጋም እዩ ዘለኒ። ስለዚ እንታይ እዩ መፂኡ? ነቲ ውህሉል ዝኾነ ተመክሮ፣ ውህሉል ዝኾነ ተመክሮ ርኢኻ ሕጂ ትምህርቲ ክንርኢ እንከለና ትምህርቲ ናይ ቀለም ትምህርቲ ጥራሕ ኣይኮነን። ትምህርቲ ማለት እንታይ እዩ? ኣብ ትምህርቲ ኣቲኻ ትመሃሮ ኣሎ። እቲ ትምህርቲ ከዓኒ ባይ ዱዊንግ ዝበሃል ኣሎ። እናረኣኻ እናሰራሕካ ሕጂ ትመሃሮ ኣሎ። ስለዚ እቲ መብዛሕትኡ ተመክሮ ናይቶም ተጋደልቲ ዝነበረ እንታይ እዩ? Learning by doing እዩ ነይሩ። ምክንያቱ ሓደ ኣዛዚ በጠሎኒ ከም ኣብነት እንድሕር ወሲድና ምናልባት ሳልሳይ ክፍሊ ራብዓይ ክፍሊ ክኸውን ይኽእል እዩ። እዚ ሳልሳይ ራብዓይ ክፍሊ ግና ኣብቲ ሰውራ ነዊሕ እዋን ብምፅንሑ ነቶም ዝነበሩ ተጋደልቲ ኣንቂሑ ወዲቡ ክሳብ ዝስውኡ እንድሕሪ ዝገብር ኣልዩ ኮይኑ ካብኡ ንላዕሊ ማኔጅመንት የለን ዝብል እምነት እዩ ዘለኒ። እቲ ዘሎ ሓላፍ ዘላፍ ከዓ መሊእካ ኣብታ ቦትኡ ተእትዎ ብብቕዓት ክሰርሕ ክኽእል ኣለዎ። ኣብ ብቕዓት ክሰርሕ እንድሕር ዘይልዩ ኮይኑ ከዓኒ በታ መፅናዕቲ ዝነበረታ ፋየር ኤንድ ሃየር ክኸውን ኣለዎ ዝብል ዝነበረ እዚ ኩሉ ተጎሲዩ ኮፍ ኢሉ ማለት እዩ። ስለዚ እቲ ኣብ መጨረሻ እንታይ ዝመፅእ እቲ ገምጋም ዝበፅሖ ዘለኹ እንታይ እዩ? ኮነ ኢልካ እዩ ተቐልቢሱ፣ ሪቨርስ እዩ ኮይኑ። ስለዚ እንታይ እዩ ተደልዩ? በቃ እቲ ናቱ ቁጠባዊ ኩነታት ናቱ ክንሪኦ ኢና ድሓረይ ኣብ ሕማቅ ኩነታት። ምክንያቱ ብሓቂ ብዓይኒ ሓቂ እንድሕር ርኢኻ እቲ ዝኸፍአ ኣብ ኤርትራ ዝነብር ዘሎ ተጋዳላይ እዩ። እቶም ክሳዶም ዘግዘፉ ጀነራላት ኣብ መኮንናት ዘለዉ ካልእ ሕቶ እዩ። እቲ ዝበዝሐ ተጋዳላይ ግን ሸውዓተ ሸሞንተ ቆልዑ ሒዙ ኣብ ሓንቲ ስታንሳ እዩ ዝቐመጥ ዘሎ። እቲ ዝኸፍአ መነባብሮ ዘሎ ንሱ እዩ። ስለዚ ከምዚ እንድሕር ኮይኑ ሕጂ እቲ ካልእ ዝመፅእ ነገራት ኩሉ ፖለቲካ በሎ ምቅዋም በሎ ገለ በሎ እዚ ብኩሉ ሕጂ ታሽሙ እዩ ኣፀጋሚ እዩ ማለት እዩ። ቀሊል ኣይኮነን። ምክንያቱ ከንታይ ሞ ክገብሮ እዮም እዞም ቆልዑ እዚኣቶም ቀደም ተዝኾኑ እስኩ ካልእ ምገበርና ነርና እዮም ዝብሉካ ሕጂ ክትሓቶም ከለካ እዚ ከዓ ተሰሪሕሉ እዩ ኮነ ኢሉ ከመይ ገይሩ ከዓ ክንሪኦ ኢና ማለት እዩ። ስለዚ ተማእዛዛይ ፓሲቭ ኮይኑ ተማእዛዛይ ከም ዝኸውን እዩ እዚ ስራሕ እዚ ተሰሪሑ። ስለምንታይ ከመይ ከዓ ከነፅሮ ክፍትን እዩ። طبعا في فترة الكفاح المسلح، الاشتراك في الكفاح المسلح، وطبعا كونوا الناس، كونت هوية أخرى تختلف عن الهوية التي أتى بها من مجتمعه. وهذه الهوية طبعا يعني هي بنيت على وهم غير دراسة، وتم يعني نفخها في المقاتلين. وهذه بدورها طبعا عند العودة أثرت تماما، لأنه يعني أن هذه المقاتلين يعني لو رأينا أنه هل نظر إليهم كقدوة أو كنخبة أو كوادر، هذه مسائل طبعا يعني حصلت مشادات كثيرة بعد العودة، لأنه كله حسب الطريقة التي تم بناؤه وتم بناء الهوية الجديدة، أي هوية الكفاح المسلح، افتكر أنه هو الآمر والنهي والعمل بكل ما يراه هو يعني صحيح. فهذه المسائل كلها أحدثت يعني مشاكل ما بين الناس اللي كانت موجودة في القتال وبين يعني وبين المجتمع اللي كان في الداخل، لأنه هذه لو عدنا تعود إلى الخلفية التي بني فيها بها المقاتل. فهنا طبعا أنا نركز في هذه المسألة. طبعا يعني ما أخفيكم سرا أنه في سنة 90 أنه يعني عندما قررنا أنه يكون عملية التسريح والاندماج يعني من نظرة إيجابية حتى البلد ينتعش، وأنه إريتريا لا تحتاج هذا الكم الكبير من العدد الكبير من المقاتلين. وأيضا قدمت دراسة، يعني وهذه الدراسة يعني أوضحت أنه بالنسبة للمقاتلين المسنين والذي يعني يعانون من إعاقات جسدية، يعني أن يتم رعايتهم. أما بالنسبة للمقاتلين أنه يعني اللي يكون في الجيش هو اليوم يعني يجب أن يكون في مستوى جسدي وذهني لائق. فبالتالي هم أنه اللي مجندي عام 1990 أن يكونوا قوام الجيش، جيش الدفاع الأريتري. هذه كانت الدراسة، ولكن بعده حصلت مسألة حركة الجيش، فقاموا يعني بتسريح كله اللي التحق ب90. وأيضا تم تركيز التخلص من هذا الجيش بصفة كبيرة، والتركيز على التجنيد، التركيز على الخدمة الوطنية. أيضا في الخدمة الوطنية هي أجريت دراسة تماما أن الخدمة الوطنية هو أن تكون يعني لا تتجاوز 18 سنة، وأن يكون المنتسب إلى الخدمة الوطنية أنه يواصل من العلم يعني الفصل الثاني عشر، وأيضا أن يتم أنه تدريبه على رأس العمل، تدريب مهني حتى يعاد إلى المجتمع كشخص منتج. ولكن يعني هذه الأشياء كلها يعني أصبحت يعني ملفات في يعني تأخذ نصيبها من الغبار في رفوف المكاتب المختلفة. أيضا كانت في دراسة يعني قامت بها الجامعة على رأسهم الدكتور جعفر، وكان ذكر برضو اثنين من الدكاترة. وهذه الدراسة طبعا تمت إنه كيف تكون شكل الخدمة، الخدمة الوطنية والخدمة المدنية. فأجريت دراسة يعني مستوفية، لأنه كله يجب أن يعاد إلى الخدمة الوطنية، لأنه الجيش كان قوامه كثير جدا في بعد في الفترة هذيك، كان يوصل إلى 350 ألف، وهذا يعتبر أنه هو 35 ألف أو 30 ألف من الشعب الإريتري، وأيضا هو 50 ألف من القوة المنتجة. فبالتالي من هذا يتضح لك أنه البلد يعني في يعني معطل من الإنتاج تماما ومكبل أياديه تماما. حتى في الدراسة اللي أجريناها بالنسبة للمقاتلين القدامى الذي لم يحصلوا نصيب وافر من التعليم، لكن بحكم التجربة الميدانية كانوا يقودوا يعني عدد كبير وأرواح كبيرة، وكانوا يدخلوا بهم المعارك ويخرجوا بهم من المعارك، فبالتالي كانوا يديرونهم. فهذه الاتجاهات أيضا لا بأس بها أن تقوم بالعمل الذي تقوم به، يعني إذا كان العمل الإداري هو يعني قد لا يختلف كثيرا، بل إنما هم يعني يجدونه تماما. لكن كل هذه الدراسات حتى يعني الطبائع اللي دخلنا بها، سواء كانت يعني طلاب مدرسة الثورة كانوا يعني يهيئوا ضمن وتيرة معينة اللي ممكن قد لا تنسجم مع الواقع الإريتري. أيضا كان بيرى المقاتل أنه هو يعني القدوة والنخبة والكادر في آن واحد، فبالتالي المواطن بالنسبة له هو أنه شخص قد لا يكون عنده عيون من غير عيون هذا. فهذه كل المسائل. أيضا إذا أخذنا مسألة المرأة أيضا، يعني عندما يعني دخلت إلى داخل إريتريا، يعني كثير من المسائل حصلت. وحتى طبعا كانوا لدينا إنه أطباء متحركين أي في الميدان، حتى كانوا يقوموا بعمل جيد وعمل اكتسبوه من خلال التجارب والدراسات اللي أجريت. أيضا يجب هذه العناصر أن تواكب العمل التطبيب والتمريض بصفة علمية ومدروسة، يعني يجب أن يتم إعادة تأهيلهم. كل هذه الدراسات تم الانقلاب عليها وضرب الحائط بها بطريقة مدروسة ومبرمجة. እዚ ሕጂ ንሪኦ ከዓኒ እንታይ እዩ ነቲ ናይ ምፍናውን ምጥያስን ፖሊሲ ዘማእዘንዎ ኣብ ንሪኤሉ እዋን፣ ኣብቲ ወረቃቅቲ ናይቲ ትካል እንታይ ይብል? ዘለና ፀጋታት ብምሉኡ ኣብ ህንፀትን ኣብ ሕውየትን ክቐንዕ ኣለዎ ይብል። መጀመርያ ዋላ እኳ ናይ ሕቶ ናይ ሴኪሪቲ፣ ናይ ድሕነት ኣብ ግምት ዝኣቱ እንተኾነ፣ ኩሉ ግዜ ሕጥያጥ ወይ ከዓ ትሕጃ መደባት እንድሕር ጌርካ ነቲ ኣርሚ፣ ነቲ ወተሃደር ብከምኡ ክተሓዝ ይኽእል እዩ። እቲ ክግበር ዘለዎ ከመይ ጌርካ ኢኻ ዴሞክራሲያዊ ዝኾነ ናይ ሲቪል ትካላት ትሃንፅን ትዕኩኽን፣ ንሱ ከዓኒ ቀዳምነት ካብ ኣብ ውትድርና ኣብኡ ክስራሕ ኣለዎ። ከምዚ ክበሃል ከሎ ሕጂ እንታይ እዩ ዝብል? ሓደ ንእሽተይ ዓቕሚ ናይ ሰራዊት ህልወካ፣ እቲ ዘለካ ሪሶርስ ከዓኒ ናብ ናይ ህንፀት ዓዲ ክተውዕሎ እሞ በዚ መሰረት ከዓኒ እቲ ትሰርሓሉ እውን ሃናፂ ዝኾነ ፖሊሲ፣ ከምኡውን ኣብ ዲፕሎማሲ ምስ ጎረባብትኻ እንድሕር ጌርካ ክንድዚ ዝኣክል ዓቕሚ፣ ምክንያቱ ከምቲ ትዝክርዎ ድሕሪ ናፅነት 100,000 ሰራዊት ነይርዎ ህዝባዊ ግንባር ማለት እዩ። እዚ 100,000 እዚ ሲ ነቲ ከባቢኡ ዘሎ ጌጋ ምልክት እዩ ዝብል። ስለዚ ክንድዚ ዝኣክል ሰራዊት እንድሕር ድዩ ኮይኑ እቲ ጎረቤትካ ከዓ ክንድኡ ስለዚ ተፋጠጥ እዩ ዝኸውን ማለት እዩ። ስለዚ ከም ሓደ ናይ ፅቡቅ እንታይ ሽምታት ነቲ ሰራዊት ኣጉዲልካ ዝያዳ ኣብ ናይ ሃናፂ ዝኾነ ፖሊስን ዲፕሎማስን ክትሰርሕ ከምኡ ድዩ ተገይሩ? ብግስ ከይበልና ከም ተናኻሲት ከልቢ ምስ ኩሉ ኢና ተባኢስና። ካብ የመን ጀሚርካ ዲፕሎማቲካዊ ርክብና ምስ ሱዳን ተቆሪፁ፣ ካብኡ ምስ ጅቡቲ፣ ካብኡ ምስ ኢትዮጵያ፣ ካብ ውግእ ናብ ውግእ፣ ኣብ ዓድኻ ጥራሕ ከይኣክል እውን ስግር ዶብ ኬድካ ዓበይቲ ቃላያት ከዓ ምስ ንኻቢላ ክትሕግዝ ኬድካ ዝተኸፍለ፣ እዚ ነቲ ፖሊሲ ኣብ ባይታ ዝነበረ ዘንፀባርቆ ኣይኮነን። ብሓደ ወገን ፅቡቅ ትዛረብ፣ በቲ ሓደ ወገን ከዓ ደርገፍ ምባል እዩ ነይሩ እቲ ኣሰራርሓ። እዚ ሕጂ ሓደ ኣወንታዊ ዝኾነ ፅልዋ ኣብ ነዊሕ ከምፅእ ኣይከኣለን ማለት እዩ። ካልእ እውን እቲ ዘርእየና እዚ እንታይ እዩ? ኣብቲ ኣዝዩ ከቢድ ዝኾነ፣ ምክንያቱ ምጥያስን ምፍናውን ኣዝዩ ከቢድ እዩ፣ ብዙሕ ገንዘብ እውን እዩ ዘድልዮ። ግን ምስ ህዝብኻ ኮይንካ ብዙሕ ነገር ክስራሕ ይኽእል እዩ። ምክንያቱ እቲ መንግስቲ ይኮነን ተሰኪምዎ ነቲ ፀገም ናይ ህዝቢ። መንግስቲ ሓደ ሓደ ፖሊሲታት ጥራሕ ሓንፂፁ፣ ነቶም ደቆም፣ ኣዋልዶም፣ ኣወዳቶም ዝሕግዙ ዝነበሩ ስድራ ቤታት፣ ኣሕዋት፣ መሓዙት እዮም ዝሕግዝዎም ነይሮም። ስለዚ እዚታት እውን እቲ ብደገ ዝነበረ ናይ ሞራል ሓላፍነት ስለ ዝስምዖ ዝነበረ ነቶም ተጋደልቲ ንምሕጋዝ ዝያዳ መንገዲ ይኸይድ ነይሩ ማለት እዩ። ካብቲ ዘለዎም ንሕና ሕጂ እዚአን ገንዘብ ኣየድልየናን እየን፣ ሰሪሕካ ንዓይ ግን ብዘይወለድ ድሕሪ 5 ዓመት ክትመልሰለይ ኢኻ እናተባህለ ብዙሕ ነገር እዩ ተገይሩ። ኣነ ሕጂ ብዙሕ ነገር እዝክር። ሓንቲ ብፀይትና ነይራ፣ ሕጂ ንኣብነት ኣብ ከባቢ ኤክስፖ ኣሕዋታ ሸሞንቲኦም ኣኪቦም ሃንደበት እንታይ ሽም ገይሮማ፣ ናታቶም ናይ ቀደም ናይ ስታላ ዝነበሮም ኣብ ጥቓ ኤክስፖ፣ ንዒ ንስኺ ነዚ ስታላ ኣዕርዮ እሞኒ ንሕና ካዘን ገንዘብ እዚኣ እንታይ ሽምታት ኣለና፣ ፅባሕ ንግሆ ከዓ ንሕና ከማኸን ጥያስ ዓድና ክንምለስ ከለና ስለ ዘድልየና ግን ስርሕሉ። ከምዚ ዓይነት ኣዝዩ ብዙሕ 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 ኣብነታት እዩ ነይሩ። እቲ ጉድዊል ናይቲ ህዝቢ ተጠቒምናሉ ዲና፣ ብግቡእ ሰሪሕናሉ ዲና፣ ኣብቲ ዝድለ ዶ እንታይ ሽሙ ጌርና ኢና ክትብል ከለካ እሱ ኣፀጋሚ ምዃኑ እዩ እቲ ዘርኢ። እቲ ገምጋም ሕጂ ኣብቲ ሽዑ ዝነበረን ሕጂ ድሕሪ ንዛረበሉ ዘለና ሲ 94፣ 95፣ 96፣ 97 ዘሎ ኢና ንዛረብ ዘለና። ሕጂ ከዓ ኣብ 2020 ኢና ዘለና። ክትጋገይ ትኽእል ኢኻ ገምጋምካ፣ ምክንያቱ ነቢርካሉ ኢኻ ስለ ዝነበርካሉ። ሕጂ እቲ ናይ ኣተኩሮ ናይቲ ምጥያስ ዝነበረ እንታይ እዩ ነይሩ? ኣተኩሮ ናይ ምጥያስ ዝያዳ ኣብ ናይ ቁጠባዊ ሓገዝ ማለት እዩ። ኣብ ቁጠባዊ ሓገዝ እውን ተመሊስና ሕጂ ሓደ ብሓደ ክንሪኦ ከለና እቲ ዝሕሰብን እቲ ዝግበርን በበይኑ እዩ። ኣቦይን ኣደይን በበይኖም ጸሎቶም ይበሃል። ምክንያቱ እቲ ህዝቢ ዝሓስቦን እቲ መንግስቲ ዝሓስቦን ዝነበረ፣ ብፍላይ ድማ ናይ ኢሳያስ ኣመለኻኽታ ይፈላለዩ። ኣብነት ክበኩም፣ ኣብ ዝተፈላለየ ቦታታት ተጋደልቲ ክጣየሱ ጀሚሮም። ንኣብነት ኣብ ዓለ ግድር 3,000 ተጋደልቲ ከይዶም። ምክንያቱ ናብ ኣብቲ ድሑር ማሕረስ ተመሊሶም ክነብሩ ዘይኮነሲ ኣብቲ ምዕቡል ናይ ሕርሻ ኣትዮም። ምክንያቱ ኤርትራ ሓደ ናይ ገጠር እንታይ ሽሙ እዩ ዘለዋ። ስለዚ ሕርሻ እቲ ዝዓበየ ክፋል ናይቶም ተጋደልቲ ክወስድ ዝኽእል እዩ ተባሂሉ እዩ ተታሽሙታት ተገይሩ ማለት እዩ። እዚ ክፋል እዚ ሕጂ እንታይ እዩ ተገይሩ ማለት እዩ? እቲ ናይ ቁጠባ ዝበሃል ሲ ኮነ ኢሉ እዩ ከም ዘይሰርሕ ገይርዎ። ንኣብነት ኣብ ሕርሻ እቲ ፖሊሲ ዝነበረ ካብ 3 ዓመት ክሳብ 5 ዓመት ነቲ ተጋዳላይ ኦኬ፣ خلاص፣ መገዲ ሞ ጉደ ፋርተ። ቻው ቻው። ጸወባ በጃኻ። ስለዚ ካብ 3 ዓመት ክሳብ 5 ዓመት ኣብ ሕርሻ የድሊ ዝብል ነይሩ። እቲ ዝነበረ ናይ ቀዳማይ ዓመት እውን ብጣዕሚ ጽቡቕ እዩ ነይሩ። ኣብ ናይ ዓዲ ግድር እንታይ ተዋሂቡ? 2 ሄክታር ናይ ጡጥ፣ 1 ሄክታር ከዓ ናይ መሸላ። እቲ ናይ መሸላ ነቲ መነባብሮ ዝዓፅሎም ማለት እዩ። እቲ ጡጥ ከዓ ሃርድ ካረንሲ ከምፅእ እዩ ማለት እዩ። ስለዚ እቲ ሓሳባት እንታይ ነይሩ? ናይዞም 3000 ተጋደልቲ 700 ከዓ ካብ ሱዳን ዝተመለሱ ምስኦም ኣቲናዮም ማለት እዩ። ምክንያቱ ህይወት ክሰርሕ እንድሕር ኮይኑ እቲ ተጋደላይን እቲ ካብ ደገ ዝመፀን ብሓንሳብ ክሕገዝ ክኽእል ኣለዎ ዝበሃል ነይሩ። ከምኡውን ኣብ ዝተፈላለዩ ቦታታት ናይ ሕርሻ ተገይሩ ማለት እዩ። ኣብ በዓል ሳቡናይት ዝበሃል፣ ኣብ ፎርቶ ዝበሃል፣ ኣብ ካሪሜሎ፣ ኣብ ጋሕተላይ፣ ኣብ ከባቢ ናይ ማይሂመት፣ እዘን ኩለን እንድሕር ርኢኻየን ኣብ መስርሕ ፅቡቕ ተበጊሰን፣ ግን ብሰንኪ ናይቲ ስርዓት ኣሰራርሓ ብሙሉአን ከም ዘይዕወታ ተገይረን። ንኣብነት ናይ ዓሊ ግድር ከም ዝበልኩኹም ናይ 1 ዓመት ናይ ሕርሻ ተጋዳላይ እዩ ነይሩ እምበሪ ኣብ ናይ ዘመናዊ ሕርሻ ዝፈልጦ ነገር የብሉን። ስለዚ ኣብ ዘመናዊ ሕርሻ ክሕገዝ ኣለዎ ተባሂሉ እዩ ምስ ሕርሻ መፅናዕቲ ዝተገብረ ማለት እዩ። ስለዚ ካብ 3 ስጋዕ 5 ዓመት ክሕገዝ ኣለዎ። ካብኡ ንድሓር ከፋል ግብሪ ኸውን፣ ግብሪ ከም ሰብ ይኸፍል ማለት እዩ። ካብቲ ዘእተዎ መጀመርያ ብሰለስተ ጅምር ብየማናይን ብፀጋማይን ከስፋሕፍሓሉ ዝኽእል ቦታታት ህልዎ፣ እናዓበየ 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 ክኸይድ ይኽእል። እቲ ናይ ልቃሕ መስርሕ እውን ተገይሩሉ። እንታይ ማለት እዩ? እተን ገንዘብ ናይ ልቃሕ ዘድልዮ ኣብታ ምእካብ ናይ ጡጥ እየን ሰራሕተኛታት መፂኦም ዓሊ ግድር ዝሰርሑ ኩላትኩም ትፈልጡ እዮም። ኣብቲ ሓፂር ግዜ ናይ ፒክ ሲዘን ጥራሕ እተን ገንዘብ ዘድልያኻ። እተን ልቃሕ ምስ ካብካየን ከዓኒ እተን ጡጥ ክሽየጣ እንከለዋ እንታይ ሽሙ ትገብሮ? ሕጂ እተን ጡጥ እንታይ እዩ ነይሩ? ንሕና እቲ ዝነበረ መፅናዕቲ እንታይ ነይሩ? በታ ዘላታ ናይ ዓለም ዕዳጋ እተን ጡጥ ክሽየጣ ተባሂሉ። ስለዚ ዕዳጋ ተረኺብሉ ንካልእ ዓዲ ክሽየጥ እናተባሃለ ከሎ ኖ ኖ ባዕላህና ኢና ንገዝኦ ኢሎም። እቲ መንግስቲ ክገዝኦ እንከሎ ግና በቲ ዋግኡ ይኮነን ገዚኡ። መዓት ፀገም መፂኡ፣ መዓት ሽግር ኮይኑ፣ ግን መንግስቲ መንግስቲ እዩ። እቲ ዝነበረ ናሃቶም ዝሰርሕዎ ናይቶም ተጋደልቲ በቲ ንሱ ዝበሎ እተን ገንዘብ ተኸፊሎም ማለት እዩ። ሕጂ እንታይ እዩ ዘርእየና? እቶም ተጋደልቲ ንገዛእ ርእሶም ሲ ቁጠባ እንድሕሪ ሓይልካ ፖለቲካ ትሕይል ኢኻ። እንድሕሪ ቁጠባ እንድሕሪ ዘይሓይልካ ፖለቲካ ክትሕይል ኢኻ፣ ሕልሚ ጥራሕ እዩ። ሓደ እዛ ናይ ዓሊ ግድር ከም ኣብነት ከምፃልኩም። ካልኣይቲ ናይ ጋሕተላይ ክነምፅእ ንኽእል ኢና። ሞደርን ዝኾነ ናይ ዘመናዊ ዝኾነ ናይ ሕርሻ ኣብ ጋሕተላይ ተገይሩ ማለት እዩ። እቲ ዕላማ እንታይ እዩ ነይሩ? ደቂ እቲ ከባቢ 25 ሰባት፣ 25 ከዓ ተጋደልቲ፣ 50 ክጅመር እሞ ነቲ ዘለና ፀገም ናይ ነዊሕ እዋን ክፈትሕ እዩ ዝበሃል ነይሩ። እንታይ እቲ ናይ ነዊሕ ነገር ፀገምና? እቶም ኣብ ሱዳን ዝነበሩ ስደተኛታት ብፍላይ ድማ ናይ ሳሆ ኮሚኒቲ ክመፁ እንከለዉ እቲ ዝነበረ ትፅቢት እንታይ ነይሩ? ናብ ቦታኦም ክኸዱ። ምክንያቱ ቀደም ሰበኽ ሳግም እዮም ነይሮም፣ ሕጂ ከዓ እንድሕሪ ኣጣል ካልእ ከብቲ ካልእ ካልእ ሂብካዮም ዓዶም ክኸዱ ይኽእሉ እዮም ዝብል ነይሩ። እቲ ዝተገብረ ጌጋ ማለት እዩ እንታይ እዩ? እቲ ናይቶም ኣብ ደገ ከይዶም ኣተሓሳስበኦም ዝለወጡ እሞ ናብ ናይ ከተማ ባህርያት ዘምፅኡ ተቐማጦ ሕብረተሰብ ናይ ሳሆ ኮሚኒቲ ንጎቦ ኣይከዱን። ኣበይ ኮፍ ኢሎም? ንዓይተን ትበሃል ንማይ ሓባር ትኸይድ ቦታ ኣብኣ ኮፍ ኢሎም። እቶም ዝበዝሑ ቁፅሮም ከዓ ኣብ ጋሕተላይ ከይዶም ማለት እዩ። ስለዚ ኣብ ጋሕተላይ ሕጂ እቲ መሬት ኣብ ከባቢኦም ዘሎ ናይቶም ናይ ዓዲ ሹማን ናይቲ ከባቢን ዘሎ እዩ። ሓሪሶም ክነብሩ ኣይክእሉን እዮም፣ መሬት ናቶም ኣይኮነን። ስለዚ እሳቶም ተፀበይቲ ነይሮም ኣብ ሱዳን፣ ሕጂ ካብ ኤርትራ ምስ መፁ ብረድኤት እዮም ዝነብሩ ነይሮም። ሕጂ ነዚ መፅናዕቲ ተገይሩሉ እዚ ናይ ሕርሻ ናይ ጋሕተላይ መጀመርያ ብ6 ሄክታር ክጅመር፣ ብድሕሪኡ ናብ 12 ክኸውን፣ ካብኡ ናብ 100 ሄክታር፣ ካብኡ ከዓ ናብ 1000 ሄክታር ስጋብ ታሕቲ ንታሕቲ ክወርድ፣ ንሰሓጢት ገፁ ክወርድ እዩ መፅናዕቲ ተገይሩሉ ነይሩ። ኣብ መጀመርያ ዘእተውዎ ኣብ ዝኾነ ይኹን ሕብረተሰብ ኤርትራ ሰሪሑ ኣብ ዓመት ካብ 24 ክሳብ 38 ሽሕ ዘዋህልል ኤርትራዊ የለን። ኣብታ ቀዳመይቲ ዓመት እዚኣ ምስ እተው እኹል እዩ ተባሂሉ። እታ ስራሕ ኣይቀፀለትን። እቲ ዝነበረ እንታይ እዩ ነይሩ? ሓደ ናይ ሕርሻ ኮይኑ እንደገና እውን ናይቲ ዝበላሸው ናይ እንታይ ኢኻ ትብሎ እዚ ፍሩታታት ስለ ዝኾነ ዝበላሸው ስለ ዝኾነ ፐሪሸብል ስለ ዝኾነ ንኡ ዝምገባ ኣባጊዕን ኣጣልን እንድሕር ምፂካ ከዓኒ ዝያዳ እንታይ ኩነታት ክኸውን እዩ ተባሂሉ ብመፅናዕቲ ናይ ሓይሊ ባሕሪ ካብ ሶማልያ ኣባጊዕ ኣምፅኦም ማለት እዩ። እዘን ኣባጊዕ እዚኣተን ሕጂ ብጣዕሚ እንታይ ሽምታት እየን ተደለይቲ እየን፣ ብፍላይ ድማ ናብ በዓል ሳውዲ። ስለዚ ካብኡ 8 ሰዓት እዩ ብባፅዕ ንደገ ኤክስፖርት ክትገብሮ። እዚ ኩሉ ዕላማታት ተገይሩ ግን ክብግስ ከይበለት ጠጠው ኣቢልዎ ማለት እዩ። እታ ጠጠው ዘበለታ እንታይ እያ? ሕጋዊ ሰብነት ክገብሩ ነይርዎም። እቶም ሸሞንተ እዚኦም 25 ተጋደልቲ፣ 25 ከኣቶም ስደተኛታት ሲ ሕጋዊ ሰብነት ገይሮም መፀውዒ ክገብርዎ ነይርዎም። መፀውዒ ስለ ዘይነበሮም በታ ፕሮጀክት ዝነበረት እንታይ ትመፅእ? ሞሻብ ናሃል USAID ሳፖርት ፕሮጀክት ትብል እያ ሽማ ነይራ። እታ ታቤላ ተፃሒፋ ነበረት። ክሓልፍ ከሎ ንባፅዕ ስርኢ ርእይዋ መን እዩ እዚ ገይርዎ ኢሎም ሰንበባ ሕጂ ዕፀዋ ኢልዋ። ተዓፅያ ማለት እዩ። ኣብ 96 95 ተጀሚራ ተዓፅያ። ካልእ ናይ ተጋደልቲ ናይ ምጥያስ ኣብ ናይ ሽሪምፕ ተገይሩ፣ ኣብ ናይ ባፅዕ ማለት እዩ። ኣብ ናይ ባፅዕ ከዓ 180 ጎዳጉዲ ተጀሚሩ። ኣብኡ ከዓ ምስ ሽዑ ናይ ሃብቲ ባሕሪ ሓላፊ ዝነበረ ምስ ጴጥሮስ ሰሎሞን ምርድዳእ ኣብ ዝተገብረሉ ጎዳጉዲ ክውሰኹ እሞ እቲ ዝግበር ዘሎ ጥራሕ ኣብ ሓማሴን ሆቴል ጥራሕ ዘይኮነ እተን 180 ክሳብ ወቂሮ ክኾኑ እሞ እዞም ተቃደልቲ ከዓ እንታይ ሽሙ ክኸውን? እቲ ዕላማ እንታይ? ዝበዝሕ ህዝብና ኣብ ተጨናኒቁ ኣብ ዝተፈላለየ ቦታ ዘሎ ሰፊሕ ቦታ ስለ ዘሎ ኣብቲ ሰፊሕ ቦታ ከዓ ንኣብነት ናይ ባፅዕ እንድሕሪ ርኢናዮ እቲ ማይ ብግራቪቲ እዩ ዝኸይድ። ስለዚ ጀነሬተር ኣየድልየካ፣ ዋተር ፓምፕ ኣየድልየካ፣ ዝኾነ ነገር ኣየድልየካ። ስለዚ ኣብተን ኣርባዕተ እንታይ ሽሙ ዓለም ዝነበራ ናይ ኤርትራ እታ ዝበለፀት እያ ነይራ። እቲ ውፅኢት ናቱ ከዓ ስጋዕ ለንደን ከይዱ ይሽየጥ ነይሩ። ነዚኣ ከዓ ከምታ ትፈልጥዋ ዓፂዋ። እንታይ እዚ ኩሉ እንድሕር ደሚርና ገምጋም ክንገብር እንድሕር ኮይንና እንታይ እዩ ዝመፅእ? እቲ ተጋዳላይ ነፍሱ ክኽእል ኣይኮነን። እንታይ ደኣ ተፀባይ ክኸውን። ካልእ ኣብነት ክጠቕሰልኩም፣ እቲ ተጋዳላይ ብፍላይ ድማ ነቲ ተጠያሳይ ሲ ማኪና ማለት ሕጂ ንስኻ ሲ መኪና እንታይ ሽሙ ሕርሻ እንድሕር ድልካ ወይ ደርሆ እንተለናኻ ወይ ከብቲ እንተለናኻ ፀባ ከተመላልስ ከለን ተድልየካ እያ። ግን ሽዑ ናብታ እዋን እቲኣ ኣይኮነትን ተድልየካ። ምናልባት ድሕሪ ክልተ ሰለስተ ዓመት ገንዘብ ምስ ረኸብካ ካልእ ነገር ምስ ገበርካ ናብኡ ክትመጣጠር ትኽእል ኢኻ። ሕጂ እተን መካይን ነቶም ዘይተጣየሱ ተጋደልቲ ጥራሕ እየን ተፈቒደን። ነቲ ዝተጣየሳይ ተጋዳላይ ኣይምልከተኩምን እዩ ተባሂሎም። ብልዓክስ ንሳቶም እዮም ክሕገዙ ዝግብኦም ነይሩ። ሕጂ እንታይ እቲ ኢቫሉዌት ክገብር እንከለኹ ዝሪኦ ዘለኹ እዚ ሲ ብኣጋጣሚ ዘይኮነስ ኮነ ኢሉ ዝተሰርሓሉ ነቲ ተጋዳላይ ተፀባይ ክኸውን ዝገበሮ ኣሰራርሓ ናይ ቁጠባ እዩ። እዚ ክንፈልጦ ክንክእል ኣለና። እዚ ኩሉ ሕጂ ስቕ ኢሉ ብተሃብር ዝመፀ ኣይኮነን። ብድሕሪኡ ከዓ እቲ ውግእ ምስ መፀ እዞም ኩሎም ፈቐድኡ ዝነበሩ ኣብ ሓዊ ኣትዮም፣ መብዛሕትኦም ከዓ ኣብቲ ዝግበር ዝነበረ ናይ 98፣ 97፣ 98፣ 2000 መብዛሕትኦም እቶም ኣብ ሕርሻታት ዝነበሩ ዓዲ ግድር በሎም፣ ኣብ ፎርቶ በሎም፣ ሳቡናይት በሎም፣ ካሬመለ በሎም፣ ኣብ ዝተፈላለዩ ቦታታት ዝነበሩ ኩሎም ኣብቲ ዓውዲ ውግእ ከፊልናዮም ማለት እዩ። እዚ እዩ ዝመስል። ስለዚ እቲ ፖሊሲ ዝተዘርበን እቲ ብግብሪ ዝተሰርሓሉን ተጋራጫዊ ምዃኑ እዩ እዚ ዝሓለፈ ተመክሮና ዘርእየና ማለት እዩ። طبعا يجب أن نتحدث أيضا إيه هي الأهداف من عملية التسريح والسياسات. طبعا أولا يعني يجب أن توجه الثروات الإريترية إلى إعادة البناء، هذا كان المفهوم. الشيء الثاني أنه التسريح كان هدفه أنه إريتريا يعني لا تتطلع، يعني ليس لديها ذلك المخاوف الأمنية، فبالتالي يكفيها أن يكون عندها يعني جيش قوامه، يعني جيش رشيق وقوامه بسيط وخطط طوارئ. هذا هو اللي كان، وما تبقى أن يكون تنشئة المؤسسات الديمقراطية المدنية، ويجب هذه المؤسسات أن تعطى الأولوية لتعزيز سواء كانت القدرات الإنتاجية لإريتريا أو القدرات الدفاعية. فتحتاج إريتريا هو فقط جيش صغير فعال، يتوافق مع الثروات الاقتصادية والمخاوف الأمنية الإريترية. مثل ما ذكرنا، إريتريا ليس لديها مخاوف أمنية، لأنه إذا اتبعت سياسة دبلوماسية نشطة وبناءة، يعني ندا لند أو وجها لوجه مع كل الجوار والأقويم، سوف يكون له نتائج إيجابية، وهذا بدوره سوف يؤدي إلى تقليص احتياجات الدفاع ونفقاته. فبالتالي إريتريا كانت، التسريح أيضا كان بيأخذ ضمن هذه، رؤيته كانت ضمن هذه الأشياء، لأنه القوة أن توجه كلها، ولكن ما حصل هو خلاف ذلك، أنه في وقت وجيز يعني تم، يعني حصلت مشاكل، بدءا باليمن، مرورا بالسودان، ثم جيبوتي، ثم إثيوبيا. وقبل ذلك طبعا بدلا التسريح بدأ أنه يعني تكديس الجيش، وهذه كانت يعني بمثابة رسائل خاطئة إلى دول الجوار، لأنه إذا كان أسعدت دول الجوار إنك أنت تعطي الأمن والأمان، أيضا بنفس المقدار أنت تأخذ الأمن والأمان، لكن هذا لم يحصل في وضعنا. وبعدين عندما يتم يعني سحب الجنود من الجيش وإشراكهم في الأنشطة الاجتماعية، سوف يساهم هذا الإجراء في نمو الاقتصاد الوطني. والتسريح أيضا سوف يكون له تأثير إيجابي على المدى البعيد على التطور السياسي والاستقرار في إريتريا. هذه الجملة تثير على البداية، هذه الجملة طبعا تثير في البداية إن هي صعبة، إنه برنامج يجب أن تكون تعد بدراسات، ومن أجل هذا طبعا عدة دراسات. لو بدأنا إنه في البداية إنه قلنا إنه هذه القوات التي يتم تسريحها لا يمكن إرسالها إلى مناطق زراعية أيضا تكون يعني محاصيلها قد لا يكون مربح ومشجع ومحفز لها أن تواصل هذه العملية. فتم دراسة يعني في عدة مناطق، فأنشئت مثل مشروع علي قدر، قحتيلاي، سابوناي، كراميلو. هذه هي كل الأشياء. وفي البداية بدأت بمسألة بعلي قدر، وأرسلت إلى هذه المشاريع أنه حوالي 3000 مقاتل و700 أتوا من السودان. والفكرة كانت والدراسة كانت أن يعطوا يعني لمدة 3 سنة عمل ومعاناة ويعطى له مساعدات على شكل سلف، وفي البداية أن يقوموا بأعمال أنه يكونوا معفين من الضرائب، وبعد ذلك مثلهم مثل الآخرين يدفعوا الضرائب عندما يقفون على رجليهم. فالأشياء اللي أعطيت هي أنه في يعني 7 هكتارات للقطن وهكتار واحد للذرة. إنه القطن هو طبعا يعني سلعة تجارية، والذرة هو للعيش. لكن كل هذه المسائل بدأت وإنما لن تتقدم إلى الأمام، لأنه وضعت إليها عوائق مثل ما ذكرت، عوائق يعني لا تعد ولا تحصى من أجل عرقلتها. أيضا بعده طبعا المشاريع اللي بعدها يمكن اللي كانت هي مشروع قحتيلاي، كان مشروع كبير جدا، يعني كان من حسب الدراسة كان من المقرر أن يبدأ ب10 هكتار، ثم يتدرج ويذهب إلى 12 هكتار، 10 هكتارات، ثم 1000 هكتار. هذه كانت المشروع. وطبعا بدأ المشروع ويعني كان مناسفة بين المواطنين اللي كانوا هناك والناس اللي تم تسريحهم. لكن لا أدري، وهو يعني أي مشروع أو أي جسم يجب أن يكون عنده يعني اسم معين. فبالتالي رأى لافتة السيد الرئيس وهو يمر إلى مسوع، وعندما نظر إلى هذه اليافطة قال: ما هذه اللافتة؟ ومنهم هؤلاء. فبالتالي تم إنهاء المشروع تماما. أيضا يعني في هذه المناطق طبعا هي يعني كانت يعني الخضروات والفواكه كانت كبير وبمستوى تجاري، لكن يعني كان يفوق الحجم، فبالتالي التي كانت تتلف، رؤية أنه حسب أجريت دراسة أن يستوردوا خرفان من الصومال، فبالتالي تسمينها، ثم هي خرفان مرقوبة طبعا، ثم إعادة تسويقها إلى الخارج في دول الخليج. فالبحرية قاموا بهذه المسائل، لكن برضو هذه المشروع هذا أيضا أصبح نصيبه من نصيب المشاريع الأخرى. أيضا حتى قبل أن يبدأ في تدمير مسألة مشروع علي قدر، طبعا في السنة الأولى لما أنتجوا منتوج محصول معين بالنسبة للقطن، طبعا الاتفاقية كانت أن يباع حسب أسعار الأسواق العالمية ويكون يعني مفتوح، لكن أتت الحكومة وقالت أنه يجب هذه القطن أن تشتريه الحكومة وبالسعر الذي يعجبها. فبالتالي هذا كان يعني خطة من خطط المبرمجة لتدمير المشاريع. حتى مسألة العائدين من السودان، معظمهم كانوا من قبيلة الساهو طبعا، فبالتالي كان الشيء المطروح لهم إنه عندما يأتوا أن يذهبوا إلى الجبال من الأماكن التي مثلوا إليه، لكن هم لم يدروا إنه هذه الناس في مواقع لجوءها إنه تغيرت وتحولت ونمط حياتها اختلف، فبالتالي لم تريد أن تذهب إلى تلك المناطق التي حددت لها، فبالتالي أصبحت تعيش في مناطق في ضواحي عشومة. وهذه طبعا المزارع هي للناس التي كانوا هنا، فبالتالي أصبحوا إنه يعني من الناس اللي ينتظرون الإعانات. في جملة هذا الكلام كله، لماذا حصل ما حصل؟ إنه هي بصريح العبارة، التصريح هدفه هو أن المقاتل المسرح والذي يعيد اندماجه هو أن يقف على رجليه وأن يعتمد على نفسه، ثم يدير حياته، أمور حياته، ويكون له دخل ثابت وعمل ثابت، وأيضا يفيد المجتمع التي دخل إليه أو المجتمع التي استضافه. ولكن يعني هي يعني انطلق النظام من شيء واحد، إنه إذا كان امتلأت الجيوب أيضا حتمتلئ السياسة في الرأس، فبالتالي هذه لم تعجب النظام ولا ممكن أن تضمن له الاستمرارية، فبالتالي حبذ أن الكل يكون يعني شحاط في بوابة النظام، وهذه هي السبب. وبعد ذلك أتت الحروب الأولى الكبيرة، وكل هؤلاء الذي تم تسريحهم والذي كان يعمل كل شيء من أجلهم تم زجهم في الحرب، فمن غدا نحبه غدا نحبه، ومن أصبح من ذو الأحات أصبح من ذو الأحات، ومن حالفه الحظ ولم يكن من الاثنين لا زال يعني موجود وهو يمد أيديه للنظام. وشكرا. ጽቡቕቲ። ሕጂ እታ መታን ነቲ ድሓር ክትዕ መታን ክጥዕመና ንክልቲአና ላግብ ኣቢለ ብሓንሳብ ከምፅአነ ግርማይ 9ን 10ን። ስለዚ እንታይ ኢና ንርኢ? እቲ ናታ ሓላፍነት፣ እቲ ምጥያስ ሓላፍነታ እንታይ እያ ተሰኪማ ነይራ? ኩላህና ከም ንፈልጦ ቦታኻ ተቐይሩ ብተኣምር ከዓ ኣተሓሳስባኻ ምስኡ ይቕየር ማለት ኣይኮነን። ንኣብነት ሓደ ተጋዳላይ ጸኒሑ ሕጂ ካብ ብሎም ንደሓር ሲቪል ኢኻ ስለ ዝበልካ ናይ ሲቪላዊ ዝኾነ ኣተሓሳስባ ሽዑ ሽዑ ክመጽእ ኣይክእልን። እንታይ ደኣ መስርሕ ስለ ዘድልዮ ኣብዚ ሕጂ እንታይ እዩ ከመይ ገይሩ እዩ ነቲ ናቱ እንታይ ሽምታት ዘጠዓዕሞ ክስርሓሉ ኣሎ። እዚ ሓደ ካብቲ ስራሕ ናይታ ናይ ምጥያስ እያ። ምክንያቱ ወተሃደር እንድሕር ኮይንካ ተበገስ ተባሂልካ ትብገስ፣ ተታኾስ ተልካ ትታኾስ፣ ንቅድሚት ኪድ ተባሂልካ ንቅድሚት ትኸይድ፣ ድሕሪት ኪድ ተባሂልካ ኣብቲ ናይ ሲቪል ምስ መፃእካ ግና ህይወትካ ባዕልካ ኢካ ክትመርሕ። እቲ ተጋዳላይ ኣብ ሓደ ካሽ ገንዘብ ዘይብሉ ሕብረተሰብ እዩ ይዓቢ ነይሩ። ብፍላይ ድማ ገሊኦም ንኣሽቱ ኮይኖም ዝመፁ እዮም። ኣብቲ ዳሕረዋይ ግን ከመይ ገይሮም እዮም ነዚ እንታይ ሽምታት ገይሮም ህይወቶም መሪሖም ክኸዱ ናይ ብሓቂ ኣዝዩ ኣፀጋሚ እዩ ነይሩ። ስለዚ ነዚ ኣጃስት መታን ንምግባር እቲ ዝግበር ዝተፈላለየ ነገራት መታን ከተጠዓዕሞ መጀመርያ ናይቶም ሰባት ናሃቶም ድሕረ ባይታ ብግቡእ ክፅናዕ ከም ዘለዎ ተገይሩ፣ ከምኡ እውን ዝተፈላለየ መፅናዕትታት ኣበየናይ ክሰርሑ ይኽእሉ ተባሂሉ እዚታት እውን ይስራሓሉ ነይሩ እዩ። ከመይ ጌርካ ኢኻ ኸ እቲ ገንዘብ እንታይ ሽምታት ክገብር መጀመርያ ክጅመር እንከሎ እቲ ኣተሓሳስባ ናይቲ ሰውራን እቲ ናይ ዓለም ኣረኣእያን ዝጋጠም ኣይኮነን። ምክንያቱ ኣብ ግዜ ናይ ሰውራ እቲ ናይ ምዕራብ ዓለም ብምሉኡ ነቲ ሰውራ እቲ ዘሎ ንዋት እናሃበ እዩ ዝኸይድ ነይሩ ማለት እዩ። ኣብቲ ድሕሪ ናፅነት ግን ለማናይ ኢኻ ማለት እዩ። ለማናይ እንተኮይንካ ከዓ ፅብሑለይ ኣይትብልን ኢኻ፣ በቲ ሕጊ ናሃቶም ኢኻ ትኸይድ። ሕጂ እዚ እንታይ ሽሙ ከተተዓራርዮ ነቲ ማእዝንካሲ ኣዝዩ ኣፀጋሚ እዩ። ሓንቲ ኣብነት ክጠቕሰልኩም ዶ፣ ነብሲ መሓር ዶክተር ንርኣዮ ዝበሎ፣ ተቃሊስና ደምፃእናዮ ናፅነት ሲ ኣብ ሲልቨር ፕሌት ጌርኩም ሃቡና ይብሉና ኣለዉ ኢሉና ሓደ መዓልቲ። እንታይ ማለት እዩ? ንሕና ሲ እቲ ገንዘብ ሃቡና ከመይ ጌርና ከም ንጥቀመሉ ንፈልጦ ነርና እዩ ዝበሃል ነይሩ። ስለዚ ከምዚ እናበልካ ከዓ ይህበካን እዩ። ምክንያቱ እቲ ናይ ቀደም ካልእ እዩ። እቲ ኣብ 84 ናይ ስግር ዞባት ተባሂሉ ኤራ ትገብሮ ዝነበረት እቲ ካልእ፣ እዚ ሕጂ ድሕሪ ናፅነት ዝመፅእ ዘሎ ግና ንስኻ ከም ኩሉ ካልእ ድምውፅወትወካ ስለ ዘሎ ንስኻ ነቲ ትገብሮ ዘለኻ ተሓታትነትን ግሉፅነትን እናገበርካ ነቲ ንስኻቶም ዝህብዋ ዘለውን ነላ ተዓሪፋ እውን ዝቃፃፀሩ ሰባት እዮም ዝገብሩልካ። ነዚ ሕጂ ዘይምቕባል ስለ ዝነበረ ኣብቲ መጀመርያ መዓት ፀገማት እዩ ፈጢሩ። ብባዕልኻ ኢኻ ተጀሚሩ። ካብ ዘለዎ ናቱ እንታይ ሽምታት ገይሩ እዩ ጀሚርዎ። ምክንያቱ እቲ መበገሲ ርእሰ ማል ብምሉኡ መጀመርያ ካብ መንግስቲ ኤርትራ እዩ ነቲ ተጋዳላይ ተዋሂብዎ። ንገዳይም ተጋደልቲ 10,000፣ ነቶም ናይ 90 5,000 ተዋሂቡ እንታይ ሽምታት ተገይሩ ማለት እዩ። ስለዚ ሲ ኣብዚ ሕጂ ናይቲ ምስግጋር ናይ ምትዕራቕ ናይ እንታይ ሽሙ ኣዝዩ ኣዝዩ ከቢድ እዩ፣ ከቢድ እዩ ነይሩ። ስለዚ እዚታት ሕጂ ነቲ ጉድለታት መታን ንምንታይ ሽሙ ምግባር ከዓ ብፌዝስ በብደረጃ ማለት እታ ቀዳመይቲ ዝተፋነኡ ናይ 90 ተጋደልቲ እዮም ነይሮም። 93 እዮም ተፋንዮም። ብጠቕላላ 26,000 ወፂኦም ማለት እዩ። ኣብ 93 ማለት እዩ። ኣብ ድሕሪኡ ከዓ ኣብ 94 ዝወፁ ከዓኒ 22,000 ነይሮም። ስለዚ ብጠቕላላ እዚኣቶም እዮም እቶም መጀመርያ ዝተፋነዉ ማለት እዩ። 48,000 ይኸውን ኣሎ ማለት እዩ። ኣብ 95 ከዓ ካብ 4 ክሳዕ 7 ሰብ ብጠቕላላ 54,500 ተጋዳላይ ተፋንዩ ኣብቲ መስርሕ ማለት እዩ። ስለዚ ነዚ እንታይ ሽሙ ጌርካ ኣማእዚንካ ምስራሕ ኣብቲ ዝኸበደ ፀገማት ኣቱ ስለ ዘለኻ እንታይ ተመሪፁ ሕጂ ክግበር ዝኽእል እሞ ከዓ ብናትካ ዓቕሚ ክስራሕ ዝኽእል። ንኣብነት ሕጂ ተጋደልቲ ንህቢ ኣብ ምፍራይ ሕጂ ኣብ ሕብረተሰብና እቲ ሕጂ ካልእ ኣይኮነን ነቶም ተጋደልቲ ዝምህሮም ነይሩ። ኣብ ዝከረኒ ሕጂ ሓደ ካብቶም መማህራን ኢልና ደምፃእናዮ ኣብ ድርፎ 180 ዘለዎ ቆፎ ሓደ ሓረስታይ ነይሩ። እዚ ከመይ ጌርካ እያ ነተን ኣብዚኣተን ከመይ ገይሩ ዕዉት ሓረስታይ ናይ ንህቢ መፍረ ዝገብር ዘሎ ከመይ ገይሩ እዩ ሕጂ ነቶም ተጋደልቲ ዝተፈላለየ ቦታ ዝነበሩ ኣምሂሩ ሓንቲ ኮሎኒ ሓንቲ እንታይ ትበሃል እተን ንኣሃቶ መበገሲ ዝኾነ እናሃብካ ኣብ ዝተፈላለየ ቦታታት ፅቡቕ ዝኾነ ናይ መፍረ ናይ ንህቢ ገይሮም እሱ ጥራሕ ዘይኮነ ማሕበር ገይሮም ገለ ገበርቲ ሰናይ እውን ንገዛእ ርእሶም እቲ እንታይ ሽሙ ምፅእ ሂቦሞም ማለት እዩ። እዚ ናይ ወለላ መዓር ተውፅኣሉ ነቲ ሰንፈፍ ትፈልዮ ሽምዓ ትገብሮ ነቲ መዓር ከዓ ከም ስርዓት ዕላማ እንታይ ነይሩ እንድሕሪ ንዓበየ ከይዱ ሲ ከመይ ገይሩ ናብ ሚድል ኢስት ይሽየጥ። ኣብ ታሪክ ናይ 17 16 15 እዚ ቀርኒ ናህና ዘለናዮ ቦታ ናይ መዓር ቦታ እዩ ዝበሃል። ስለዚ እዚታት ኣለዎ ሃብታም ዝኾነ ታሽምታት ስለ ዘለዎ እዚታት ክስራሕ ኣለዎ ተባሂሉ ጀሚሩ። ድሓን ዝኾነ ታሽምታት ምስ ኣምፀአ እታ ናይ መዓር ዝነበረት ኣብ መጨረሻ ወሲዶማ እቲ ማሕበር እውን ኣዳኺሞሞ ኣሎ ድዩ የሎን ሕጂ ኣይፈልጥን። ምክንያቱ እቲ ሽዑ ዝነበረ ግን ዕላማ እንታይ እያ ከምቲ ዓንተወይ ዝበልኩ እቲ ቁጠባ እንድሕር ሓይሉ እቲ ፖለቲካ ከዓ ምስኡ ዝመፅእ። ስለዚ እዚ እንታይ ሽምታት ኮይኑ ማለት እዩ። ካልእ እውን ናይ ንኣሽቱ ንኣሽቱ ኣብ ገጠራት እቶም ኣብ ሞያ ዝተማህሩ ንኣብነት ኣብ ሞያ ዝተማህሩ ተጋደልትን እቶም እንታይ ሽምታትን እንድሕር ርኢናዮ 10,500 ነይሮም ማለት እዩ። ሕጂ መርኣያ ናቱ ናይ ሰምበል ናይ እንዳ ኮርያ ተባሂሉ ዝፅዋዕ ዝሰርሕዎ ዝተጣየሱ ተጋደልቲ እዮም። ኣብ ባፅዕ ዝተሰርሐ ብእንዳ ኮርያ ዝፍለጥ እውን ተጣየሱ ተጋደልቲ እዮም። ኣብ ዝተፈላለያ ቦታታት ፅቡቅ ዝኾነ እንታይ ሽምታት ገይሮም እሱ ጥራሕ ዘይኮነ እውን ባዕላቶም ኮንትራት እናወሰዱ እንታይ ሽምታት ክገብሩ ገልበጢ ገለመታት ገይሮም ዝገብሩ ዝነበሩ እውን ንኣሽቱ ንኣሽቱ እንታይ ሽምታት መፅኡ። ኣብቲ ዳሕረዋይ ከም ዝረኣናዮ ነቶም ኩሎም ነቶም ኣብ ከምኡ ክነጥፉ ኢሎም ጀሚሮም ዝነበሩ እኩብ ኣቢሉ ሰገንዶ ሮራዶ ገለ ዝበሃላ ናይ እንታይ ሽምታት ገይሩ እቲ ፕራይቨት ሴክተር ከም ዘይዓቢ እዩ ገይርዎ። ኮነ ኢሉ ከዓ ገይርዎ ካልእ ኣይኮነን። ምክንያቱ እዚ ዓብዪ እንተዝኸውን ሲ ንካልእ ነገር ክገብር ምኽኣለ። ብብርጌድ ኣብ ካልእ ዓድታት ሲ ብብርጌድ ጌርካ ናብ ካልእ ቦታ ናይ ኮንስትራክሽን ካምፓኒታት እናገበርካ ነቲ ዓዲ ዝሃንፅ እዩ። ኣብ ኤርትራ ግን ፅቡቅ ጀሚሩ ኣብቲ ዳሕራይ እዋን እውን ትምህርቲ ዘለዎም ኢምፕሬዛ ገለመታት እናመፁ ናሃቶም እንታይ ሽም ዝገበሩ እዞም ኩሎም ሕጂ ይገርመኩም ኣብ ሱዳን ኣብ ሳውት ሱዳን ማለት እዩ እቶም ኩሎም ንሱዳን ዝሃነፅዋ እቶም ኣብ ኤርትራ ዝነበሩ ኢንጂነራት እዮም ካልእ ኣይኮኑን። ንሱዳን ዝሃነፅዋ ሳውት ሱዳን 1.7 ቢልዮን ዶላር ኢንቨስትመንት ናይ ኤርትራውያን እዩ። ስለምንታይ ኣብ ኤርትራ ክኸውን ዘይተኻእለ? ምክንያቱ ቁጠባ እንድሕር ሓይሉ እቲ ሰብ ኣብ ፖለቲካ ከዓ ክሕይል ስለ ዝኾነ ክጠፍእ ኣለዎ። ስለዚ እቲ ፕራይቨት ሴክተር ኣዳኺምካ ብመን እዩ ተታሒዙ? ብህግደፍ ማለት እዩ። ስለዚ እቲ ፕራይቨት ሴክተር ኣብ ኤርትራ ሲ የለን። ኣብነት ክበኩም ባዶ ትሽዓተ ቸሜንቶ ምፁ ነይሮም። ኣብቲ መጀመርያ እንታይ እዩ ዝበሃል ነይሩ? ዕዳጋ ምርግጋእ እዩ ዝበሃል ነይሩ። ፅቡቅ ሕማቅ ኣይኮነን ዕዳጋ ከተረጋግኦ። ኣብ መስርሕ ከም ዝረኣናዮም ሕጂ ኢቫሉዌት ክገብሮም ከለኹ ግና ትሕቲ እቲ ናይ ባዶ ትሽዓተ ዘምፅኡ ዝነበሩ እንዳ ዓንሰባ ዝበሃሉ ንሓንቲ ኩንታል 32 ቅርሺ የሸጥዋ ነይሮም ኣብ ኣስመራ ማለት እዩ። ካብ ናይ ህግደፍ ዝሸጥዋ ዝነበሩ ሲ 40 ገለን እዮም ዝሸጥዎ ነይሮም። ሕጂ ንኣሃቶም መታን ክቀትልዎም ንሳቶም 36 ሸጥዋ ነበሩ፣ 22 ሸጥዋ ጀሚሮም። ስለዚ እዚኣቶም ከሲሮም እዞም ንዓንሰባ ሕጂ ኣብ ሳውት ሱዳን ዘለዉ እዮም። ማልቲ ሚልዮነር ዘለዉ ኣብ ሳውት ሱዳን እዮም። ስለዚ ነቲ ፕራይቨት ሴክተር ሲ ኮነ ኢልካ ስትራንጉሌት ገይርዎ ሓኒቕዎ። ብዙሓት ተመለስቲ ኤርትራውያን ካብ ደገ ዝተመለሱ ኣብ ኤርትራ ዓድና መፂና ክንሰርሕ ኢና ዝብሉ ብዙሓት ኣብነታት ክጠቕሰልኩም ይኽእል እየ። ንኣብነት ካብ ጀርመን ዝተመለሱ ብምልኦም ወላ ሓደ የለን ሕጂ ብኤርትራ። ኩሎም እተን ደተኸልወን ትካላት እሞ ከዓ ምስኣቶም ሕጂ ኢትዮ ጀርመን ዝበሃል ትካል ሕጂ ንገዛ ርእሱ ተመለስቲ ካብ ሱዳን ምስ ተጋደልቲ እናኾንካ ዝግበር ስራሓት መታን ክግበር ይጀሚሩ። ኣብ እዚ ኢንዳስትሪያል ኤርያ ሕጂ ዝበሃል እዚ ኮንቴይነራት ማይ ናይ ኣብ ከባቢ ደቀ ምሓረ ዝነበሩ ተስፋይ ገለ ዝበሃል ሕጂ ዝክሮነ ኢዱ ሓፂቡ ወፂ ማለት እዩ። ኣሉሚኒየም ፋክተሪ ዓዲ ጓዕዳ ተገይሩ ነይሩ። ህግደፍ ሽርካ እትውና ኢሎም መጀመርያ ሽርካ ምስ ኣተው እንደገና ዝዓበየ ሸራ ኣውፅኦም በሊዖማ ማለት እዩ። እዚ ኩሉ እንታይ እዩ ዘርእየና? ናይ ብሓቂ ደመ ነቲ ሰብ ሓይሊ ደሪቡ እሞ ከዓ ነቲ ቁጠባ ክቆፃፀሮ ዘፍቅዱ ኣይመስለንን። ስለዚ እዚታት ክንፈልጦ ክንክእል ኣለና። ነቐዝ ናይ ሕብረተሰብ ኤርትራ እቲ ህግደፍ ዝበሃል እዩ። እዚ ከዓ ኮነ ኢሉ እዩ ኣምፅእዎ። ምክንያቱ ማልቲ ፓርቲ ሲስተም እዩ ተባሂሉ ዝተፈላለያ ፓርቲታት ነይረን እንተዝኾና እሞ እናተወዳደራ ህይወት ክህልዎ ዝኽእል ነይሩ። እዚኣ ግን እንታይ ኣምፅኦም? እታ ፓርቲ ናይ ህግደፍ መጀመርያ እንታይ እዮም ኢሎማ? ሙቭመንት እዮም ኢሎማ። ስለምንታይ ኢልካ ብትሓተሎም ኣብቲ እዋን ዝህቡና ዝነበሩ መልሲ ህዝቢ ኤርትራ ሲ ንፓርቲ ክገብር ቁሩብ ኣይኮነን። እዚ ዓብደላ ጃብር እዩ ከምኡ ዝብል ነይሩ። እዚ ሕብረተሰብ ኤርትራ ደኣ እሞ ኣብ ኣርባዓታት እንዲ ፓርቲ ገይሩ እሞ መዓት ስራሓት ዝሰርሐ ሕጂ ከመይ ገይሩ እዩ ሕጂ ፓርቲ ክገብር ኣይክእልን እዩ ዝበሃል? እቲ ዕላማ እንታይ እዩ? ምብሓት እዩ። ምክንያቱ እቲ ብህግደፍ ብባዶ ትሽዓተ ገይሩ ነዚ ብምሉእ ናይ ቁጠባ ናይ ኤርትራ ክስተንፍስ ከም ዘይክእል ገይርዎ። እዚ ነቲ ሲቪል ሶሳይቲ ዝበሃል ሓኒቑ ዓትዒቱ ስለ ዝሓዞ ኣብ ኤርትራ ሕውየት ክመፅእ ኢልካ እንትሓስብ እንድሕር ሊኻ ኮንካ ተፀሊልካ ጥራሕ ኢኻ ዘለካ ማለት እዩ። ስለዚ እዚ እቲ ኩንነት ኣብ ባይታ ዘሎ እዚታት ክንፈልጥ ክንክእል ኣለና። طبعا في عملية التسريح، كونك انك تغير المكان هذا لا يغير من تفكيرك، بل انما تفكير الفكر يأتي عبر مراحل، ولهذا سميت عملية، لأنه ليس هو بذلك السهولة أن تنتقل من حياة يعني شكلها وقوانينها وقواعد اللعب فيها يختلف إلى حياة مدنية التي نعرفها كلنا. فطبعا المقاتلين يعني كانوا في فترة الكفاح المسلح أو في حياتهم القتالية هم ليس لهم دخل، والبعض منهم قد لا يكون يعرف معنى الدخل، لأنه قد يكون خرج إلى الثورة وهو لم يدخل فلس واحد في جيبه أو لم يأتي إلى جيبه فلس واحد، فبالتالي يعني بالنسبة له هي مسألة حياة جديدة أن يعمل وأن يكون له دخل مستقر وعمل مستقر. فيعني عملية من هنا يمكننا أن نتخيل إلى أي حد أن هي العملية في حد ذاتها هي كبيرة لتخلق التغيير في كل هذه الاتجاهات. فبالتالي أولا أن تعمل هذه أو أن تأتي بهذا التغيير، أن تدرس دراسة خلفية، وأيضا خلفية الإنسان اللي يتم تسريحه، أو مكان العمل الذي يمكن الذي يعمله، إذا كان لا يعمل ولا يفقه في العمل المدني أو خلفيته هي خلفية زراعية. فهذه كانت واحدة. المسألة الثانية هي مسألة المال اللي ممكن تمول هذه المسألة. طبعا نحن تفكيرنا في الميدان ومعاملتنا مع الآخرين، افتكرنا أنه يعني يمشي في نفس الطريقة اللي كان يمشي فيه. طبعا عندما كنت في الميدان أنه كانت تأتي مساعدات ولا في حد يسألك منها أنه وفيات مشروع أنت حتقوم بها، إيش اللي هتعمل بها، بقدر ما هو أنك أنت يعني أمامك عمل عسكري وعمل ميداني. فبالتالي كانت تأتي المساعدات سواء كانت عن طريق إيرا أو عن طريق جهات أخرى. لكن بعد ما دخلنا إلى إريتريا أنه تفكيرنا أصبح ذلك، لأنه كل من يعطيك لازم أن يكون في هنالك شفافية، ويجب أن يحاسب، ويجب أن يعرف أي مليم يأتي يعطيك هذا، تعطيك هذه المؤسسة أو هذه المنظمة أو هذه الحكومة أين صرفت وكيف صرفت. وهذه المسائل طبعا لا ترضى بها الحكومة ولا موجود في تفكيرها، لأنه تفكيرها هو أن تعطي وهي تصرف، لأنه هي الكل في الكل، فما عليك إلا أنك أنت أن تأتي بالمال مثل ما كنت تأتي به إلى الميدان وتنصرف. وهذه طبعا لم تكن، فبالتالي الاعتماد قلنا أصبح على الإمكانية الذاتية أو الإمكانية الوطنية. فطبعا في ضمن هذه المشاكل وضمن هذه الفاهم طبعا تم تسريح يعني مقاتلين في يعني بمبالغ بسيطة اللي هي للجدد يعني حوالي 500 بر، وللقدامى في حوالي 10 بر. فتم في البداية تسريح في سنة مقاتلين 95 حوالي 26,000، ثم 94 حوالي 22,000، وبعده 7,000. يعني ولكن ما هو الممكن عمله؟ يعني بدأنا، يعني كانت هناك تجرى دراسات جدوى، وفي هذه من ضمن هذه الدراسات تم رؤية أنه اتضح أن إريتريا هي يعني من المناطق اللي ممكن أن تكون يعني منتجة للعسل بشكل تجاري أو ممكن تسويقه إلى دول الخليج. وبالتالي تم إقامة، تم إرسال أناس وأعطاهم بعد التدريب وبعد الآلات المعدات البسيطة للعمل بها، وأقاموا جمعيات، ثم بدأوا أن يتقدموا وبدأوا أن ينتجوا. لكن أتت العمل التدميري كان وراءهم بالمرصاد، فبالتالي تم مثله ومثل المشاريع الأخرى تم تدمير هذا المشروع أيضا، وأصبح يعني خبر كان. الشيء الثاني هو المستهدف، هو طبعا اللي عنده دور كبير في عملية البناء وفي عملية التقدم وفي عملية الديمقراطية، هو القطاع الخاص. القطاع الخاص طبعا يعني بدأ كل وفقا لمقدراته ومؤهلاته، فبدأوا بشكل منظور، يعني رأينا أعمال الإنشاء ومقاولين ومهندسين أن يقوموا بأعمال إنشاء، فبالتالي تم أيضا الالتفاف عليهم وتدميرهم بالكامل، وإعطاء عمل الإنشاء إلى مؤسسات الحكومة مثل سجن وإلى آخره. وفي الأعمال التجارية أيضا، يعني هم يعني لما يطرحوا إنه هو عندهم يعني لزر الرماد في العيون، يقولون لك إنه 09 أو البحر الأحمر ليس هم، نحن يعني هدفنا هو أن نزاحم التاجر أو أن نأخذ لقمة العيش من التاجر، بل هدفنا هو استقرار الأسعار. فبالتالي نحن عندما ندخل السوق الأسعار حيستقر، ومن هنا حيستفيد المواطن. فبدأوا ودخلوا إلى السوق. ففي ذلك الوقت أنا بتذكر أن الإسمنت كان يباع ب36 وكان موفر وموجود من قبل التجار، فأتوا 09 وبدأوا يبيعون ب26، يعني أقل من سعر التاجر ب10 نقفة أو دولار أو أي عملة، المهم 10. وهنا طبعا ما على التاجر إلا أن يقفل متجره، لا يمكن أن يتاجر مع الحكومة. يعني إذا رأينا أنه الحكومة ممكن عندها كثير من المسائل اللي ممكن تقدر تبيع بهذا السعر، وبعد ما يخرج التجار من السوق يتم رفع الأسعار والتحكم في الأسعار. فبهذا تم قتل القطاع الخاص، وهاجر القطاع الخاص إلى دول الجوار، دول البحيرات وجنوب السودان. واليوم إذا عدنا وعملنا مسحة بسيطة إنه المال المستثمر، مال من القطاع الخاص الإريتريين هو حوالي 107 بليون دولار في السودان. أيضا مع القطاع الخاص أيضا إريتريين اللي كانوا في المهجر الذي ذكرناهم، الجانب الآخر من الإريتريين العائدين من الخارج أيضا عملوا جمعيات في مثل جمعية الإريترية الألمانية، وأيضا مصنع الألمنيوم أنشئ في عد بعدار. لكن كل هذه الأشياء إذا بدأت تتقدم أو تحبو نحو التقدم يتم تدميرها. وفي البداية أصلا كانت إعطاها الضوء الأخضر حتى يتم تدميرها. وبهذا إن النظام هو عائق كبير ومشكلة كبيرة، لا يريد أحد أن يكون مثل ما قلتها، يعني أن يدخل أي قرش إلى جيب هذا المواطن من غير ما يكون يعني على يد على هذا النظام. وهذا هو من يتحكم على القوت، يتحكم على السياسة. فبالتالي من هذه النظرة تم تدمير كل شيء. ፅብቕቲ። ሕጂ እቲ ትካላዊ ገምጋም ኣብ ንገብረሉ እዋን እቲ ኣዝዩ ጎሊሑ ዝረአ ኣብ ካልእ ከዓ ዝስራሓሉ ኣብ ኤርትራ ግን ዘይተገብረ እንታይ እዩ? ናይ ሃገራዊ ቅጥዒ ንምሕዋይ ናይቲ ሃገር ዝብል የለን። እንድሕሪ ንኡ ዝሓቁፍ እንድሕሪ ዘየልዩ ኮይኑ እንታይ ይኸውን ማለት እዩ? እቲ ስራሕ ብተሃብር ወይ ከዓ ከም ዝግበር እናተባሃልካ እዩ ዝኸይድ። ሕጂ እቲ መጀመርያ ኣብ ኩለን እተን ዓድታት ዓንተወይ ዝጠቐስኮን ዝመፅእ እንታይ እዩ? ኣብ ኔፓል ከም ኣብነት እንድሕር ወሲድና እታ መጀመርያ ዝገብርዎ ኮምፕሪሄንሲቭ ናሽናል ፍሬምወርክ እዮም ዘቑሙ። እንታይ ማለት እዩ? ሓደ ዝተወሃሃደ ሃገራዊ ቅጥዒ እቲ ምፍናውን ምጥያስን ዝምራሓሉ ነቲ ምሕዋይ ናይቲ ሃገር መጀመርያ ክመፅእ ክኽእል ኣለዎ። እዚ እንድሕር ዘይስኢልካ እሞ ስቕ ኢልካ እንድሕሪ ጀሚርካዮ፣ ምክንያቱ እንታይ ኢኻ ሕጂ ተመሊሰ ክሪኦ እንከለኹ፣ በዚ እንድሕሪ ዘይተጀሚሩ ስለምንታይ ዳ ተጀሚሩ እንድሕሪ ኢልካዮ ሪኣክቲቭ እዩ ነይሩ። እዚኦም ናይ 93 ናይ ኣስመራ ዕግርግር ምስ ገበሩ ናይ 90 ኣፋንውዎም እዩ ተባሂሉ። ሕጂ ዓመት ገና እናተሰርሐ እንከሎ እሞ ከዓ እቲ መፅናዕቲ ናይ ሓደ ዓመት ክኸይድ ዝነበረ ተወሲኑ ነቶም 93 ቀልጢፍኩም ኣፋንዎም ተባሂሉ ማለት እዩ። ስለዚ እዚ ሃገራዊ ኮምፕሪሄንሲቭ ዝኾነ ናሽናል ፍሬምወርክ እንድሕሪ ዘየልዩካ እቲ ውፅኢት ከዓ ጋርቤጅ ኢን ጋርቤጅ ኣውት እዩ ዝኸውን። በቲኻ ፀሊእካ ንሱ እዩ እቲ ሓቂ። ካልእ እንታይ እዩ? እዚታት እንድሕሪ ዘየልዩ ከዓኒ ኢንተግሬትድ ዝኾነ ዝተወሃሃደ ኣቀራርባ ክሰርሕ ኣይትኽእልን ኢኻ። ዝተወሃሃደ ኣሰራርሓ ስለ ዘይነበረ እዩ ከዓኒ ዝተፈላለየ ዲዛይንስ ይግበር ነይሩ። ንተመዛበልቲ፣ ንስደተኛታት፣ ንተጋደልቲ፣ እዚኦም ኩሎም ሓደ እዮም። ኩሎም ኣብ ኤርትራ ምስ መፁ እቲ ስደተኛ ዝነበረ ሓገዝ ይደሊ፣ እቲ ዝተመዛበለ ሓገዝ ይደሊ፣ እቲ ተጋዳላይ ሓገዝ ይደሊ። ናይ ኦቨርኦል ኮምፕሪሄንሲቭ ዝኾነ ፍሬምወርክ ነይሩ እንተዝኸውን እዚ እናተገማመለ ክኸይድ ይኽእል ነይሩ። ግን ኣብኡ ከለኻ ጥራሕ እንታይ ሽምታት ስለ ዝነበረ ክትግምግሞ ከለኻ ኣብቲ ናይ ትካላዊ ዝኾነ ኣሰራርሓ ኮምፕሪሄንሲቭ ዝኾነ ፍሬምወርክ ዘይምህላው ኣዝዩ ሃስይዎ እዩ ነቲ መስርሕ ክበሃል ይኽእል። ካልእ ከዓ ዘይትቆፃፀሮ ነገር ኣሎ። ምስ ዓለማዊ ለኸ ክትሰርሕ እንከለኻ ፕሮጀክታይዝድ እዩ። ብፕሮጀክት እዩ ዲዛይን ናይ ሓደ ዓመት፣ ናይ ክልተ ዓመት፣ ናይ ሰለስተ ዓመት እምበሪ እቲ ኦቨርኦል ሪካቨሪ እንድሕር ልዩኳ ኮይኑ እቲ ናይ ብምሉኡ ኮምፕሪሄንሲቭ ናሽናል ፍሬምወርክ እንድሕር ልዩኳ ኮይኑ እተን ድመፃ ዘለዋ ኣብኡ ክሰኩዐን ትኽእል ኢኻ። ከምኡ እንድሕር ዘይብልካ ኮይንካ ግና ኣይታሽም ኣይከውንን እዩ ማለት እቲ ዝመፅእ እትን እናተበታተነ እዩ ዝኸይድ። ስለዚ እዚ ክሳዕ ክንደይ ሃሳይ ምዃኑ ብግብሪ ርኢና ኢና። ምክንያቱ እቲ ናይ ካብ ደገ ዝመፅእ ምወላ ሓገዝ ነቲ ዓዲ ንምሕዋይ ድሕሪ ውግእ ዝብል ፒስሚል እዩ ማለት ምቕልቃል ምቕልቃል እዩ ዝኸውን። ስለዚ እቲ ምቕልቃል ምቕልቃል ናይቲ ሃገር ሓላፍነት እዩ። ፍሬምወርክ ገይራ ከመይ ገይሩ ነዚ ዝተመቃቐለ ዝመፅእ ክተወሃህዶ፣ ነዚ ከምዚ ዓይነት እንድሕር ዘይተቐሪባ ናታ ናይቲ ውፅኢት ከዓ ነቲ ዓዲ ሃስያ ማለት እዩ። ስለዚ እቲ ዝዓበየ ፀገም ናቲ እንታይ ሽምታት እውን ገምጋማት ንምግባር እውን ዓቕሚ ይነበረን። ምክንያቱ ልክዕ ከምዚ እንታይ ኢና ንብል ነርና ሽዑ ከምዚ ናይ ፋየር ብሪጌድ ማኔጅመንት እዩ። እዚኣ መፅያ ኣላ፣ እዚኣ ግበር፣ እዚኣ ከምዚ ኣላ፣ እዚኣ ስኽን ኢልካ እተን ናታተን እንታይ ሽም ጌርካ ሞኒተር እናገበርካ ኢቫሉዌት ትገብረሉ ነገራት ዕድል እውን ኣይነበረን። ንኣብነት ከምታ ቅድም ኣቢለ ዝገለፅኩልኩም 13,000ን ገለን ዝኾኑ ኣብ መጨረሻ ተማሂሮም ማለት እዩ። 10,000 መጀመርያ በፂሖም ነይሮም፣ ድሓር ኣብቲ ዳሕራይ እዋን ከዓኒ ወሲኾም ማለት እዩ። ካብ 13,000ን ገለን ከይዶም ማለት እዩ። እንተላይቶም ናይ ስደተኛታት ስለ ዝመሃሩ ዝጀመሩ በበይኖም ማለት እዩ። ሞኒተር ክትገብሮ ይትኽእል ኢኻ። እዞም ተምሃሮ ሲ ካብኣቶም ክንደይ ስራሕ ረኺቦም ኣለዉ፣ ክንደይ ከ እንታይ ሽሙ ገይሮም። ሕጂ ኢንስቲቱሽናላይዝ ዝኾነ ነገር እንድሕር ጌርካ ተኸታቲልካ ካብዞም ዝተማሃሩ ክንደይ እዮም ስራሕ ረኺቦም ዘለዉ፣ ካብቶም ዝተማሃሩ ስለምንታይ ከ ስራሕ ዘይረኸቡ፣ እንታይ ስለ ዝኾኑ እዩ ኢልካ ከተመኣዛዝኖ ዳርጋ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ቀልጢፉ ቀልጢፉ መፅእ ስለ ዝነበረ እውን እቲ ብሙሉእ ስእሊ ስለ ዘይነበረ ሞኒተር ክትገብረሉ ኢቫሉዌት ክትገብረሉ ስለ ዘይነበረ ሓደ ካብቲ ታሽሙ እዩ። ልዕሊ ኩሉ ከዓ ድሕሪኡ ዳውን ሳይዝ ገይሮም። ንኣብነት ሓንቲ ኣብነት ክበኩም፣ ነዚ ስራሕ እዚ ክስራሕ እንከሎ ኣብነት ኣብ ከባቢ ኣይ ቲንክ ኣብ ከባቢ በዓል መንደፈራ ዘለዉ ህዝቢ እንታይ ንርኢና፣ እንታይ ኢና ርኢና፣ ፅርግያ ካብ መንደፈራ ሲ ናብቲ ዓዶም ከእትዉ ሲ ገንዘብ ዝእክብዎ ነይሮም ብግዜ ደርግ። ስለዚ ደርግ ምስ ከደ እተን ገንዘብ የለዋ። ሕጂ ተኣኪቦም እቶም ዓዲ ኣብ ባይቶ እንታይ ይብሉ? ፅርግያ ንስራሓዮ፣ ንዓድና ፅርግያ ነእትዎ እቲ ገንዘብ ይብሉ። ገሊኦም ከዓ ኖ ኖ፣ እዛ ናህና ቁስቋም ዘላ ናይ እንታይ ሽሙ ከዓኒ ታቦት ተድልያ ስለ ዝኾነስ ንኣ ዝኸውን ንኣ መቐመጢ ዝኸውን ቤተክርስትያን ንእሽተይ ክንውስኸላ ኣለና ኢሎም ከዓ ይዛረቡ ማለት እዩ። ገለ ሰባት ሽዕኡ ከዓ ካብ ስደት ዝተመለሱ ነይሮም። ኣቱም ሰባት እዚኣተን በሊዕናየን ሲ ወላ ሓንቲ ትርጉም የብለንን። ከምዚ ናይ ኣብ ሱዳን ከለና ሳንዱቅ ይብልዎ ኣዋና እዚ እንታይ ኢኻ ትብሎ ዕቁብ ንብሎ ኣብ ሱዳን ልሙድ እዩ እዚ ናይ ልቓሕ። ሕጂ ኣብኡ ሲ ከምቲ ሽዑ ዝነብሮ ዝነበርና ጌርና ነዘን ገንዘብ ኣብ ናይ ልቓሕ ኣቲና ዘይንገብር ይበሃል እሞ እዛ ዘረባ እዚኣ ንሕና ከዓ ስለ ዝሰማዕናያ ስለ ዘገደሰትና እንተላይ ናይ ተጋደልቲ ምስ ኣኮርድ እንታይ ሽም ጀሚርና ማለት እዩ። ዝገርመኩም ሕጂ 50 ተጋደልቲ ተማሂሮም ማለት እዩ። ካብዞም 50 ተጋደልቲ ሕጂ 25 ደቂ ኣንስትዮ፣ 25 ከዓ ደቂ ተባዕትዮ ነይሮም ማለት እዩ። 1.7 ሚልዮን ብር እዩ ጀሚሩ። እቲ ናይ ምምላስ ዓቕሙ ብፍላይ ድማ ናይተን ደቂ ኣንስትዮ 85 ፐርሰንት ነይሩ። ብዙሕ ነገር ምዕባለታት ርኢና። ሰብኡተን ገዲፎመን ዝኸዱ፣ እተን ኣዴታት በቲ ልቃሕ ገይረን ህይወተን ክመርሓ ምስ ጀመራ፣ እተን ፈቲሖመን ዝኸዱ ሰባት ክምለሱ ርኢና ማለት እዩ። ብዙሕ ፅቡቅ ፅቡቅ ዝኾነ ነገራት ርኢና ማለት እዩ። ግን ኣብ መጨረሻ እንታይ ገይሮም? እዚ ስራሕ እዚ ብኮመርሻል ባንክ ስራሕ ስለ ዝኾነ፣ ዳሕራይ ከዓ ኣግሪካልቸራል ባንክ ክሕዞ ስለ ዝኾነ ኢሎም ዓፂሞ ማለት እዩ። ሕጂ እዚኣ እውን ብሰማይ ዓንተወይ ዝበልክዋ እያ። ቁጠባ እንድሕሪ እናማዕበለ ከይዱ እቲ ዘሎ ድሓር ናብ ካልእ ክኣቱ ምዃኑ ስለ ዝፈልጦ፣ እታ ናይ ከምዚኣ ኢላ ዝጀመረት፣ ወላ እውን እቲ ናይ ሪፔይመንት ሬት ኣብ ካልእ ቦታታት እውን ትሪኦ ኢኻ፣ 85 ሪፔይመንት ሬት ሲ እቲ ኢንተረስት ሬት እውን ዓብዪ እዩ። ፅቡቅ እዩ ዝኸይድ ማለት እዩ። ፅቡቅ እዩ ዝኸይድ፣ ምክንያቱ እቲ መብዛሕትአን እተን ዝመልሳ ዝነበራ ከዓ ደቂ ኣንስትዮ ነይረን። እዚ ኩሉ ፅቡቅ ተመክሮ ገምጋም ተገቢሩ ከሎ እቲ ዳውን ስኬል ግበሩ ኢሎም እንታይ ሽም ገይሮሞ ማለት እዩ፣ ዓፂዮሞ ማለት እዩ። The same thing ናይ መን ሽሙ ናይ ደቂ ኣንስትዮ ዝተጣየሳ፣ ናታተን እንታይ ሽምታት ገይረን ስራሕ ጀሚረን ነይረን። ዋላ ድኽመታት ይሃልዎ፣ ቀስ እናበለ እግረን እናረኸባ ክኸዳ ክእላ። ናይ 1000 ዝኾና ደቂ ኣንስትዮ እተን ዝነበረን ገንዘብ ገይረን ሓንቲ ባና ትበሃል ናይ ደቂ ኣንስትዮ መስሪተን ነይረን ማለት እዩ። ኣብቲ ናይ ኢንስቲቱሽናል ኣሰራርሓ ድኽመታት ነይርዎ ክኸውን ይኽእል እዩ፣ ግን እናተርንዐ እናዓበየ ክኸይድ ይኽእል እዩ። ብኡ መሰረት ከዓ ምስዞም ናይ ኮርያ ፈርኒቸር ካምፓኒ ኣብ ዓዲ ዋዕላ ገይሮም ነይሮም ማለት እዩ። ሕጂ እዚኣተን እናኸዳ እናኸዳ ደሓን ዝኾነ ሽምታት ስለ ዘምፅኣ፣ እቲ ኢንተርናሽናል ኮሚኒቲ ከዓ መባድልቲ ናይ ሃማደአ ተፈጢረን ኣለዋ ኢሉ ገንዘብ ከውፍረለን ጀሚሩ ማለት እዩ። ኣብ መጨረሻ እታ ባና ከዓ ክትዓፆ ተባሂላ ተዓፅያ ማለት እዩ። እዚ ከዓ ብትእዛዝ ቤት መንግስቲ ተዓፅያ። For their credit፣ ንሕና ካብኣተን ሓንቲ ካብኣተን ኣይንዓፁን ኢና ኢላ፣ ኣብቲ ኣኼባ ስለ ዝነበርኩ ተዛሪባ። ሕጂ እንታይ እዩ እቲ ዘርእየኒ ዘሎ? እንታይ እዩ? ኩሉ እንድሕር ርኢናዮ ዝተበገሰ ሲ ፅቡቅ ዋላ ኣንፈት ይሃልዎ፣ ኣብ መጨረሻ ስለምንታይ ጠጠው ይብል? እዚ ሕጂ ደርሆ ፃሕቲራ ትረኽቦ እዩ ዝኸውን ማለት እዩ። ኮነ ኢልካ ባይ ዲዛይን እምበር ባይ ዲፎልት ዝመፅእ ኣይኮነን። ኮነ ኢሉ ተሰሪሕሉ ተማእዛዛይ ክኸውን እንድሕር ኮይኑ ኣብ ቁጠባ፣ ካብ ኢዱ ናብ ኣፉ ክኸውን ክኽእል ኣለዎ። እዚ ከዓ ኮነ ኢሉ እዩ ተሰሪሕሉ ንዝሓለፈ 30 ዓመት እዚ ስርዓት እዚ ዝገበረ እዩ። ስለዚ እዚ ሓደ ካብቲ ናይ ኢንስቲቱሽናል ድኽመታት እዩ። ንገዛእ ርእሱ ሕጂ ኣብ ኤርትራ ሲ ሓደ ሳይካትሪስት እዩ ነይሩ፣ ዶክተር ፍፁም ዝበሃል፣ ክልተ ከዓ ሳይካትሪስት ነርስስ ነይረን። ሕጂ እቲ ዝዓበየ ፀገማት ዝበሃል ዝነበረ ሕጂ እዚ ኣብቲ ናይ ቅድም ኣይተራእየን እውን። ኣብቲ ናይ መጀመርያ ናይ ቀዳማይ ፌዝ ዲሞቢላይዜሽን ተጎሲኡ ነይሩ። ምክንያቱ ንተጋደልቲ ቁጠባዊ ሓገዝ እንድሕር ሂብካዮም በቃ ናብቲ ሕብረተሰብ ክምለሱ ይኽእሉ እዮም ዝብል ነይሩ። እዚ ግና ነቲ ዝተዋህበ ፐርፐዝ፣ እቲ ዝነበረ ባይታ ስለ እንታይ ሽሙ ዝገበሮ፣ ኣብቲ ናይ ካልኣይ እንታይ ሽሙ ክግበር እንከሎ ናይ ሳይኮሶሻል እንታይ ሽሙታት ክግበር ኣለዎ ተባሂሉ፣ ምስ ኣሃቶም ስራሕ ተጀሚሩ። ገንዘብ እውን ተረኺቡ ነይሩ ካብ በዓል ነዘርላንድ፣ ዝከረኒ 6.9 ሚልዮን ተረኺቡ ነይሩ። ናይ ሚኒስትሪ ኦፍ ሌበር ኤንድ ሶሻል ዌልፌር ንገዛእ ርእሱ የብልናን ፀገም፣ ዲናያል እዩ፣ ፀገም የብልናን ኢሉ ነቲ እንታይ ሽምታት ነቲ ፕሮጀክት ኣይተቐበሎን ማለት እዩ። ብልዓክስ ከዓ ነቲ ሓደ ሰብ ዝነበረ ኣብ ኤርትራ ሳይካትሪስት ኮይኑ ዝሰርሕ ዝነበረ ከዓ ካብ ሽዑ ተኣሲሩ ስጋዕ ሕጂ ኣበይ ከም ዘሎ ሃለዋቱ እውን ኣይፍለጥን ማለት እዩ። ስለዚ እቲ ስርዓት ሲ ነቲ ዝነበረ ሕውየት ሰርሓሉ ነይሩ ኢልካ እንድሕር ትግምግሞ ኮይንካ እዚ ኩሉ ታሽቶት ኣይኮነን። ልዕሊ ኩሉ ከዓ ሕቶ ናይ ደቂ ኣንስትዮ ፍሉይ ኣተኩሮ ተዋሂብዎ ክስርሓሉ ነይርዎ ዝብል እዩ እቲ ገምጋም። ግን ዊዝ ካቪያት ስለምንታይ እዩ ከምኡ ኮይኑ ክንፈልጦ ግባኣና። እዚ ኣብ ኤርትራ ዝካየድ ዝነበረ ብረታዊ ቃልሲ ናይ ተጋድሎ ሓርነት ይኹን ናይ ህዝባዊ ግንባር ኩሉ ናይ ምብራቃዊ ደንበ ማርክሲስት ፊሎዞፊ ዝክተል ነይሩ። ማርክሲስት ፊሎዞፊ ከዓ እንታይ እዩ ዝምህረና? ኩሉ ሕቶ ካልኣዊ እዩ። እቲ ክፍታሕ ዘለዎ ደርባዊ ቃልሲ እዩ ክፍታሕ ዘለዎ። ደርባዊ ቃልሲ ምስ ተፈትሐ ኩሉ ካልእ ካልኣዊ ዘሎ ሕቶታት ክፍታሕ ይበሃል እዩ። ስለዚ ሕቶ ናይ ደቂ ኣንስትዮ ከዓኒ ካልኣዊ እዩ ተባሂሉ ማለት እዩ። ስለዚ ኣብዚ እንታይ ኢና ክንመሃር ካብዚ ማለት እዩ? ሕቶ ናይ ደቂ ኣንስትዮ ከምቲ ዝግብኦ ኣይተሰርሓሉን ጥራሕ ዘይኮነሲ ማንካ ኣይተላዕለሉን። ዓቢ ስራሕ ይፅበየና ከም ዘሎ ክንፈልጥ ኣለና ማለት እዩ። في عملية التسريح طبعا يجب الخطة التي توضع يجب أن تكون خطة شاملة وتأخذ في الحسبان أنه الإنعاش الوطن، إنعاش الوطن بشكل كلي، لأنه يعني المساعدات، لو رأينا أنه المساعدات التي تأتي للناس الذين المحتاجين إلى المساعدة، أنه يعني نجدهم من جهات عديدة. في عندك المقاتلين الذي تم تسليمهم، العائدين، أيضا يعني ناس غير مقتدرين في داخل إريتريا. فبالتالي العملية أن تكون يعني عملية شاملة، ولكن هذه العملية يعني لم تعمل بالدراسة التي طرحت إليها، بل إنما كل ما كان يجب عمل يعني عمل يعني مرحلي، وأحيانا كردود أفعال لفعل معين. فهذه كانت المسألة، لأنه لو رأينا أنه كيف بدأ أنه تسريح 93 على عجالة، أنه عندما حصلت المسألة أنه يعني كان المراد منها أنه تسريح هذه القوة حتى لا تكون يعني عائق للنظام. فمن قبل النظام عملية تسريح المقاتلين والاندماج إلى المجتمع كانت رد فعل لأشياء يراها هو أنه حتسبب له مشاكل، فبالتالي كان ينطلق من هذه المسألة. فلو كان عندنا عمل، يعني عمل مؤسسي، طبعا نحن لما عملنا الدراسة والتسريح اللي كانت تعطى والتدريب اللي كانت يعطى للمدرسين، لأنه ما كان يقيم، لأنه ما كان في عمل مؤسسي يتابع هذه المسائل، فبالتالي كانت دائما مشكلة. أنا ممكن أذكر على سبيل المثال أنه مرة يعني في منطقة في مندفرة كانت المواطنين جمعوا بعض المبالغ لشق طرق في أثناء وجود النظام، نظام الدرج في إريتريا، وبعده يعني خرج من إريتريا والفلوس هذه كانت باقية. فهم اختلفوا، يعني جزء منهم قالوا يعني نشق بها الطريق، الجزء الآخر قالوا يعني نعطيها لكنيسة معينة ولإدخال التابوت فيها، والآخر والاتجاهات الأخرى أيضا كانت عندهم تجربة في السودان، فقالوا نحن لماذا ما نعمل يعني نظام الخطة في السودان، إنه يعني نجمع الفلوس وهذه الفلوس نعطيها لجماعة معينة أو لمجموعة معينة، ثم يقوموا يعني بعمل ربحي معين لهم، وفي الأخير تسترد هذه الأموال بمبالغ، يعني هذه المبالغ ثم تعطى لأناس آخرين. فهذه التجربة استحسنت، ففي مرة يعني قامت مجموعة من 25، فبالتالي كان يقوم بهذه المسائل، وتقدمت العمل، يعطوا التسليف بزمن محدد ثم إعادتها ثم أخذها أناس آخرين. ولكن هذه أيضا بعد ما ابتدأت أنه تأتي أكلها أو ثمارها، بدأ النظام إنهائها، فقال يجب أن تنتهي هذه المسألة. أيضا النساء كانوا يعني المبالغ التي أعطيت لهم يعني كانوا تم تجميعهم وأسسوا يعني جمعية باسم بانا، ورصدوا لها مبالغ التي كانت في حوزتهم، وبدأوا بالشراكة مع مؤسسة كورية يعني يعملوا في أساس منزل، في أساس منزلي. وأيضا بعد فترة يعني رؤية هذه أيضا هي أنه حتكون منافسة لاتحاد النساء الوطني، فبالتالي أيضا نالت حظها من التدمير، وتم تدميرها. البعض منهن رفضوا أن لا ينهوا هذه المسألة، لكن في النهاية لم يقدروا أن يصمدوا، فبالتالي من ترك الوطن ترك الوطن. وبهذه انتهت هذه الجمعيات في مهدها التي كانت يعول عليها أن تأتي يعني بشيء يعني ممكن يكون له مردود إيجابي لما كانوا يقومون عليه ولعملية التسريح بصفة عامة. أيضا يعني في عملية التأهيل كان يتم تأهيل أن يقوموا بهذه الأشياء، لكن العمل لأنه كان غير منظم، لم تكن هناك متابعة بعد التأهيل. ففي فترة من الفترات أنه تم تأهيل حوالي 13,000 فرد، ولكن هل حصلوا أعمال حسب التأهيل الذي نالوا عليه أم لم يكن؟ يعني العمل هو غير مؤسس، فبالتالي لم نتمكن من متابعتهم. أيضا يعني دراسة يعني اجتماعية نفسية كان تجرى زي ما قلنا أنه طبعا الذين يؤهلون يجب أن تدرس خلفيتهم وتفكيرهم وكل هذه الأشياء ووضعهم النفسي. فبالتالي طبيب، أنا لم أتذكر اسمه دلوقتي، أنشأ، طرح هذه الفكرة لإجراء هذه الدراسة، وحصلوا على معونة ب6.9 مليون دولار، ولكن أتى النظام كعادته وقال أننا لا نحتاج لهذه المساعدات، أوقفوا هذه المساعدات. ثم أعتقد أنه تم سجن، بعد ذلك تم سجن الطبيب ولا يعرف مكانه حتى اليوم. ባትሪ 6 ፐርሰንት ኣሎ ንክመልእ ይቐፅሉ። ኣብኡ ከለኻ ግርማይ ኮሆስት ግበር ዶክተር። ሕራይ ደሓን ኣብኡ ከሎ ክመልኣ እየ። ሕራይ እቲ ሕጂ ንኣትዎ ዘለና ከዓኒ እቲ ጉሉሕ ድኽመት ናይዚ ናይ ምፍናውን ምጥያስን እንታይ እዩ ነይሩ ኢልና ኣብ ንሪእየሉ፣ እቲ ብምሉኡ ፅሙቕ ኣቢልካ እንድሕር ርኢኻዮ እቲ ኣተኩሮ ኣብ ቁጠባዊ ሓገዝ እዩ ነይሩ። እቲ ዝዓበየ ፀገም እቲ ፖለቲካዊ ይኹን እቲ ማሕበራዊ ምጥያስ ግን ብዙሕ ሚዛን ተዋሂብዎ ሲ ኣይተሰርሐን። ምክንያቱ እንታይ ማለት እዩ? እቲ ፍልልያት ናይ ኣተሓሳስባ፣ ፍልልያት ናይ ባህሊ፣ ፍልልያት ናይ ኣመለኻኽታ፣ እዚ ኩሉ እዚ ኣብቲ ናይ ምጥያስ ቀሊል ተራ ኣይፃወትን እዩ። ምክንያቱ ኣብ ሰውራ ፀኒሑ ዘማዕብሎ ባህሊ፣ ልምዲ፣ ኣተሓሳስባ ምስቲ ሕብረተሰብ ክመፅእ እንከሎ መሰጋገሪ የድልዮ እዩ። ቁጠባ ጥራሕ ሂብካ ኣይኮነን ክኸይድ ዝኽእል። ስለዚ እቲ ኣተኩሮ ኣብ ቁጠባ ጥራሕ ስለ ዝነበረ እዚ ተጎሲዩ ስለ ዝነበረ እዚ ክእረም ኣለዎ። ኣብቲ ካልኣይ እውን ክእረም ተባሂሉ ክስራሓሉ እዩ ተፈቲኑ ነይሩ። ግን እቲ ናይ ካልኣይ ማለት ኣብ 2002 ዝተፈተነ ፅቡቅ ኣብ እቲ ዶኩመንት ዳርጋ ፅቡቅ ዝኾነ መፅናዕቲ እዩ ተገይርዎ ነይሩ። ግን እታ መጀመርያ ሕጂ ኣብ ኤርትራ ኣብቲ እዋን እቲ ክሳዕ 350,000 ሰራዊት ኣሎ፣ 200,000 ክፋኖ ኣለዎ ኢሉ እቲ መፅናዕቲ ምስ ተገብረ፣ ክሳዕ 200 ሚልዮን የድሊ እዩ ተባሂሉ፣ 130 ፕሌጅ ተገይሩ፣ 60 ከዓ ኣብ ባንክ ኣካውንት፣ 60 ሚልዮን ከዓ ኣብ ባንክ ኣካውንት ኣትዩ። እታ ዝዓበየት ዝሃበት ኔዘርላንድ እያ ነይራ፣ 24 ሚልዮን ሂባ። መጀመርያ ብኡ ክጅመር ተባሂሉ ተጀሚሩ። እታ መጀመርያ ምፍናው 5,000 ክኾኑ፣ ምክንያቱ እዞም 5,000 እዚ ክንመሃረሉ ንኽእል ካብ ኩሉ እንታይ ሽሙታት ምድባት፣ እቶም ምድባት ሕጂ ካብቶም መንእሰያት፣ ካብቶም ስንኩላን፣ ካብቶም ዓበይቲ፣ ካብቶም ደቂ ኣንስትዮ ዝተዋፅአ ናይ 5,000 ራንዶም ሳምፕል ጌርካ ካብዚኣቶም ክንመሃረሉ ተባሂሉ። እታ መጀመርያ ምፍናው ኣብ ዓሰብ 980 ተጋደልቲ ምስ ኣፋነና ብትእዛዝ ቤት ፅሕፈት ፕሬዚደንት ጠጠው ኣብልዎ ተባሂሉ ማለት እዩ። ሕጂ እሞ እንድሕሪ ከምዚ እንድሕሪ ኮይኑ ሲ ከመይ ገይሩ ዳ እሞ ክስራሕ ጠጠው ተባሂሉ እንታይ ክኸውን እዩ? ኩሉ ነገር ናብ ሕጂ እዚ ሕጂ ኣትኪኹና ዘሎ ወፍሪ ዋሳይ ይከኣሎ ክኸይድ እዩ ተባሂሉ ማለት እዩ። ንሕና ድፋኖ ሰብ የለን፣ ሃገርና ክነሕዊ ኣለና። ኩሉ ዝነበረ ዝፋኖ ሰብ የለን። ብምሉኡ እቲ ኣብ ሰራዊት ክሰርሕ ኣብኡ ኮይኑ እዩ ታሽምታት ዝገብር ተባሂሉ እታ ዝተገብረት መፅናዕቲ ኣብ ሓመድ ትበልዓላ ማለት እዩ። ኣብ መጨረሻ ኣብ 2005 ተን ገንዘብ ክምለሳ እየን ስለ ዝተባህለ ብጣዕሚ ዘጉህየካ። ምክንያቱ እቶም ቀደም ተፋንዮም ዝነበሩ ብፍላይ ድማ ደቂ ኣንስትዮ ዝነበራ ንኣሃተን ፀዊዕካ እቲ ገንዘብ ብናቕፋ ተዋሂብወን ማለት እዩ። እቲ ሃርድ ካረንሲ ከዓኒ ኣብቲ ቆፎታት ናይቲ መንግስቲ ኣትዩ ማለት እዩ። እዚ እቲ ድሒረ ዝሽም ዝገበርክዎ ኣብቲ ፅሑፋት ዝረኸብክዎ እዩ። ምክንያቱ ኣብ ኤርትራ ኣነ 2003 ነገዲፈ ወፅየ። እቲ ዝተገብረ ምፍናው ዳሕራይ 2005 ነተን ተሪፈን ዝነበራ ገንዘብ ንኣሃተን ከይምለሳ ካብተን 60 ሚልዮን ዝነበራ እየን ንኣሃተን እየን ተጠቂሞምለን። ብግብሪ ግና ከም ኣማኑኤል ኣብ ኤርትራ ብዘይ ካብቲ ቀዳማይ እንተዘይኮይኑ ብግቡእ ተሰሪሑ እታ ናይ ቀዳመይቲ እውን ገሊኦም ተመሊሶም እቶም ናይ 980 ማለት እዩ ገሊኦም ካብ ተፋንዮም ከይዶም እምበር በቲ ተሓሲብዎ ዝነበረ 200,000 ክኸይድ ዝተባህለ ኣይወፀን። ግን ኣብቲ ፀብፃባት 65,000 ተፋንዮም እዩ ዝብል። ብግብሪ ግና እቶም ወፂኦም ዝበሃሉ እቶም ቀደም ተፋንዮም ዝነበሩ ካልኣይ ግዜ እተን ገንዘብ ብናቕፋ ተዋሂብዎም እተን ብዶላር ዝነበራ ከዓ ኣብ ቆፎታት ናይቲ መንግስቲ ኣትየን ማለት እዩ። እዚ ሓደ ካብቲ ዝዓበየ ፀገም እዩ ማለት እዩ። ካልእ ኣብቲ መስርሕ ክንሪኦ ከለና እቲ ተቐባላይ ህዝቢ ሲ ኣብ ግምት ክኣቱ ኣለዎ። ንኣብነት ኩሉ ድሕሪ ውግእ ምሕዋይ ይመፅእ፣ ሪሃቢሊቴት ክትገብሮ ክትክእል ኣለካ። 80% ናይ ሕብረተሰብና ከዓ ገጠር ኢልና እንድሕር ሓሲብና እቲ ናይ ገጠር ምዕባለ ሲ ብግቡእ ክፅናዕ ክኽእል ኣለዎ። እቲ ጌጋ ዝተገብረ እንታይ ማለት እዩ? ኣብ ጎላጉል ኬድካ ገዛውቲ ወይ ዓድታት ስለ ዘይረኣኻ እዚ ቦታ እዚ ነፃ ኢልካ ንሰብ ንማውዕልቲ ክትቦም ኣዝዩ ኣፀጋሚ እዩ። ምክንያቱ ሕጂ ሓደ ሰብ ክሳግም ካብ A ስጋብ D ዘሎ ቦታ እናዞረ እዩ ነተን ከብቲ እናብልዐ ካብ መጀመርያ ጥቓ ገዝኡ ይኮነን ዘብልዐን ርሑቕ እዩ ዝኸይድ። ካብኡ እናሳጊሙ ርሑቕ ይኸይድ፣ ካብኡ ቀስ እናበለ ከዓ ናብቲ ቦታ መፅእ፣ ኣብቲ ቦታ ክመፅእ ቀርብ እናቀረበ ክኸይድ ከሎ እቲ ግራውቲ ጥሕስስ ማለት እዩ። ሽዑኡ እቲ ክጥሕስስ ከሎ ከዓ ነተን እንስሳታቱ ከም ዝበልዓ ይገብር ማለት እዩ። እዚ ነቲ ናይ ኢንቫይሮንመንት እንታይ ሽሙ ፅቡቅ ገይሩ እዩ ዝጥቀመሉ ነይሩ። ሕጂ ግና ስለ ዘይትሪኦ ዝመለስ ሰብ ስለ ዘይብሉ ኢሎም ነቶም ተመለስቲ ኤርትራውያን ገንዘብ ዘለዎም ትምህርትታት ሂቦሞም። ኣጋጣሚ ባዕለይ መፅናዕቲ ዝገበርክዎ ስለ ዝኾነ እቲ ዝዓበየ ሽግር ኣብ ባርካ ብፍላይ 85% ናይ መሬትን ምስ መሬት ዝተኣሳሰርን እቲ ግርጭት ኣብ ባርካ ዘሎ። እዚ ከዓ ጉጉይ ፖሊሲ ናይቲ መንግስቲ ማለት እዩ። ምክንያቱ መሬት ናይ መንግስቲ እዩ ኢልካ ንህዝቢ መሬቱ እንድሕሪ ተኣሽሙ ብድልየቱ ህዝቢ መሬት ንመንግስቲ ኣይህብን እዩ። ወላ እውን ኣብ ብሂል ናይ ሕብረተሰብና ንርስቲ ዋጋኣላ ኣንስቲ እዩ ዝብል። ስለዚ ሲ እቲ ዝወፀ ኣዋጅ ናይ መሬት ናይ 94 ሲ ኣብኡ ከሎ እታ ወረቐት ደኣ እታ ቀለም ኣብኣ ደኣ ተሪፋ እምበር ብግብሪ ሲ ክሰርሕ ኣይከኣልን። እታ ብግብሪ ተሰሪሓ ትበሃል እዘን ኣብ ከባቢ ኣስመራ ዝነበራ መሬት ዝሸጥወን ንቦንድ ማለት እዩ። ተዘይኮይኑ እቲ ኣብ ኒዮው ዝነበረ እቲ ህዝቢ ምስኡ እንድሕር ተሰማሚዕካ ከድካ ወላ ሓንቲ ፀገም የብሉን። ሓንቲ ኣብነት ክበኩም ኣብ በዓል ከባባት ተኽሬረት ዝተባህለ ካብ ጀርመን ዝተመለሱ ሰባት ነይሮም። ካብ መሬት ተዋሂብዎም ናብ ናይ ተኽሬረት ናይ ባናናን ናይ ዒቃን እንታይ ሽምታት ገይሮም ስራሕ ጀሚሮም ማለት እዩ። ሕጂ እቲ ህዝቢ መሬት እዩ መጋሃጪ እዩ፣ ገመሉ ዝሓልፈሉ፣ ከብቱ ዝሓልፈሉ all of a sudden እንታይ ሽሙ ተገይሩ ማለት እዩ። ንገዛ ርእሱ ካብ ሓጋዝ ውርድ ምስ በልካ እውን ንኩሉ እቲ ገረብ ቆጥቂጦም ቆጥቂጦም ምድረ በዳ ገይሮም ማለት እዩ። ህዝቢ ብጣዕሚ እንታይ ሽሙ ኣማሪሩ እንታይ ሽሙ ገብር ነይሩ። ዴቨሎፕመንት ኣፕሮች እቲ ናይ ምምዕባል ኣቀራርባ ናይቲ መንግስቲ ጉጉይ እዩ። ብፍላይ ድማ ኣብ ኣተሓሕዛ ናይ መሬት እዚ ብግቡእ ክነፅንዖ ክንክእል ኣለና። ከመይ ገይሩ እዩ ተሳኒዩ ክሰርሕ ክእል? ሓንቲ ንእሽተይ ኣብነት ክበኩም ኣብዚኣ ኣብዛ ናይ ተኽረረት ትበሃል መፂኦም እታ መጀመርያ መዓልቲ እቲ ህዝቢ ለይቲ ነተን ናይ ማይ ቦምባ ኣብታ ዔላ ኣትዮመን። ሕጂ ዕግርግር ኮይኑ ሙስጣፋ እዩ ነይሩ ኣመሓዳሪ ኣብቲ እዋን እቲ ናብ ሙስጣፋ ገይሮም ሕጂ ብጠሎን ሰዲዶምሎም ሓለዋ። ሕጂ እንደገና እቶም ሰባት ብጠሎን ሓለዋ ኣላ ሕጂ በቃ ሓንቲ ዝግበር የለን ኢሎም ሓድሽ ናይ ማይ ሞተሮ ኣምፂኦም ነታ ዒላ ደፊኖም ካልእ እንታይ ሽም ገይሮም ከዓ ስራሕ ክጅምሩ ከለካ ካልኣይ ግዜ ከዓ ነታ ናይ ዒላ ሞተረ እንደገና ናብታ ዒላ ኣትዮማ ነታ ሞተረ ካልኣይ ግዜ ማለት እዩ። ሕጂ መጨረሻ ዕግርግር ኮይኑ ማለት እዩ። ሕጂ ኣጋጣሚ ኣነ ናይ 2 ዓመት ናይ ፊልድ ወርክ ክገብር ስለ ዝነበርኩ እታ ዘረባ ስለዝሰማዕኩዋ ነቶም ዓበይቲ ዓዲ የዘራርቦም። ሕጂ መጀመርያ ተጋዳላይ ምዃነይ ምስ ኮኑ ቁሩብ ሪዘርቭ እንታይ ኮይኖም ሪዘርቭ ኮይኖም ኣነ ኢለዮም ተምሃራይ እየ ዘለኹ ካባኻትኩም ክሰምዕ መፅእ ዓበይቲ ኢኹም ንስኻትኩም ግን ከመይ ኢኹም እዛ ፀገምሲ እንታይ እያ ኣነ ክርዳእ ስለ ዝደለኹ እምበር ናይ መንግስቲ ሰራሕተኛ እውን ኣይኮንኩን እብሎም። ድሓር ይነግሩኒ ስምዓኒ ዝወደይ ንሕና ሲ መሬት ሓሊና ዓዲ ፅኒሕና እዞም ሰባት እዚኣቶም ግና ሕጂ ደገ ከይዶም ተማሂሮም ገንዘብ ሒዞም መፂኦም ፅቡቕ እዩ። ንሕና ኸ ንዓና ኸ እንታይ እዩ? ንሕና ሲ መሬት ስለ ዘፅናሕናስ መሬትና ንኣሃቶም ህቦም ከመይ ገይሩ ከም ይኸውን? እምቧ እዚኣ ፅቡቕ ኣለኹም እሞ ዘይተሰማምዑ ምስ ኣሃቶም ነዞም ሕጂ ከምኡ ዝገብሩ ዘለዉ ሲ ኣሕዋትኩም እዮም ደቅኹም እዮም። እቲ መሬት ነይሩ እዩ ፅባሕ እውን ክህሉ እዩ። ግን ብሓንሳብ ኮይንኩም ክተልምዕዋ ትኽእሉ እንዲኹም ንስኻትኩም እሞ ዘይትዘራረቡ መን ሓቲቱና ንዓና ዘይሓተቱና ዘዛረበና ሰብ ዘየሎ እሞ እንተሓተትኩም ኣነ ኸ ረቢ ሓግዝካ። ሕጂ ነቶም ሰባት ከይደ ይረኽቦም ስምዑ እዚ ወተሃደር ሕጂ ዝሕልወኩም ዘሎ ፅባሕ ንግሆ በዚኣ ተራእዩ በዚኣ ከምዚ እዩ ፀላኢ በዚ መፂኡ ንስኻ ሓፍ ኢሎም ክኸዱ እዮም። ኣብ ዘጋጠመትኩም ፀገም ከዓ ሕጂ እውን ክትድገም እያ መፍትሒ ይኮነኩም። ስለዚ ዘይትዛረቡ ዘይትላዘቡ ብሎም። ኣና እንታይ ፀገም ኣለና እንድሕሪ ክሰምዑና ዝኽእሉ ኮይኖም ዳ እንታይ ፀገም ኣለና ብሉ። እቶም ዓበይቲ ዓዲ ዘለዎ ሽማግለን እቶም ናይቲ ኣውፈርትን ብሓንሳብ ኮፍ ኢሎም ተዘራሪቦም ኣብ መጨረሻ ምንታይ ተሰማሚዖም? 60 ፐርሰንት ናይቲ ዓያይ ሓይሊ ካብታ ዓዲ ክመፅእ፣ እቲ 40 ፐርሰንት ካብተን ከባቢ ዓድታት ክመፃ፣ እቶም ቆልዑ ከዓ ቤት ትምህርቲ ስለ ዘይብሎም ብመጀመርያ ቀዳማይ ክፍሊ ስጋብ ራብዓይ ክፍሊ በብዓመት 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 ክኸፍሉ እሞኒ ስጋዕ ራብዓይ እታ ቦታ ክትገብር ኢሎም። ስጋዕ ራብዓይ ኮነሲ ስጋዕ ሻሙናይ እውን ክንከፍል ንኽእል ኢና እንድሕሪ በብዓመት እንድሕሪ ኮይና እቶም ተምሃሮ እቶም ሓደሽቲ ዝመፁ እናወሰኽና ክንገብር ንኽእል። እታ ሽግር ኣብ መንጎቶም ኤርትራውያን ሰብ ፀጋን ኣብ መንጎተ ህዝብን ድሕሪ እታ እዋን እቲኣ ዝረኣኹዋ ድሕሪ 2 ዓመት ከይደ ክሪኦም ከለኹ በቃ ከም ማይን ፀባን እዮም ዝሰርሑ። እንታይ እዩ ሕጂ እቲ ፀገም? ኢሂን ሚሂን ኢሉ እቲ ህዝቢ ንክፈትሕ ሽግሩ ዕድል ኣይተባህቦን። ኣነ ከማዕብሎ እየ ነዚ መሬትካ እሞ ብሓንሳብ ኮይንና በይንኻ ኢኻ ትመውት እምበር በይንኻ ኣይብላዕን እዩ ሕብረተሰብና ከምኡ እዩ ዝብል። ስለዚ መፂኡ ሲ እቲ ህዝብና ተቐባላ እዩ። ግን ኣብ ኣሰራርሓ ሕጂ እቲ ምሕደራ ግጉይ ስለ ዝኾነ ኣብ ኣተሓሕዛ ናይ መሬት ግጉይ ዝኾነ ኣመሓዳድራ ስለ ዘለዎ መሬት መሬት ናይ ህዝቢ እዩ። ህዝቢ ዝለዓለ ታእሽሙ ኣለዎ። ህዝቢ ፈትዩ ረድዩ ከማዕብለኒ ኢሉ ክሕተት ክኽእል ኣለዎ። ከምኡ ክሳዕ ዘይገበርካ ግና እዚ ኣዝዩ ኣዝዩ ኣፀጋሚ እዩ ማለት እዩ። ስለዚ እዚታት እውን ሓደ ካብቲ ተቃውሞ ኣብ ናይ መሬት፣ ኣብ ናይ መጋየጫ ቦታ፣ ኣብ ናይ ማይ ቦታ፣ ምስቲ ኮሚኒቲ ኣብ ዝተፈላለየ ቦታታት እንሪኦ እዚ እውን ኮፍ ኢሉ ኣሎ ክንሰርሓሉ ዘለና ጉዳይ እዩ። ምክንያቱ እቲ ህዝቢ እቲ ብደገ ዘሎ ሰብ ፀጋ ዘሎ መፂኡ ኣብ ዓዱ ክሰርሕ ኣብ ዝኾነ ቦታ ከይዱ ክጣየስ መሰል ከም ዘለዎ እንድሕር ጌርካ ሲ ምስቶም ህዝቢ ከዓ ተሰማሚዑ ይኸይድ። በቲ ሕጊ ናይቲ ከባቢ ከዓ ይኸይድ። ኣብ ኩሉ ቦታታት ንሱ ኢና ንርኢ ነርና። ንኣብነት ክነግረኩም ኣብ ኢኳቶርያ ዝበሃል ኣብ ሳውዘርን ሱዳን ክሰርሕ እንከለኹ እቶም ዲንካ ዝበሃሉ ኣብ በዓል ጆንጎሊ ዝነበሩ ኣብቲ ንሳቶም ዝቕመጥሉ ዝነበሩ ተን ከብቶም ሕማም የጋጥመን ነይሩ። እንታይ እቲ ሕማም ዝበሃል? እዞም ደቂ ሓረስቶት ትፈልጡ ኢኹም። ኣናሶ ይበሃል። ኣናሶ እንታይ ማለት እዩ? እዚ ፉት ኤንድ ማውዝ ዲዚዝ ዝብልዎ ናይ ከብቲ እዩ። ሕጂ እቲ ፍላድ እንድሕሪ እቲ እንታይ ዝበሃል እዚ ውሕጅ እንድሕሪ መፅዩ እሞ እተን ከብቲ እንታይ ሽሙ እተን ከብቲ ኣብቲ ማይ እግረን እንድሕሪ እንታይ ሽሙ ኮይኑ ኣናሶ ዝበሃል ሕማም እዩ የገብራ ማለት እዩ። ስለዚ ከምኡ የሸግሮም ስለ ዝነበረ እንታይ ይኾኑ ካብ ጆንጎሊ ናብ ኢኳቶርያ ይኸዱ። ምክንያቱ ኢኳቶርያ ፍላድ ዝበሃል የብሉን ማለት እዩ። ሕጂ ኣብኡ ምስ መፁ ሕጂ ዓዲ ገይሮም ኣብኡ ተጣይሶም ኣብኡ ምስ ተጣየሱ ሕጂ እዞም ኩለን ከብቲ ፀገም ዘጋጥመን ዝነበረ ከክልተ መማንታ መማንታ ክወልዳ ጀሚረን። ሕጂ እቲ ፀገም ዝመፀ እንታይ እዩ ዝመፅእ? ሕጂ በቲ ሕጊ ናይቶም ኢኳቶርያ ታሽሙ ክገብሩ ኣይደለዩን። ምክንያቱ ቅድም ንእሽቶ እዮም ነይሮም፣ ንዓበየ ምስ ከዱ ንሕና ልጅና ክንገብር ኢና ኢሎም። ባዕላና ናይ ዓድና ባህሊ ኢና ኢሎም። ኣብዚ ንሕና ኣጋይሽ ኢልና ተቐቢልናኩም፣ ፀገም ኣሎ ኢልና ተቐቢልናኩም። ሕጂ ከዓ ንሕና ንስኻትኩም እኮ ሳዕሪ ብላዕ ኢኹም መፂእኩም ዘለኹም፣ እዚ መሬታትኩም ኣይኮነ፣ እዚ ንሕና እዩ። ስለዚ ተባሂሉ መዓት ዕግርግር መዓት ምትካል ኮይኑ ከም ሓደ ናይ ፒስ ቢልዲንግ ኣድቫይዘር ኮይነ ሰሪሐ ምስ ኣሃቶም ተዘራሪብና ኣብ መጨረሻ ብሰላም ነብሩ ኣለዉ። ምክንያቱ እታ ሕጊ በታ ናይታ ህዝቢ ናይታ ከምኣ ዘላ ንሳቶም ናይ ውሽጣዊ ምምሕዳሮም ክገብሩ ክእሉ እዮም። ምምሕዳር ክበሃል እንከሎ ግና ሕጂ ምምሕዳር እንታይ እዩ ዝምልከቶ? እቲ ዓበይቲ ዓዲ ካበይ ናበይ ተን ከብቲ ይወፍራ፣ በየና ይምለሳ፣ እቲ ዝገብር እቲ ወና መሬት እዩ ማለት እዩ። በዚ ይኺድ በዚ ኸይድ፣ እቲ ምምላስ ናይቲ መሬት ቃድራይ ናይ ክኸውን ኣብቲ ምሕደራ ንሳቶም እቶም ዓዲ እዮም ዝገብርዎ። ንስኻ ከዓ በቲ ሕጊ ዝሃበካ ከዓ ትኸይድ። ምክንያቱ እቲ ቦታ ንስኻ ወዲ እቲ ቦታ ኣይኮንካን። ንስኻ መፂካ ዘለኻ ሳዕሪ ብላዕ ኢኻ መፂካ ዘለኻ ተባሂሉ ተዘትይሉ ስጋዕ ኣብ ሱዳን ዝኸይድ እታ ሽግር ተፈቲሓ። እዚ ዓይነት እውን ከም ተመክሮ ክንወስዶ ንኽእል ኢና ማለት እዩ። ክስርሓሉ ዘለዎ ነገራት እዩ። ህዝብና ይሄን ምሄን እንተኢሉ ካልእ ከማን ክፈትሕ ይኽእል እዩ። እዚ እንታይ ኣለዎ? ሓንቲ ክፈትሖ ይኽእል እዩ። ግን ኣብ ኤርትራ እቲ ዝዓበየ ፀገምና ናይ ምሕደራ ፀገም እዩ እምበር ኣብ ሕብረተሰብና ዘሎ ዘይምስምማዕ ክቕረፍ ይኽእል እዩ። ስለዚ ሓደ ካብቲ ኮፍ ኢሉ ዘሎ ዝፅበየና ዘሎ እዩ። እቲ ቀድማ ኣቢለ ጠቒሰዮ ዝነበርኩ እቲ ዘይምውህሃድ ናይ ትፅቢትን ናይ ትኹንነትን ከዓ ስለ ዘሎ ነዚ ኣብ ግምት ኣእቲኻ ቀፃሊ ትምህርትን ቀፃሊ ምምኽኻርን ከዓ ከምቲ ዝድለ ስለ ዘይነበረ እዚ እውን ክነተኩረሉ ዘለና ስራሕ እዩ። ምክንያቱ ቀፃሊ ሓበሬታ የድሊ። ከም ዝበልኩኻ ሓደ ሰብ ሲ ወታደር ነይሩ ሲቪል ስለ ዝኾነ ኩሉ ባህርያት ናይ ናቱ ተቐይሩ ኣይኮነን። ኣተሓሳስባኻ ነዊሕ ግዜ ዝወስድ ክቕየር። ስለዚ ንኡ ዘማእዝን ስራሓት ኣብ ባይታ ክንገብረሉ ክንክእል ኣለና። እቲ ዝዓበየ ፀገም ከዓ ንስኻ ሕጂ ሓንቲ ነገር ኣብነት ክበኩም፣ ካብ ህዝባዊ ግንባር ክትፋኖ ከለኻ ሲ ብኸመይ ትነቦ ኢለ ንሓደ ሓሙሽተ ሰባት ዝኾኑ ከምዚ ናይ ፎካስ ግሩፕ ዲስካሽን ንገብር ነርና እሞ ስጋ ሕጂ ብሓንጎለይ ዝተረፈት ዘረባ እያ። ዋ ኣንታ ወዲ ምሕረት ኣብ ካብቲ ምዉቕ ገዛ ናይ ህዝባዊ ግንባር ናብቲ ቆራሪ ወፃኢ ዓለም እዩ ከና ወፂእና። ንሕና እኮ ኩሉ ነገር ሂወትና ትገድሊ እዩ ነይሩ። ሕጂ ኣብ ሕብረተሰብ ሲ ኣይንፈልጦም፣ ኣብ ባህሎም ኣይንፈልጦ፣ ናህና ዶ ነበረና። ሕጂ እንታይ እዩ እቲ ካብቲ ዝነበርካዮ ቦታ እቲ ግሩፒንግ፣ እቲ ንስኻ ጉጅለ ፈጢርካ ናትካ እንታይ ሽሙታት ፈጢርካ ነርካ ካብኡ ወፂእካ ናብቲ ሓደ ክትኣቱ ከለኻ ዘሎ ፀገም ትሮማቲክ እዩ፣ ኣዝዩ ኣፀጋሚ እዩ። እዚታት ከዓኒ ክስርሓሉ ኣለዎ። ከምቲ ዝድለ ስለ ዘይተሰርሓሉ ከዓ እቲ ትሮማ እቲ እንታይ ሽሙ ምዃን እዩ። ሕጂ ንኣብነት ኤርትራውያን ካብ ሃገራዊ ኣገልግሎት መፂኦም ኣብዚ ብጣዕሚ ትሮማቲክ ዝኾነ እንታይ ሽሙታት እዩ። ምክንያቱ ኣብዚ ዝፀንሖም ኣይ ከምቲ ንሳቶም ዝፈልጥዎ ኣይኮነን። ስለዚ ምስኡ ክትዓራረዩ እንድሕር ኮይኖም እዞም ኣብ ደገ ዘለና ሕብረተሰብ ሓቋፍቲ ኮይንና ከምዚኣ ግበራ ከምዚኣ ከዓ ግበራ ሶሻል ሴኪሪቲ ከውፅኡ 5 ዓመት ዝወስደሎም እንድሕር ኮይኑ ሲ ናይቶም ሓደሽቲ ዝመፁ ዘለዉ እዩ እቲ ፀገም፣ ናህና እዩ እቲ ፀገም፣ ናህና እዩ እቲ ፀገም። ምክንያቱ ዋላ ሓንቲ ንሕግዞም የለናን። ስለዚ ባህሪ ናሃቶም ፍልይ ዝበለ ካብ ናህና ክኸውን ይኽእል እዩ። ምክንያቱ እቲ ስድራ ቤት ተበታቲኑ፣ እቲ ቫሊ ናይቲ ሕብረተሰብ ኣዳኺምዎ፣ እቲ ሃይማኖት ተሃሪሙ፣ እቲ ቤት ትምህርቲ ተሃሪሙ፣ እቲ ስድራ ተሃሪሙ፣ ውፅኢት ናቱ ኢና ንርኢ ዘለና። ስለዚ እዚ ሓደ ዓቢ ፀገም ኣሎ። ኣብ ናይ ተጋደልቲ ተመክሮ መፂና ክንርኢ እንከለና ምሳኻ ዝፀንሐ ሰብ ሃውን መፂኣ ክትወስዶ ከላ፣ ጥይት መፂኣ ክትምንቅሶ ከላ፣ እንታይ ኢና ንገብር ነርና? እዚ ሕጂ ሓደ ኩላህና ንርስዖ ነገር ኣሎ። ሰብ ምስ ተሰዋእካ፣ ብፆትካ ምስ ተሰዋእካ ክዝክሮም ስለ ዘይተድሊ ጓይላ ኢኻ ትገብር። ኣብ ናይ ተርሚኖሎጂ ናይ ሶሲዮሎጂ መፂካ ክትሪኦም ከለካ እንታይ እዩ ዝበሃል እዚ? በርን ኣውት ኢኻ ትኸውን። ምክንያቱ እቲ ሕብረተሰብ ሲ ኖርማል ሓዘን ኣሎ፣ ትጉሂ፣ ትበኪ፣ ካልእ ነገር ትገብር። ዋላ እዞም ወለድና እኮ ኣዝዮም ለባማት እዮም። እንታይ ደሓን ግደፎ ይውፅኣሉ ይብከ እዮም ዝብሉካ እዮም። ርዕበሰይ ትብልን ኢኻ። ሕጂ ውፅኢት ናቱ ኣብ ተጋደልቲ እንታይ ንርኢ? ነዚ ከምዚ ዓይነት እዚ ሕጂ ንሪኦ ዘለና መጠን ዘይብሉ መስተ ውፅኢት ናቱ እዩ። ምክንያቱ እቲ መርኣያ ናይ ሓደ ሃይሊ ትሮማታይዝድ ዲስኦሪየንትድ ሶሳይቲ እቲ ኣብኡ ዝነበረ ናይ መስተ ግዙእ እዩ ዝኸውን። እዚ ካብ ኤርትራ ጥራሕ ዘይኮነ ኣብዘን ኩሎም ቦታታት ርኢና ኢና። ኣብ ሩዋንዳ ርእየዮ፣ ኣብ ኔፓል ርእየዮ፣ ኡጋንዳ ርእየዮ፣ ኣብ ኩለን ድሕሪ ውግእ ዘለዋ እንድሕሪ ዘይሓጊዝካዮ እቲ ፕሮሰስ እቲ እንታይ ዝበሃል እቲ ዘይተመስርሐ ሓሳባት ኣብ ሓንጎሉ ዘሎ ኩሉ ግዜ ፍላሽባክ እናገበረ ስለ ዝመፆ ኣዝዩ እዩ ዝገብሮ። እዚ ከዓ እንታይ ዝበሃል እዚ ዊንዶው ድረሲንግ እዚ ኮዝሞቲክ ትንክፍ ትንክፍ ጥራሕ እዩ ተባሂሉ እምበሪ ብግቡእ ስለ ዘይሰርሓሉ ኣብዚ ክስራሕ ክኽእል ኣለዎ። ዲስኦሪየንትድ ዝኾነ ሕብረተሰብ ሒዝካ ሕውየት ክገብር እየ እንድሕር ትብል ኣለኻ ኮንካ ኣይሰርሕን እዩ። ስለዚ ሕጂ ብፍላይ ድማ ኣተኣሳሲርና ምስ መንእሰያትና ብፍላይ ድማ ምስቶም ሃገራዊ ኣገልግሎት ዘለዉ ዘጋጥሞም ፀገማት ክንግምግሞ እንከለና ኣዝዩ ኣዝዩ ኣተሓሳሳቢ እዩ። ሓው ጋይም ክብረኣብ ኣስፊሑ ፅሒፍዎ ስለ ዘሎ ግዱሳት ንሱ ዝያዳ ክተንብብዎ ትኽእሉ ኢኹም፣ ግዜኹም ምእንቲ ከየጥፍኣልኩም። ግን እቲ ዝገበርዎ ሂሚሊየሽን ግን ክንፈልጦ ክንክእል ኣለና። ሓደ ሰብ ኩርንኩሪት ተኣሲሩ ንድሕሪት ኣፖሎ ድዩ ዋላ ገለ ዝብሎ ማእሰርቲ ገይሮም ኣብ ፀሓይ ፀባ እዮም ዝደፍእሉ። ፀባ ክደፍእሉ ከለዉ ከዓ ሃመማ እዮም ዝዓልብዎ። ሂሚሊየት እዩ ዝኸውን። እናፀፋዕካ እናሃረምካ ከምዚ ጌርካ ዝሰራሕካዮ ሕብረተሰብ ሲ ከመይ ገይሩ እዩ እሞ ናይ ጥዑይ ዝኾነ ኣተሓሳስባ ክህልዎ? ስለዚ ኣዝዩ ኣዝዩ ከቢድ ዝኾነ ስራሕ ኣለና። እዚ ድኽመታት እዚ ከዓኒ ካብ ብሕጂ ክነለልዮ ክንክእል ኣለና። እንታይ ክግበር ኣለዎ? ኣብ ሕጂ ዝሰምዖ ዘለኹ ኣብ ደገ ካብ 13 ዘይውሕዱ ክኢላታት ናይ ስነ ኣእምሮ ክኢላታት ኣለውና። እዚኣቶም ክውደቡ ክኽእሉ ኣለዎም። ትምህርቲ ከዳልዉ ክኽእሉ ኣለዎም። ንኣብነት ኣብ ሩዋንዳ ኣነ ኣብ ዝኸድኩሉ 2 ዓመት ኣብ ሩዋንዳ ዝሰራሕኩሉ ሰለስተ ክኢላታት እዮም ነይሮሞም። እዞም ሰለስተ ክኢላታት ግና ኬዝ ወርከር ኣሰልጢኖም 500 ኬዝ ወርከር ኣሰልጢኖም። ኣብዚ እዋን እዚ ሩዋንዳ እንድሕር ክንሪኣ እንድሕር ኮይና ንኣፍሪቃ ካብ ቀዳማይ ነገር ትመርሕ ዘላ እንታይ ተኣምራት? ቀዳምነት ናይ ደቂ ኣንስትዮ ኢምፓወርመንት፣ ካልኣይ እቲ ዝነበሮም ናይ ትሮማ ብግቡእ ብስነ ፍልጠት ክሕክምዎ ስለ ዝኽኣሉ እዩ። ስለዚ እዚ ንዓና ዝፅበየና ዘሎ እዩ። ስለዚ እቲ ኣብ ቀፃሊ ዝመፃና እቲ ቴንሽን ናይቲ ውልቀን ምስቲ ዘሎ ምስ ሕሉፍ ተመክርኡ ኩሉ ግዜ ስለ ዘሎ ስቕ ኢሉ ክጠፍእ ኣይኮነን። ስለዚ ሓንቲ ክንዝክራ ዘለና ቦታና እንተተቐየረ ኣተሓሳስባና ተቐይሩ ማለት ኣይኮነን። ኩሉ ግዜ ቀስ እናበለ እዩ ዝኸይድ። ቦታኻ ካብ A to B ስጉም ኢልካ ክትኸይድ ትኽእል ኢኻ፣ ክትበፅሓ ትኽእል ኢኻ። ኣተሓሳስባኻ ክቕየር ግና መስርሕ ስለ ዝኾነ ኣብዚ ብዕምቆት ብጥልቀት ክንሰርሓሉ ኣለና። شكرا جزيلا أستاذ أمانيل، أستاذ جرماي. بعدها حنخش في الأسئلة أو ታሽሙ ክንኣቱ ምእንቲ ሕፅር ሕፅር እንድሕር ኣቢልናዮ። ተወዲኣ እያ። ክልተ ስላይድ እየን ተሪፈን ዘለዋ ክውደአን እየ። ኦኬ ኦኬ። ሕጂ እታ ኣገዳሲት እያ ተሪፋ ዘላ፣ እታ መፃኢ ዲሞቢላይዜሽን ሪኢንቴግሬሽን ኣብኣ ክሰግር ይኽእል እየ እንድሕር። እወ፣ እታ ግዜ ተኣሽሙ ክተብል ዳሕራይ እቲ እወ፣ ኖ፣ ትረኣየኒ እንድያ ዘላ ኣገዳሲ ስለ ዝኾነ ጥራሕ እየ ተኣሽሙ ዝገብራ ዘለኹ እምበሪ ሕልፍ ክብላ እየ። ያ። ኦኬ፣ يلا، تفضل. معلش. ኦኬ። ስለዚ ቅልጥፍ ቅልጥፍ ኢለ ክኸደን እየ። أولا طبعا في العملية في إريتريا التركيز كان كله كان في مسألة التسريح وإعادة الاندماج، كان في الجانب الاقتصادي فقط، فكان التركيز في هذا، لكن هذا ليس هو كل القضية، لأنه يجب كان أن يركز في الجانب الثقافي والعادات والقيم والثقافة الإريترية بكل اتجاهاتها، لأنه في النهاية إنه نحن في الميدان كان الحالة كانت تختلف عن هذه الحالة، فالتسريح أيضا يجب أن يركز في مسائل هذه. فعلا لمشروع التركيز تم، يعني كان مقرر أن يتم تسريح 200 ألف، وأيضا تم رصد مبالغ، يعني، وأيضا رصدنا عليها مبالغ حوالي 200 مليون، وأيضا أتى يعني من دولة نيوزيلندا هي اللي كانت المانح الكبير، فبدأنا بحوالي 60 مليون. وأيضا في البداية ابتدأنا ب5000 شخص كإمبيريكال، كتجريبي وتسريح دراسي ممكن الاستفادة منه. لكن وبدأنا أيضا بهذا العمل في حوالي 980 نسمة في عسب. بعد ذلك أتى يعني، أو أتت أوامر، يعني، وهي تطلب من إيقاف التسريح، الكل سوف يعمل في داخل الجيش وما في تسريح، ويعني وكل العمل حيكون أيضا في حملة الإعمار والإنماء لوارساي كالو، فبالتالي هنا انتهت العملية. وطبعا أيضا كانت في ضمن هذا التسريح، كانت في 2003 أعطي لبعض للنساء المسرحات، وفي حوالي 2000، وهذه المبالغ طبعا كانت أعطيت بالدولار، لكن الحكومة حولت المبالغ إلى نقفة، فبالتالي لم يتسلموا المبالغ بهذه الطريقة. وأيضا النقطة الثانية اللي يجب أن نركز عليها هو أنه نحن يجب أن لا نهمل، أن لا نرى اللي يتم تسريحهم فقط، وأيضا المستضيف للمسرحين يجب أن تحفظ مصالحه، وأيضا أن يؤخذ في الحسبان، لأنه يعني دون دراسة يعني ممكن يعني تمت إعطاء أراضي الغير. فبمجرد أنك ترى أنه لا يوجد شخص في هذه الأراضي، نتيجة لعدم المعرفة أو عدم دراسة أو انطلاق من شيء مدروس، تعطي أراضي الغير، لأنه في هذه الفترة قد يكون الناس اللي الرعاة طبعا بيتحركوا في هذه الأرض من منطقة آ إلى منطقة باش، من بركة إلى القاش، من قاش إلى بركة. فبالتالي هذه الأراضي هي كلها يعني مرتبطة بحياتهم، فهي مثل المزرعة للمزارع بالنسبة لهم. فبالتالي تمت هذه المسائل وحصلت مشاكل في منطقة بركة. يمكن 85% من المشاكل أو من النزاعات اللي حصلت في بركة كانت نتيجة لإعطاء الأراضي بطريقة غير مدروسة. إن لم ترى شخص في هذه الأرض فهي ملكا ليس لها مالك. وهذه اللي حصلت. ولكن هذا المرسوم قد يكون يعني إنه وملكية الأراضي هي للدولة، قد يكون عمل إلى حد ما في ضواحي أسمرة، تم إعطاء من خلال خطاب ائتمان لناس يعني ميسوري الحال في الخارج، لكن لم تذهب أبعد من ذلك. ف أيضا في تكريريت وفي حجاز نفس المسائل اللي حصلت. يجب أن ندرس يعني كل منطقة إيه هي مشاكلها، والناس المستضيف هذا عنده حق، يجب حقوقه أن لا تسلب. ففي تكريريت مرة أنا كنت أيضا شاهد عيان فيها، وأيضا حضرت ووفقت في ما بين المغالطة. في مستثمرين من الخارج أتوا وأخذوا أراضي من المنطقة، من أصحاب المنطقة، وأصحاب المنطقة لم يجدوا أماكن يرعوا فيها بهايمهم. فالشيء اللي حصل إنه أخذوا طرمبات المياه اللي كانت تضخ في المزارع، أخذوا هذه الطرمبات وأدخلوها في بئر الماء، وبعضه يعني حركوا الجيش أو حماية حتى أن يعملوا أن يزرعوا تحت هذه الحماية، والحماية انتظرت فترة، صارت في المنطقة فترة معينة وبعده انصرفت، طبعا ما حيحموهم طول الفترة، فبالتالي أيضا للمزرعة حصلت نفس الشيء. فأنا سألت المواطنين اللي كانوا موجودون هناك بحكم تواجدي هناك، وعندما سألتهم يعني أنتوا لماذا تعملوا هذه العمل، فقالوا نحن هذه أراضينا، هذه مرعانا، وهذه مصالحنا، وبالتالي وأخذت مننا عنوة، وبالتالي ما في يدنا حيلة إلا الأعمال الذي قاعدين. فقلت لهم لماذا هم طبعا الحكومة أعطتهم، لماذا أنتم لا تتفاوضون معها وتصلوا إلى حل وسط يرضيكم، يرضي كل الطرفين؟ فبالتالي قالوا نحن من فاوضنا حتى نرضى، حتى نأبى أو نرضى. فقلت لهم إذا كان يعني خليتهم يتفاوضوا معكم ويتفقوا معكم، هل المسألة تكون سمن على عسل؟ قالوا نحن مرحبا للحوار. فبالتالي أنا برضو كلمت أصحاب المستثمرين، قلت لهم والله نحن ما عندنا مانع، نحن ممكن نتحاور معهم. واتفقوا إنه على أساس، المهم وصلوا إلى اتفاق إنه العمال الذي يعملوا في مناطق في مزارعهم أن يكون حوالي 60% من القرى المجاورة وبناء مدارس، وتبدأ بفصول بدائية. ثم قالوا لا، لا، ما عندنا مانع، نحن ممكن حتى تصل إلى أبعد مراحل الفصل الثامن، ممكن أن نمدها بالمال وبكل شيء. فالفرصة يعني الفرص بين القادمين والمستقبلين يجب أن يتم توفيق. الحكومة أن تبعد، أن ترفع أيديها، والجانبين ممكن أن يتفقوا ويصلوا إلى اتفاق وهذا ما درسناه وما رأيناه. أيضا يعني عندما كنت يعني مستشار بناء السلام في جنوب السودان، أيضا واجهتني نفس المشكلة، إنه في المنطقة الاستوائية في مرض أنوسا اسمه، وهذا المرض يصيب البهايم عندما تضع أرجلها أو في فترة الفيضانات يلتمس جسمها بالماء، فبالتالي يعني تعبوا من هذا المرض، فانتقلوا إلى مناطق جونغلي، ومناطق جونغلي ليس لها فيضانات، فأخذوا أراضي وكانوا يعيشون فيها. لكن بعد ذلك بدأوا يتكاثروا وبدأوا يتقووا وبدأوا يحسوا إنه لا حاجة لهم أن يسألوا مستضيفهم أن يعطيهم هذا وأن يسمح لهم بهذا وأن لا يسمح لهم بذلك. فبالتالي حصلت مشاكل فيما بينهم، وهذه كانت ناتجة من عدم الامتثال القادم في أراضي المستقبل. فبالتالي هذه يعني من الضرورة بمكان أن نوفق بين المجتمع المحلي والمجتمع القادم أيا كان، ويتم التوافق فيما بينهم بالتي ترضي الجانبين. هذا يعني أيضا يعني في مسائل برضو يعني نفسيات المسرحين أو نفسيات المقاتلين، أيضا هذه يجب أن تدرس، لأنه هي تعاني من صدمات كبيرة. والحين أيضا هذه نشاهدها ما بين يعني منتسبي الخدمة الوطنية الذين فروا من النظام. أيضا نحن يعني هذه الفئة تعاني من مشاكل كثيرة، لأنه كان أولا حملت بأعمال الحاطة بكرامة الإنسان، عملوا يعني ما لا يطيقه أن يتحمله الإنسان، فبالتالي يعانوا من صدمة. فبالتالي هذه أيضا يجب نحن أن نحتضنهم وأن نستقبلهم وأن نكون خير عون لهم، لأنه الكل بيعاني. حتى مسألة تناول الخمور والمسائل هذه قد تكون هربا من إعادة استحضار الأشياء التي سببت لهم الصدمة. وهذا ما كان يحصل عندنا، يعني نكون في معارك ويستشهد وتخسر الغالي والنفيس من أبناء البشر ومن جماعتك، وتقوم حفلة يعني راقصة لم تكن يعني بهدف الرقص، كانت بهدف نسيان ما حصل لك. فهذا ما يعملونه من رفض لما حولهم، من رفض لكل ما نراه نحن أنه هذا هو الشيء القويم الصحيح، هذا هو هربا من الصدمة ومن المعاناة الذي يعانوا منها. وأيضا أطبائنا النفسانيين يجب أن يقيموا جمعية أطباء ويقوموا بجمعية تقوم بدورها في هذا المجال. أراه يعني هو من الضرورة بمكان أن نبدأ فيه اليوم وقبل غدا. وفي هذا المجال أعتقد الدكتور قايم كبراب كاتب يعني بطريقة مفصلة، يمكن الرجوع إلى كتابه. عندي نقطة أو نقطتين حأعرج عليها وسوف نختم. ብጣዕሚ ፅቡቅ። ሕጂ እታ ግዜ ትረኣየኒ እንድያ ዘላ። ኣብዛ ናይ ሕጂ ንገብራ ዘለና እዛ ናይ ፊቸር ናይ መፃኢ ዲሞቢላይዜሽን ን ሪኢንትግሬሽን ተሳተፍቲ ከም ሓባሪ ጥራሕ ተወሲዱ ዝያዳ ክስራሓሉ ከም ሓደ ናይ ስራሕ ወረቐት ክትውሰድ ክምሕፀን ይደሊ። ምክንያቱ ብዙሕ ኣንሰርተይኒቲስ ዘይንፁር ዝኾነ ነገራት ስለ ዘሎ፣ ግን እቲ ናቀድም ኣቢልና ዝረኣዮ ከማእዝነና ይኽእል ካብ ዝብል እዛ ናይ ትመፅእ ዘላ ናይ ምጥያስን ምፍናውን ምጥያስን እንታይ ክትመስል ትኽእል ትብል ካብ ተመክሮ ዝፀመቆ እያ እዚኣ። እዚኣ እንታይ እያ ተርእየና? እዚ ሕጂ ዝመፃና ዘሎ ኣዝዩ ዓቢ ነገር ከም ዝኾነ፣ ምክንያቱ መብዛሕትኡ ሰብ ኢሳያስ ጥራሕ ኺድ እምበር እዛ ዓድና ሰላም ክትኮን እያ እዚ ዝብል ኣይኮነን። እዚ ኩሉ ሽግር እዚ እንድሕር ዝረኣየና ኮይኑ ዘሎ እቲ ዝኸፍአ ስራሕ ድሕሪ እዚ ሰዓት እዚ ዝገድፈልና ዘሎ ፀገም እዩ ክኸውን ማለት እዩ። ስለዚ ሓደ ካብኡ ከዓ እዚ ናይ ምምላስ፣ ምምላስ ክንብል ከለና ናብቲ ሕብረተሰብ ናይ ተጋደልቲ ጥራሕ እውን ኣይኮነን፣ እንተላይ ናይ ስደተኛታት፣ እንተላይ ናይ ተመዛበልቲ እዮም። እቲ ዝኸፍአ ነገር ከዓ ኣብቲ ዝኸፍአ ቁጠባ ዘላትሉ ሃገርና ዘለዋትሉ እዩ። ሕብረተሰብ ኤርትራ ከምቲ ናይ ቀደም ትርንዕ ኢሉ ደሓን ዝኾነ እንታይ ሽምታት ከይህልዎ ኣብዛ እዋን እዚኣ ብረሚታንስ እዩ፣ ብሓዋላ እዩ ዝነብር ዘሎ እዚ ሕብረተሰብ እዩ። ስለዚ ብሓዋላ ዝነብር ሕብረተሰብ ሕጂ ስኽን ኢልና ተመሊስና ክንሪኦ ክንክእል ኣለና። እንታይ እቲ ሓያል ነጥብና? ኣብ ኤርትራ ዘለና ሓያል ነጥቢ ምስ ተመክሮ ናይ ካልእ ክትሪኦ እንከለኻ መብዛሕትኡ ግዜ እዚ ምፍናውን ምጥያስን ናይ ውልቀ እዩ ዝረአ፣ ወይ ውልቀ ስደተኛ ወይ ከዓ ውልቀ ተጋዳላይ ወይ ኣብ ሓርነታዊ ቃልሲ ዝተሳተፈ። ሕጂ ካብዚ ውፅእ ኢልና፣ ካብታ ሳንዱቅ ውፅእ ኢልና ክንሓስብ ክንክእል ኣለና። እንታይ ማለት እዩ? ኣብዚ እዋን እዚ እቲ ተሃድሶ ንኩሉ እዩ ዘድልዮ ማለተይ፣ ነቶም ተመለስቲ ይኹኑ፣ ነቶም ተጋደልቲ ይኹኑ፣ ነቶም ኣብቲ ዓዲ ዘለዉ ይኹኑ፣ ቁጠባዊ ሕውየት ስለ ዝኾነ ሕጂ እንታይ ክኸውን ኣለዎ? እቲ ክግበር ዘለዎ ኣብ ማሕበረሰብ ዘተኮረ ምጥያስ ክግበር ክኽእል ኣለዎ፣ ክስርሓሉ ኣለዎ። እዚ ቀሊል ነገር ኣይኮነን። ኮፍ ኢልካ ክትፍትጎ ኣለካ። ድሕሪ ተቲዕካዮ ክኣስረልካ ክእል እዩ። ዘይተተትዐ እንድሕር ኮይኑ ግን ዋላ ሓንቲ ነገር ዝኣስረልካ ኣይኮነን። ስለዚ እዚ ሕጂ ኣብቲ ሕብረተሰብና ዘሎ ፀገም ፈሊጥካ እንታይ ከ ክግበር ይኽእል ኢልካ ከዓ መፅናዕቲ የድልዮ እዩ። ኣብዚ ሕጂ ኢንዲካቲቭ ዝኾነ ዘብለኒ ዘለዎ ከማን ንሱ እዩ። ልዕሊ ኩሉ ግና ከምቲ ዓንተወይ ዝበልናዮ ሓደ ናሽናል ናይ ሃገራዊ ናይ ፕላን ክህሉ ኣለዎ። ነዚ ናይ ምጥያስ ክንገብሮ እንከለና ሃገራዊ ዝኾነ ኮይኑ ንገዛእ ርእሱ ሕጂ እቲ ናቱ ቅጥዒ ብሙሉእ ተነፂሩ ኩሉ ሰብ ዝፈልጦ ክኸውን ኣለዎ። ልዕሊ ኩሉ ከዓ ኣብዚ እዋን እዚ ንሪኦ ዘለና ሓንቲ ሚኒስትሪ ትሰርሕ ኣላ ናብዛ እዋን እዚኣ። ስለዚ እቶም ኣብ ሚኒስትሪ ዝሰርሑ ዝነበሩ ንገዛእ ርእሶም ደስኪሎም ኣለዉ። ቬጀቴት እዮም ገይሮም ዘለዉ። ቬጀቴት ገይሮም ኣለዉ ክንብል ከለና ኣብ ስራሕ እንድሕር ዘየሊኻ ኣይተበርክትን ኢኻ። ኣብ ስራሕ እንድሕር ወፂእካ ሕጂ ድሕር ርኢኻዮ እዚ ኩሉ ሰብ ደሞዝ እናተባሃለ 10 ዓመት፣ 15 ዓመት ኮፍ ዝበለ ሰብ ምፅእ ኢሉ ሕጂ ክሰርሕ ኢኹም ትሓስብዎ ኣይከውንን እዩ። ስለዚ what we need መጀመርያ ዘድልየና እንታይ እዩ? ሪሃቢሊቴት የድልዮ ማለት እዩ። ሪሃቢሊቴት ማለት ካብቲ ዘለዎ ብዙሕ ነገራት ባህልታት ዘይነበረ ክታሽታት ክመፅእ ስለ ዝኽእል ከመይ ጌርካ ኢኻ ነዚ ክታሽታት ክትገብሮ ትኽእል? እንደገና ዲስኪልድ ኮይኑ ክኸውን ይኽእል እዩ። ካብቲ ዝነበሮ ተመክሮ ክታሽታት ወፂኡ ስለ ዝፀንሐ ብዙሕ ነገራት ኣማዕቢሉ ስለ ዝኸውን ንኡ እውን ክንሓስበሉ ክንክእል ኣለና። እዚ ቀሊል ኣይኮነን። ስለዚ ነዚ ክስራሕ እንድሕር ኮይኑ እተን ላይን ሚኒስትሪታት ዝበሃላ ሚኒስትሪ ሕርሻ፣ ሚኒስትሪ ገለ፣ ሚኒስትሪ ገለ ሲ ንሳተን ኣብቲ ናይ ምትግባር ናይዚ ስራሕ እዚ ክዓብያ ስለ ዘለወን ንኣሃተን ምምእዛን ኣዝዩ ኣገዳሲ እዩ። ምክንያቱ ንሳተን ክሓውያ ክጅምራ እንከለዋ እቲ ቁጠባ ከዓ ምስአን እዩ ዝሓዊ። ስለዚ ምኽላስና እቲ ናሃተን ኣሰራርሓ ኣዝዩ ኣገዳሲ እዩ። ስለዚ እቲ ናይ ነዊሕ ዕላማ እንታይ ክኸውን ኣለዎ? ነቲ ቁጠባዊ እንታይ ሽምታት ተሃትዩ ዘሎ ማሕበራዊ እቲ ምክፍፋል መፂኡ ዘሎ ከመይ ጌርካ ኢኻ ተሕውዮ? ከመይ ጌርካ ኢኻ ነቲ ኣብ መንጎ ጋግ ተፈጢሩ ዘሎ ከመይ ጌርካ ኢኻ እቲ ሪኮንሳይል ትገብሮ? ሪኮንሲሊዬሽን ሓደ ካብቲ ዝዓበየ እዩ። ስለዚ መጀመርያ እቲ ሪኮንሳይል ትገብር ከለኻ ከዓ መጀመርያ ምስ ነብስኻ ኢኻ ትጅምር። ምስ ነብስኻ እንድሕር ተዓሪቅካ ጥራሕ ኢኻ ምስ ህዝቢ ክትተዓረቕ ትኽእል። ምስ ነብሱ ዘይተዓረቀ፣ ምስ ገዝኡ ዘይተዓረቀ፣ ምስ ስድርኡ ዘይተዓረቀ ዓዲ ክተዓረቕ እዩ እንድሕር ኢሉኒ፣ ዋላ ሓንቲ ክትብሎ ኣይትኽእልን ኢኻ። ግን እዚ ክንሓስበሉ ዘለና እዩ። ስለዚ እዚ ናይ ዝመፅእ ናይ ዲሞቢላይዜሽን ኣዝዩ ሰለስቲአን ብሓንሳብ ክኸደን እየ ድሓር እንታይ ሽሞታን ክትገብረን ግርማይ። እታ ካልኣይቲ ድሕሪኡ ዘላ ሕጂ ኣብ ምንታይ ከ ክነተኩር ኣለና ማለት እዩ። ስለዚ ኩሉ ግዜ ንምሕያይ ክትሓስብ ከለኻ ነቲ ዘሎ ኮፒንግ መካኒዝም ማለት ኢኻ ተዕብዮ ማለት። ሕጂ እንድሕሪ ከብቱ ጠፊአንኦ እንድሕሪ ኮይነን ወይ ንብረቱ ዝጠፍአ እንድሕሪ ነይሩ ከመይ ጌርካ ትመልሰሉ? ከመይ ጌርካ ትሕግዞ? ሕጂ ንስኻ ስቶኪንግ ይበሃል። ሕጂ ከብቶም ብዝመፀ እንታይ ሽምታት ጠፊኡ ዓዶም በሪሱ ካልእ ዘሎ ከመይ ጌርካ ኢኻ ንኡ እንታይ ሽምታት ትገብሮ? ኣብ ካልእ ነገር ተኮይኑ ምኳኑ ልክዕ ከምኡ። እዚ እንታይ ክኸውን ኣሎ ማለት እዩ? ሪፕለኒሽ ክትገብሮ ክትክእል ኣለካ። ነታ ሃውስሆልድ ትበሃል ሲ ከመይ ገይራ እያ ነብሳ ሒዛ ክትከይድ ማለት እዩ። ምክንያቱ ገጠር እንድሕሪ ሓንቲ ገጠር ስድራ ቤት እንድሕሪ ሒዝካያ እቲ ቆልዓ ኣብ ምራኹ ትወፍር፣ እታ ገለ ገለ ትሰርሕ፣ ኩላ ጎጎቲታ እያ ትመፅእ። ድሕሪ ናይ ናፅነት እንድሕሪ ርኢና ኤርትራ ቴክ ኦፍ ትገብር ነይራ ስጋዕ 97፣ ምክንያቱ ስራሕ ተፈጢሩ፣ ስራሕ ስለ ዝተፈጥረ ከዓ ላዕልን ታሕትን ኢሉ። ኣብ ኤርትራ እኮ ስራሕ እዩ ዘየሎ ስጋዕ ሕጂ። ምክንያቱ እቲ ኮንስትራክሽን ዝበሃል ጠጠው ኣቢሉ እዩ። ኮንስትራክሽን ድሕሪ ዘየሊ ቁጠባ የለን ኣብቲ ዓዲ። ስለዚ ኣብ ኤርትራ ሕጂ ከመይ ጌርካ ኣብ ኤርትራ ሲ ትሓፍር ኢኻ። ኤርትራ ኣስመራ ፅብቕቲ ትብላ ሲ ኣበይ ኣላ ኣስመራ ሕጂ ሲ ተደዊና እያ። ባዕሉ እውን ኢሉና ኣበይ ዘላ ሉል ቀይሕ ባሕሪ ኢሉና እዩ። ስለዚ ዓቢ ስራሕ የድልየና። ነቲ ምሕዋይ ብግቡእ ኣብቲ ዝዓበየ ስእሊ ስኢልና ከመይ ጌርና ኢና ነቲ ሕውየት ነቲ ናትና ካፓሲቲ ከመይ ጌርና ኢና ክነማዕብሎ፣ ሊንኬጅስ ከመይ ገይሩ ክፍጠር እዩ፣ እቲ ምትእስሳር ከመይ ገይሩ ክፍጠር እዩ። እዚ ከም ፖሊሲ ብግቡእ ክኢላታት ኮፍ ኢሎም ክሰርሕዎ ዘለዎ ነገር እዩ። ስኢልካ ሌክቸር ዝወሃብ ኣይኮነን። እዚ ክስርሓሉ ዘለዎ እዩ። ብዙሕ ኣሎ እንታይ ሽምካ ንገብሮ። ግን ኢንዲኬቲቭ ዝኾነ ነገራት ንኣብነት ኣብዚ ሕብረተሰብና ኣብቲ ክትሪኦም ከለኻ ነቲ ዝግብኦ ነቲ ናይ ኣግሮ ፓስቶራሊስት ናይዞም ኣብ ሕርሻን ኣብ መጓሰን ዘለዉ ሲ ከም ሓደ ዓቢ ታእሽምታት ወሲድካ ሓገዛት ተገይሩሎም ታእሽም ይኮነን። እቲ ዝበለ ታእሽም እዩ ኣዝዩ ሳስተይነብል እዩ ማለት ሕጂ ከብቲ ሲ ካብ ባርካ ብእግረን ኣስመራ መፅአን እየን ዝሽየጣ። ላይቭ ስቶክ ናህና ሲ ወላ ሓንቲ ሓገዝ ዝግበረሉ ነገር የለን። እቶም ከብቲ ክሸጡ ወይ ከዓ ኣባጊዕ ክሸጡ ወይ ከዓ ጣል ክሸጡ ዝደሉ ኣብ መንገዲ እናበልዑ ወርሒ ወርሕን ገለን መፂኦም ናብ ዕዳጋ እዮም ዘቕርብዎ ማለት እዩ። ስለዚ እቲ ናይ ኣግሮ ፓስቶራሊስት ናህና ሲ ከም መደብ ተወሲዱ እንታይ ሽሙ ክትገብሮ ክትክእል ኣለካ። ዝመዓየሽ እንተድዩ ኮይኑ ክተመሓየሾ፣ ኣርቲፊሻል ኢንሲሚኔሽን ዘድልየን ተን ከብትታት እንተኮይነን ፅቡቅ ናይ ብጋይት ናይ ባርካ ኣለዋ። ኣብ ካልእ ቦታ ነናተን ታእሽታት ኣለዋ። ብግቡእ እቶም ክኢላታት ናይዚ ሞያ እዚ ክሰርሕዎ ክእሉ ኣለዎ። ዳትስ ዋይ ሆሊስቲክ ክኸውን ኣለዎ እቲ ስራሕ ዝበሃል ማለት እዩ። እታ መጨረሻ ዘላ ከዓ እንታይ እያ? እቲ ፖሊሲ ከ እንታይ ክኸውን ኣለዎ? ስለዚ እቲ ፖሊሲ ሲ ነቲ ዘሎ ኩነታት ብግቡእ ክሪኦ ክኽእል ኣለዎ። ስለዚ እንታይ እንታይ ክስራሕ ዘለዎ? ሓደ ውልቀ ሰብ ናብ ገዝኡ ክምለስ ከሎ እታ ገዛ ናቱ ሲ ገዝኡ ድያ ናይ ብሓቂ? ምክንያቱ እታ ገዛ ኢሉ ቀደም ሰሪሕዋ ዝነበረ ምስቶም ብፆቱ ዝነበረት እያ። ሕጂ ካብኣ ወፂኡ ንገዝኡ ክምለስ ከሎ ነብሱ ክኽእል ከሎ ሕጂ ክግበር ዘለዎ ነገር ኣሎ። ኣብ ሕብረተሰብና እንድሕር መፂና ሓደ ውላድ ጓል ትኹን ወዲ ምስ ስድራኣ ፀኒሓ ብርካ ክትወፅእ ከላ እንታይ እዩ ዝግበር? እዚ ወፈራ እቶም ዓዲ ተኣኪቦም ገዛ ድዮም ዝሰርሕሉ፣ ሕርሻ ድዮም ተኣሽሙታት ዝገብርሉ። ስለዚ እንታይ ይኸውን ኣሎ ማለት እዩ? ይሕገዝ ኣሎ። ከምዚ ዓይነት ኣተሓሕዛ ነዚ ዝግበር ናይ ምሕዋይ ከዓ ክንሓስበሉ ክንክእል ኣለና። ኣብ ገሊኡ ቦታ ሕጂ ኣብ ናይ ኮሚኒቲ ናይ ሳሆ እንድሕር ወሲድና ምግዓስ ይበሃል። ምግዓስ እንታይ ማለት እዩ? ኣብ ገሊኡ ቦታታትና ከለላ ይበሃል። ሓደ ቆልዓ 17 ናብ 18 ክኸውን ከሎ ኣግዒሱ ይበሃል። ሰብኣይ ኮይኑ ማለት እዩ። ሰብኣይ እንድሕር ኮይኑ ሽዑ ሓወቦታቱ ኣቦታቱ ኣጣል ዴነ ንብረት ሂቦም ብርኪ የውፅኡ ማለት እዩ። ስለዚ ኣብ ነፍሲ ወከፍተን ዝተፈላለያ ነገራት ግዜኹም ከይጥፍኣልኩም ኩለን ኣለወን። ስለዚ ነዚ ምስታ ተሰማማዕ እናገበርካ ክትሰርሖ ክትክእል ኣለካ። እንተዘይኮይኑ ግና እዚ ኣዝዩ ኣፀጋሚ ዝኾነ ስራሕ እዩ ዝመፀና ዘሎ። ካብ ብሕጂ ትሒዝና እንታይ ክንገብር ኣለና፣ ኣበይ እንታይ ክግበር ኣለዎ? ኤርትራ 1060 ኪሎ ሜትር ኣለዋ። ኤርትራ ትጥቀመሉ ኣላ? ኣይትጥቀመሉ ኣላ። ምሕደራ ስለ ዘይብልና። እዚ ኩሉ ህዝቢ ተጨናኒቁ ዘሎ እንድሕሪ ፅቡቅ መነባብሮ ጌርካዮ፣ ፍሪ ትሬድ ዞን እንድሕሪ ጌርካዮ፣ እዚ ቦታታት እዚ ንብዙሓት ነገራት ስራሕ ዕዮ ክፈጥር ይኽእል እዩ። ነቲ ሰብ ከዓኒ ነቲ ቦታታት እንታይ ሽሙ እናገበረ ነቲ ካልእ ሰብ ስለ ዘለካ ዋላ ሓንቲ ትርጉም የብሉን። ከምታ ዓንተወይ ዝብሎ ዝነበርኩ፣ እዚ ሕጂ ካብ በዓል ቃሩራ ወላ ንበሪጠ ገፅካ ወላ ክኺድ፣ እዚ ኩሉ ናይ ሽሪምፕ እንታይ ሽምታት ክትገብር ትኽእል ኢኻ፣ ንደገ ክትሸጦ ትኽእል ኢኻ። ብዘይካ ናቱ ከማን ኣብ ደንደስ ናይ ባሕሪ ከማን እንታይ ሽምታት ትገብር፣ ኣኳሪየም ክትገብር ትኽእል ኢኻ፣ ዓሳ ክተፍሪ ትኽእል ኢኻ። ኣብ ኖርዲክ ካንትሪስ ዘምፅኦ ዝነበራ ዓሳ ካብ ሌክ ቪክቶሪያ ዝመፅእ ስለ ዝነበረ፣ እቲ ሌክ ቪክቶሪያ ሕጂ ደፕሊትድ ኮይኑ ተወዲኡ ስለ ዘሎ፣ ኣብ ዝመፅእ ኤርትራ ሲ ከምኡ ሓሲባ ናይ ጥዑም ማይ ዓሳ ክተፍሪ ትኽእል እያ። ምክንያቱ ኤርትራ ዘሎ ዓሳ መብዛሕትኡ ናይ ጨው እዩ። ናይ ጥዑም ማይ እንድሕሪ ኣፍሪኻ ስካንዲናቪያን ዓድታት ክትሸጦ ትኽእል ኢኻ። ኤርትራ እንድሕሪ ሰሪሕናላ ንዓና ጥራሕ ዘይኮነስ ንኻልእ ትኸውን ዓዲ እያ። ግን ምሕደራ ስለ ዝጎደላ እዩ። ስለዚ እዘን ሰለስተ ስላይድ ናይ መጨረሻ ወርኪንግ ዶኩመንት ኮይኑ፣ ምስ ብፆት ከይካ ዝያዳ ክህብትም ከም ፖሊሲ ከዓ ክንፅር ዘለዎ ስለ ዝኾነ፣ ንናይ ሎሚ ኣብዚኣ ወዲአ ኣለኹ። ግርማይ ናባኻ ብሓንሳብ ሰለስቲአን ገይረና ኣሎ። ኦኬ። طبعا مستقبل التسريح وإعادة الاندماج في المستقبل ماذا يجب أن يكون؟ هذا هو المهم، لأنه بمجرد من زوال النظام يعني المشاكل هي حتكون مضاعفة ولا ما حتكون بالسهلة، فبالتالي يجب أن نضع لها من دلوقتي خطط شاملة تعالج كل المسائل. وفي هذه المسألة أنا أرى أنه أن تكون في جسم وطني أو مؤسسة وطنية تعد وتعمل دراسات لأجل التسريع وحل كل هذه المشاكل، وأن تأخذ يعني ثروات إريتريا وإمكانيات إريتريا كلها تؤخذ في الحسبان، والقيام بهذا العمل، لأنه هذه الثلاثة ورقات ممكن أن تكون يعني ورقة كل مننا يعني يحاول أن يدرسها وأن يراها، لأنه هي في النهاية أنه نجد فيها أنه ما يعني رأينا إيش هي الأشياء اللي حصلت وكيف أن نستسقي منها الدروس اللي ممكن تخلي عملنا في المستقبل يكون يتفادى هذه المشاكل. فالتسريح وإعادة الاندماج يشكل تحدي كبير لإريتريا، وسوف يكون من أولوياتنا بمجرد أن تبدأ غبار الحرب أن تتلاشى. هذه يعني المسألة أنه نحن حنبدأ، فبالتالي كل هذه الأشياء يجب أن تؤخذ في الحسبان. أيضا ينبغي أن ينظر إلى تسريح المقاتلين السابقين وإعادة اندماجهم من خلال عمليات إصلاح وإنعاش شاملة. أيضا عملية التسريح يجب أن لا تكون بطريقة عشوائية أو كرد فعل لما رأيناه في السابق أو للتخلص من عبء ما، ولكن أن تكون عملية شاملة لإنعاش إريتريا ما بعد الحرب. أيضا أن التجارب توحي على أن عملية الاندماج تم يعني في الماضي أنه تم تسميمه، يعني يمكننا أن نقول أنه من خلال تدخل فرد واحد، فبالتالي يجب أن لا تكون هذه المسألة أيضا ينهي ما يريد أن ينهيه ويسرح أو يسمح بما يريد أن يسمح به. يعني حاليا جميع طبقات المجتمع الإريتري يعاني من إرث حرب ثقيل واقتصاد مدمر، مجتمع مجزأ يعيش على الحوالات أو على التحويلات لمن له، من يحول له في الخارج. فوضع إريتريا موجود، يعني هذا إن دل يدل على أنه لا يوجد اقتصاد، فعندما لا يكون هنالك اقتصاد والتفكير في التسريح والاندماج، هذا كله يعني يخلينا نتصور حجم المشكلة، والتي ممكن كيف يتم مواجهتها. أيضا تنفيذ خطط إنعاش وطني لبعد الحرب، أن يتناول إنشاء وإعادة وتأهيل وإعادة اندماج، يجب أن يشمل الوزارات التي تعمل. يعني الحين الوزارات ممكن نقول هي في فترة النوم الشتوي، أنه هي لا تعمل، فبالتالي أنه هذا العمل أيضا الوزارات الرئيسية أن تكون مثل وزارة الزراعة، وزارة الخارجية، أو كل الوزارات أن تعمل يدا بيد لكي تكون العملية تصل إلى ما ممكن التي تصل إليه. أي الهدف بعيد المدى من التسريح هو عادة لتعزيز الاقتصاد والتنمية البشرية، لأن يعني التنمية مثل ما ذكرنا ليس هي بس تسريح أنه جنود كانوا أو أناس يعني كانوا لاجئين أتوا فبالتالي يسهوا كيفما شاءوا أو تستلم الأسلحة من الجنود وخلاص تم تسريحهم بإعطاء مبالغ معينة. أبدا، هذا يجب، التسريح يجب أن يأخذ في الحسبان تعزيز الاقتصاد والتنمية البشرية والإنشاء والاستقرار، وأيضا أن يعمل من أجل سلام مستدام. أي أيضا تصميم برنامج التسريح يعتمد بشكل كبير على السياسة والسياق الاجتماعي السياسي حيث يتم تنفيذه. يجب أن يأخذ في الحسبان أيضا بكل يعني وسعه على السياسة والسياق الاجتماعي السياسي حيث يتم تنفيذه، يعني المكان اللي ممكن نريد أن ننفذ عليه هذه السياسة يجب أن تدرس. أيضا على ماذا يجب أن يركز التسريح وإعادة الاندماج في المستقبل؟ يجب أن يركز التسريح هذا البرنامج في المساعدات وإعادة البناء وأيضا آليات التسدي للمشاكل ومعاونة الأسرة وأخذ المبادرة في الأنشطة اليومية. أيضا كل الذين يسرحوا سواء كان الأسرة أو مسرح، أيضا أن يتم معاونتهم في أنشطتهم اليومية. والخطوات المتبعة أن تكون موجهة لضمان الوصول إلى المساعدات والفرص لتنمية المجتمع بأسره عوضا عن مجموعة معينة. يجب أن لا نركز في مجموعة معينة، بل أن نركز في كل المجموعة، أي المجتمع الإريتري بأسره. إعطاء الأولوية لإعادة البناء للقدرات البشرية والمادية ودعم الاستدامة على المستوى المحلي والمركزي. إذن ده واضح إنه ويجب أن يكون التركيز على إعادة الروابط داخل وبين المجتمعات واكتشاف وكيفية يمكن تسهيل المصالحة، وهذه أيضا ذكرت، يجب أن هذه أن تكون من ضمن أهدافها. أيضا دائما في هذه العملية غالبا ما نغفل إنه الزراعة، يعني المجال الرعوي والزراعة والرعوي، وهو أحد القطع المساعد لإعادة الاندماج المهملة، يتطلب تكوين، يعني أن يكون في صدارة الاهتمام، بما أن إريتريا هي يعني الرعاة والفلاحين هم السواد الأعظم من الشعب الإريتري. النقطة الأخيرة هي يعني ماذا سيكون سياسة التسريح وإعادة الاندماج؟ إعادة الاندماج هو معقد جدا ومحدد السياق، يعني ما يكون كلام يعني كبير وغير محدد، هو معقد في نفس الوقت أن يكون يعني أن يجرى في سياق محدد. يعني الناس في هذه الحالة طبعا طورت مفاهيم مختلفة وسلوك جديد وسلوك يعني غير سلوك اللي كانت، وأعراف وقيم، وكل هذه المسائل لإعادتها إلى ما كانت عليه وإلى سابق عهدها يجب أن يكون في هنا دراسة، ويتم جمعها مع بعض من أجل تجميع مجتمع مندمج يعني. وأيضا إعادة الاندماج في التيار الرئيسي للمجتمع قد يكون مسألة مساعدة مجموعة معينة لإعادة التثمين أو إعادة تأكيد مكانتها في المجتمع. أيضا يتم تحقيق كل ذلك من خلال العملية التي تسمح للجميع بأسره أن يتعلم، أن يكون ينال قصر من التعليم، وكيف يعيش مع الاختلاف، وكيف يعيش مع اختلافاته، ويستوعب التعدد لعيش حياة طبيعية. هذه يجب أن تكون الأهداف الرئيسية، لأنه يجب أن يعالج عملية إعادة الاندماج الشامل للمقاتلين السابقين بما يلي، يعني يجب أن نأخذ في الحسبان ما يلي، يعني ماذا سيحصل عندما يذهبون الأفراد إلى بيوتهم. يجب هذا أن تكون في، عندما نسرح ماذا حيحصل له، هل حيعيش يعني يتفاهم مع أسرته، مع الأسرة الممتدة في قريته، أو هل حيذهب إلى القرية أم لا؟ كل هذه المسائل يجب أن ندرسها، وكيف سيستوعبهم المجتمع المحلي. أيضا دائما ما نغفله هو المجتمع الضيف الجديد، وبفهم جديد وبتفكير جديد وبقيم جديدة، كيف حيستقبله؟ يجب أن ندرس المجتمع أيضا. هذا أيضا هي من المسائل المهمة. والمسألة الأخيرة والمهمة، كيف يؤثر هذا الوضع أو هذا الموضوع أو هذا المشروع في إعادة الاندماج الوطني؟ أيضا يجب أن نرى إيش هو نتائجه، إيش هو النتائج التي نرجوها كيف حنراها في الوطن. فبكده إنه العمل اللي تم عمله قبل كده في هذا الشأن هو عمل فقير ويمكن الاستفادة منه، لكن هذا يعني من هذا تتضح أمامنا أن المشكلة هي كبيرة ويتطلب مننا تضافر الجهود وإشراك كل من له يعني جزء يسير أو جزء كبير في عملية الاندماج وإعادة التسريح وإعادة الاندماج والاستيطان. ويجب أن لا نغفل، يعني أنه بمجرد، في ختام كلامي يجب أن لا ننسى أنه بمجرد أنه تحول من وضع معين إلى وضع آخر، هذا لا يعني أنه تفكيره تحول، فبالتالي علينا الاستثمار وعلينا إجراء عملية طويلة المدى لكي يتوافق ما نطمح إليه والواقع، والنتيجة حتى تكون إيجابية. هنا أنا أنهيت، فمن هنا أيضا يعني أعتقد ممكن أن نأتي إلى الأسئلة والأجوبة إن وجدت، وحتكون موجودة طبعا. ما حنترك الدكتور اليوم ساكت كده، وبعد كده ممكن أيضا إذا كان في إضافات أو نقد للتجربة ممكن أن تأتي بعد الاستفسارات. ስለዚ ኣነ ኣብዚ ወዲአ ኣለኹ መስለኒ፣ ከምቲ ዶክተር ዝበለኒ፣ ዶክተር ኣብዚ ወዲኡ ኣሎ። ግን ብዘይ ሕቶን መልስን ስቕ ኢልና ብቐሊሉ ክንገድፎ ኣይኮናን ዶክተር። ስለዚ ዘሎና ሕቶታትና ሓጋዚ ዝኸውን ነዚ ነገር እዚ ንቕድሚት ንምድፋኡን ንምምዕባሉን እቲ ሓሳብ ድማ ንምስፋሑን፣ ከምኡ እውን ብሓሳብ ከነህብትሞ እንደሊ ከዓ ብዙሓት ስለ ዘለና ኣብዚ ቀፂሉ ድሕሪ እቲ ናይ ሕቶን መልስን ኣብኡ እውን ክንኣቱ ኢና ወይ ከነመሳቕሎ እውን ኢና ካብትን ካብትን እንዳገበርና። ስለዚ ንመራሕ መደብ ክገድፈሉ ዕድል ናይ ሕቶታት ክህብ ወዲየ ኣለኹ እዚኣ ኣነ። شكرا جزيلا أستاذ ግርማይ፣ شكرا جزيلا دكتور ኣማኑኤል። ብጣዕሚ ፅቡቕ ምሸት ኣምሲና። መሃሪ ዝኾነ ኩነታት ንሰምዕ ፀኒሕና ማለት እዩ። ሕጂ እንሻላ ዕድል ክንህብ ኢና፣ ግን ፕሊስ እቲ ዕድላት ንህቦ ካብ 2 ደቂቕ ወይ 3 ደቂቕ ክበዝሕ የብሉን። ኣብ ምትንታን ኣይንእቶ ፕሊስ። እቲ ሕቶ ብቐጥታ ንዶክተር ተሓቲትናዮ ክምልሰልና ምእንቲ፣ ዳሕራይ ሕቶን መልስን ምስ ተወደአ ናብ ርእይቶ ወይ ከዓ ተወሳኺ ተልዩ ኣብኡ ሽዑ ንኣቱ ማለት እዩ። ግዜና ክንቁጥብ፣ ዶክተር ከዓ ነዊሕ ስለ ዝሓዝናዮ ንዑ ግዜኡ ከይንቀትለሉ ምእንቲ፣ እተኺልና ኣብቲ ሕቶ ተኣቲና ብጣዕሚ ፅቡቕ ነይሩ። ካብኡ እንድሕር ጣሽሙ ቢሉ ከዓ እንድሕር ዝያዳ ካብ 3 ደቂቕ እንድሕር መሲሉ ጠጠው ክነብል ክንግደድ ኢና ማለት እዩ። أحب أنوه إنه الأسئلة لازم تكون قصيرة ومختصرة في ظرف 3 دقائق، ونحاول نتجنب إنه الناس تخش في الجانب التحليلي للقضية أو للعنوان المطروح. الآن نكون فقط في الإجابة، في السؤال والإجابة، اللي هو نقدم الأسئلة للدكتور والدكتور يجيب عليها. بعد ذاك ممكن نتيح الفرصة لأنه الناس تعقب أو تحلل. ቀዳማይ ዕድል ንሓው ብርሃነ ክኸውን እዩ። الفرصة الأولى للأخ برهانة إيدي، يمكن مايك فتح. ኦኬ፣ ኣቐዲመ ነዚ መድረኽ ከመስግኖን ክምጉሶን እፈቱ። ካብ ተመክሮይ ንመጀመርታ ግዜ ንዳይቨርሲቲ ናይ ሃገርና ኣመልኪቱ ብግቡእ ዘስተናግድ መድረኽ ኮይኑ እየ ረኺበዮ ዘለኹ። ብዙሕ ግዜ ብዓረብ ክዝረብ እንከሎ እቲ ትግርኛ ዝዛረብ ብዙሕ ይኸብዶ ወይ ቦሪንግ ይኾኖ፣ በቲ ሓደ ወገን ብኣንጻሩ እውን ከምኡ እዩ። ግን እዚ ብጣዕሚ ውሕሉል ዝኾነ ኣገባብ ተካይድዎ ዘለኹም ምናልባት ካብቶም ተርጎምቲ ክኸውን ይኽእል እዩ። ከመስግኖ ይደሊ። ደሓር ዶክተር ኣማኑኤል እዚ ብጣዕሚ ዓሚቑን ሰፊሕን ዝኾነ ትንታነ ዝገበረልና ከመስግኖ እደሊ። በቲ ሓደ ወገን ይሓዝን፣ እዚ ከምዚ ዝበለ ሃብታም ተመክሮ ኤርትራ ክትጥቀመሉ ዘይምኽኣላ፣ በቲ ሓደ ወገን ከዓ ይሕጎስ፣ ከምዚኦም ዝበሉ ሰባት ስለ ዘለውና እታ ፀሓይ ምስ በረቐት ክንጥቀመሎም ከም ንኽእል። ሕጂ ኣብቲ ሕቶይ ንክኣቱ፣ ኣብ ሃገርና ብሰንኪ እዚ ቃልሲ እዚ ሰፊሕ ዋጋ ዝኸፈለ ህዝቢ ኣለና። ብሕልፊ እዚ ህዝቢ መታሕት ካብ 200 ዓመት ንላዕሊ ብዙሕ ዋጋ ዝኸፈለ እዩ። ካብ ግዜ ናይ ኣሉላ 1826 ተረኽበ ዓብዪ ማሳከር፣ ድሕሪኡ ናይ ሃይለ ስላሴ፣ ናይ ደርጊ፣ ከምኡ እውን ሰውራ ነዚ ህዝቢ እዚ ብዙሕ ኣኽፊልዎ እዩ። ስለምንታይ እዩ እዚ ህዝቢ እዚ ንክጣየስ መደብ ዘይተገብረሉ ነይሩ? እንተኾይኑ ኸ ከመይ ይመስል ነይሩ? እዚኣ ቁሩብ ተብራህካልና ፅቡቕ ይብል። ካልኣይ ነገር፣ ቁሩብ ክሳይ ዘብለኒ ዘሻቕለኒ፣ ንምሳሌ ኣብቲ ናይ ዓሊ ግድር 3000 ዝኾኑ ተጋደልቲ ኣብቲ ቦታ መፂኦም ኢልካና ነርካ። ቅድሚኡ ግን እቶም ነበርቲ ናይቲ ቦታ ኩሎም ተሰዲዶም እዮም ከይዶም ዘለዉ። ሕጂ ድሕሪ ነዊሕ ዓመታት ክምለሱ እንከለዉ እቶም 3000 ኣብኡ ዘለዉ እውን ክፋረዩ ስለ ዝኾኑ እሶም ደቂ ሃገር፣ እቶም ካልኦት ዝመፁ ዘለዉ ከዓ ዳሕሮት ሰዓብቲ እዮም ዝኾኑ ዘለዉ። እዚ ሕጂ ሶሻል ኢንጂነሪንግ ዝፈጥር ስኒት ክገብረልና እውን ኣይክእልን እዩ። ኣብ ሓደ ሓደ ተመክሮታት ናትካ እውን ገሊፅካዮ ነርካ፣ ኣብዚ ናይ ኢኳቶር ዝበልካዮ ኣብ ናይ ደቡብ ሱዳን። ስለምንታይ እዩ መንግስቲ ኤርትራ ነዚ ኣብ ግምት ኣእትዩ ምጥያስ ናይ ህዝቢ ዘይገበረ? ኣብቲ ከባቢ ስለ ዝነበርካሲ ገለ ሓበሬታ እንተለካ ንማለት እዩ። የቐንየለይ። እሺ፣ ሕራይ። እቲ ዝበልካዮ እቲ ህዝቢ በብናቱ ሰፊሕ ዋጋ ከፊሉ እዩ። ኣብ ባርካ ጥራሕ ዘይኮነስ ኣብ ኩሉ እዩ። እቲ ፀላኢ፣ እታ ናይ ፀላኢ ጥይት ንመታሕት ኢላ በይናይ ተሰርሐትን ንኸበሳ ኢላ በይናይ ተሰርሐትን ህዝቢ ኤርትራ ዲግሪ ይፈላለ ደኣ እምበር እቲ ወፅዓ ኣብ ኩሉ ነይሩ እዩ። እዞም ሕጂ ንብሎም ዘለና፣ ካብ ክውንነት ክንዛረብ ከለና ሕጂ፣ ኣብቲ ቦታ ነዊሕ ስለ ዝሰራሕኩ ምስቶም ህዝቢ ተዘራሪብና። ቅድሚ ነዞም ተጋደልቲ ብኡ ክነስፍሮም ከለና ሲ ምስቶም ህዝቢ ኢና ተዛሪብና መጀመርያ ከመይ ይርእይዎ። እቲ መልሲ ዝሃቡና ካብኦም እንታይ እዮም ነይሮም? እቶም ዓበይቲ ዓዲ፣ ዋ ሓውኻ እንድሕሪ መፂኡ ደኣ ጎርካ እኮ እዩ፣ ጎር ይኾንና ንዓና። ንሳቶም እንድሕሪ ታእሽሙ ገይሮም ከዓ ንሕና ከዓ ዝያዳ እንታእሽሙታት ንገብር እዩ ነይሩ እቲ መንፈስ ማለት እዩ። እቲ መንፈስ ንሱ እዩ ነይሩ። እቲ ብዓብዩ እንድሕር ርኢኻዮ ከዓ ካብ 67 ኣትሒዝካ ንሱዳን ዝኣተወ ህዝቢ ብዙሕ እዩ። ስጋብ 500,000 ስጋብ 800,000 ኣቢሉ ዝበፅሕ እዩ ዘሎ። እቶም ኩሎም ሰባት ከዓ ከይዶም እዮም። ሕጂ እንታይ ኢና ክንሪኦ ዘለና? ነናብ ቦትኡ ጥራሕ ክምለስ ዘይኮነ፣ እታ ኤርትራ ናይ ኩልኻ ሓደ ዓይነት ምዃና ተረዲእካ ከመይ ጌርካ ኢኻ ክትነብር ክሕሰብ ክኽእል ኣለዎ። ናተይ ንሱ እዩ ርድኢት። ኣብ ዝኾነ ቦታ እውን ከምኡ ኢኻ ትገብር። ምኽንያቱ በብቦታኻ ጥራሕ ከይድ ኢልካ ኣይከውንን እዩ። ንኣብነት ሕጂ ኣለቡ ዝበሃል ቦታ ኣሎ፣ ካብ ተሰነይ እንታይ ኢልካ ዝመፅእ። ብዘይካ ክልተ ብሄራት ሽዱሽተ ብሄራት ኣለዋ እታ ቦታ። እቶም ኩሎም ኣብ ሱዳን ዝነበሩ ምስ መፁ ኣብ ቦታና ኣይንኸይድ፣ ናብዚኣ ስድራ ቤት ስለ ዝኾንና ንነዊሕ እዋን ከዓ ብሓንሳብ ስለ ዝነበርና ኣብዚኣ ኢና ንኣቱ ኢሎም እዮም ኣትዮም። እቶም እንታይ ሽሙ ብፍንው ዝመፁ ስፓንቴኒየስ ዝመፁ ግና ነናብ ቦታኦም እዮም ከይዶም። ንማይ ህመት ንማይ ህመት ከይዶም፣ ንኸበሳ ዝመፁ ንኸበሳ መፂኦም። እቶም ኣብ ሱዳን ዝነበሩ ግና ንገዛእ ርእሶም ምስቶም ነዊሕ እዋን እቲ ዓዶም ዘይኮነሲ ምስቶም ኣብኡ ኣሕዋት ዝፈጠርዎም እዩ። እዚ ኣብዚ ቢልት ክግበር ነይርዎ። ኣብዚ ዝያዳ ክዓምቑን ዝያዳ ክሕገዝን ዝያዳ ከዓ ተገማሚሎም ከም ዝኸዱ ክግበር ኣለዎ። ንዝመፅእ እውን ከምኡ እዩ። ምክንያቱ ሕጂ ዝመፀ ዝበዝሕ ህዝብና ዘሎ ሲ ኣብ ሱዳን እንድሕር መፂና እንድሕር ርኢና ኣብዚ እዋን እዚ ሲ ክሳብ 800,000 ኣቢሉ ይበፅሕ ይኸውን። እዚ ሕጂ ዝኸይድ ዘሎ ደማሚርካ ክትሪኦ እንከለኻ ክምለስ እንድሕር ኮይኑስ ናበይ ክምለስ? ሓደ ከም ፕሪንስፕል ከም ኣማኑኤል ዓው ኢለ ዝዛረቦ፣ እንተተጋግየ ከዓ ናይ ኣሕዋት ዘረባ ክሰምዕ እኽእል እየ። ኣብ ዝኾነ ቦታ ኩርናዕ ናይ ኤርትራ እቲ ኤርትራዊ ክቕመጥ ክኽእል ኣለዎ፣ ክሰፍር ክኽእል ኣለዎ። ክሰፍር እንከሎ ግና ምስቶም ህዝቢ ከዓ እንካን ሃባን ዘለዎ ነገር ክኸውን ክኽእል ኣለዎ። እንተዘይኮይኑ ግና እንድሕሪ ኖ ኖ ናብታ ዓዲ ጥራሕ ክምለስ ኣለዎ ኢልና እንድሕሪ ክንድርቶ ኮይንና ዲበይተብል እዩ፣ ግን ሃገር ኣየምፅኣልካን። ምክንያቱ እቲ ኣነ ዝኣምነሉ እንታይ እያ፣ እታ ጥይት ሲ መታሕት ኣይበለት፣ ክርስትያን ኣይበለት፣ ባርካ ኣይበለት፣ ንኩሉ እያ ቀቲላ። እዚኣ ከም ሓንቲ ናይ ናይ ሶሻል ካፒታል ወሲድና ክንሰርሓላ ክንክእል ኣለና። ጥይት እዩ ንዓና ሓደ ህዝቢ ገይሩና። መጀመርያ እቲ መግዛእቲ፣ ብድሕሪኡ ከዓ ኣብቲ ሓርነታዊ ቃልሲ ሲ ኩላህና ነታ መሬት ወዲቕናላ ኢና። ኣነ ወዲ ባርካ እሞ ኣነ ወዲ ከበሳ ኢሉ ኣብ ከበሳ ጥራሕ ኣይኮነን ኮይኑ፣ ኣብ ባርካ ዝተሰውኡ ተጋደልቲ ኣለዉ፣ ኣብ ዝተፈላለዩ ኣለዉ። ስለዚ ካብኡ ክንወፅእ ክንክእል ኣለና፣ ኣስፊሕና ክንሪኦ ክንክእል ኣለና። እቲ መሬት ኣይኮነን እቲ ፅበት፣ እቲ ኣመሓዳድራ እዩ እቲ ችግር። ኣይናይ ዶ ተተንኪፉ እዩ ቦታ ካብ ማርሳ ተኽላይ ስጋብ በሪጠ ዘሎ ሰብ ኣሎ ድዩ? ብዘይካ ኢራብ ሰብ ኮ ይብሉ። ካብ ኢራፋለ ንዓሰብ እንድሕር ኸድካ እውን ሰብ የብሉን እኮ። ስለዚ እቲ ኣብቲ ፀቕጢ ዝፈጥረሉ ዘሎ ቦታታት እናፅናዕካ ከመይ ጌርካ ኢኻ ምስቲ ህዝቢ ምዕባለ ክመፅእ እንድሕር ኮይኑ ሲ ከምታቶም ኣቦታት ዝበልዋ እዮም። ሓወይ ተመፂኡ ደኣ ረጉድ ጎር ይኾነኒ እዮም ኢሎም። ኖ ኖ ኣይንደልዩም ኢና ዝብል ኣይሰማዕኩን ካብኣቶም። ስለዚ ሲ ኣብቲ ኩንነት እሞ ንዘራረብ፣ ኩንነት ከዓ ናይ ኩላህና ክንሰርሓሉ ንኽእል፣ ክንዓብየሉ ንኽእል፣ ንሳቶም እውን ክሕገዝሉ ዝኽእሉ ከምዚ ናይ ዝገበርዎ ናይ ዴቨሎፕመንታል ኣፕሮች ኢልካ ካብ ደገ ገንዘብ ዘለዎ ገንዘብ ሒዙ ስለ ዝመፅእ እንድሕር ትህቦ ኮንካ፣ የስ፣ ቦን ኦፍ ኮንቴንሽን መባእሲ እዩ ዝኸውን። ስለዚ እዚ ትብሎ ዘለኻ ሲ እታ ዓሊ ግድር ንገዛእ ርእሳ እንድሕር እናዓበየት እንድሕር ከይዳ ሲ 30 ምስኣ እያ ክትኸውን፣ እታ ተሰነይ ምስኣ እያ ክትኸውን፣ እቲ ከባቢ እውን እናዓበየ እዩ ዝኸይድ። ስራሕ እዩ ዝፍጠር። እቲ ዓሊ ግድር እናዓበየ ክኸይድ ከሎ ነቲ ዓሊ ግድር ዘድልዮ ከዓ ኣብቲ ከባቢ ዘሎ ህዝቢ እዩ ከምፅእ። ፀባ ከፍሪ እዩ፣ ካልእ ክገብር እዩ። እዚ ሕጂ ብከምኡ ክንሪኦ ክንክእል ኣለና። ሰክታርያን ዝኾነ ኣተሓሳስባታት ኣይከስርሓናን እዩ። እቲ ሪኢንቲግሬሽን ክበሃል እንከሎ ከዓኒ እቲ ምጥያስ ንኩሉ ዘጣይስ ክኸውን ኣሎ። እታ ኮሚኒቲ ቤዝድ ሪኢንቲግሬሽን ክትከውን ኣለዋ ተብለና ዘላ ከዓ ንሳ እያ። ስለዚ ሰፊሕ ዋጋ ከፊሉ እዩ፣ ኩሉ ህዝቢ ኤርትራ ከዓ እዩ ከፊሉ ማለት እዩ። ሓደ ክፋል ኣይከፈለን፣ ሓደ ከፊሉ ዘይኮነ ኣይኮነን። ተመዛቢሉ ናይቲ ዘጋጠመ ፀገማት ከዓ ብዲግሪ ይፈላለ ይኸውን። ከም ተኣሽሙ መፂካ ድሕሪ ተመሊስካ ኣብ 67 መን እዩ ከይዱ እንድሕር ኢልካ እቲ 67 ንደገ ዝወፀ ሲ ከባቢ ዲዖት፣ ከባቢ ኮማንድስ ከይዶም ዘንድድዎ ዝነበሩ ቦታታት እዮም። ብድሕሪኡ ናብ በዓል ካርነሽም መፂኡ ኮማንድስ መፂኦም ዝገብሩ። ስለዚ በብናቱ እንድሕር ርኢኻዮ ሲ ዘይደመየት ክፋል ናይ ኤርትራ የለን። ካብዚኣ ከም መእተዊ ንግበሮ። ከመይ ጌርና ሓደ ውሁድ ሕብረተሰብ ክኸውን እንድሕር ኮይኑ ግና ምስቶም ኣብኡ ዘለዉ ዓበይቲ ይህን ምሄን ኢልካ እቲ ስራሕ ክቕረፍ ይኽእል እዩ ዝብል ርእይቶ እዩ ዘለኒ። شكرا جزيلا. ترجمة أستاذ ግርማይ። ሕጂ ኣብዚ እቲ ግዜ ንምክሳብ ብዙሕ ኣሕፅር ኣሕፅር ኣነ في البداية طبعا، أدي الفرصة للبعض كمان كويس، بس أنا أوكي. خلينا نخلص هذه في البداية، إنه يعني صحيح إنه الظلم اللي حصل أو المعاناة التي حصلت في إريتريا بسبب الاستعمار أو يعني أو قبله، يعني هي ليس هي واحدة، لكن لا يجزم الأحد أن يقول أنه ليس هناك يعني مشاكل. فمنخفضات طبعا تأثر كثيرا، وهذا شيء صحيح. ولكن الفكرة يجب أن تكون أنه الناس يجب أن تتضامن وبالوفاق أن تعيش مع بعض، لأنه هنالك لا توجد مشكلة أراضي، بل توجد مشكلة إدارة أو، فيجب أن ننطلق من هذا الانطلاق، لأنه إريتريا لها أراضي كافية والكل يقدر أن يعيش متسامح ومتآزر مع بعض. فبالتالي أنا تجربتي في علي قدر، طبعا نحن لما، صحيح إحنا نعرف إنه منطقة علي قدر كثير من الناس إنه غير موجودين، ف300 شخص عندما أتوا إلى هذه المنطقة، قبل أن يأتوا إلى هذه المنطقة قمنا باستشارة الشعب التي كانوا في ذلك الوقت في علي قدر، فقلنا لهم ماذا رأيكم أن يأتوا بعض الناس هنا أن يعملوا معكم والناس تعمل مع بعض؟ فقالوا نحن يعني كيف لا، لأنه هذيل إخواننا، ونحن طبعا يعني من خلال وجودهم يعني حنتغوى، فبالتالي ليس فيها مشكلة. فنحن لا دائما نركز في مسألة العيش المشترك، لكن بالتفاهم وبالتعاون، وبالآتي وبالمستقبل الكل يحفظ له حقه. ففي أيضا في مناطق ألبو زمان كانت عندنا قوميتين اللي كانوا يعيشوا، لكن بعد ما أتوا ناس ويعني أرادوا أن لا يتوغلوا داخل إلى الأراضي الإريترية، عاشوا هناك، وهذه كانت تجربة، فأصبحوا ستة قوميات في تلك المنطقة. فهنا يعني لا من مجتمعنا موجود مشكلة، ولا من القادم إلى هذه المناطق في مشكلة، بل عملية كيف يعني توفق بين الاثنين هنا المشكلة. فإعطاء الأرض لمن لا يملك يعني دون استشارة صاحب الأرض، هذا تخلق مشاكل. لكن ما نحدث عنه هو بعيدا عن هذه المشاكل، القادم والمستقبل أن يقعدوا مع بعض ويكونوا مكملين لبعض، وأن يتطوروا وأن يزدهروا وتزدهر إريتريا مع بعض. هذا هو التفكير. فبالتالي أنا قد تختلفوا وتتفقوا معي في رؤياي أنه كل الإريتريين يجب أن يعيشوا أينما أرادوا أو أينما تصلح لهم أن يعيشوا، ولكن يعني بالاتفاق. إذا يعني لا يمكن أن تعمل شيء ما لا يرضاه صاحب البيت، وأيضا يعني صاحب البيت يجب أن لا يعني يكون يعني مسيطر ويفرض أشياء ما لا يمكن يطيقها الخادم الجديد. وهكذا نرى المسألة، ويجب أن ننظر لها في هذا الإطار. وشكرا. ሩብተይ ዘይምርዳእ ተረኺባ ስለ ዘላ ከብርሃ ክፍትን ገለ ዕድል ተዋሂባትኒ። እታ ሕቶ እውን ኣይተመለሸትን። ኦኬ። ምምሕዳር እያ ትምልከት እዚኣ። دكتور موجود؟ دكتور موجود، اوكي، قول لي، اوكي. اوكي. انت خلي بعد ما يخلص هو، خلي الثاني، انت قال لك كذا كان. እታ ሕቶ ኣይተመለሰትን እዩ ዝብል ዘሎ። ኦኬ፣ እንታይ እያ እሞ እታ ሕቶ? ኣነ ንገዛእ ርእሰይ ከምኣ ኮይና እያ ተሰሚዓኒ፣ ግን ኣሕፅር ኣቢልካ ብሓንቲ ቃል ወይ ክልተ ቃል ወይ ብሓደ ሓረግ፣ ክልተ ሓረግ ክትገልፀ እንተኽኢልካ እታ ሕቶ ወይ ተን ዘይበርሃ። ችግር ኣለካ ብርሃን። እብራሂም ዕዲ ሽግር ኣሎ፣ ናይ ኮኔክሽን ሽግር ኣሎ። እብራሂም ኣይስማዕን እዩ ዘሎ። ኣይስማዕን ኣለኻ። ስለዚ ምጥያስ እቲ ህዝቢ ከም ህዝቢ ዘሎ ምጥያስ ኦኬ፣ ሽግር ኣለዎ እብራሂም። ደሓን ኣብ ድሒሩ እውን ግዜ እንተለና ክትቀርብ ትኽእል እያ። ስለዚ ንዕድል ንኻልእ ክንህብ። ሕሩይ ነይሩ መስለኒ። ኣይትስማዕን ኢኻ ዘለኻ ብርሃን፣ ድሕሪ ተመሓይሹ ክንምልሰልካ ንኽእል። ኦኬ፣ ኦኬ፣ ፀገም የለን፣ ፀገም የለን፣ ፀገም የለን። ስለዚ ኣቐድም ኣቢለ ኣቶ ሕሩይ ኢዶም ኣልዒሎም ነይሮም ይመስለኒ። ዕድል ንኣቶ ሕሩይ ሂበ ኣለኹ። ሓደ እታ ኢድ ቀዳመይቲ ሪኣ ነይረ፣ ካልኣይ እውን ናይ ዕድመ ምስቲ ክወሃበና ዝፀንሐ መስለኒ። ክብሪ ገለ ዝበሃል ነገር ክንሰምዕ ፀኒሕና ኢና። ኣቶ ሕሩይ ናባኹም እንተለዉ ኮይኖም። ወፂ ኣሎ መስለኒ፣ I don't know። ኦኬ። እሞ እቲ ዶክተር እውን ወፂኡ ኣሎ። ኣነ እቲ መስመር ኣይርኤኽዎን፣ ግን ከምቲ ቅድመይ ዘሎ ዝረኣየኒ። ዓዋተ ናባኻ። ዓዋተ፣ ዕድል ንዓዋተ ሂበ ኣለኹ። ሰላም ሰላም፣ I hope እስማዕ ኣሎ ህሊ ኣኽዋና። ከመይ ኣለኹም ኩላትኩም? ሰላም ዓለይኩም ወረሕመቱላህ። ኩላትኩም ሰላም ትብሉ እንሻላ። ቀዳምነት ንዶክተር ናይ ብሓቂ ዶክተር ኣማኑኤል፣ እቲ ዘረባኻ ሲ ናይ ብሓቂ ወላ ውዒልካ እንተሓደርካሉ ናይ ፅገብን እዩ። ናይ ብሓቂ ፅቡቕ ዘረባ ክትዛረብ ነርካ፣ ምናዳ ኣብቲ ናይ ምጥያስ ይኹን ወላ ኣብቲ ናይ ገሉጅ ዝነበረ ብምሉእ ኣነ ኣብኡ ስለ ዝነበርኩ ካብቶም ተጣየስቲ 94 ዝተጣየስኩ ማለት እዩ። ካብቶም ድሕሪ 25 ኣድማ ምስ ገበርና ካብቶም ራብዓይ ብርጌድ ናይ ከቢድ ብረት ንዓሰብ ክስታይ ዝተገበርና ማለት እዩ። ኣነ ካብኡ እየ ተጣይሰ ማለት እዩ። ሕጂ እቲ ዘሎስ ብሙሉ ምፂካ ማለት እዩ። ወላ ሕጂ ሎሚ ከም ዝኾነ እዩ ተሰሚዕኒ። ናይ ብሓቂ ከዓ እቲ ኣገዳስን እቲ ህዝብና ክሰምዖ ዘሎ ዘይሰምዖ እውን ዘረባ ስለ ዝኾነ ፅቡቅ ኣስተምህሮ ኢና ምሲና። ወቴንኪ ከዓ ነቲኦም ኣድሚናት ነዚ ምቕራብኩም ከዓ ነዚ ከምዚ ምዋርኩም ከዓ ነቲ ብክልተ ቋንቋ ጌርኩም ንህዝቢ ምንረዳእኩም ይሂም ይሂም በና ብሓቂ ከይመስገንኩ ክሓልፍ ኣይክእልን እየ። ሕጂ ዶክተር እንታይ ክብለካ፣ እዚኦም ኣብቲ ናይ ምጥያስ ክመፀካ እንደ እቶም መንእሰያት እቶም ናይ 90 ዝበሃሉ ውናት ኣብዚ ኣነ ብ88 እንደ ተክሳገረ ግን እቲ መንእሰይ እቲ ኣሎ ክበሃል ነቲ ውድብ ክሕዞ ዝግባእ ዝነበር ወለ ነቲ ሃገር ክሕዞ ዝግባእ ዝነበረ እቲ ናይ 90 እዩ። ወላ እንድሕር ኢኻ ናይ 90 ናይ ድሕሪ ባፅዓ ኩነት ዝነበረ ነቲ ናይ ከቢድ ብረት ምልከት ይኹን ንሞርታር፣ ሕጂ ሞርታር ሓደ ሰብ ናይ ማት ዘይክእል ሰብ ክሳብ ገብርካ ሞርታራስ ኩሉ ብክስታይ ብዲግሪ ስለ ዝኾነ ሲ ክሳብ ናብኡ ኣስተምህሮ ክሳብ ናይ 130 ኣስተምህሮ ዝህቡ ዝነበሩ ወላ ቤት ፅሕፈታት ብሰፊሑ ወላ ናይ ምልክታት ኣብ ዝለዓለ ፅፍሒ ሒዞም ዝነበሩ እቶም ናይ መንእሰያት እዮም፣ እቶም ናይ 90 እዮም። እዚኦም መንእሰያት እዚኦም ክጣየሱ ነይርዎም ዶ ትብል ኣብቲ ግዜ እቲ? ኣንቲ እዚኣ ከም ካልኣይቲ ኸ ኣብታ ናይ ገሉጅ ደምፃእካ ኣቲ ኸ ኣብቲ ናይ ገሉጅ ናይ ሳቡናይት ከ ኣነ ኸ ኣብኡ ነይረ ማለት እዩ። ሕጂ ኣብታ ናይ ገሉጅ ዝነበረሉ ቀዳምነት እቲ ናይ ምፅያት ዝነበረ ቆልዓ ሰበይቲ እዮም። ካብ ከበሳ ይኹን ካብ ኩሉ ካብ ከባቢ ሰንሒ ዘሎ ካብ ኩሉ ካብ ከበሳ ቶም መዓት ኣምፂኦም ነይሮም። ኣብቲ ጣንጡ ዝነበረ ቦታ ኣብኡ ሰንዲኦም ሰብ ሰንዲኦም ማኸዶም ወላ ሓንቲ ሓገዝ ዝተገብረላ ኣይነበረን። ድሕሪኡ ላሙስያ ገለ ሰብ መዓት ሞት ኣየጋጥምን፣ ግን ክሳብ መዓት ቆልዑ ዝሓመሙ ነይሮም ክሳብ ዓበይቲ ማለት እዩ። ክሳብ ናይ ተጋድሎ ሓርነት በዓል ሽፋ ደረንካይ ዝበሃል ነይሮም፣ በዓል ወዲ ደርማስ ከማን ናይ ግሉጅ ድሓር ምምሕዳር ገለ በዓል ብዙሓት ሰባት ነይሮም ማለት። ሕጂ ኣብኣ ሕጂ እንታይ ንሕና ኣብኡ ምስ ተጣየስና ኣብቲ መሬት ምስ ወሰድና ድሕሪ 8 ወርሒ በዓል I think ናይ ሓላፊ ናይ ሽዑ ዝነበረ ናይ ተጣየስቲ ናይ ስደተኛ ወዲ መንግስቱ ከይከውን ጌጋ ክልዓለካ ምናልባት በዓል ወዲ መንግስቱ መፂኦምና ነይሮም ማለት እዩ። ሕጂ ናብኡ ንሕና ሕጂ እንታይ ርኤ ማለት እዩ፣ ኣብኡ ብኮባታት ዝነበሩ ካብ ሳቡና ጀሚርካ ክሳብ ሻንዳሽና ዘለዉ ላዕሊ ዘለዉ ሓንቲ መንጎ ዓዲ ከማን ኣላ ሽማ ጠፊኣትኒ ኣላ። ኣብኡ መዓት ሰብ ከብቲ እዮም ነይሮም ኣብቲ ቦታ እዩ። ሕጂ እንታይ ተገይሩ ማለት እዩ፣ እኽሊ ኣብሊዕኩም ገለ፣ እኽሊ ኣብሊዕካ ገለ መቕፃዕቲ ግን እንታይ ተገይሩ ብዓይነ ዝረእኽዎ ማለት እዩ። መዓት ሰብ ናባት ነመተጣስቲ ናይ ማለት እስኹም ገሊኦም ሰለስተ ሰባት ሰባት ግባን መፂኦም ሲ እስኹም ናይ ሓምሻ መስርዕ ኢኹም ኢሎም ኢዶም ክሳብ ደም ዝወፅእ ዝኣሰርዎም ሰባት ነይሮም። ከብቶም ሸይጦም ዝኸዱ ሰባት ነይሮም ማለት እዩ። ወላሂ ኣነ እዚ ኩሉ ከብቶም ሸይጦም ካብቲ ካብ ዓዲ ክሳብ ሱዳን ዝኸዱ ነይሮም ማለት እዩ። ሕጂ ቀዳም ከምቲ ዝበልካያ ጥይት ንኩላትና ሓንቲ እያ ገይራትና፣ ተቃስኻ ንኩላትና ሓንቲ ገይርና ሳላ ተቃለስና ንነፍሲ ወከፍ ሰብ ትሽዓተ ብሄራት ዝብሄራት ዝበሃል ነቲ መሬትና ተቃለስና። ግን እዚ ቀንዲ ቀዳምነት ነቲ ወዲ መሬት ዋላ ኣብቲ ገሉጅ ሽዑ እቲ ህዝቢ ካብ ሱዳን ዝመፅ ነበረ ኣብ ሽዑ እቲ ገሉጅ ካብ ከተማ እውን ገንዘብ ኣይነበረን። ከምቲ ድሕሪ መዓት መዝቢ ሕጂ እቲ ቀዳምነት ነቲ ወዲ ዓዲ ዝበሃል ወይ ከዓ ወዲ መሬት ዝበሃል ክሕተት ዶ ነይርዎ ወይ ከዓ ግቡእ ክሳብ ክግበረሉ ነይርዎ ዶ ትብል? ንምንታይ መዓት ህዝቢ ካብኡ ተሰዲዳ ማለት እዩ። ባታ ኣነ ዝፈልጦ ማለት እዩ። እዚኣ ሹር እያ። ዓለም ማንም ሰብ ዝፈልጣ ማለት እዩ። ሕጂ ሲ እንታይ ርኤ ማለት እዩ፣ እቲኦም ደቂ ዓዲ ሲ ዳርጋ መብዛሕቶም መሬቶም ገዲፎሞ ማለት እዩ። ክሳብ ሻንዳሽና ዝኸውን ኣነ ሕጂ መሬት ወላ ንዓይስ ወላ ሓንቲ ንዓይ ፅቡቅ ይኸውን ማለት እዩ። ኣነ መሬት ወሲደ ክሳብ እዚ ናይ ባዶ ትሽዓተ ዝበልከ ኣብቲ 98፣ 99 ዝኣቱ ዝዓበየ እቶ ዘእቶና ንሕና ነና ማለት እዩ። ወላ እቲ ሽዑ እውን እታ ናይ ባዶ ሰለስተ ዝበልካያ እውን ባዶ ሰለስተ ዝገዝእዎ ዝነበሩ ብዙሓት ሰብ እዮም ዝገዝኡና ነይሮም። ንዓናስ ኣነ ሕጂ ዳርጋ 280 ኩንታል እቲ ብ130 እዮም ኣብ መጋርሒ ቦታ ኣብዮም እኽልና ፀፍፂፎሞ ነይረ ክብል ማለት እዩ። ነዚአን እየን እተን ሕቶታ ናተይ ካ ቴንክ የቐንየለይ ካ ናይ ብሓቂ ተብራህካዮ ናይ ብሓቂ ሕጉስኒ ማለት ቴንክ ቀፅሎ ተብራህካ ክእል ኣብ ዓወት ከየራኽበና። የቐንየለይ፣ ዓወት። እቲ ዘቕረብካዮ ሕቶ ኣዝዩ ኣገዳሲ እዩ። እዚ እቲ ዝተገብረ ጌጋ እዩ። ምኽንያቱ ካብ ፍርሒ ተበጊሱ እዩ ነቶም ናይ 90 ኣውፂእዎም። ምኽንያቱ እቶም ናይ 90 ክወፁ ዘይኮነሲ እሳቶም እዮም እቶም ናይ ብሓቂ ወተሃደር ናይ ኤርትራ ዝኾኑ። ኣነ እቶም ምሳይ ኣብቲ ዕድመ እቲ ዝነበሩ ወተሃደራት ክኾኑ ኣይክእሉን እዮም። ምኽንያቱ ብመን ሕራይ ሓደ፣ ኣብ ውትድርና ግበር ኣይትግበር እዩ። ኣብ ናህና ዝነበረ ግና ነቲ ዝነበረ ሰራዊት፣ እንታይ ሽሙ ጌርካ ኢኻ ኖ ኮንቪንስ ጌርካ ኣርዒምካ እዩ ዝስራሕ ነይሩ። ስለዚ እቲ ናይ ብሓቂ ሰራዊት ክገብሮ ዝግብኦ፣ እቲ ናይ 90 እዩ። ከም ኣብነት ክገልፀልካ መታን እንታይ ሽሙ ንኩላህና ፅቡቅ ክኸውን ኣኼባ ኣብ ዝተገብረሉ ኣብ ቤት ፅሕፈት ናይ ሮመዳን ኣውልያይ፣ ወዲ ሓወልቲ ዘለዎ ንሕና ከዓ ናይ ምጥያስ ሓለፍቲ እዞም ኩሎም ኣዘዝቲ ዘለዎ ተገይሩ እታ ኣኼባ ዝመርሓ ዝነበረ ከዓ ጴጥሮስ ሰሎሞን እዩ ነይሩ። ብምሉኦም እዮም ተቃዊሞሞ። ዳሊ ነብሱ ይምሓር ኣብ ባፅዕ ዝተሰውአ ንመስፍን ሓጎስ ሓቲትዎ። እንታይ ኢሉ ሓቲትዎ? ኣነ ንስኻንሲ ዕሶ ምሶ ዝኾንናሲ ንሕና ወተሃደር ዶ ክንከውን ንኽእል ኢና? እቲ ወተሃደር ዝኸውን ናይ 90 እዩ። ናይ 90 ኣውፂእኩም እንታይ ኢኹም ክትገብሩ ደሊኹም ኢልዎ። ስለዚ እቲ ትብሎ ዘለኻሲ ዋላ እቲ ሰራዊት እውን ይቃወሞ እዩ ነይሩ። እቲ ዘይደልዮ ዝነበረ ግና ብናቱ ሕጂ ተመሊሰ ክሪኦ እንከለኹ ካልእ ጥሙሕ ዝኾነ ኣተሓሳስባ ስለ ዝነበሮ፣ እዚ ካብ ብሕጂ ተመክሮ ናይ ውግእ ዘለዎ እሞ ከዓ ዓቕሚ ዘለዎ ክምእዘዘኒ ኣይክእልን እዩ ዝብል ኣብ ሓንጎሉ ሒዙ እዛ ናይ ሃገራዊ ናሽናል ሰርቪስ እዩ ፈጢርዋ ብ94። ብ93 ኣውፂእካ ደኣ እሞ ዕድመ ደኣ ደይ ሓደ እዮም። እቲኣቶም ተመኪሮም እዮም፣ ውግእ ሪኦም እዮም። ብዕድመ እንድሕር መፂእካ ሲ እቶም ናይ 90 ዝበሃሉ ሲ ማዕረቶም ናይ ኣገልግሎት ዝኣትዉ ዘለዉ እዮም። ስለዚ ትብላ ዘለኻ ሲ እንኳን ዶ እንታይ ሽሙ ጥቓ ሓቂ እውን ኣይትቐርብን እያ። ናቱ ዝነበሮ ሕጂ ተመሊስካ ክትሪኦ እንከለኻ ድሕሪ 30 ዓመት ክንግምግሞ እንከለና እዚ ሲ ክሪስታል ክሊር እዩ፣ ኮነ ኢሉ ዝሰርሓሉ እዩ ነይሩ። ኣብታ ዝበልካያ ናይ እንታይ ሽሙታ ተሓላፍ ዘላፍ እዩ ነይሩ። ምክንያቱ እቲ ቦታ ኩሉ ናይ ጣንጡ ቦታ እዩ። ንሱ ጥራሕ ዘይኮነ እውን እቲ ኣብኡ ዝተገብረ ንገዛእ ርእሱ ተዳልዩ ኣሎ፣ ኩሉ ነገር ተገይሩ ኣሎ ተባሂሉ እቲ ሰራዊት ምስ ወለዱ ማይ ዘይብሉ ምዃኑ ፈሊጥና። ማይ ከይቀረቡ እታ ድሪል ናብኡ ከይዳ፣ ዝክሮ እንድሕር ኮይንካ ድሪል ከይዳ ሲ እታ ድሪል ስፔር ፓርት ናታ ኣባላሽያ ንዓና ተወዲኡ ስራሕ ተባሂሉ ምስ ወረዱ ማይ ዘይብሉ ኮይኑ እቲ ቦታ ማለት እዩ። መዓት ፀገም ፈጢሩልና። ሕጂ ምስ ሰማዕና ባዕለይ ንገዛእ ርእሰይ ከይደ ማለት እዩ። ወዲ ኣስፍሃ ናይ ህንፃ ነይሩ፣ ንዓናይ ተበገስ፣ ምክንያቱ ማይ የለን ኣብ ሰራዊት፣ ንስኻ ከዓ ማይ ኣለ ኣለካ ኢልካና ትገብራ ትከይድና፣ እታ ጉዳይ ተፈቲሓ። ሕጂ እንታይ እዩ እቲ ዝብለካ ዘለኹ፣ እቲ ኣድሆክ እንዲ ተሰራርሓ ሓሲብካ ብግቡእ እንታይ ሽምታት ጌርካ ኣይኮነን። ሕጂ እዚ ቦታታት እዚ ሕጂ ዝትብሎ ዘለኻ ንገዛእ ርእሱ ሲ ኣብ በዓል ፎርቶ እንድሕር ዝክሮ ኮይንካ ሲ ዳርጋ ንምሉኡስ ገዛውቲ ተሰሪሕሉ እዩ። እቲ ዘቕረብካዮ ድኽመታት ኣብ ቦትኡ እዩ። ነቲ ህዝቢ እውን እንታይ ሽሙ ክግበረሉ፣ ሓገዝ ክትገብረሉ፣ ነብሱ ክኽእለሉ ዝኽእል ዝስሎ ዘለኻ ሕጂ ናይ ዕንዲዳ ንገዛእ ርእሱ ናይ ስምስም እንታይ ሽሙ እዩ ነይሩ? ዕንዲዳ ሲ ረቢ ዝፈጠሮ እዩ። ዕንዲዳ ኣኪብካ ክሽየጥ ዝግብኦ እዩ ነይሩ። ኣብ መጨረሻ፣ ኣብ መጀመርያ እቶም ሰባት ዕንዲዳ ገይሮም ክሸጡ ካብ ቀደም ዝነበረ እዩ። ዕንዲዳ ሲ ኣኪቡ ኣብ ኣስመራ መፂኦም ነጋዶ እዮም ዝሸጥዎ ነይሮም። እቲ ናይ ዕንዲዳ ግን ኣብታ ዓለም ዝያዳ ናቱ ተቐባልነት እናመፀ ሽዕኡ ዕንዲዳ ናብ ባዶ ትሽዓተ ኢኻ ትሸጦ። ስምስም እውን ከምኡ። ስለዚ ሲ እቲ ብምሉኡ ሲ እታ ናይ ቁጠባዊ ምብሓት ናይቲ ስርዓት ብፍላይ ድማ ናይ ህግደፍ ዝፈጠራ እዩ። እዚ ኩሉ ትብሎ ዘለኻ ስምስም ዝተዘርአ ኣብቲ ከባቢ ዝነበረ ብምሉኡ ኣብ ተሰነይ ባዶ ትሽዓተ እዮም ዝገዝኦ ነይሮም። በቲ ማርኬት ቫልዩ እውን ኣይኮነን። ሕጂ ሲ እዚታት እቲ ኣሰራርሓ ምሕደራ ጌጋ እንድዩ፣ ናይ ምሕደራ ጌጋ እዩ። እቲ ናይቲ ቤት ፅሕፈት ናይ ምጥያስ ንገዛእ ርእሱ እውን ምስቲ ናቱ ዓቕምን ምስቲ ተዋሂብዎ ዘሎ ስራሕን እውን ዝኻየድ ዓቕሚ ይነበሮ። ጥራሕ ብፆትና ክንሕግዝ ኢልካ ኢኻ። ናተይ ከም ኣብነት እንድሕር ወሲድካ ሲ ብዛዕባ ናይ ምጥያስ ኮድ ምእሳርን ምፍታሕን ከቢድ ዝኾነ ኮድ ምስራሕን እንተዘይኮይነ ኣነ ሲ ናይ ሕብረተሰብ ናይ ምምላስ እውን ትምህርቲ ይነበረኒ ኣብቲ እዋን። ካብ እንዳ ምጥያስ፣ ካብ እንዳ ምልክት 17 ዓመት ተመክሮ ውፅኦም እዮም ናብ እንዳ ምጥያስ ኣምፅኦም። I have no clue ናይቲ ስራሕ። ግን ምስ መፃእካ እንታይ ኢኻ ንነብስኻ ኣብታ ናይ ብፃይካ ጫማ ኣቲኻ ስለ ትኸይድ ኣብ ስራሕ እናተማሃርና መፂና ማለት እዩ። ውሃ ዘብል ፅቡቕ ነይሩ ክብሎ ኣይክእልን እየ። ኣዝዩ ሕማቕ ከዓ ክበሃል ኣይከኣልን እዩ። ንገዛእ ርእሱ ሕጂ ሲ ኣብቲ ቦታታት ዝነበረሉ ናይ ጣንጡ ንገዛእ ርእሱ ሕጂ ምስ ናይ ማሌርያ መድሃኒት ገለ መለታት ገለ ናይቶም ተጣየሱ ተጋደልቲ ልክዕ ከምዚ ናብ በዓል ዓዲ ግድር ጀሚርናዮ ዝነበርና፣ ኣብ ዓሊ ግድር እንታይ ነይሮም? እቶም ኣጋር ሓካይም መድሃኒት ይወሃቦም። ስለዚ ነታ ሰርቪስ ዝህብዋ ዘለዉ 20 ሳንቲም ይውስኹላ። ስለዚ ክንዲ ተሰነይ ኮይኑ ሕክምና ዝኸይድ ኣብታ ቦትኡ ክሕከም ይኽእል። እዚታት እንድሕር ተኣታቲኻ ሲ እናዓበየ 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 እዩ ዝኸይድ። ግን እቲ ዝዓበየ ፀገም እንታይ እዩ? እዚ ዝብለካ ዘለኹ እንድሕር ትዝክሮም ኮይንካ ሲ ክልተ ጀርመናውያን፣ ኖ፣ ደቂ ኔዘርላንድ እዮም። ክልተ ዶክተር መፂኦም ሲ ማዓሽ፣ ዶክተር ኣባኹም፣ እቲ ዶክተር ይፈልጦ፣ ሄንሪ ገለ ዝበሃል እቲ ጀርመናዊ ይፈልጦ እንደ ወምሱ እወ፣ ሕጂ እዚኣቶም ሲ ገዛውቲ ክሰርሑ እዮም መፂኦም። እወ፣ መግለፂኻ እንታይ ተዋሂብና ነይሩ? ሓሙሽተ በግዕን ላም ከዓ ክትመፀኩም እያ ተባሂልና ሓንቲ ርአና። ምስኡ ከዓ ኣካለ ስንኩላት ተጋደልቲ ነይሮም፣ ኦውዶሚ ዝነበሮም ነይሮም። ወላ ፀጋይ ናይታ ዒላ፣ ናይታ ክሳዕ ዒላ ሓላፊ ናይታ ድሬድ ሓላዋይ ዝነበረ በዓል ፀጋይ ትፈልጦም ኢኻ፣ በዓል እቶም ክሳብ ኣብዚኦም ነይሮም ክብል ደልየ። ሶሪ ምንጣረይ ኣይትሓዝቡ። ኖ፣ ኖ፣ ኣሎ። እሱ ዝብለካ ዘለኹ ሓላፍ ዘላፍ እንድዩ። እዛ ትብላ ዘለኻ ክንድዚ ላም ክወሃበኩም ዝበሃል፣ ኣነ ሓላፊ ነይረ ይፈልጣን እየ። ዝኽእልካ ዝመፅእ ዘረባ እንተዘይኮይኑ፣ እተን ዝነበራ ገንዘብ 10,000 ንገዲም ተጋዳላይ፣ 5,000 ከዓ ናይ 90 እያ። ካብኣ ወፃኢ የለን። ወላ ሓደ ብጥሪት ዝተዋህበ የለን። ኣብ ናይ ታሽሙ ብጥሪት ዝተዋህበ እቲ ተመለሲ ዝነበረ ስደተኛ ገለ ታሽሙታት ገይሮምሉ ነይሮም። ስለዚ እቲ ኣብ ባይታ ዝነበረ ኣብታ ናይ ሳቡናይት ክብል፣ ኣብታ ናይ ሳቡናይት እምበር ኣብ ናይ ምጥያስ ኣብታ ናይ ሳቡናይት። እሞ ኣብ ሳቡናይት እውን ሲ ኣጣል ክወሃብ ወይ ዋጊዕ ክበሃል ዝብል ሲ በይና፣ ምክንያቱ ኣብ ምጥያስ ክትሰርሕ ከለካ ኩለን ታሽሙ ክኾና ኣለወን። ከምዛ ስኒ ኣድጊ ማዕረ ክትከውን ኣለዋ። ንሓንቲ ሳቡናይት በጊዕ እንድሕር ሂብካያ፣ ንሓንቲ ካ ካልእ እንድሕር ሂብካያ ሓዊ ኢኻ ትብልዕ። ስለዚ ኣብታ ፕሪንስፕል ከምኡ ኣይነበረን። ምናልባሽ ዘይፈልጦ ነገር ተልዩ ይፈልጥን እምበሪ፣ እታ መደብ ሲ ንብሙሉኡ ኣብ ሙሉእ ኤርትራ ዝነበረ ዝወሃብ ዝነበረ ሓገዝ ተመሳሳላ እዩ። ነቲ ህዝቢ ክሕገዝ ነይርዎ። እቲ ትዝዑ ዝነበረ ፀገማት ክትሪኦ ከለካ ሕጂ ህዝቢ ዝነበረ ሽዑኡ ኣብቲ ስሩ ተመሊስካ ክትሪኦ ክትኽእል ኣለካ። ኣብቲ ስሩ እንታይ ማለት እየ? ተጋድሎ ሓርነት ካብ ሜዳ ኤርትራ ብ1981 ተደፊኦም ድሕሪ ምውፅኦም ናፅነት ምስ መፀ ነቶም ተጋድሎ ሓርነት ሃየ ሃገር ንህነፅ ኣይተባህለን። ስለዚ ሽግር ነይሩ። ምክንያቱ እቶም ናይ ተጋድሎ ሓርነት ከዓ ኣንፃርቲ ትካል፣ ኣንፃርቲ ስርዓት ስለ ዝኾኑ ከዓ ኣብ ገለገለ ቦታት ፈንጂ ይግበር፣ ኣብ ገለ ቦታት መጥቃዕቲ ገብሩ። ሕጂ ብድሕሪኡ ካልእ ሽም ሂቦሞ ማለት እዩ። ሓምሻይ መስርዕ ኣጠሚቖሞ። ሓምሻይ መስርዕ ከዓ ብምሉኡ እቲ ናብ ሞስለም ኮሚኒቲ እዩ ዝያዳ እንታይ ሽምታት ተገይሩ ማለት እዩ። ስለዚ ሲ እቲ ኩንነት ሲ ብምሉኡ ክረአ ከሎ ቅኑዕ እዩ ኣይኮንኩን ዝብለካ ዘለኹ፣ ግን ብምሉኡ ምርኣዩ ፅቡቅ እዩ። እቲ ኣተሓሕዛ ብከምኡ እንድሕሪ ከምዚ መርፊስ ሎው ዝበሃል ኣሎ፣ ሓንቲ ምስ ተበላሸወት ኩላ ኸና ተበላሸወት እያ ትኸይድ። ስለዚ ብተሳስሓ ኣብቲ ምሕደራ ኣብ ኣሰራርሓ ድኽመት ስለ ዝነበረና ከም ህዝባዊ ግንባር እዚ ትብሎ ዘለኻ ፀገማት ነይርዎ እዩ፣ ኣይስሓትን እዩ። ኣብቲ ናይ ምጥያስ ማንዴት እንድሕር መፂካ ግና ውስንቲ እያ፣ ፍልጥ እያ። እቲ ወሃብ ሓገዝ ንሳ እያ፣ እታ ገንዘብ እያ ትወሃቦ። ካብኡ ንድሓር ንሕርሻ ዝኸውን ሕርሻ መፂኦም ዝሕግዝዎ ተፈቲኑ ኣብ መንሽሙ እኳ ኣይዝከረንን፣ ኣብ ሳቡናይት ግን ኣብ ዓዲ ግድር ናይ ሓደ ዓመት ታሽሙታት ተገይሩሎም ነይሩ። ምሕራስ ይኹን ምምሃር ይኹን ተገይሩ ነይሩ። ኣብ ሳቡናይት ግን እታ ተሓሰበት ኣይተሰርሐትን። ምክንያቱ 33 ትራክተራት፣ ጆን ዲር ትራክተራት ዝበሃላ መንግስቲ ኣሜሪካ ሂቡና ኣብ ተሰነይ ኮይነን ኣብቲ ከባቢ ክሓርሳ እንታይ ምስ ገበርናዮ ኣረክብዎን ንህግደፍ ተባሂለን ተን ትራክተራት ህግደፍ ወሲድወን። እዚኣ እታ ዝነበረት መደብ ግና እዛ ዝብለካ ዘለኹ እያ ነይራ። ናብ ተሰነይ ጥራሕ ዘይኮነሲ ናብቲ ኩሉ ከባቢ እተን ናይ መጣየሲ መታን ክኾና ገዳይም ዝነበሩ እንታይ ሽምታት ገይሮም ኣዋፊሮም መፅናዕቲ ተገይሩ ባዕለይ ኣቕሪበዮ ንሓጎስ ክሻ ሃቦ ተባሂለ። ስለዚ ሲ እዚታት እዩ እሞኒ ገለገለ እንዲኻ ዘኪርካኒ ጌጋታት ኣብቲ ሰራርሓ እዩ፣ ኣብቲ ሰራርሓ እዩ እምበሪ ኣብቲ ፖሊሲ ንፁር ዝኾነ፣ ምክንያቱ ኮንሲስተንት እንድሕር ዘይሰሪሕካ ኣብ ከምዚ ዓይነት ካብ ዝጠቕመካ ዝጎዳእካ እዩ። ስለዚ እታ መደብ ንሳ እያ ነይራ። ካልእ ሰሚዕናያ ትብለኒ ዘለኻ፣ it is news to me፣ ሰሚዐ ኣይፈልጥን እየ ከምኡ፣ ግን እታ ኩንነት እዛ ዝብለካ ዘለኹ እያ ነይራ። ኦኬ፣ ዶክተር ብጣዕሚ ለጋስ ኢኻ። ምክንያቱ ኣነ ኣይ ተመለሰ ሕቶ ወይ ዝበርሀ ነገር እዩ ክብሎ ደልየ ኣይኮንኩን። ንዓወተ ግን ተገሊፀን ነይረን እየን። ናይ 90ስ እቶም ወተሃደራት ክኾኑ ዝግብኦም ንሶም እዮም፣ ግን ንዕኦም ኢልና እቶ ካልእ እውን እቶም ተቐበልትን ገየሽትን እውን ንክልቲኦም ብዘረብሕ ኩነታት ከም ዘይተገብረ እሱ እውን ኮነ ኢልካ እዩ ተባሂሉ ተደጋጊሙ ተለጊፁ እዩ ነይሩ። ፅቡቅ ግን ከዓ ሕጂ እውን በሪሁ። ሕጂ እንታይ ክንገብር ኢና? ክልተ ሰብ ክህብ እየ ሕቶ፣ ቀዳማይን ካልኣይን፣ ግን ሓሓንቲ ሕቶ እየን ክኾና ዘለወን። ተርጂምካታ ግርማይ እዚኣ ወላ ልሳ? ተርጀማ። እንታይ እሞ ኩላ እኮ ኣብቲ ስታይሲ እዘን ክብል፣ يعني الدكتور كان سخي لإعطاء هذه الجواب الوافي والشافي مرة ثانية، لأنه كان ذكره في معرض حديثه على أنه جيش 90 كان هو يجب، كان يكون يجب نواة الجيش، لأنه هو بالعمر وبالإمكانية ومن كل النواحي، لأنه لا أنا أسلح قال أدخل نفسه ولا الآخرين أن يكونوا في الجيش. وبالتالي هذا كان لشيء في نفس يعقوب تم تسريحه، لكن هو المفروض كان يكون نواة. وأما فيما يخص اللي حصل فيما على قدر ودواحيها، هذه طبعا ذكرناه مرارا وتكرارا، أنه لا المجتمع المحلي استفاد من العملية ولا القادم استفاد من العملية، لأنه أصلا كانت هي عملية مقصودة، يعني أتوا بأناس ويعني تركوهم في أرض العراء وأرض الآخرين من جانب الآخر، وبالنسبة لهم في أرض العراء لا تتوفر فيها أي أبسط مقومات الحياة، وبالتالي حتى الماء ما كان فيها في بعض المناطق. فهذه هي الأشياء طبعا أنا اللي ذكرتها أيضا، والتي يجب أن تصحح وأن نستسقي منها الدروس لي، يعني نحن يعني بمجرد انتهاء غبار الوضع الحالي والحروب وأخبار الحروب، يعني حنأتي مرة ثانية بشكل أوسع إلى هذه المسألة. فبالتالي صحيح الكلام اللي ذكرته هو كله حصل، لكن بالنسبة للمبالغ أنا كنت أعرف المبالغ الرسمية فقط، لا أعرف مبالغ أخرى. وأيضا في يعني بتذكر أنه أتت إلينا مساعدات من الولايات المتحدة، جرارات أو حراسات من نوع جون دير، ولكن أتت أوامر مثل ما تأتي من فوق، وقالوا لنا تسليمها إلى الحكومة، أو إلى من هو يمثل الحكومة. فجيد جدا إنك ذكرتني الأشياء الكثيرة. وأنا قلت طبعا في نهاية كلامي إنه دلوقتي حنسمح سؤالين مع بعض، شخصين حيسألوا سؤالين، ولكن السؤال يجب أن يكون واحد وأن لا يتجاوز الدقيقة الدقيقتين، لأنه يعني أخذ المداخلة، يعني مداخلة وسؤال، وثم ترك السؤال أن يستنبطه الدكتور قد لا يكون مجدي. فبالتالي أعطي الفرصة للأخت أو الابنة تريزا، ثم بعده الأمين عطا. ኦኬ፣ ሓራይ። ኣማኑኤል፣ ብልቢ የመስግን። ንዓይ እስኻ ላይብረሪኻ ማለት እዩ፣ በዚኣ ገሊፀካ ኣለኹ፣ ይቐኒየለይ። ኩላትኩም ኣዳለውቲ ፕሮግራም ዋላ ብልቢ የመስግን፣ ትርጁማን ዋላ ፅቡቕ ፕሮግራም ጌርኩም። ንሕና ንኣሽቱ ከምዚ ናይ ኤርትራ ፍልጠት ብዙሕ ስለ ዘድልየና፣ ተመክሮኹም ከተካፍሉና እትዮም ካልኦት ዋላ ይደሊ ማለት እዩ ንመጻኢ። ሰለስተ ሕቶ ኣለዋኒ፣ ኣይትሓዝለይ፣ ረኺበኩም ከለኹ ሰለስተ ሕቶ ክሓትት እየ፣ ስለ ዘይረኽበኩም ማለት እዩ። ኦኬ፣ ቀዳማይ ሕቶ፣ ንዝጣየሱ ወተሃደራት ዝጣበቕ ዓለም ለኻዊ ሕጊ ወይ ሓደ ኢንተርናሽናል ኦርጋኒዜሽን ኣሎ ዶ? ካልኣይ ሕቶ፣ ኤርትራሲ ኣብቲ ግዜ ካብ ኲናት ወፅያ ሓዳሽ ሃገር ነይራ። ናይ ወፃኢ መንግስታዊ ትካላት ወይ ማሕበራት ብቁጠባ ወይ ብትምህርቲ ሓገዝ ነይርኩም ዶ? ኒደርላንድ ጠቒስካያ ነይርካ ማለት እዩ፣ ሓንቲ ካብአን። ሳልሰይቲ ሕቶ ከዓ ውልቃዊት እያ ማለት እዩ ንዓኻ። እቲ ዘሕዝነካ ኣብቲ ናይ ምጥያስ እንታይ ነይሩ? ኦኬ፣ የቐኒየለይ። الأمين. سؤال ثاني الأمين. ክልተ ሓተትቲና ኢልና። ወይ ድሓን ብዙሕ ዝተላዕለ ስለ ዘሎ ዶክተር እምበኣር ንሕቶ ናይ ተሬዛ መልስ እሞ ድሓር ናብ ኣልኣሚን ክንከይድ። ብዙሕ ኢድ ተሬዛ ጓለይ፣ ኣብዚ ክሪኤክ ብጣዕሚ እየ ተሓጒሰ። ከም ከምዚ ዓይነት መንእሰያት ክመፁ ከዓ ኩሉ ሰብ ከተባብዕ ክኽእል ኣለዎ። እቲ ዝሓተትክዮ እቶም ዝተጣየሱ ተጋደልቲ ሲ ንኣኻቶም ተኣሽሙታት ነይሩ ድዩ? ሓገዝ ዝኸውን ነይሩ ድያ ትብል ነይራ መስለኒ ተቐዳመይቲ። ንዕኦም ዝከላኸል ሕጊ ኣካል ዓለም ለኻዊ ኣካል ኣሎ። እወ፣ ሕጂ ኣብ ናይ ዓለም እንታይ ኣሎ? እታ መፅሓፍ ክሰደልኪ ኣብታ ኢሜይልኪ ማለት እዩ። መፅሓፍ ኣሎ፣ እቲ IDDRS ይበሃል፣ ናይ ኢንተርናሽናል ዲስኣርማመንት ዲሞቢላይዜሽን ሪኢንትግሬሽን ዝበሃል ተኣሽሙ ኣሎ። ክልተ ናይ ዓለም ለኻዊ ትካላት እየን ዝመርሕኦ። ኣብቲ ናይ UN ፋሚሊ እቲኦም ኤጀንሲስ ዝበሃሉ UNDP ክትኸውን ከላ፣ ኣብቲ ናይ ፒስ ኪፐርስ ከዓኒ DPKO ዝበሃል እዩ ዝመርሖ። 750 ገፅ ዘለዎ መፅሓፍ ኣሎ ክሰደልክ ማለት እዩ። እወ፣ ሓገዝ እቲ ኩሉ ሓገዝ ሲ እተን ናይ ወፃኢ ዓለም ሓገዝ ሂበን እየን። ንኣብነት እዚ ሕጂ እዚ ካልኣይ ናይ ኔዘርላንድ ኣብቲ ካልኣይ እዮም ሂቦም 24። ኣብቲ ቅድም ዝነበረ ግና 60 ሚልዮን ኣብ ባንክ ኤርትራ ኣትዩ ኢለ ነይረ። ሕጂ እዚ ኣብቲ ናይ ቀደም ዝነበረ ግና መጀመርያ እንታይ ሽሙ እዮም ገይሮም? ጢልያን፣ እዞም ኣሜሪካ፣ እቶም መጀመርያ ሓገዝ ዝሃቡ ጀርመን እዮም ነይሮም። 6.9 ሚልዮን ዶች ማርክ ሂቦም ማለት እዩ። ጢልያን 2.4 ሂቦም። ከምኡ እናበልካ ሲ ስጋብ ቶታሊቲ ዝነበረ ስጋዕ 70 ሚልዮን መጣየሲ ዝኸውን እንታይ ሽሙ ነይርዎ ማለት እዩ። ካብ ኩሉ ዝመፀ በብግዚኡ ናይዘን ዝበልኩኹ ናይ 33 ጆን ዲር ትራክተርስ፣ እዘን ዓብይ ናይ ሆርስ ፓወር ዘለወን መንግስቲ ኣሜሪካ ሂቡ ነይሩ። ስለዚ ሲ እቲ ሓገዝ ሲ እቲ መንግስቲ ንሕና ጌርናዮ ድብል እምበር እቲ ኢንተርናሽናል ኮሚኒቲ እውን ኣብ ጎድኒ ናይቲ ሓንቲ ትሓዊ ዘላ ዓዲ ይሕግዝ እዩ ነይሩ። ግን ወላ ነታ ዝገበርዋ ሓገዝ ሲ ለበል ክገብሩላ ከማን ኣየፍቅድን ነይሩ። ሕጂ ኣብ ዝኾነ ዓዲ ካልእ ዓዲ ክርኢ እንከለኹ ሲ ፕሮጀክት እንድሕር USAID ትበላ ኮይና USAID ፕሮጀክት እዩ ዝበሃል። ኤርትራ ግና ወላ እታ እኽሊ ሒዛ ዝመፀት ትርንሸዋ ንኣኣ ከማን እታ USAID ትብል እዮም ዝቕይርዋ ነው፣ which is cynical። ስለዚ ሲ ስርናይ ሲ ካብ ካናዳ መፂኡ ሰብ ኤርትራ በይኑ ተኣሽሙ ይከውንን እዩ። ስለዚ ዲናያል ነይሩ እምበር እቲ ሓገዝ ካብ ዓለም ሲ ጉድዊል ስለ ዝነበረ 30 ዓመት ተቃሊሶም ዕዳ ይብሎም ኣብ ፅቡቅ ስለ ዘለው በዓል ባቡ ንገዛእ ርእሶም ዝብልዎ ዝነበሩ ናይ ኣፍሪቃ ሉል ኤርትራ እያ፣ ስለዚ ክትሕገዝ ኣለዋ ዝበሃል ጉድዊል ሲ ብጣዕሚ ዓብዪ እዩ ነይሩ። ግን ንሕና ከም ህዝባዊ ግንባር we abuse it and we misuse it። ሰዓት ሓቂ እንታይ ኣጣዓሰካ ንዝብል ናይ ብሓቂ ኣጣዓሰኒ። ምክንያቱ ሲ ኣብ ኤርትራ ክገብሮ ዘይከኣልኩስ ኣብ ካልእ ዓድታት ተገይረዮ። ኣነስ ብተመክሮ መጀመርያ መፅአ ማለት እዩ። ተመክሮ ማለት እንታይ ማለት እዩ? ኣነ ናተይ ተመክሮ ምልክት እዩ። ኣነ ካብ 1978 ኣትሒዝካ ናይ ኣብ ሰሜናዊ ኣብ ከባቢ ናይ ባፅዕ ናይ እንዳ 44 ናይ ምልክት ናይ ብርጌድ ሓላፊ ኮይነ ጀሚረ። ኣብ መጨረሻ ከዓ ናይ ሙሉእ ናይ ምልክት ናይ ውድብ ሓላፊ ኮይነ ወዲአ ማለት እዩ። ስለዚ ኣነስ ዝሓስቦ ዝነበርኩ እንታይ እዩ ነይሩ? በዚ ተመክሮ እዚ ክንደይ ዓመት ዝሰራሕኩሉ ከመይ ጌርካ ሓይሊ ኣየር፣ ሓይሊ ምድሪ፣ ሓይሊ ባሕሪ ተዋሂዱ ኣብ መጻኢት ኤርትራ እቲ ሲግናል እንታይ ሽምታት ክግበር እዩ ዝብል ነይሩ። ኣብ ሓንጎለይ እውን ኣይነበረን። ሃንደበት መፂኦም ግን ኣብ እንዳ ምጥያስታ ዝኸፍእ ስራሕ ስለ ዝኾነት ኣብኣ ትኸይድ ኢሎም። እዚ ኩሉ 17 ዓመት ዝሰራሕኩሉ ደርቢኻስ ሕጂ እንታይ ሽሙ ክኸውን? ኖ ኖ፣ እሞ ንዓና ዝዓበየ ፀገም ንሱ እዩ ተባሂሉ። ኦኬ ሕራይ፣ እሞ 6 ወርሒ ዕድል ሃቡኒ ኢለዮም። እተን መፃሕፍቲ ብምሉአን ኣብ ውሽጢ 6 ወርሒ ብኢደይ ፅሒፈ ኣረኪበዮም ማለት እዩ። እቲ ዘጉሄኒ ነገር እንተልዩ ኮይኑ እሱ እንዲ ከምፅእከ እንታይ እዩ ዘጉሄካ? ብኢደይ ፅሒፈ ዘረከብኮም ሲ ታይፕ ገይሮም እውን ክሕስንድዎ ይከኣሉን ጠፊአን ኢሎም ነተን ዝስራሕኮን ማለት እዩ። እዚ it pains me። ናይ ብሓቂ እዩ ከዓ ንወዲ ኤፍሬም እየ ከዓ ረኪበዮ። ጠፊአን ከዓ ኢሎም ንመጨረሻ 6 ወርሒ እዛ ሰብ ኣብ ኣስመራ ክትፃወት ኣዝማዳ ክትርኢ ከላ ኣነ ብገዛ ኮይነ እየ ፅሒፈዮ ማለት እዩ። ምክንያቱ ኣብ መጨረሻ ጠፊኡ እንደገና ፀሓፎ ኢሎም። ኣነ ምእንቲ ከይዝክሮ ብኢደይ ፅሒፈ ሂበኩም፣ ቅዳሕ እውን የብለይን ንሰይ። ክዝክሮ ኣይደልን ነይረ፣ ምክንያቱ ኣየድልን ኢልኩም ግሒፍኩሞ ኢኹም። እዚ ሕጂ የጣዓሰኒ። ብድሕሪኡ ከዓ 6 ዓመት ተማሂረ መፅየ ንኤርትራ ክሰርሕ ኢለ። ዕለት 15 ትምህርቲ ወዲአ፣ ዕለት 18 ንኤርትራ ተመሊሰ። ኣይሰራሕኩሉን። ስለዚ ተረዛ ጓለይ ንሱ እዩ እቲ ፀገም። ናይ ህዝቢ እንድሕሪ ዘይኮይኑ ስርዓት ትርጉም የብሉ። ጆኻ ዶክተር፣ ጆኻ። ስለዚ ንስኺ ከዓ ተማሂርኪ ንዓድኺ ክትሰርሒ ይፅበየኪ። أوكي. طبعا تريزا كانت قدمت ثلاثة سؤال. أولا أشكر الدكتور والتحية قالت، والدكتور أيضا بدر حاوية بوجود الشباب في هذه المكان. بالنسبة للسؤال الأول، طبعا توجد مؤسسات وقانون أو لوائح يعني تهتم بهذا الموضوع تحت مظلة UNDP اللي هي من الأمم المتحدة، والاتجاه القائم بهذا هو ADDRS وتحت اسم DPQ. في كتاب بحوالي 750 صفحة ممكن أن أرسله إليك وممكن أن تشوفيه. فبالتالي ردي بالنسبة للسؤال الأول هو كما ما ذكرته. أما بالنسبة لمساعدات البرنامج، هل كانت تأتي إليكم مساعدات؟ نعم، كثير من الدول تم مساعدتنا ورأوا إنه دولة يعني للتوها خارجة من الحروب ولا تطلب وليس لها ديون، فبالتالي أتت مساعدات كثيرة، والمساعدة الكبيرة، بذكر ثلاثة دول، المساعدة الكبيرة كانت من ألمانيا 6.9 مليون، وإيطاليا أيضا، والمجموع كان حوالي 70 مليون، بجانب إلى حراسات أو التراكترات الكبيرة التي تمت إعطاها من الأمم المتحدة. لكن طبعا كما هو معروف إنه النظام هو جاحد وناكر للجميع. أمريكا مش أمم متحدة، سوري. أمريكا، أيوة. النظام هو جاحد وناكر للجميع، فدائما يحاول أن لا يوري الشعب الإريتري أصحاب الفضل له، لأنه هو يحب أن يكون صاحب الفضل الوحيد والأخير في إريتريا، حتى ما في صاحب فضل يأتي بعده. فبالتالي يعني إن لم تكن جحد ونكران، يعني نحن تلقينا المساعدات، ولكن تم سوء استخدامها وسوء استعمالها. بالنسبة للشيء الذي ذكرتيه الذي يؤلمني، طبعا أنا يعني حياتي كلها كنت أعمل في سلاح الإشارة في اللواء 44، ثم بعدين سلاح الإشارة بالنسبة للتنظيم ككل، وكل معلومة، كل ما أعرفه هو كان هذا العمل. وأتوا إلي وقالوا لي إنه تم نقلك من هذه المسلحة إلى مسلحة تسريح المقاتلين السابقين واندماجهم في المجتمع. وكان ردي إنه لا أفقه في هذه المسألة ولا أعرف، ولكن قالوا لي هذا ما تم. فقعدت وأعطوني، قلت لهم أعطوني فرصة، قعدت بين يعني في خلوة من نفسي و6 شهور، وأعددت دراسة بحسب إمكانياتي وقدمت لهم هذه الدراسة، وبالتحديد سلمتها للواء سبحات إفريم، لكن قالوا لي يعني فقدت، وإذا كان عندك مرة ثانية ممكن أن تكتبها. قلت لهم أنا كتبتها بإيدي وليس لدي نسخة أو يعني صورة منها، فبالتالي هذا يعني ألمني جدا هذه المسألة. بعده ابتعثت للخارج للدراسة في بعثة دراسية لمدة 6 شهور، لمدة 6 سنوات كنت في الخارج، وعدت أيضا لم أعمل في المجال اللي ممكن أعمله وفي الشيء الذي كنت أرغب أن أعمله. هذا الشيء الذي يؤلمني كثيرا، وشكرا. إبراهيم عطا. الأمين. الأمين، الأمين. Thank you. ብቐዳምነት ነዚ ገዛን ንጋሻና ዶክተር ኣማኑኤል ዝሃብካና ሰፊሕ ሓበሬታ እንዳመስገንኩ፣ ኣብ ግዜ ኢሳያስ፣ መዋእለ ኢሳያስ፣ መግዛእቲ ኢሳያስ ዘይተነገረ እምበር ዘይተገብረ የለን። ሕጂ ኩሉ እቲ ዘይተገብረ ከዓ፣ ዘይተነግረ ከዓ ብግዜኡ ቀስ ኢሉ ክመፅእ እዩ። ግን እንታይ እዩ እቲ ክውቃዕ ዝተደልየ ሸቶ ሲ እንታይ ኢልካ ትግምት? እንታይ እዩ ክውቃዕ ተደልዩ ዘሎ ሸቶ? ካልኣይ ድማ ነቶም ዝተሓባበርዎ ዝነበሩን ክሳብ ሕጂ ዝተሓባበርዎ ዘለውን ኣብ ከምዚ ተግባር ክፅመዱ፣ ኣብ ከምዚ እከይ ተግባር ክፅመዱ ዝገበሮም እንታይ ታክቲክ ወይ ሜላ ይጥቀም ኢልካ ትብል? እንታይ እዩ ዝጥቀም? እዚኣ ኢና ንተም ሕጂ። እታ ቀዳመይቲ ኣይነፀረትን ኣላ። እንታይ እቲ ሸቶ ማለት ናይቲ ስርዓት ማለት ድዩ? እወ፣ ኢሳያስን ተሓባበርቱን ደቂ መዛሙርቱን እንታይ እዮም ማለት ሲ፣ ኤርትራ ካብ ሳውዝ ኣፍሪቃ ብ100 ዓመት ንኢትዮጵያ ትሓልፋ ዝነበረት ጥልያን ዝገደፈልና ዑናሙና ገይርዎ ዘሎ ካልእ ዘይተገብረ እምበር ዘይተነግረ እምበር ዘይተገብረ ካብ ሜዳ ጀሚርካ ብዙሕ ኣሎ። ግን ኣነ እንታይ እየ ዝብል ዘለኹ፣ እቲ ክወቕዖ ዘሎ ሸቶን ዕላማን ሲ እንታይ ኢልካ ትግምት? ኣበይ ንምብፃሕ እዩ? ካልኣይ ድማ እቶም ደቂ መዛሙርቲ፣ እቶም ተሓባበርቱ ዝተሓባበርዎ ዘለውን ብኸመይ ኣገባብ እዩ ኣብዚ ዝፀምዶም? ኣብዚ ከምዚ ዝፀምዶም ገሊኦም ከይፈለጡ እዮም ዝፅመዱ፣ ገሊኦም ከዓኒ ኮነ ብኸመይ እንታይ እዩ ታክቲክ ዝጥቀመሉ? እዚአን ኣብኡ ዝነበርካ ክትገልፀልና ማለት እዩ። ኦኬ። እታ ቀዳመይቲ ሕቶ ሲ እንታይ እዩ እቲ ሸቶ ናይ ኢሳያስ እንድሕር ኮይኑ፣ ማለት እቲ ስርዓት እንድሕር ኮይኑ ሲ፣ ኣብ ዝሓለፈ እዋን ብሰፊሑ ታሽሙ ገይረ ነይሩ። ኣማፃፅኣ ናይ ሓደ ዲክቴተርሽፕ ከመይ ገይሩ እዩ ዝመፅእ? ካብ ሓደ ናይ ቶታሊተርያን ኣመሓዳድራ ከመይ ገይሩ እዩ ናብ ዲክቴተር ዝኸደ? ምክንያቱ ሲ ትማሊ ትማሊ ኣይኮነን መፂኡ ናይ ኢሳያስ ኣሰራርሓ። ቀስ እናበለ እናዓበየ እናዓበየ እዚ ሕጂ ንሪኦ ዘለና ንኩላህና ዝበልዓና ዘሎ ስርዓት እዩ ተፈጢሩ። እልም ዝበለ ዲክቴተር ሕጂ ሲ መስርሕ እዩ። ንሱ እንታይ እቲ ዕላምኡ እንድሕር ኮይንካ ካብቲ ተዓባቢኡ ደምፅኦ ዓቢ ናይ ምዃን ሕማም ኣለዎ ዝብል ገምጋም እዩ ዘለኒ። ካብዚ ሕጂ ዝሓለፈ 20 ገለን ዓመት ዝረኣኽዎ ባዕልኻ ዝሰራሕካዮስ ባዕልኻ ኣይተፍርሶን ኢኻ። ኣለስ ገለ ናትካ እንታይ ሽምታት ተዘይብሉ። ኢሳያስ ይኹን እቶም ምስኡ ዘለዉ ሰባት ንኤርትራ ዝገበርዎ ሲ ኣብ መንበር ናይ ወርቂ ኮፍ መበልዎ በቲ ዝነበረ ታሪክ ማለት እዩ። ግን ንሱ ኩሉ ግዜ ኣብቲ ሰልፍ ኮንፊደንስ የብሉን፣ ኣብ ኣተዓባቢኡ እውን ፀገማት ስለ ዘለዎ ዓቢ ናይ ምዃን ኩሉ ግዜ እቲ ዝመፅእ እንታይ እዩ? ዓቢ ናይ ምዃን፣ ዓቢ ናይ ምዃን ክትሓስብ ከለኻ ነቲ ካልእ ኣንኢስካ እዩ ዝመፅእ። ኢንፌሪዮሪቲ ኮምፕሌክስ እንተልዩካ ኮይኑ ነቲ ካልእ ሰብ ኩሉ ሕማቅ ክኸውን ኣሎ፣ ንስኻ ነፍዑ ክትከውን። በዚኣ በፀባብ ገይረ ክታሽሙ ክገብራ ምደለኹ። እቶም ተሓባበርቱ ዝበሃሉ እንታይ እዩ ዝጥቀም ታክቲክ ናይ ኢሳያስ እንድሕር ኮይኑ ካብ ደይ ዋን ኣትሒዙ ዲቫይድ ኤንድ ሩል እዩ ናቱ። እዚኣ ከዓ ካብ ቀደም ኣትሒዙ ቻይና ከይዱ ዝተማህራ፣ ማኪያቬሊ መፅሓፍ ኣብ ማይ ድጋም ገይሩ ዝተሓፀባ እያ። እዚኣ እዛ ሕጂ ንኩሉ ክልተ ሓለፍቲ ኣብ ህዝባዊ ግንባር ኣብ ሓደ ኣሃዱ ዘለዉ ተሰማሚዖም ከም ዘይሰርሑ እዩ ዝገብር። ዝሰማምዑ እንድሕር ኮይኖም ከዓ ካብ ዝተፈላለየ ቦታ ክምድቦም ኣለዎም። ሕጂ ተመሊሰ ክሪኦ ከለኹ ኩሉ ከምኡ እዩ። ክልተ ተሰማምዑ ኣዘዝቲ እንድሕር እዮም ኮይኖም ዘይሰማምዑ ይገብሮም። ክልቲኡ ሕጂ he feels comfortable። ኩሎም መፂኦም ንኡ ከምዚ ኮይኑ ከምዚ ኮይኑ ይብልዎም። ንክልቲኦም ነታ ክራይሲስ እናማእዘነ እዩ ዝገብር ማለት እዩ። ስለዚ እታ ናቱ ቀንዲ መሳርሒ እንድሕር መፂእካ እታ ዲቫይድ ኤንድ ሩል እያ። ኩሉ ግዜ ከዓ ማኖ የትሕዞም እሞ ብኣ ገይሩ ከዓ ይጥቀመላ ማለት እዩ። ስለዚ እተን ናቱ ዝጥቀመለን ኣገባባት ሲ ልክዕ ከም ሓደ ዲክቴተር ኣብ ዓለም ዝገብሮ ካብኡ ዝተፈለየ ኣይኮነን። He's a dictator, he's acting like a dictator። ምክንያቱ ክትነብር እንድሕር ኮይንካ ነቶም ካልኦት ፀላኢ ክትፈጥር ኣለካ። ኢሳያስ ካብ ደይ ዋን ኣትሒዙ ፀላኢ ፈጢሩ። ንሓደ ክፋል ናይ ሕብረተሰብ ከም ፀላኢ፣ ንካልእ ከዓ እንታይ ሽም ገይሩ እዩ ፈጢርዎ። እዚ ካብ 73 ስጋዕ ሕጂ ዝሰርሓሉ ዝነበረ እዩ ማለት እዩ። ሕጂ ግን እቲ ህዝቢ እናተረድኦ እናተረድኦ ከይድ ስለ ዘሎ እታ በዓቱ ከዓ እናተፈንጠሐት ክትከይድ እያ። ከም ኩሉ ዲክቴተር ከዓ ብኣ እዩ ክውድእ ማለት እዩ። ስለዚ ሲ ኣብተን ኣሰራርሕኡ እዘን ዝብለካ ዘለኹ እያ። እዚ ኩሉ ሕጂ ንሪኦ ዘለና ሂሚሌት ምግባር ንሰብ ቻይና ከይዱ ዝተምሃሮ እዩ። ድሕሪ ዕድል ኣልዩካ መፅሓፍ ናይ ማኦ ምንብባ፣ እታ ማኦ ትብል ዘላ ቃል ቀይርካ ኢሳያስ ኣቐምጣ፣ it can explain ናቱ ባህርያት ሲ ልክዕ ከምኡ እዩ እቲ ሽምታት ዝገብሮ። ማኦ ንገዛ ርእሱ ነቶም መሳርሕቱ ከመይ ገይሩ ሂሚሌት ይገብሮም ኣሎ፣ ከመይ ገይሩ የደስክሎም፣ ከመይ ገይሩ እንታይ ሽመታት ይገብሮም፣ ንሳ ኢኻ ዝሰርሕ ማለት እዩ። ኣዋሲንዎም ዝፀንሕ ድሕሪ እዋን ከዓ እንደገና ከምዚ ናይ ድስቲ እና እንቀሳቀሰ ካብ ሓደ ናብ ሓደ፣ ካብ ሓደ ናብ ሓደ። ኣበይ ዓለም ተራእዩ ይፈልጥ? ሓደ ናይ ፎሬን ሚኒስትሪ ሲ ኣርባዕተ ግዜ ናብ ቦታ ክምለስ ተራእዩ ይፈልጥ እዩ። ኣብ ኤርትራ ጥራሕ እዩ ዘሎ። ኣብ ኤርትራ ከምቲ ዝበልካዮ ዘይተነግረ እምበር ዘይተገብረ የለን። ስለዚ እቲ ኣሰራርሕኡ ናይ ዲክቴተር ኣሰራርሑ ኢልና ንሓዞ እሞ ዲክቴተር እንታይ ይገብር እንተኢልና እዛ ሕጂ ዝገብራ ዘሎ እዩ ዝገብር ማለት እዩ። እዚ ከዓ ኣለልይዎ እዩ። ምክንያቱ ኣብ 93፣ ኣብ 73 ደለለዮ እንታይ ማለት እዩ? ዲቫይድ ኤንድ ሩል ክትገብር፣ ኣብ መንጎ እተን ክልተ ታሽሙታት ገሊኡ ኣንፃሩ ገሊኡ ከዓ ናቱ ገይሩ ስለ ዝሓሶ ንሕና ከዓ ዓያሹ ስለ ዝኾንና ነቲኦም ኣሕዋትና ናይ መንካዕ እንድሕር መፂእካዮ ብከምኡ እዩ ገይርዎ። 76 ልክዕ ከምኡ ገይርዎ። እቶም ናይ መየሚን ዝበሃሉ ኣብ ዳሕራይ እውን ዘይሰርሓሉ መጀመርያ እዚ ናይ ቦርደር ኮንፍሊክት እውን መጀመርያ ብውራጃ እዩ ክጠቅምቆም ፈቲኑ። እዚ ሲ ሃገር መሪሖም ዝመፁ እዚ ክኸውን ኣይክእልን እዩ ምስ ተባሃለ ሽዕኡ ናብ ወያነ እንተበርኪኾም መፂኡ። ስለዚ ሲ is acting like a dictator። ዋላ ሓንቲ ፍልልይ የብሉን። ዝኾነ ዲክቴተር ዝገብሮ እዩ። ፀላኢ ክትፈጥር ኣለካ። ፀላኢ እንተዘየልዩ ከዓኒ፣ ፀላኢ እንተልዩ እታ ዘላ ተግፍሓ፣ ፀላኢ እንተዘየልዩ ከዓ ትፈጥር። እዛ ሕጂ ዝገብራ ዘሎ እኮ ንሳ እያ። ኣብ መንጎ ትግራይን ኣብ መንጎ ኤርትራን ፈጢርዎ ዘሎ ፀገም ኣብ ዝኾነ ቦታ ዶብ ዘሎ ህዝቢ ካብ ዘባእሶ ዘቀራርቦ እዩ ዝበዝሕ። ንሳ ኣይኣኸለቶን ኣብ መንጎ ሕዳርብን ኣብ መንጎ ምንዓምርን ከዓ ሕጂ ኣብ ሱዳን ይፈጥር ኣሎ። እታ ኩላ ንሱ እታ ዲቫይድ ኤንድ ሩል እያ። ስለዚ ሲ ኣብ ውሽጢ ትኹን ኣብ ደገ ከፋፊልካ ናይ ምግዛእ ባህሪ ናይ ዲክቴተር እዩ ምበልኩ። ግርማይ። ኣይዋ። ማለሽ ኣነ ክወፅእ ስለ ዝኾንኩ፣ ማለሽ ገትኩም ኮሆስት ስለ ዝገበረን I have to go፣ ቆፀራ ኣለኒ ሕጂ። መን ዲኻ? መሓመድ እየ፣ መሓመድ፣ መሓመድ። ኦኬ። ሽክራን መሓመድ። ሽክራን ዶክተር፣ ፅቡቅ ኣምሲና፣ ይቐኒየና። ብጣዕሚ ብጣዕሚ ናትካ ታሪክን ናትካ ኣስተምህሮን ኣይውዳእን፣ ሊሚትድ ስለ ዘይብሉ ብጣዕሚ ብጣዕሚ ካብቲ ባሕርኻ ብጭልፋ ስለ ዝሃብካና ይቐኒየና። ካልእ ግዜ ክንረኽበካ ደስ ዝብለና ኣብዚ ገዛ እዚ። ይቐኒየና ድማ ዶክተር። ኣነ ድማ ደሓና ኣምስዩ ክብለካ ፈትው ዶክተር። ሽክራን። ይቐኒየለይ ሓቢቢ። الاختصار طبعا السؤال كان سؤالين يمكن. ما هو الهدف من عمل هذا كله؟ هذا هو يعني أنه أنا ممكن استخلصه في نقاط بسيطة، أنه هو جنون العظمة ولا يريد أن يكون قبله وأمامه أي شيء آخر. وهذا التحول إلى الدكتاتورية ليس هو وليد اليوم، بل كان هي عملية تراكمية، هي كانت تحصل وتضاف عليها يعني خطوة معينة ثم خطوة تليها خطوة ووصلت إلى ما وصلت إليه. والمشكلة قد تكون هي مشكلة نشأة وإحباط يعاني منها، فبالتالي يريد أن يتفوق وأن يسيطر على الكل خوفا من أن يشعروا بنواقصه ويروا بنواقصه. والشيء الآخر يكون أنه تجربته في الصين أيضا هي نفسها. لو أي منا قرأ يعني كتاب ماو تسي تونغ وأخذ الاسم ويعني عمل فيها اسم إساياس، ممكن كل الأفعال تجدها هي نفسها هي التي تمارس اليوم. فهذا طبعا تشرب هذه التجربة وهذه الممارسات تمام الكامل. والأخير أنه قراءته للأمير، لميكافيليا، يعني، وهذا والعمل بها دائما نراه، فبالتالي هو دائما يعمل بهذه الطريقة. فليس، أنا لا أقول، أنا لم يعني أجزم وأقول أنه ليس هي وليدة اليوم، بل هي كان في عمل تراكمي، الواحد قد كان يراه أو يشعر به أو لا يشعر به هو شيء آخر. أما بالنسبة للبطانة بتاعته والناس الذي يعملون معه، دائما هو يقوم بمسألة فرق تسد. أولا هذه هي طريقته هي، فلا يمكن أن تجد يعني شيء، يعني اثنين قيادي في الجبهة الشعبية أنه يعملوا يعني باتفاق وبأمان، بثقة من بعضهم البعض، لأنه هو دائما يمسك الزل في هذه الناس، وبالتالي يخلي كل واحد على حدة ويلعب بهم كبيادق الشطرنجي، يحرك ما يريد أن يحركه. فلا توجد دولة في العالم أن وزير خارجيتها يأخذ أربعة أو ثلاثة مناصب في فترة وجيزة. فبالتالي يعني أيضا قد لا تكفيه، لأنه هو لا يمكن أن يعيش دون مشاكل. إذا كان خلص من المشاكل الداخلية ولم تجد سيطر عليه، يفتش على المشاكل الخارجية ويدخل في حروب وإلى آخره. فبالتالي دائما يكون في الصدارة وفي المقدمة في ظل وجود المشاكل. واليوم أيضا إذا كان رأيت أن ما يحصل في تجراي أنه ممكن قد تكون لو أردنا شعوب المناطق اللي لها شعوب متداخلة قد تكون أقل مشكلة هذه المناطق، لكن هو دائما يعني هذه طريقته هي، وليس لم يكتفي بهذا أيضا. إذا رأينا في مناطق في السودان، في مناطق الحضارة والمدعامرة أيضا يقوم بمشاكل، فهو لا يعيش بدون مشاكل، لأنه المشاكل توفر له البقاء واستحواذ السلطة وإذلال الآخرين. ክንቅጽል ሕቶና፣ ብርሃነ ረዳ፣ ድሕሪኡ ሓሰን ወሪዱ ማለት እዩ። ብርሃነ ረዳን ጀውሃራን እስከ ክልቴኹም ብሓንሳብ ክወስደኩም እየ። ቅድም ብርሃነ ረዳ፣ ተፈደል። ሽክረን፣ የቐንየለይ። ብመጀመርያ ነዚ ስፍሕ ዝኾነ ሓሳብ፣ ትምህርቲ፣ ኮፍ ኢልካ ገፀና ምምፃእካ ምስጋና ንዓኻ፣ ነቶም ዝዓደምኩኻ ከዓ ይብፃሕኩም። ካልእ ግርም ዝኾነ ሓሳብ ኢኻ ትህበና ነርካ። ትምኒት እዩ። ትምኒት ከም ምዃኑ መጠን ከዓ ኣብ ሓራ ዝኾነት ሃገር ክትመፅእ ተስፋ ንገብር። ክሳብ ሕጂ ግን ሓራ ዝኾነት ሃገር የብልናን። ንሕና ኤርትራውያን ጥይት ኣይኮነን ኤርትራውያን ገይሩና። ጥይት ኣይገበረና። እንታይ ደኣ ሃገርና ብዓለም ለኻዊ ውዲት ስለ ዝተመንጠልና ሓራ ክንወፅእ ኢልና ተበጊስና። እቶም ብሓይሊ ይብሉ ነይሮም፣ ንሕና ከዓ ኢልና ሃገርና ክንመልስ ኢና ተበጊስና ነርና። ኣብዚ ገለ ቁሩብተይ ክጠቕሰልካ ዝደሊ፣ እቲ ዓለም ለኻዊ ውዲት ክብሎ ከለኹ፣ ኣብ መጀመርያ ግዜ ተሪእናዮ ኣሜሪካውያን ህዝባውያንን ኤርትራ ድኻ እያ ዝብል ሓሳብ ሒዞም ነቲ ዝነበረ ገለገለ ሃብትታት ናይ ኤርትራ መንጢሎም በዓል እንግሊዝ ከም ዝወሰድዎ ማንም ኤርትራዊ ዝዝክሮ ታሪክ እዩ። ካልእ ሃይለ ስላሴ ይኹን መንግስቱ ሃይለማርያም እውን ነቲ ዝነበረ ፋብሪካታት ኣልዒሉ ወሲድዎ እዩ። ሕጂ ሳልሳይ፣ ኣድማ ብዙሓዊ ከማን ሓቲትኳ ነይሩ፣ እንታይ እዩ እቲ ውዲት ይብል ነይሩ? እዚ ምሕደራ፣ እዚ ጉጅለ ናይ ኢሳያስ ወይ ህግደፍ ክንብሎ ኢና፣ ካብ መሰረቱ ምፅእ ካብ ዝብል ኣትሒዙ ነቲ ምጣኔ ሃብታዊ ትሕዝቶ ናይ ህዝቢ ኤርትራ ባይታ እዩ ዘቢጥዎ። ትማሊ ከዓ እታ ደም ክትገብራ ኢኹም ዝብል ኣረኣእያ ይመስለኒ፣ ኩሉ ጠፊኡ እዩ። ኣብ መጨረሻ ዓመት ዝተዛረቡ እዩ፣ ዋላ ባሕሪ፣ ዋላ ኣምረንጊ፣ ዋላ ኩሉ እዚታት ገለ ይዛረብ ነይሩ። ኩሉ ከምዘየለ ይገልጽ ነይሩ። ሕጂ እቲ ሕቶ ንስልጣን ከይንብሎ፣ ንስልጣን ከይንብሎ፣ ኣብ ኤርትራ ዝገበሮ ነገር ምዕባለ የለን። ነቲ ሃብቲ ናይ ኤርትራ ግን ታሕቲ እዩ፣ ባይታ እዩ፣ ኮምፕሊት ከምዘየላ እዩ ገይርዋ። ስለዚ እታ ብብርሃን ዕድጋ ብመን እያ ተሓቲታ ዝነበረት ሕቶ፣ ብኣልኣሚን እያ መስለኒ። እቲ ድሌት ናይ ኢሳያስ ወይ እቲ ድሌት ናይቲ ጉጅለ እዩ ብዝያዳ ካብ ኣነ ብስልጣን ክተኣማመነሉ ይክእልን እየ፣ ግን ካልእ መፍትሒ፣ ካልእ ኣተሓሳስባ እንተ ኣለዎ ኮይኑ፣ ካብቲ ንስኻ ዝረኣኻዮ ክትገልጸልና ይደሊ። ሓንቲ ካልእ፣ ክብላ ዝደሊ ከዓ ናይ ምሕደራ ጌጋ እዩ ትብል ነይርካ። ኖ፣ ኖ፣ ገበን ናይ ምሕደራ እዩ። እዚኣ ከዓ ክመለስ ኣይደሊ። ተሰሚዐ ክኸውን ተስፋ ገብር። ኦኬ፣ የቐንየልና። ጀውሃራ መሓመድ፣ ክልተ ክንወስድ ኢለ ነይረ። ጀውሃራ። ኣለኺ? ቀጽል ናብ ተስፋይ ተኽለ። ኦኬ፣ በል ተስፋይ ተኽለ። ኦኬ፣ ስማዕ ኣለኹ ዶ? ስማዕ እንተልየ እስኪ። እወ፣ ትስማዕ ኣለኻ። ዶክተር ግርም፣ ሰላም ኩልኹም፣ ከመይ ኣምሲኹም? ዶክተር፣ ኣብቲ ናይ መጀመርያ እኳ ብዙሕ ሓሊፉኒ ክጽበየ ቀንየ ነይረ፣ ምኽንያቱ ብዛዕባ እዚ ብዙሕ ኣገዳሲ ስለ ዝኾነ፣ ብዛዕባ ናይ ምጥያስን ገለን። እንታይ እዩ፣ ኣነ መጀመርያ የቐንየ፣ የመስግን ንኩልኹም። ዶክተር፣ እቲ ዘለካ ተመክሮን እቲ ዘለካ ኣፍልጦን ምሃቡ፣ ነዚ እቶም ዓደምቲ ኣዳለውቲ ነዚ ከዓ ነዚ መደብ እዚ እውን፣ እንታይ ክብል ደሊ፣ ሓደ ከም ሕቶ መቸም ብኢድካ ጽሒፍካዮ ምጥፍኦም ብጣዕሚ ዘሕዝን እዩ። ኣብ ህዝባዊ ግንባር ሰነዳት እኳ ይስንድ እዩ፣ ብዙሕ ዝተሓዝ እዩ። ክጎድኡ እንድሕር ደልዮም ግን ዝሰርሕዎ ስራሓት እዮም። ክጎድኡኻ ስለ ዝደልዩኻ ሰሪሖሞ፣ ዘሕዝን ከዓ እዩ። ካብዚ ቁሩብ እስኪ ዘሐጉሰካ ነገር ሰሪሐዮ እየ ትብሎ ነገር እንተልያ ኮይና፣ ዝገበርኳ ትጸንሓለይ ትኸውን እያ ትብላ እንተልያ ኮይና፣ ማለት ተጋዲለ ኣትየስ፣ እቲ ሃገር እኳ መፅያ ክትብል ዘይኮነሲ፣ ድሕሪ ናጽነት ኣቲኻስ ዘቐመጥካዮ ነገርሲ እንተልዩ ኮይኑ፣ ብምሕጓስ ከዓ ብምሕዛን ጥራሕ ዘይኮነ እዚኣ ክብል ይደሊ። ካልእ፣ ኢሳያስ ኣፈወርቂ ሲ ዲክታተር ንብሎ ኩልና። ኢሳያስ ግን ዲክታተር ዘይኮነስ ኣነ ኣጽናቲ እየ ዝብሎ። ምኽንያቱ ዲክታተራት ሃገራውያን እዮም፣ ቅርስታት ከማን ይዕቅቡ እዮም። ኢሳያስ ግን ዝነበረና ቅርሲ ምጽናት እዩ። ካብ ስድራ ቤት ጀሚርካ ክሳብ ኣባይቲ እውን፣ ገዛውቲ እውን፣ ኣስመራ መረይዎ እቲ መንደቕ ዝነብዕ ዘሎ እሞ፣ ዲክታተር ክበሃል ሲ ንኢስዎ ንኢሳያስ ካልእ ሽም ስለ ዝተሳእነ ድዩ ዲክታተር ዝበሃል ዘሎ? ካልእ ስጋዕ መኣስ እዩ እቲ ዓሻ ዝኸውን ኤርትራዊ? እዚ ኩሉ ጅግንነት ሰሪሖም ገና እውን ምስኡ ይሰርሑ ኣለዉ። ኢሳያስ ኤርትራውነቱ ዘጥፈአ ዘይኮነስ ኣይነበሮን እውን ክትብል ትኽእል ኢኻ። ምኽንያቱ ጎራሕ ጥራሕ እዩ ስራሕ ዝሰርሕ ነይሩ። ኣብ ኢትዮጵያ ከይዱ ዘርኣዮ ሓጎስን ፍስሃን ኣብይ ነስመራ ካብ ዝመጽእ ኣትሒዙ ተደምረናል ኣዘሚርዎ ንኤርትራዊ፣ ልክዕ ከምቲ ጃንሆይ ክኣቱ ከሎ። ኣዲስ ኣበባ ምስ ከደ ከዓ እስኻ ኢኻ መራሒና ቢተወደድ ዝበሎ እኹል ይመስለኒ። ብዙሓት ጸላእቲ ዘውሕድ ፈተውቲ ዘብዝሕ እዩ መራሒ ዝብል ሲ ኣለዉ። ብዙሓት ኣለዉ። ዝኾነ ደሓን ነቲ ስታኬ ነውሓት ዘረባ ማለት እዩ። ኢሳያስ ዲክታተር ክንብሎስ እንድዒ ኣይኮነን። ኣነ እቲ ኢትዮጵያውነት ካልእ ኣተዓባብያ ኢልካ እሞ ካብ ኣሕዋቱ ዝተፈልየ ኣተዓባብያ ኣለዎ ድዩ? ኢንጂነር ኣማረ ሓደ ካብኡ ኣሕዋቱ፣ እቶም ካልኦት ዋላ እቶም ስድራ ቤቱስ ሕማቕ ኣይኮነን። እተን ኣደይ መድህን በራድ ዝፅረፋ እንተኮይነን እውን ጠርናፊ ስድራ ቤት፣ ፈታዊ ስድራ ቤት ምዃነን እየን ዝንገረለን። ብቐረባ ዝፈልጥወን ሰባት እውን ከም ዘዕለሉኒ ማለት እዩ። እዚ ብኸምዚ ዝዓበየ ሰብ ኣተዓባይ በዲልዎ ኢልካ ብትና እቲ ዘራርባ ናህና ናይ እንዳ ስዋ ናይ እንዳ መስዳ ኢልካ ዝረብ እንድዩ። ቁሩብ ጉድለት ኣለና ብል ናይቲ ንቕሓት ክንብሎ ንኽእል። እቲ ዘሕዝን ግን እቲ ለባምን ተምህሩን እውን ነዚ ዝጥቀመሉ ምዃኑ ጥራሕ እዩ ጉድለት ዘለና ክንእረመሉ ክንዓብዮ ዝግባኣና እሞ፣ ማሲ ንዓኻ ይኹን ክትብል ዘለኹ ግን እቲ ተዓባቢያኡ ሲ ፍሉይ ካብ በይኑ ዝዓበዮ ነገር ዝተፀንዐ ነገር ኣሎ ድዩ? ተረዲእካ ንክትከውን ተስፋ ገብር። ኦኬ፣ ተስፋይ። ይቐንየለይ። ሕቶ በፂሓ መስለኒ። እወ፣ ይቐንየለይ። ተስኣነ እውን ውድና። እተን ሕቶታተይ ጥራሕ ኣብ ቦተአን በፂሐን እንተኮይነን ዶክተርካ ተረዲእዋ ክኸውን ተስፋ ገብር። ይቐንየለይ። ተረዲኤካ። ዝያዳ እንታይ ሽሙ ናይ መና ሽማ ናይታ ቀዳመይቲ ዝነበረት ሕቶ ግና ርእይቶ ኮይና እያ ረኺበያ እምበር ሕቶ ኣይረኣኹ፣ ኣይሓዝኩዋ። እንታይ ሕቶ፣ እንታይ እያ እታ ሕቶ ኣይተረዳእትን። ጀነራል ርእይቶ እንተኮይኑ ቅቡል እዩ። ክበርህ ኣለዎ ኣይረኸብኩላን ከም ናተይ ከም ኣማኑኤል ማለት እዩ። ኣብዛ ናይ ተስፋይ ትብሎ ዘለኻ ዲክቴተርሲ ኣብ ሓደ ስሎት ኣይኣቱን እዩ። ዲክቴተርሲ ቦነቨለንት ዲክቴተር ዝበሃል ኣሎ፣ ኤክስትሪም ዲክቴተር ኣሎ ከም በዓል ቦካሳ። ስለዚ ሲ ኣበይና ኢና ነእትዎ ነናህና መለክዒታት ክህልወና ይኽእል እዩ እምበር ካብኡ ንላዕሊ ኢሳያስ ካልእ ነገር ኣለዎ። መፅነቲ እንድሕሪ ኮይኑ ሲ is a type of dictator። መፅነቲ ስለ ዘለካ ሲ ሽም ኢካ ትቕይረሉ ዘለካ እምበር እንታይ ሽሙ ናይቲ ናይ ዲክቴተር እንታይ ሽሙ እዩ መግለፂ እዩ። ምክንያቱ እንታይ ይገብር ዲክቴተር እንድሕር ኢልካ ሲ እቲ ስራሕ እዩ ዝመፅእ። ሓደ ካብኡ ከዓ ምዕናው፣ ምፅናት፣ ብዘይካ ንሱ ካልእ ዘየሎ፣ ናይ በዓል ኔሮ፣ ንጉስ ኔሮ ታሪክ ተምፅኦ ትኽእል ኢኻ። ኣነሲ ንሮማ ክትነድድ ክሪኣ ደስ ዝብለኒ ኢሉ ሃገር ዘንድድ ሲ ዲክቴተር። ሕጂ ሲ ብዙሓት እንታይ ሽሙ ክንገብር ንኽእል ኢና። ኣብታ ዲክቴተር ጥራሕ ንሓዛ እሞኒ እቲ ካልእ ንውሽዑ ፀገማት ክህልዎ ይኽእል እዩ። ኣብቲ ናይ ኣተዓባብያ ዝበሃል ኣነ ፐርሰናሊ ኣይፈልጦን እየ ክዓቢ ከሎ ኢሳያስ፣ ግን ምስኡ ዝዓበዩ ዝፀሓፍዎ ካብቶም ኣሕዋቱ ፍልይ ዝበለ እዩ ነይሩ። ጃማይካ ወዲ ሓትኑ እዩ። ወዲ ሓትኑ ጃማይካ ዝፀሓፎ ፅሑፋት ኣብ ኢንተርነት ስለ ዘሎ ንኡ ክትውከስ ዘልየካ። ናተይ ኣማኒኤል ገምጋም ኣብ ልዕሉ እንታይ ኢልካ እንድሕር ኢልካ እንደገና እዚ ሰብ እዚ ፅባሕ ንግሆ ዓለም ፅሉል እዩ ዝመርሓኩም ነይሩ ክንበሃል ኢና። ምክንያቱ ባዕሉ ዝሰርሖ ሰብ ዝፍንጥሕ ሲ ፅሉል ጥራሕ እዩ። ዲክቴተር ጥራሕ ደይኮነስ ፅሉል እዩ። ኢሳያስ ከዓኒ ናይ ኣእምሮ ፀገም ዘለዎ ሰብ ዳ እምበር ጥዑይ ኣይኮነን፣ ሳይካትሪስት የድልዮ እዩ ዝብል ገምጋም እዩ ናተይ። ኤክስትሪም ከይደ ክኸውን ይኽእል፣ ግን ከምኡ እቲ ናተይ ገምጋም። ምክንያቱ ባዕልኻ ስርሕ ዝባዕልካ ንደደቅካ እንድሕር ተፍርሶ እንድሕር ኮይንካ ሲ something wrong with you። ናይ ኣተዓባብያ ኩሉ ግዜ ኣሎ። እተን ትብለን ዘለኻ ሰበይቲ ከመይ ኤነ ብጥብቀት ክፍለጥ ኣለዎ። ግን ካብቲ ንሰምዖ ዘረባታት ግና ኣብ ኣተዓባቢኡ ካብቶም ኣሕዋቱ ፍለ እዩ። ንኣብነት ክገልፀልካ እንድሕር ኮይነ ኢሳያስ ንኣሕዋቱ እውን ኣይኮነን፣ ንደቁ እውን ኣይኮነን። ምክንያቱ ኣማረ ሓዉ ካብ ዘድስክል ካብ ስራሕ ክንደይ ዓመት ኮይኑ ኣሎ? 15 ዓመት ኮይኑ ኣሎ። ጴጥሮስ ሓዉ ካብ ስራሕ ካብ ድስክል ክንደይ ዓመት ኮይኑ ኣሎ? ልዕሊ 11 ዓመት ኮይኑ ኣሎ። ስለዚ ሲ ናይ ጥዑይ ኣእምሮ ኣይኮነን። ግን ፐርሰናላይዝ ጌርና ክንዛረብ ብዙሕ ደስ ኣይብለንን ብዛዕባኡ። መፅናዕቲ ጌርካ ኣብ መፅናዕቲ ዝተመርኮሰ ናይ ኣእምሮ ክኢላታት እውን ክርእይዎ ስለ ዘለዎ ሕጂ እቲ ናቱ ፀገም ግን ናይ ከምዚ ዓይነት እዩ ዘርኢ ዘሎ ማለት እዩ። ክትሪኦም ከለካ ወላ ኣብ ስራሕ እውን ንስኻ ሓንቲ ነገር እንድሕር ጌርካያ ከም ኣነ ባዕለይ ዘጋጠመኒ ማለት እዩ፣ ነታ ንስኻ ዝገበርካያ ኣከማሽሹ ከም ናቱ ገይሩ እዩ ፅባሕ ደምፃ። That is ኢሳያስ። ከምኡ ክንቅፅል ንኽእል ኢና። ኢሳያስ ኣነ ሰብ ዘረባ ሰብ እንተሰሚዐ እየ ዝጋገ ዝብል ሰብ እዩ። ስለዚ ኩሉ ሲምፕቶምስ ናይ ዲክቴተርሺፕ እዩ። ስለዚ ስታ ዲክቴተርሺፕ ምባል ሳይትፅላእያ ኣይወሰኽካሉን ጥራሕ ናቱ ጥራሕ ኢኻ ሓደ ክፋል ናቱ ኢኻ ኣምፂእካ ፅናት ኢልካ ኣለኻ እምበር ዲክቴተር እዩ ዝብል እዩ ናተይ ርእይቶ። ኣተዓባብያ እዩ ከዓ በዲልዎ ዝብል ከዓ ኣብኣ ከዓ ርግፀላ። ምክንያቱ ብዙሓት ሰባት ብዛዕባ ኣተዓባቢኡ ሰብ ኣይኣምን፣ ካበይ የምፅእዎ ዝያዳ መፅናዕቲ ዝያዳ ብዕምቆት ክረአ ኣነ ናይ ስነ ኣእምሮ እንታይ ሽምታት ኣይኮንኩን፣ ግን ከም ሓደ ናይ ፖለቲካል ሳይንስ ዝሪኦ ካብ በዓል ጃማይካ ዘቕረብዎ ንላዕሊ ወዲ ሓትንኡ እቲ ኣብ ዲናያል ዝነብር ሰብ እዩ። እዚ ዲናያል ከዓ ናይ ሲምፕቶምስ ናይ ዲክቴተርሺፕ እዩ ማለት እዩ። ስለዚ ካበይ መፅያ ዝያዳ ክትፅናዕ ኣለዋ። ግዜ ረኪብካ ክግበር ዝኽእል መፅናዕቲ እዩ። ግን እቲ ዝዓበየ ናተይ ገምጋም ኣብ ልዕሊኡ ግና ፅሉል እዩ ጥራሕ ዝብል እዩ ዘለኒ። ናቲ ፅሉል ጥራሕ እዩ ሰብ ዝሰርሖ ተመሊሱ ዝፈትሕ ወይ ደፍርስ። ስለዚ እቲ ዝገብሮ ዘሎ ሲ ኩሉ ነገር ዝገብሮ እዩ። ንሱ ይኮነን ገይርዎ፣ እቲ ካልእ ሰብ ዝሰርሖ እዩ ዘፍርስ ዘሎ። ንሱ ከዓ ነቲ ናቱ እንታይ ሽምታት ዝገብር እዩ። ኣብ ኢትዮጵያ ከይዱ ዝገበሮ ናይ ኖርማል ሰብ ኣይኮነን። ኢሳያስ መስለካ ዶ ንኣብይሲ ምርሓና ኢሉ ስልጣን ከረክቦ? ኣይኮነን። ኢሳያስ is not stupid, is smart። ርእይዎ ንኣብይ ኣማተር ምዃኑ ለልይዎ ምርሓና ኢልዎ። መን እዩ ዝመርሕ? ኢሳያስ እዩ ዝመርሕ ዘሎ ዋላ ኣብይ እዩ ዝመርሕ ዘሎ? ንኣብይ ኣብ ታስኪኑ እትይዎ ዘሎ ኢሳያስ ደይ ዋን ከዓ ኣንቢብዎ እዩ። ስለዚ እቲ ዝመፀ ምዕባለታት እዚ ንሪኦ ዘለና እቲ ናይ ምፍንጣሕ ናይ ኢትዮጵያ ዝኸይድ ዘሎ ሲ ናቱ ኣርኪቴክት እዩ። ኩሉ ዝገብሮ ዝነበረ ፀገማት ንሱ እዩ። ስለዚ ናይ ኢሳያስ ሲ ኣብታ ዲክቴተር ጥራሕ ንሓዛ እሞ እቲ ካልእ ከዓ ብዕምቀት ምስ ተፀንዐ ከዓ ክንዛረበሉ ንኽእል ኢና መስለኒ። I don't know፣ እታ ናይ ቀዳመይቲ ግን ኣይ ወላ ትመፃለይ ከዓ እንድሕሪ ሰሓትኳ ኣልዮ ኮይነ እታ ሽሙ ክገብረለይ ይኽእል። ጀነራል ይዛረብ ነይሩ እምበር ሕቶ ጀነራል ኣይኮንኩን ተዛሪበ ኣነ። ድገመለይ ኣይሓዝኳን ኣርግ ኣለኹ። ሕቶ ቀምጥ ብርሃነ። ሕቶ እንታይ መስለካ? ቅድም ኣብ ታሪክ ኣምፅኤ ምስ ኢሳያስ ተኣሳስሮ ዘለኹ ወይ ምስቲ ጉጅለ ናይ ኢሳያስ እዚ ምድማር ገለ ዝበሃል ነገራት እውን ኣሎ። ሕጂ እቲ ቅድም ዝተገብረ ንኤርትራ ፋሕ ምባል ንምጥፋእ ዝተገብረ ካብ ምጣነ ሃብቲ፣ እዩ ነይሩ። ሕጂ ግን ኢሳያስ እንታይ ወሲኹሉ ምፅናት ሕብረተሰብ ኣሎ። ካብታ ስድራ ቤት ጀሚሩ ምፅናት ጀሚሩ ኣሎ። ኣብ ውግእ ምእታዎም መን ሞይቱ መን ኣይሞተን ሰብ ኩሉ ኣለዎ ማለት እዩ። ስለዚ እዚ ጉዳይ ናይ ኢሳያስ ብዝያዳ ከም ዲክታተር ክትገልፆ ፀኒሕካ ግን ኦኬ ዋላ ዲክታተር ንበሎ እንታይ እቲ ንሱ ዝደልዮ ዘሎ ውሽጢ ኤርትራ ናይ ኤርትራ ኮምፒውተር ክትጠፍእ ድዩ ወይስ ኣብ ኢትዮጵያ ክትሕወስ ድያ ወይስ ኦኬ ተረዲእካ። በሪሃ ሕጂ። ሕጂ በሪሃ እምበር ዓንቶ ኣይነፀረትለይን እያ ነይራ ግን የቐኒየለይ ፅቡቅ ጌርካ። ኢሳያስ እንታይ ክኸውን እዩ ዝደሊ ዘሎ? ኤርትራ ጥፊኡ ኢሳያስ እኮ ናይ ቀርኒ ኣፍሪቃ ጎብለል ይኸውን ዘሎ። ኤርትራ እኮ ንእሸት እያ። ንኢትዮጵያ ንኤርትራ ንሶማልያ ንካልእ ዝጥርነፈት ዓባይ መራሒ ክኸውን እዩ ዝደሊ ዘሎ። ኢጋድ ኣፍሪሱ እኮ እዩ ሕጂ ናይ ኣብይ ናይ ኢሳያስ ናይ ፎርማጆ ሓድሽ ኣሽሙ ክገብር ዘሎ። ስለዚ ሲ ጥሙሕ ዓቢ ናይ ምዃን ማግሎኖሚያ ሕማም ኣለዎ ዘብለኒ ዘሎ ንሱ እዩ። እቲ ማግሎኖሚያ ከዓ ሓደ መርኣያ ናይ ፅላለ እዩ። እንተዘይኮይኑ ሲ እታ ናትካ እያ ወሆይ ትብለካ እምበር ዘይናትካ ኣይትኸውንን እያ። እቲ ሓደ ካብ ምስ መለስ ዘባእሶም ዝነበረ ከማን ንሱ እዩ። እቶ ውፃእ እብሎ ስለ ዝነበረ ኢትዮጵያ ግን ዓባይ ዓዲ እያ፣ ኤርትራ ከዓ ንእሽቶ ዓዲ እያ። ስለዚ ንሱ ዲክቴት ክገብሮ ኣይክእልን። ድሓር ኣብ መጨረሻ ናብ ከምዚ ዓይነት ኣትዮም ማለት እዩ። ካልእ ተወሳኽታት ዝበርህ ገና እንታይ ሽምታት ዘይኮነ ኣለዎ። ስለዚ ሲ ናይ ኢሳያስ ሕልሚ ሲ ዓብዪ ናይ ምዃን እዩ። 93 90 እንታይ ሽሙ ናብ ዓበት ውግእ ምስ ተታሕዘ ዓበት እኮ መስፍን ዝተዛረበ ኣሎ። ምስ ወያነ ሓደ ዓይነት መንግስቲ ክንምስርት ንኽእል ኢና ምስ በሎ ህዝቢ ከ እንታይ ክብለና ኢሉ ይመሊስሉ። እዚ ዝርዝራዊ ሓበሬታ ካብኡ ስለ ዘሎ ኣጋጣሚ ግን እቲ ዝተባህለ ዘረባ ሽዑ ሰሚዐዮ ስለ ዝነበርኩ እቲ ዝበሃል ዝያዳ ንሱ ባዕሉ ብርሂዎ ስለ ዘሎ ኢሳያስ from day one ዓባይ ናይ ምዃን ሽምታት እዩ ነይርዎ። ናይ ኤርትራ ይግድሶ ናይ ገለ ይግድሶ ዓቢ ኮይኑ ተኸባሪ ሕፉር ልዕሊ ኩሉ። እዚኣ ከዓ እንድሕሪ ኣምፂእካያ ናቱ ባህርያት ኩለን እሞ ቅምጠን ናይ ኢሳያስ ንሱ ዝሰርሓ እንተዘይኮይኑ ካልእ ዝሰርሓ ኣይኣምንን። መርኣያ ናይ ዲክቴተር እዩ ንሱ ናምበር ዋን። ኣነ ንሰብ ዘረባ ሰብ ተሰሚዐ ጥርጋገ እንድሕር ዝብለካ ኮይኑ መርኣያ ናይ ዲክቴተር እዩ። እዛ you can continue። ስለምንታይ እቲ ዲክቴተር ተባሂሉ ዘሎ ሲ ናቱ መፀብረቓት እዩ። ንኻልእ ሰብ ካብቲ ሓደ ናብቲ ሓደ ካብቲ ሓደ ናብቲ ሓደ እንታይ ሽሙ ዝግባር ስለ ዘፍርሖ እዩ። ምክንያቱ ኣብ ሓደ ቦታ ነዊሕ እንድሕር ኮይኑ ኢንዲስፐንሰብል እናኾነ እዩ ዝኸይድ። ንስኻ ትፈልጦ ኢኻ በዓል ብሬጅነቭ እንድሕር መፂእካ እንድሕር ርኢኻ ናይ ፎሬን ሚኒስተር ናሃቶም 29 ዓመት ኣብታ ፎሬን ሚኒስተር ነይሩ ማለት እዩ። ሕጂ ንኩሎም እቶም መራሕቲ ኣብ ታእሽሙ ዘለዉ ይፈልጦም ወላ ኣሰራርሓ። ኣብ ኤርትራ ግና ከምዛ ፒያኖ ኣብቲ ሓደ ናብቲ ሓደ እናቀየርካያ ሓሙሽተ ግዜ እንድሕር ዝመላለስ ኮይኑ ባይ ዲፎልት ዘይኮነስ ባይ ዲዛይን እዩ። ምክንያቱ ንሱ ኩሉ ግዜ እታ ስልጣን እዩ ዝሪኣ። እታ ስልጣን ስለ ዝሪኣ ዝኾነ ነገር ኣብታ ስልጣን ዝመፆ ከዓ ስጉምቲ ይወስድ። ኣይድንጉን እውን ኣብ ከምኡ እንድሕር መፂእካ። እዚ ከዓ ባህሪ ናይ ዲክቴተር እዩ። ኣብነት ናይ መንግስቱ እንድሕር ወሲድካያ ንምሳሕ ዝሓሰቡና ንቁርሲ ጌርናዮም ኢሉ። That's exactly what ኢሳያስ do። እዚኣቶም ፅባሕ ንግሆ ገለ ክገብሩ እዮም እንድሕር ዝብሎ ኮይኖም ክኣልዮም ኣለዎ። ተማእዚዞም ዝኸዱ እንድሕር ኮይኖም ከዓኒ ተማእዚዞም ክኸድሉ ዝኽእሉ ፈጥር ማለት እዩ። ስለዚ ኩሉ እዚ ባህርያት ናይ ዲክቴተር እዩ ዝብል ርእይቶ እዩ ዘለኒ። ካልእ ወፃኢ ካብዚ እንታይ ሽሙ ይኮነን። እቲ ናይ ኣእምሮ ቀውሲ ግና ኣለዎ ዝብል እዩ ዘለኒ። ከም እንታይ ሽምታት መፂእካ ደሓር ታሪክ ነፅሮ ክኸውን ምስ ግዜ ግን is not normal። ኖርማል ኣይኮነን ከም ሰብ፣ ኖርማል ዘይኮነ ሰብ እዩ። ዶክተር ኣማኑኤል ሓንቲ እታ ዘጉህየካ ነገር ነጊርካና ተሐጉሰካ ነገር ዝገበርካ ተልዩ ማለት ትብሎ ዝበሃል ተልዩ እኳ ፅቡቅ ዝበሃል ተዘይብልካ ግን ደሓን ትሰግሮ ትኽእል ኢኻ። ኣነ እንታይ ሕጉሰኒ ናይ ተጋደልቲ እንታይ መስለካ እታ ንዓይ ተሐጉሰኒ በታ ንእሽተይ ዓቕመይ ንተጋደልቲ ምሕጋዘይ ስጋዕ ሕጂ እሾኽ ኣይትውጋእካ ስለ ዝብለኒ ናይ ብሓቂ እዚኣ ተኹርዓኒ ንዓይ። ኣብ ዝኾነ ስጋዕ ሕጂ ሲ ከምዚኣ ጌርካኒ ዝብል ሰሚዐ ኣይፈልጥን እየ። እንተልዩ ከዓ ብጌጋ ዝገበርክዎ እንተኮይነ ይቕረታ ክሓትት ይኽእል። ስጋዕ ሕጂ ግና እተን ዝገበርክወን ብልቢ እታ እግረይ ሲ ኣብቲ ጫማ ናይቲ ሰብ ገይረ ክሪኣ ስለ ዝፍትን እሞ ከዓ እታ ዓቕመይ ዘላትኒ ዝሰርሕ ስለ ዝነበርኩ እቲ ዝረኽቦ ዝነበርኩ እሾኽ ኣይውጋእካ ምርቓ እዩ። ምርቓ ሲ ናይቶም ናይ ተጋደልቲ ናይቶም ብፍላይ ድማ ናይተን ደቂ ኣንስትዮ ምርቓ ሲ ንዓይ ኣይትረጀር እዩ። ብጣዕሚ እዩ ከዓ ዝኹርዓኒ ማለት እዩ። ሕጂ ማለት ልዕሊ 4 ሰዓትን ፈረቓን ሒዝናዮ ኣሎና። ካብ ሓሰን ሚያ ንንየው እንተ ደኣ ንሱ ኮይኑ ካብኡ ሕቶ ኣይክቕበልን እየ። ግርማይ፣ እታ ናይ ዓንተወይ ሕቶይ ፅቡቅ ስለ ዘይበፅሐቲ። እወ፣ ደሓን ኣለኻ፣ ክህበካ እየ። ኣብ ሓሰን ሚያ ድሕሬኻ እኮ እዩ እኒኦ እዩ ዘሎ። ስለዚ ማለት ብሩህ ክኸውን ኣለዎ። ካሊእ ኣብዚ እወ፣ ደሓን ክበካ እየ፣ ክበካ እየ፣ ክእትወካ እየ። ምክንያቱ ዕድል ስለ ዝረኸብካ፣ ነቶም ዕድል ዘይረኸቡ ሂበ ምስ ኣብቲ መንጎ ከእትወካ እየ። ግን ድሕሪ ሓሰን ክቕበል ከም ዘይኮንኩ ከብርህ ደልየ። ካሊእ ክብሎ ዝደሊ ነገር እንተ ደኣ ሃልዩ፣ እቲ ዶክተር ክብሎ ዝፀንሐ፣ ሓደ እቲ ናይ ብርሃነ ረዳ መልሲ፣ ኢሳያስ ሲ ማለት ንምንታይ እዩ ከምዚ ዝገብር ዘሎ? ክመርሖ ዝደሊ፣ ክዓብየሉ ዝደሊ ዘየዕበየ፣ ንኩሉ ዘበላሹ ዘሎስ እንታይ ስለ ዝደልየ እዩ ዝብል፣ ወይስ እንታይ እዩ ኮይኑ ዝብል፣ ኤርትራ ስለ ዝነኣሰቶ እዩ ልዕሊኣ ዝደሊ ስለ ዘሎ። ስለዚ ጎብለል ናይ ቀርኒ ኣፍሪቃ ናይ ምኳን እቲ ሓደ ካብቲ ዓብዪ ሕልሙ እዩ። ኩሉ ንገዛእ ርእሱ ነቲ ዝነበረ ናይ ኢጋድ ክፈርስ ይደልዮ፣ ንዑ ፈሪሱ፣ ንሱ ኣብይ፣ ካልኦት ፋርማጆ ገለ ዘለዎ፣ ንሱ ክመልኮም ብዝኽእል ሰባት ክኸይድ ይደሊ ኣሎ። ምክንያቱ እዛ ኤርትራ ማለት ንኢሻቶ፣ ስለዚ እዚኣ እያ እታ ስታይ፣ እታ ምክንያት። እታ ካልኣይቲ ሕቶ ናይ ሓው ተስፋይ ተኽለ፣ ዲክታቶር ዝብል ስታይ ይበቕዖ ይመስለኒ። ምክንያቱ ከም ሓቅኻ ኢኻ፣ ወይለይ፣ ትግርኛ እኮ ኣይዛረብ። ብዓረብ። ደኺምካ ኣለኻ ማለት። እወ፣ ስለዚ طبعا الدكتاتور ليس هو دكتاتور، بل هو يعني إنسان يعني مدمر، فبالتالي هذا الاسم لا ينطبق عليه، ولكن الدكتور يقول أنا أرى أن هذا الاسم ينطبق عليه، هو دكتاتور. نعم، هو ليس دكتاتور خير. في دكتاتور خير إذا لم تجيه في السلطة بتاعته يعمل الشيء الجميل للبلد، لكن ليس هو من هذا النوع الدكتاتوري، لأن أنواع الدكتاتوريات بتختلف. أما هو إنه يعني يختلف في تربيته لما أقول أو في نشأته، ليس أنا هذا اللي أقول هذا الكلام، لأنه أنا لا أعرفه شخصيا، لكن الناس الذي كبروا معه حتى في وسط عائلته مع إخوانه لم تكن له مودة، دائما يعني هو يعني من ينزع إلى المشاكل، وهذا يقولونه ما يعرفونه أمثال جامايكا. وأيضا حتى هو لا يهتم بعائلته، حتى لو رأينا وأخوه أماري يمكن 15 سنة ليس هو في عمل خارج الخدمة، وبيتروس أخوه نفسه 15 سنة، فبالتالي لا يعرف غير نفسه. حتى ممكن إذا أجى أولاده قد لا يهتم بالنسبة لطموحاته، لأنه طموحه هو في النهاية أقدر يشخصه إنه، أو أقول أنا ليس طبيب نفساني، لكن أنا في تشخيصي أقول هل عنده جنون العظمة، ميغالومانياك، لأنه، وهذه يجب أن تدرس من أطباء نفسانيين. ولكن نقدر نقول إنه هو مريض عقلي، وحتى الدكتاتوريين فما كان من أمثال نيرون كان يعني يستمتع أن يرى روما وهي تحترق، هو من هذه الأمثال هو. فبالتالي إنه لما قلت إنه شيء هو حاقد ويدمر كل ما هو يعني جميل، هذا أضفت عليه على وصفة الدكتاتور، فأنا قد لا تختلف في وصفي ووصفك، إن يعني وصفة إضافية هي الوصفة اللي وصفته أنت. فከምቲ ዝበልክዎ ብድሕሪ ሕጂ ግርማይ፣ ኣነ እኮ ነዊሕ እንደ ተፀብየ ሲ እወ፣ ካልእ ዛትስ ኦኬ፣ እንተዘየፍቂድካለይ ግን ዛትስ ኦኬ። ክንደይ ዝኣኽላ ደቂ ኣንስትዮ ሓቲቶም ክኾና ኢለ። ዋይ፣ እዛ ምስጋና ከሊእክኒ። ላ፣ ላ። ሕጂ ናባኺ እንዳበልኩ ከለኹ። ሕራይ፣ ቴንክ ዩ። ድሕሪ ሓሰን ስለ ዝበልካ እሞ። ኖ፣ ኖ፣ ሓሰንን ንስኽን ኣለኽን እየ ኢለ። ሕጂ፣ ሕራይ፣ እሺ፣ ቴንክ ዩ፣ ቴንክ ዩ። ማለት ተምይዝ ኢጃቢ፣ ንስኺ ብድሕሬኺ ሓሰን ኣሎ፣ ስለዚ ሕቶኺ ኣቕርቢ። ሕራይ፣ ቴንክ ዩ ሶ ማች። የቐንየለይ። እዛ ዓርቢ ሲ ስራሕ እናወዓልኩስ እንተ ኣሽምኾም ብዙሕ ነገር ሓልፈኒ ኣሎ። ግን ቴንክ ዩ ዶክተር ምሕረተኣብ። ኣብዛ መጨረስታስ እንታይ ኢልካ ነርካስ? ብፍላይ ከዓ እዘን ደቂ ኣንስትዮ ኢልካ፣ ማለትሲ የመስግናን እየን፣ ወዲቕካ ተስእ እብላን እየን ኢልካ ነው። ሕጂ ልሉይ ተራ ብዛዕባ ደቂ ኣንስትዮ ኣብ ህዝባዊ ግንባር ተፃዊተ ትብል ነገር ሲ ኣሎ ዶ? እንተሃልዩስ እንታይ? ካልኣይ ኣብ መፅናዕትኻ ሲ ኣብቲ ኣበይ እዩ ዝበልካኒ፣ መፅናዕትኻ ሲ፣ ብዛዕባ እቲ ዝገበርካዮ መፅናዕቲ ደቂ ኣንስትዮ፣ እንታይ እዩ ነይሩ? እዚ ኣብ ኤርትራ ኸኒ ንተራን ግደን ጓል ኣንስተይቲ ንቅድሚት ኢኮኖሚካሊ፣ ፖለቲካሊ፣ ሶሻሊ፣ ንቅድሚት ንምምፃእ እንታይ ዓይነት ሓሳብን ሕልምን ይህልወካ? ካልኣይቲ፣ ሳልሰይቲ፣ መዓስ ብልክዕ ፈሊጥካ ምዞም ኣረሜናውያን ጉጅለ መራሕቲ ህዝባዊ ግንባር፣ ህዝባዊ ግንባር እኳ ይብልኒ፣ ሓርበኛዊ ተጋዳላይ እዩ፣ መራሕቲ ህዝባዊ ግንባር። Thank you። ጽቡቅ። እዚ ናይ ደቂ ኣንስትዮ ሲ፣ ከም ኣብ እንዳ ምጥያስ መጀመርያ ስራሕ ምጀመርና ብቀዳምነት ዝስርዓ እተን ኣብ ዝኾነ ይኹን ሓገዝ እንድሕር ኮይኑ ሲ ብቀዳምነት ሰሪዕና ንሰርሓሉ፣ ወላ እውን ኣብቲ ማለተይ ንሳተን እቲ ናተን ኣበርክቶ ንኣብነት ክገልፀልኪ እቲ ትድርብ ጭቆና ናይ ሊፕ ሰርቪስ ደኣ ዝረክብ ነይሩ እምበሪ፣ ብዕምቆት ኣይተሰርሓሉ። ኣቐድም ኣቢለ ጠቒሰ ነይረ እቲ ናቱ ፀገም እንታይ እዩ? እቲ ፍልስፍና ንኽተሎ ዝነበርና፣ እቲ ፍልስፍና ንኽተሎ ዝነበርና ማርክሳዊ ፍልስፍና እዩ። ንሱ ከዓ ኩሉ ነገር ድሕሪ ምውዳእ ናይ ደርባዊ ቃልሲ እዩ ዝመፅእ። ስለዚ ግዳያት ምዃነን ንርዳእኒ ስለ ዝነበረ ናይ ደቂ ኣንስትዮ ጉዳይ ብቐዳምነት እንታይ ሽሙ ክግበር ኣሎ? ኣብነት ክበኪ። ጓል ኣንስተይቲ ክትጣየስ እንድሕር ኮይና ማእከልነት ጋንታ እንድሕር በፂሓ ብደረጃ ማእከልነት ሓይሊ ኢና ነእትዋ ነርና እቲ በነፊት ናታ። ምክንያቱ ይግባእ እዩ። ምክንያቱ ጓል ኣንስተይቲ ማእከልነት ጋንታ እንድሕር መፅያ ካብቶም ኣዘዝቲ በጠሎኒ ዝበለፀት እያ። ኣብ ደቂ ኣንስትዮ ኣብ ህዝባዊ ግንባር፣ እቲ ናይ ስልጣን ናይ ሓላፍነት ናይ መሪሕነት ኣይወሃበንን ነይሩ። እታ መጀመርያ መድፍዕ ዝተኮሰት ጓል ኣንስተይቲ ኣብ ከቢድ ብረት ካብ መራሕ መስርዕ ኣይሓለፈት። ኣብ ካልእ ዓድታት ኣብ ኣፍጋኒስታን ኣብ ስራሕ ኩሉ ጀነራላት ነይረን። ሕጂ፣ እዚ ዝብለኪ ዘለኹ ሲ ናይ ብሓቂ እንታይ እዩ ዝገብረኒ? ዝሕመኒ ወላ፣ ክስርሓሉ ኣለዎ ኢለ ከዓ ቻምፒዮን ክገብሮ፣ እንታይ እዩ ዝገብረሉ እዩ። ብዓቕመይ እውን ኩለን ተን ተጋደልቲ ዝበሃላ ናይ ህዝባዊ ግንባር ዝነበራ እንድሕሪ ናይ ደቂ ኣንስትዮ እሞ ከዓ ገዳይም እንድሕሪ ኮይነን ብፍላይ ድማ 78 ንድሕሪት እንድሕሪ ኮይነን ፕራዮሪቲ ይወሃበን ነይሩ። ኣየሕፍረንን እዩ ከምኡ ምግባር ይገብሮ ከዓ ነይረ። ሕጂ ኩሉ ሰብ ዝፈልጦ እዩ ንሱ ማለት እዩ። እቲ ናታተን እንታይ ሽሙ ከዓ ንታሪክ ክስነድ ኢለ ሓደ ቻፕተር ናይቲ መፅሓፈይ ከዓ ናይ ደቂ ኣንስትዮ እዩ። ምክንያቱ ምስ ተመለሳ እቲ ሕብረተሰብ ይነፂግወን። እንታይ ማለት እየ እዚ ክብል ከለኹ ካብ 80 ንላዕሊ ፐርሰንት ናይ ሓዳር ገይረን ዝነበራ ደቂ ኣንስትዮ ተፋቲሐን እየን። ምክንያቱ ኤርትራ ናይ ኣባታዊ ሕብረተሰብ እዩ። ስለዚ እታ ጓል ኣንስተይቲ ነቲ መፃምዳ ክትኸሶ እንድሕር ኮይና ዓሰብ እንተልዩ ኪዲ ዓሰብ ክሰስዮ ቆልዓ ሒዛስ ንዓሰብ ድያ ክትኸይድ? እንታይ ትረፈኒ ናብ ገዛ እያ ኮፍ ትብል። ስለዚ ሓጋዚ እውን ኣይነበረን እቲ ናሃተን ፀገማት ኣብ ምፍታሕ። ስለዚ ካብዚ ተበጊሱ፣ ዓቢ ነገር እኳ እንተዘይበልኩ ሲ ኣትሊስት ደኹርዓኒ ነገር ዝገበርኩ ኣሎ። ንኣብነት ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዓይቲ፣ ሓምሸይቲ ዝበፅሓ ደቂ ኣንስትዮ ትምህርቲ ተኣምሂርናየን ኣብ ከረን ኣኮርድ ዝበሃል ትምህርቲ ዝሃበን ሻድሻይ ተቆፂሩ። እተን ኣብ ሓሙሽተ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ብልጫ ዝወፃ ደቂ ኣንስትዮ ክኣትዋ ኣይከኣለን። እዚኣ ሕጂ ሰንቢዳሃና። እንታይ ስለ ዝኾነ እዩ ተበልካ እቲ ሕብረተሰብ እዩ። ጓል ኣንስተይቲ ትሰርሖ ገዛስ ጠጠው ኣይብልን እዩ ዝብል እዩ እቲ ሕብረተሰብ። ነዚ ክትምክት እንድሕር ኮይንካ ታሪክ እዩ። ኣብ ከረን ደቂ ኣንስትዮ ጥራሕ ተጋደልቲ ዝሰርሐኦ ኪንደርጋርደን ጌርና ኣብ ከረን። ነቲ ዝመወሎ ከዓ ናይ ኣውስትራልያ NGO እዩ ነይሩ። ነቶም ዓዲ ኣምፂና ከዓ እንታይ ሽሙ ጌርናዮ። ሕጂ ነቲ መንደቕ ድፍእ እብልዋ ጠጠው ባይላ ይብሉኒ እዮም። ሕጂ እንታይ ማለት እየ? ኣቲቱዲናል ቼንጅ ሲ ኣዝዩ ኣገዳሲ እዩ። ኣብ ሕብረተሰብና ሲ ስቕ ኢልካ ታሽምታት ዘይኮነ ኣዝዩ ኣገዳሲ ስራሕ ክንሰርሕ እንድሕር ኮይኑ ናይ ኣተሓሳስባ ናይቲ ሕብረተሰብ ክንቅይር ኣለና። ሕጂ እቲ ሕልሚ ናይ ደቂ ኣንስትዮ ዘለኒ እንታይ እዩ? መጀመርያ ክቃለሳ እንድሕር ኮይነን ናተን ማሕበር ክህልወን ኣለዎ። ምክንያቱ ሕቶ ናይ ደቂ ኣንስትዮ ፍልይ ዝበለ ስለ ዝኾነ ብፍልይ ተታሒዙ ንሳተን ንገዛእ ርእሰን፣ ናታተን ናትና ዝብልኦ ክህልወን ኣለዎ። ከም ለጠፍ እየን ስጋዕ ሕጂ ዝኸዳ ዘለዋ። ኣብ ዝኾነ ቦታ ከም ለጠፍ ከምኡ ክኾኑ የብሉን። ደቂ ኣንስትዮ ንዓኣተን ዝውክል ማሕበር ክሰርሓ ንናተን ጉዳይ ዝማጎት ስጋዕ ዘይገበራ ኩሉ ግዜ ታሽሜነ ኣብ ትሕቲ ምሕረት ናይ ወዲ ተባዕታይ እዩ ዝኸውን። ካባይ ነብሲ ማተይ ከማይ ናይ ኩላና ከምኡ እዩ። ስለዚ ኣብ ፓትሪያርካል ኣብ ሓደ ኣባታዊ ስርዓት ስለ ዝዓበና ሕቶ ናይ ደቂ ኣንስትዮ ኩላህና ከም ናህና ጉዳይ ወሲድና ክንሰርሖ ኣለና። ነዚኣ መምህር ዝኾነኒ ከዓ ዕቁበ ብርሃ እዩ ነይሩ ብሰሜናዊ ምብራቅ ሳሕል። ኣብ 8 መጋቢት እንታይ ኢሉ፣ ሕቶ ናይ ደቂ ኣንስትዮ ሲ ናህና እዩ እሞ ክንኮትመሉ ኢሉ ግጥሚ ብዛዕባ ናይ ደቂ ኣንስትዮ ገይሩ። ፖሊት ቢሮ እዩ። ሕጂ ሲ እንታይ ክብለክ ዘለኹስ ኣለዉ ሰባት እንታይ ሽም ዝገብርዎ ዝነበሩ፣ ግን እቲ ዝተገብረ ኩሉ እንታይ ሽም እዩ ስምብራት ገዲፉ ከይዱ ዶ እንተልክኒ የብሉን። ምክንያቱ ክስራሓሉ ኣለዎ። ማንካይ ኣብቲ ኣንቶይ መግለፂ እውን ማንካይ ተላዓሎን እሞ ክስራሕ ኣሎ እዩ ዝብል። መዓስ እዩ ኩነታት ናይ ህዝባዊ ግንባር ተረዲእካ እንድሕሪ ትብለኒ ኮንኪ ሓሶት ኣየቀይሕን እዩ። ኢሳያስ ዶ ክስዋዕ ንስኻ እንተትብለኒ ብ90ስ ኣነ ንበልኩ። ምክንያቱ በቲ ዝውሃብ ዝነበረ ፖለቲካዊ ካልት ዝፍጠረሉ ዝነበረ ኢሳያስ ሲ መልኣኽ እዩ ዝበሃል ነይሩ። ንሱ ከዓ ፅቡቅ ገይሩ ይምዝምዞ ነይሩ ማለት እዩ። ኣነ ንመጀመርያ ግዜ እንታይ ሽሙ ዝገበረኒ እምበር ዶ ጥዑይ እዩ ዘብለኒ 94 እዩ ነይሩ። ኣብ 94 ኣነ ተሸቂለ ናይዞም መንእሰያት ሲ ስድራኹም ኪዱ ረኣዩ ተባሂሎም 500 ተባሂሎም ሲ ኩሎም ኣብ ካልኣይ መዓልቲ ብምልኦም ተመሊሶም ኣብ ቃኘው ስቴሽንን ኣብ ራድዮ ማሪናይን ማለት እዩ። ሕጂ ንእሽተይ መፅናዕቲ ምስ ገበርኩ እንታይ ክንገብር ክንሰማማዕ ኣይንኽእል ኢና ምስ ሕብረተሰብ፣ ቋንቋና በይኑ፣ ዘረብኦም በይኑ፣ ንሕና ንብሎ ኣይርድኡናን እዮም ዝብል ታእሽምታት መፅዩ። ሓንቲ ደቂ ኣንስትዮ ከዓኒ ንሕና ምስ ሃማደይ ንኸውን ኢና ኢለን። ሕጂ እዚኣ ፅሒፈ ናተይ ርእይቶ ገይረ ቆፀራ ሒዘ ረኪበ ማለት እዩ። ሕጂ ደሓን እኳ እዛ ናይ ደቂ ኣንስትዮ እኮ ደሓን ፀገም ኣይኮነን፣ ማሕበር ናሃተን ገይረን ክሰርሓ ክእላ እየን። እዛ ናይዞም መንእሰያት ትብላ ዘለካ ግን ኣይተረዳእትንን ኢሉኒ። እዋ ዲስኦሪየንት ገይርናዮም ንሕና። ካብቲ ዝመፅሉ ትሒዝካ ካብ 75 ከም ላቦራቶሪ ናይ ማክሬንኮ እዞም ቤት ትምህርቲ ሰውራ ሲ ንሕና ኢና ኮንፊውዝ ገይርናዮም። ኮንፊውዝ ገይርናዮም ስለ ዘለና ከመይ ገይርና ሪኣጃስት ክንገብሮም እናታቶም ተኣሽሙ ክህልዎም ኣለዎም ማሕበር። እዚ ሕጂ ኣብ ቃኘውን ኣብ ራድዮ ማሪናይን ዘለዉ ሕጂ ንኣሽቱ ዝብሉ ዝዓብዩ ዘለዉ ከማን ጋንግስተርስ ክኾኑ እዮም። ስለዚ ንኡ ዝኸውን እውን ክንሰርሕ ኣለና ኢለ ምስ ኣቕረብኩሉ እንታይ ኢሉ መሊስለይ? እሞ ነዞም ቤት ትምህርቲ ሰውራ ደኣ ሓደ መራሒ እኳ እዩ ዘድልዮም፣ ዕልዋ መንግስቲ ክገብር ሲ ሓደ ሰብ መራሒ ዘድልዮም ኢሉ ማለት እዩ። ካብኣ እንድሓር ደይጥዑይ ምዃኑ ተረዲእኒ ማለት እዩ። ቅድሚኡ ግን ሕጂ ሓሶት ክዛረብ ኣይኮንኩን። መልኣኽ እንተበልክኒ ሲ ከምኡ እየ ድሓስቦ ነይረ። ምክንያቱ ክዳውንቲ ኣብቲ መንገዲ ዝረኣየሉ ባዕሉ ክዳኑ ሓፅብ፣ ዝኾነ ነገር ባዕሉ ይገብር። እዚ ሕጂ ንሪኦ ዘለና ታሪክ ናቱ ክንሰምዖ ከለና ግና ካልእ ጉዳይ እናኾነ ኣብኡ ዝወዓሉ ሰባት ክነግሩካ ከለዉ ከዓ እናተቀያየረ ይኸይድ። ከም ሰብ ግና ስጋዕ 94 ዝነበረ ሲ ክሰርሕ ይኽእል እዩ፣ ከስርሕ ይኽእል እዩ ዝብል ርእይቶ እዩ ነይሩኒ። ካብኡ ንደሓር ግን ሓደ ንዓይ ስትራይክ ዝገብረኒ ሲ እምቧ እዞም መንእሰያት እዚኣቶም ሲ መራሒ እንድሕር ረኺቦም ሲ ዕልዋ መንግስቲ፣ ዕልዋ መንግስቲ ዝበሃል ሲ ተጋዳላይ ዕልዋ መንግስቲ ክገብር ኢልካ ሳብ ሓንጎልካ እውን ኣይመፅን እዩ። ስለዚ ካብ ቀደም ኣትሒዙ ሲ እታ ዝጥምታ ስልጣን እያ ነይራ ማለት እዩ። ስለዚ ካብ 94 ንደሓር ግን ክርዳእኒ ጀሚሩ ክብል ይኽእል ማለት እዩ። ኣይ ሆፕ መሊሰልክ ክኸውን። ተመሊስለይ። ብቐፃሊ ግን ብዛዕባ እዚ ናይ ሕቶ ናይ ደቂ ኣንስትዮ ክትዛረብ ግን ደጊመ ይፅዋዓካ። ቴንክ ዩ። ማይህመክ ኣብ ዝኾነ እዋን ቢ ማይ ገስት። ኣነ ቻምፒዮን ዝገብራ ስለ ዝኾነት እዚኣ ለይትን መዓልትን ክሰርሓላ ደልየ ጥራሕ ምፃ። ኦኬ፣ حسن مية، حسن. እዚኣ ሚያ ወሲኽካ ኣለይ በስ ኣነ ሓሰን እየ። حسن، أهلا. كيفك؟ ከመይ ኣለኻ? مرحبا حسن. ኦኬ። أخبارك؟ ሰላማት ዶክተር። ሓሰን ብድሕሪኡ ብርሃን እታ ዘይተመለሰት ሕቶኻ ወይ ዘይበርሀት መልሲ እስታይ ክነብል ኢና፣ ኣብኡ ክንዓፁ ኢና። እወ። ጽቡቅ። ኦኬ፣ ቴንክ ዩ ኦርጋናይዘር፣ እልፊ ከዓ ዶክተር ኣማኑኤል። ብጣዕሚ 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 ኣነ ዘይፈልጦ ዝነበርኩ ብዙሕ ተማሂረ፣ ብጣዕሚ ብዙሕ ተማሂረ። የመስግነካ። እስኻ ኣብቲ ዝነበርካዮ ይጸብቕ ይሕመቕ ወይ ኣብ ግብሪ ይውዓል ኣይውዓል እቲ ኩሉ ዝነበረ ኩሉ ገሊጽካና ብጣዕሚ ዘሐጉስ እዩ። ግና ገለ ገለ ካብቲ ነጥብታት ኣነ ዘበልክዎ፣ ቀዳማይ ነገር እዛ ናይ ዲክቴተር ንብላ ዘለና ወይ ቻይና ከይዱ ካብ ቻይና ዝተማህሮ ናይ ማኦ ገለ ትብል፣ እዚኣ እኳ ይሰማምዓላኒ። ስለምንታይ ካብ ናይ ቻይና ንላዕሊ ማኪያቬሊ ዝበልካዮ ጥልያን እዩ። ኣብ ርእሲኡ እውን ናይ እንግሊዛውያን ዝገዝኡና ዝነበሩ፣ ካብ ኣርባዓታት ዝገብርዎ ዝነበሩ እዚታት እውን ኣሎ። ኣብ ርእሲኡ እውን በቲ ዝነበረ ናይ ግዜ ኣብ ኤርትራ ዝውረር ዝነበረ ናይ ሃፀይ ዮሃንስ ይኹን ገለታት፣ እዚ እውን ኢድ ክህልዎ ክእል፣ ብዙሕ ዝተማህረ ሰብ ክኸውን ይኽእል እዩ እሱ። ግን ኣነ ኣብቲ ስታይ ክኣቱ፣ ኣብቲ ናይ ምጥያስ፣ ሰብ ኣብ ምጥያስ ክንብል እንከለና፣ ንኣብነት ኣነ ሓወቦታት ኣለውኒ፣ ኣብ ሃዘሞ ነይሮም፣ ገና እቲ ናቶም ገዛውቲ ኣሎ፣ እቲ መሬት ኣሎ፣ ብካልእ ተወሪሱ፣ ካብ ሰምሰም ካብ ሱዳን እንደገና ምስ ተመልሱ፣ ልዕሊ እቲ ህዝቢ ካልእ ህዝቢ ጸኒሕዎም፣ እዚ መሬትና ምስ በሉ፣ እዚ መሬትና እዩ፣ ቀደም ከድኩም ኢኹም ንስኹም ኢሎሞም፣ ኣብ መንግስቲ ምስ ጠርዑ፣ እቲ መንግስቲ ከዓ እሞ እንታይ ክንብል ኢና? ድሕሪ ክንደይ ዓመት ሕጂ ዶ ኣልግሱ ካብቲ መሬቶም ክንብል ኢና? ካልእ ፈትሹ፣ ካልእ ተቐመጡ ኢሎሞ። እንደገና ካልኣይ ዳግማ ንሰምሰም ንሱዳን ተመሊሶም ማለት እዩ። ሕጂ ንስኻ እውን እታ ትብላ ዝነበርካ ክርኢ እንከለኹ እቲ ምጥያስ ልክዕ ነቶም ዝግብኦም እዮም። እቶም ዝተጣየሱ ሰባት እንተ ብዓሊ ግድር ይኹን እንተ ብካሊእ መሬት ይኹን ኣብኡታት ምእንቲ ምዕባለ ንኩሉ ንዕኦምን ነቲ ሕብረተሰብ ንክገብሩ ኣነ ይቅበሎ እየ። ግና ከ ኣብ ናይ መን ኤክስፐንስ እዩ? እንተ ደኣ እቶም 800,000 ዝኾኑ ዘለዉ ገዛውቶም ሓሪሩ፣ ከብቶም ጠፊኡ፣ ኩሉ ኣብ ሱዳን መዓስ ኢና ብርሃን ንርኢ ኢሎም ዝጽበዩላ ዝነበሩ ዓዲ፣ ነዚኦም ከም ዝኸድዎ ይኺዱ እሞ እዚ መሬት እዚ ነፃ ካብ ከነ ባዕሎም ይፈልጡ ዲና ንብል ዘለና? ቀዳምነት እሶም ደይኮኑን፣ መዓልቲ ኣሎም እሶም ደይኮኑን ኮምፐንሴት ክግበሩ ነይርዎም። እሶም ደይኮኑን ዓንዲ ሕቆ ዝነበሩ ኣቦታት ስድራ ቤት ናይ ሰውራ ዝነበሩ ዘዕበዩ ብሰንኪ ሰውራ ተሃሪሞም ንሱዳን ዝለጅኡ። ስለዚ ኣነ እዚ ኣመዛዝና እዚ ብጣዕሚ እንታይ እዩ ከምዚ ይምፅኡ 800 እንተ ደኣ፣ ኣነ ወዲ ከበሳ እንተ ደኣ እዞም 800 እዚ ኤርትራዊ እዛ ደስ ኣይትብለንን እዛ ጥይት ኣብቲ ይኹን በቲ ሓደ ይኹን ብኩሉ ተወጊኡ ትብል እዚኣ ቁሩብ እንታይ ሽሙ ኮይና ትስምዓኒ። እሳ ኣይኮነትን። መሬት ጥይት ኣየምፅኣን። ቅድሚ ጥይት እታ መሬት እያ ነይራ። ቅድሚ ጥይት እቲ ህዝቢ እዩ ነይሩ። እቲ ህዝቢ። ስለዚ እሱ ኣይኮነን እቲ ኢሹ። እቲ ኢሹ እዞም ሰባት እዚኣቶም ብቐዳምነት ንሪኦም ዝነበርና ስለ ክንዲ ኮምፐንሴት ዝግበሩ እንደገና ካብ ከዱ ይጥፍኡ ኢልና ኢና ንመዝኖም ዘለና። እዚ ሓደ። ኣብ ርእሲ ኣብ ኩሉ ይቐመጥ ተበለ። ይመስለካ ዶ እዞም 800,000? ኣነ ወዲ ከበሳ እየ። ኣብ ከበሳ መፂኦም ክቕመጡ መሬት ክወሃቡ ይከኣል ድዩ? And thank you ምስ ኣኽብሮተይ። ኦኬ፣ ጽቡቕ እዩ እቲ ኣቕሪብካዮ ዘለኻ። ዓብይ ጸገም እንድዩ። ኣብ መጽናዕቲ ዝተመርኮሰ ክግበር ስለ ዘለዎ፣ ኣብ መጽናዕቲ ተመርኩስና እቲ ናይ ፖሊሲ ናህና ናይ ላንድ ዩዝ ይኹን ኣብ ኣሰፋፍራ ይኹን ክኽለስ ኣለዎ፣ ክረአ ክኽእል ኣለዎ። ካብኡ ከዓ ትምህርቲ ክንወስደሉ ኣለና። ንኩሉ ኣብ ሓደ ገበጣ ክትገብሮ ኣጸጋሚ እዩ ዝብል ርእይቶ እዩ ዘለኒ። ምክንያቱ ተመክሮ ናተይሲ ኣብ ከምዚ ዓይነት ኣብ ኩሉ ቦታታት ሰሪሐ። እዚ ትብሎ ዘለኻ ከዓ ናይ ኤርትራ ዘይኮነ፣ እዚ ኣብ ሙሉእ ዓለም ከምኡ እዩ። ከይድ ኣብ ሱዳን ዳርፉር ስራሕ ሰሪሐ። ኣብ ዳርፉር እቶም ናይ ቀደም ዝነበሩ ጃንጃዊት ኣልጊሶሞም፣ ቦትኦም ካልእ ሰብ ወፂኦሞም። ካብ ጫድ ምስ ተመለሱ ኦልሬዲ ቦትኦም ካልእ ሰብ ይሒዝዎ። ስለዚ ከምዛ ዓይነት ሲ ኣብ ኤርትራ ጥራሕ ዘይኮነስ ኣብ ኩሉ ኣሎ። እዚ ሕጂ ብኸመይ ጌርካ ኢኻ ትፈትሖ? እንካን ሃባን ኢልካ ክፍታሕ ኣለዎ ዝብል ርእይቶ እዩ ዘለኒ። ኔጎሽየት ጌርካ ኢኻ ክትገብሮ ትኽእል። ናይ ቀደም ናይ እንዳ ናይ እንታይ ሽሙ ከዓ ኢልካ ጥራሕ እንድሕር ኮንካ ሲ እታ ጥይት ንኩላይ ኣብሪሳቶ ዝብለካ ዘለኹ ሲ ኣነ ንእንዳ ዓዲ ክስቶ ኣይኮንኩን መይተ፣ ንኤርትራ እየ መይተላ። ከምኡ ክንሪኦ ክንክእል ኣለና እየ ዝብል ዘለኹ። ከምኡ ክንገብር እንከለና ግና እቶም ዝመፁ ዘለዉ ብመሰረቱ ተመሊስካ ክትሪኦ እንድሕር ኮይንካ ላዕሊ ላዕሊ ከይረኣኻ ኣብቲ ኣሰራርሓ እንድሕር መፂእካ ኣብቲ ምምላስ ክልተ ዓይነት እዩ ነይሩ። ስፓንቶኒየስ ብፍንው ዝተመለሱ ሓደ፣ ብውድብ ከዓ ዝተመለሱ። እቶም ብፍንው ዝተመለሱ ባዕላቶም ጠፍሪሮም ዝኸዱ እዮም ማለት እዩ። እቶም ካልኦት ከዓኒ ብናይ UNHCR ጠርኒፎም ዝመለስዎ እዮም። እቶም ጠርኒፎም ዝመለስዎም ኣብ ቦታታት እዮም የቐምጥዎ ነይሮም። ሕጂ እቲ ካልእ ብቅድሚኡ ዝኸደ ከዓኒ ኣይተገብረን። ስለዚ እዚ ፖሊሲ እዚ ክትሪኦ ክትክእል ኣለካ። ዝብሎ ዘለካ ሃዘሞ ስለ ዝሰራሕ ኩሉ ክብል ህዝቢ ኮይነ ከዓ ስለ ዘሎ ሲ ይፈልጦ እየ። መን እዮም እቶም ኣብኡ ነይሮም? እቶም ካብኡ ዝኸዱ ዝተዘማዛበሉ ብዙሕ ነገራት እዩ ዝሓለፈ ኣሎ። ዝዛረበሉ ዘለና ሲ ካብ 50ታት ጀሚርካ ኢኻ ትመፅእ ዘለካ። ሕጂ ከዓ 2021 ኢና ዘለና ማለት እዩ። ስለዚ ስኽን ኢልካ ንድሕሪት ምልስ ኢልካ ተመክሮና እንታይ ይምህረና? ከመይ ጌርካ ኩሉ ሰብ ክታእሽም ክገብረሉ ዝኽእል? ንኩሉ ደቂ ከበሳ ኣብ ከበሳ ጥራሕ ክትገብሮም ኣይትኽእልን ኢኻ። ምክንያቱ እቲ መሬት ናይ ከበሳ እውን ንእሽቶ እዩ ንገዛ ርእሱ። ኣነ ዓንቶ ይጠቅስ ነይረ። ቦታ ኣሎ እንድዩ ስለ እንታይ ሽሙ ስለ ዘይገበርናሉ እቲ ምሕደራ ናህና ሕማቅ ስለ ዝኾነ እምበሪ ካብ ማርሳ ተኽላይ ስጋዕ በሪጠሲ ብዘይካ ኢራብ ሰብ ኣይትርእን ኢኻ። እዚ ቦታ እዚ ሕጂ ሲ ናይ ኢኮኖሚክ ዞን እዩ፣ ክትጥቀመሉ ትኽእል ኢኻ። ብግቡእ ነቲ ዓዲ ክተመሓድራ እንድሕር ትእል ኮንካ ኦፖርቹኒቲ እንድሕር ፈጢርካሉ ሰብ ሲ ዘይጥቀመሉ ኣይኮነን። ስለዚ ሲ ቁሩብ ልቦና ሕቡስ ኣቢልና መፅናዕቲ ጌርካ ሲ እቲ ስራሕ ክቕረፍ ይኽእል እዩ ዝብል ዘለኹ ካብ ተመክሮ ተበጊሰ እየ ዝዛረብ ዘለኹ። ናይ ሩዋንዳ ምፃእ እቶም መጀመርያ ሩዋንዳ ገዲፎም ዝኸዱ ሰባት ሲ ብ1958 እዮም ከይዶም። ካብ 1958 ኣብ ባሕጎታቶም ዝኸዱ ናብ ሩዋንዳ ተመለሱ ከዓ 1994 እዩ። ነዚ ክእለ ስለ ዘይከኣለ እቲ ጀኖሳይድ መፂኡ። ምክንያቱ እታ መሬት ንእሽቶ እያ። ምልእቲ ሩዋንዳ ሲ ክንዲ ዞባ ማእከል እያ። 12 ሚልዮን ከ ኣለዋ። ሕጂ ግና እንታይ ኢና ንርኢ ዘለና? ነዚ ሽግር እዚ ፈቲሖም ሲ እታ ዓዲ ካብታ ቀዳመይቲ ዓዲ ኮይና ማለት እዩ። እዚ ኩሉ ሽግር ናይ መሬት በሎ፣ ሕቶ ናይ ምቅትታል በሎ፣ እዚ ኩሉ ተፈቲሑ። ናይ ኤርትራ ሽግር ከዓ በቃ እንድሕሪ እሂን ምሂን ኢሎም ሲ ክፈትሕዎ ክእሉ እዮም ዝብል እምንቶ እዩ ዘለኒ። ኣብቲ ኤርትራ ዘሎ ልቦና ሲ ዕድል ረኺቡ እንድሕር ሰሪሕሉ ካልእ ክገብር ዝኽእል ህዝቢ ስለ ዝኾነ ብዙሕ ዓቕሊ ከየፅበብና ክንስራሕ ይኽእል እዩ ዝብል እምንቶ እዩ ዘለኒ። ምክንያቱ እዛ ንእሽተይ ዕድመይ ሲ ብዙሕ ቦታታት ስለ ዝረኣኹ፣ ካብ ዝኸፍእ ከዓ ስለ ዝረኣኹ። The same thing ኣብ ፓፓ ኒጊኒ ክሰርሕ ከለኹ እውን ከምኡ ነይሩ። እቶም ኣብ ፓፓ ኒጊኒ ዝነበሩ ቦታ በዓል ቦጋንቪል ዝበሃሉ እቶም ናይ ቀደም ኣብኡ ዝነብሩ ዝነበሩ ካልኦት እዮም። ኣውስትራልያ ምስ እቲ ቦታ መዓስከር ገይርዎ፣ ነዚ ናይ ጃፓኒዝ እንታይ ሽሙታት ገይሩሎ መዓስከር ገይርዎ። እቶም ኣብኡ ዝነበሩ ሰባት ተመዛቢሎም ደሓር ምስ ተመለሱ ውግእ ተኸፊቱ 13 ዓመት ተዋጊኦም ማለት እዩ። ኣብ መጨረሻ እቲ ህዝቢ ባዕሉ እዩ ፈቲሕዎ። ስለዚ ኣብኡ ከዓ ተሳቲፈ ስለ ዝረኣኽዎ ሲ ናህና ሲ ዝቐለለ እዩ ዝብል ገምጋም እዩ ዘለኒ። ጥራሕ ፅቡቕ ምሕደራ እንድሕር ጌርና ሲ እቲ ህዝብና ከዓ ኣኮሞዴት እዩ ዝገብር። ከምዛ ዓንቶይ ዝጠቐሳ ዝነበርኩ ኣብ ተሰነይ ሲ ነቶም ህዝቢ ኣኪብና ኣብ ዓለ ግድር ከምዛ ሓስብ ኣለና እሞ እንታይ ርእይቶኹም ምስ በልናዮም እንታይ ዋ ሓውኻ ደይ ኩሉ ግዜ ጎርካ እዩ ተኸፈ እንተኸፈ ከማን ሓዊ መላምን ትኾነካ ከምዛ ዓይነት ዝብል ህዝቢ እዩ ዘለና እሞኒ እዚ ፀጋ እዚ ተጠቒምና ከመይ ጌርና ኢና እንታይ ሽሙ ንገብረሉ? ኣነ ፆምካ እናሓደርካ ኣነ ክበልዕ እንድሕር ኮይነ እዚ ዓዲ ተገብርን እያ። በይንኻ ኢኻ ትመውት እምበር በይንኻ ይብላዕን። ከምኡ ዝብል ፍልስፍና እዩ ዘለኒ ከም እምነት ክስራሕ ይኽእል እዩ ከዓ ዝብል ርእይቶ እዩ ዘለኒ። ኣስፋሕ ኣቢልካ ምርኣዩ ነቲ ዝነበረ ከዓ ከም መሃሪ ወሲድካ ናይ ቀደም ዝተገብረ ጌጋ ክንመሃረሉ ኢና ኣምፂና። እንታይ ኢና ክንገብር ንድሕሪ ሕጂ? ከምዚ ዝበልካዮ ሕጂ ካብ ሱዳን ዝምለሱ ኣለውና፣ ካብ ካልእ ቦታታት እውን ዝምለሱ ኣለውና። እቲ ዓዲ እንድሕሪ ቁጠባዊ እንታይ ሽሙታት እቶም ብቀረባ ክምለሱ ዝኽእሉ ሲ ካብ ሱዳን ዘለውን ካብዚ ኢትዮጵያ ዘለውን ኬንያን ኡጋንዳን እዚኣቶም እዮም እቶም መጀመርያ ንኤርትራ ክምለሱ ዝኽእሉ። እንታይ ኢና ንቕረብ? እንታይ ኢና ክንገብር ንኽእል? እዚ ክዝተየሉ ብግቡእ ክኽእል ኣሎ። እዚ ስቕ ኢልካ እንታይ ዓንቶይ ንብሎ ነበርና ዓብዪ ፍሬምወርክ ክትገብር ክትክእል ኣለካ። ከመይ ጌርካ ትሕዞ? እንታይ ኢኻ ክትገብር? እዚ ኩሉ ሕጂ እዚታት እንድሕሪ ክንገብር ክኢልና ክንቀርፎ ንኽእል ኢና። እንድሕሪ ኣፅብብ ኣቢልና ርኢናያ ግና እታ ናይ ካልእ ዓዲ ዘጋጠመ ፀጋም ክተጋጥመና እያ። ከምዛ ዝብለካ ዘለኹ 58 ከይዶም 94 ምስ መፁ ጀኖሳይድ እያ መፅያ። ምክንያቱ መሬትካ ካልእ ሰብ ሰፊርዎ እንድሕር ፀኒሑ ነቲ ሰብ ቀቲልካ ኢኻ እታ መሬት ትወስድ። ከምኡ እዮም ኢሎሞም። እታ ሚል ኮሊንስ ትበሃል መግለፂ ዝገብሩ ዝነበሩ እዞም ኩሎም ቱሲ ወሲዶሞ ዘለዉ መሬትኩም ንዓኹም ክንበኩም ኢና ስለ ዝበልዎም ንጎረቤቶም እዮም ቀቲሎም። ግቡእ ኣፈታትሓ ናይ ግርጭት ስለ ዝተገብረ እዩ ማለት እዩ። ኣብ ኤርትራ ከዓ ግቡእ ጌርና እንድሕር ፈቲሕናዮ ዓብ ነገር ፀገም ዘለና ኮይኑ ኣይሰማዓንን እዩ። ለባማት ኣለዉ፣ ዕድል ምሃቦም ክሰርሕዎ ክእሉ እዮም። ኦኬ፣ ሕጂ ሓንቲ ዘይበርሐት ሕቶ ዝበለ ናይ እብራሂም ኢድ ጥራይ ኣለሃና። ነዚኣ ዕድል ሃበና ዶክተር፣ ንዓ ጌርና ክንፋኑ ኢና። እወ፣ ፅቡቅቲ እያ። Go ahead ብርሃን። እብራሂም ዕዲ። እወ፣ እታ ዓንቲ ወይ ካብ እቲ መልሲ፣ እዛ ዕዲ ናትና ድያ? ዕዲ እዛ ከተማ ናይ ደንከል ድያ? ኖ፣ ኖ፣ ኣይኮነን። ኦኬ። ኣብ ብዙሕ ስለ ተቐመጥኩ ሓዊ ረኺበ ኢለ ነይረ። ኣይኮነ፣ ኣይኮነ። ኣብ ዕዲ ተቐሚጥካ ነርካ ግርማይ? እሞ ክንዛረብ ኢና። ኣነ ሓኪም ኮይነ ኣብ ዕዲ ሰሪሐ ኣለኹ በል። ንዛረብ ኢና። ጎይትኦም ከምኡ ኢሉኒ ነይሩ ሓደ ግዜ እውን። Go ahead ብርሃን። ኦኬ፣ ካብታ መልሲ ገለ እታ ሕቶይ ፅቡቅ ገይራ ከም ዘይበፅሐት እዩ ተረዲእኒ፣ ናተይ ጌጋ እዩ ማለት እዩ። እዚ እቲ ዝበልካዮ ገለ እቲ ማለት ሓደ እዩ ተኸፊልዎ፣ ልክዕ ኣሎ። እዛ ሃገር እዚኣ ኩሉ ዋጋ ከፊሉላ፣ እሳ ኣይኮነት እንታ ሕቶይ ነይራ፣ እሳ እውን ኣይበልክዋን። ከምኡ እውን ማንም ኤርትራዊ ኣብ ዝኾነ ይኹን ቦታ ክነብር፣ እዚ እውን ዝኾነ ይኹን ኣብ ሕቶ ዝኣቱ ጉዳይ ኣይኮነን። ንዓይ እታ ሕቶ ዝነበረት ዓብዪ ዋጋ ዝኸፈለ ህዝቢ ኣብ ሱዳን ኣለና፣ ልዕሊ ፍርቂ ሚልዮን ዝኸውን። ነዚ ህዝቢ ንምምላስ ህዝባዊ ግንባር ኣብቲ ሰዓታት እዚ መደብ ነይሩ ዶ ኣይነበረን? እዚኣ እታ ሕቶይ ነይራ። እታ ሕቶ እዚኣ እንድሕር ኮይና ሲ ፕሮፈሪ ዝበሃል ፕሮግራም ነይሩ። እቲ ፕሮፈሪ ፕሮግራም ከዓኒ ከምዚ ዝብለካ ዘለኹ እቲ 325 ሚልዮን ባጀት ኣውፂኦም ንምምልኡ ናይ ምምላስ ኢሎም ኣቕሪቦም። ኣብዚ ግን ጌጋ ነይሩ። ኣንቶይ ተንኪፋያ ነይረ እታ ፕሬዘንቴሽን። እንታይ ማለት እዩ? እቲ ገንዘብ ሃቡና እሞ ባዕላህና ንሕና እኮ ኣይትኣምኑና እንዲኹም፣ እዚ ኩሉ ትህቡና ነበርኩም እኮ ሕርካም ኣየጥፋእናን። ስለዚ እቲ ገንዘብ ሲ ንዓና ክወሃበና ኣለዎ ኢሎም ነቲ ኣብ ጀነቫ ዝነበረ ኣኼባ 325 ሚልዮን ነቶም ኩሎም ንምምላስ ታሽሙ ገይሮም። ንሳቶም ከዓ እንታይ ኢሎም? ኖ፣ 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 ንስኻትኩም ከምቶም ካልኦት ልክዕ ኢኹም፣ ዓቕምኻ ይብልኩምን። 325 ሚልዮን ከተመሓድሩ ብቕዓት የብልኩምን ኢሎም። ስለዚ ንሕና ንዓኻትኩም ንበኩም 25 ሚልዮን ክንበኩም ኢና፣ ስራሕኩም ምስ ረኣና ከዓ እቲ ዝስዕብ ክንሪኦ ኢና ተባሂሉ። ስለዚ እታ ፕሮጀክት ናይ ቀደም ናይ ብምሉኡ ምምላስ ዝነበረት ናሮው ዳውን ኮይና፣ እቶም ብኦርጋናይዝድ ሪተርኒስ ዝበሃሉ በታ 25 ሚልዮን ፕሮፌሪ ዝበሃል ተሳኢሉ። ኣብ ገለ ህልወኒ ክኸውን እቲ መፅናዕቲ፣ እንተዘይኮይኑ ግን ኣብኡ ዝሰርሑ ዝነበራ ሰባት ክትሓትት ትኽእል ኢኻ። እታ ፕሮፌሪ ትበሃል መፅናዕቲ እዚኣ ነይራ፣ 325 ነይራ። እታ ዘቕረብዋ፣ እታ ንኣ ዘቕረባ እውን እዚ መን ትብሎ እንጦጦ እዩ ነይሩ ኣብ ጀነቫ። ግን ዓለም ኣይተቐበሎን፣ ካፓሲቲ የብልኩምን፣ 325 ሚልዮን ዶላር ከተመሓድሩ ስትራክቸር ናትኩም እውን የብልኩምን። ስለዚ ንሪኦኩም፣ ምስ ረኣኹናኩም ከዓ እቲ ካልእ ዝግበር ይበሃል። ስለዚ ናይ ምምላስ መደብ ነይሩ እዩ ብመጀመርያ። ድሓር ግን ክትመልሶ እንድሕሪ ኮይንካ ኮስት ኣለዎ፣ ክተቐምጦ ኣለካ። ደገፍ እንድሕሪ ሙሉእ ዘይረኺብካ ኣሎ ከዓ ኣይከኣልን እዩ። ስለዚ እታ 25 ሚልዮን ዝሃብዎም ገይሮም እዮም መሊሶም። ኣብ ማሂመት ተመሊሶም ማለት እዩ፣ ኣብ ጋሕተላይ ተመሊሶም፣ ኣብ ከባቢ ናይ ዝተሰነይ ዘሎ ገለገለ ቦታታት ከዓ እንታይ ገይሮም። ስለዚ ሲ ንምሉእ ኤርትራ ዝሽፍን ኣይኮነን ተን 800። ሕጂ ካብዚ ክንመሃር ኣለና። ነዞም ኩሎም ዘሎ ኣብ ሱዳን ዘለዉ ሲ ክትመልሶም እንድሕር ኮይንካ ቀዳምነት ቮለንቲር ክኸውን ኣለዎ። ተመለሱ ኢልካ ትመልሶም ኣይኮንካን። ምክንያቱ ደቆም ትምህርቲ የምህሩ። ከምዚ ሕጂ ኣብዚ ኣሜሪካ ወይ ኣብ ቦታ ዘለካ ኮንካ ዘጋጥም ፀገማት እዩ። ንዓ ተበገስ ኢልካ፣ ንዓድኻ ተበገስ ኢልካ ድምለስ የለን። ምክንያቱ ደቁ ከምህር ኣለዎ። ህይወቱ ስቕ ኢሉ ተመዛቢሉ ዘሎ እንታይ ሽሙ ክገብር ኣለዎ። The same ከዓ ኣብ ሱዳን ዘለዉ ሲ ንዓ ተመሊስካ ናብ ከምቲ ናይ እንታይ ሽሙ ዝተገብረ ጌጋ ንዓ ንስኻ ተመሊስካ ናብ እንታይ ዝበሃል እዚ ጎቦታት ናይ ሳሆ ዘሎ ኣጣልካ ሒዝካ ክትኸይድ ኢኻ ኢልካዮ ሲ መን እዩ ዝኸይድ ናብኡ? ምክንያቱ ኡርባናይዝ ኮይኑ እዩ። ስለዚ እቲ ፀገም ክረአ ክኽእል ኣለዎ። እቶም ሰባት እቲኣቶም እንታይ እቲ ትራንስፎርም ገይርዎም ዘሎ፣ ብኸመይ እዮም፣ ናቶም ላይፍ ሂስትሪ ክተፅንዕ ክትክእል ኣለካ። እንታይ ከ ክገብሩ ደልዩ ከዓ ካብኦም ኢካ ትብገስ እምበሪ ንስኻ ከምዝን ከምዝን መደብ ኣለዎም ኢልካ ኣብ ማይ ህመት ገዛውቲ እቶም ሰባት ምስ መፁ እንታይ ገይሮም፣ ተናጣል ኣብ ውሽጢ እትዮም ንሳቶም ኣብ ደገ ድቅሱ ነይሮም። They don't accept። ምክንያቱ ሲ ኣብ ውሽጢ ገዛ ኮይኖም እንታይ ሽሙ ይኮነን ናታቶም ኣይቅበልዎን። ስለዚ ሲ እዚ ፍላውድ ዝኾነ እቲ ኣገባብ ፅሒፍካ ባዕልኻ ስለ ዝረኸብካሉ ዝሰርሕ ማለት ኣይኮነን። ከም ዘይሰርሐ ከዓ እዚ ንሪኦ ዘለና እዩ። ስለዚ እቲ ዘገድስ ሕጂ እቲ ዘሎ ህዝብና ኣብ ይኹን ኣብ ካልእ ቦታ ይኹን ሲ ከመይ ጌርና ኢና ህይወት ላይቭሊሁድ ክህልዎ ዓብዪ ነገር እዩ። ምክንያቱ ድሕሪ ኢሳያስ ምኻዱ ሲ ሰብ ኩሉ ጥዑይ ታሽሙ ዝመፅእ እዩ ዝመስሎ። ዝዓበየ ፀገም ድሕሪ ንሱ ምኻዱ ዝመፅእ ህዝብና ክንመልስ ክንክእል ኣለና። ትምህርቲ ናይ ህዝብና እንታይ ሽሙ ክንገብር ኣለና። ጥዕና ናይ ህዝብና ክንሓስብ ኣለና። ብዙሕ ነገር እዩ ክግበር ዘለዎ። ስለዚ ሆሊስቲክ ክረአ ክኽእል ኣለዎ። ኣበየን እተን ዓድታት ክድኮና ዘለወን፣ እንታይ እንታይ እዩ ክግበር ዝኽእል፣ እቲ ሰብ ኣትራክቲቭ ኮይኑ ክኸዶ ኣለዎ። ኣገዲድካ ትወስዶ ነገር ኣይኮነን። ኪዱ ንዓድኹም ኢልካ ዝግበር ነገር እውን የለን። ንሱ እቲ ዘሎ ኣማራፂታት ኣቕሪብካሉ ክውስን ክኽእል ኣለዎ። ስለዚ ሲ ብከምዚ እዩ ክረአ። እዚ ዝብለካ ዘለኹ ግና እቲ ናይ ፕሮፈሪ ንብምሉኡ ዝሓቁፍ እውን ኣይነበረን። 25 ሚልዮን እየን ነይረን እተን ዝነበራ ገንዘብ። ብክንደይ ሰብ እየን ከመልሳ ከዓኒ ብውድብ ዝተመለሰ እዩ። ሕጂ እቲ ዝበዝሐ ስፓንቴኒየስ ዝተመለሰ እዩ ነይሩ። ምስ ተመለሰ ከዓ እቲ ዝበሃሎ ዝነበረን ኣብ ባይታን በበይኑ ኮይኑ ዝመፆ ክመፅእ ከሎ እውን ስድራ ቤት ኣብ ሱዳን ገዲፉ እዩ መፂኡ። ክንቀሳቀሱ ብእግሮም ክኸዱ ዝኽእሉ መንገዲ እንታይ ሽምታት ክገብሩ ዓበይቲ እዮም ተመሊሶም እምበሪ ቆልዓ ሰበይቲ ስቲል ኣብ ሱዳን እዩ ነይሩ። ምስ ረኣይዎ ግን እቲ ባይታ ዘሎ ኮንዲሲቭ ኮይኑ ስለ ዘይረኸብዎም ገሊኦም መሬቶም ተወሲዱ፣ ገሊኡ እውን ዝነበሮም ንብረት ጠፊኡ ስለ ዝረኸብዎ ንሱዳን ብዙሓት ተመሊሶም ማለት እዩ። ናይ ሱዳን ጥራሕ ኣይኮነን እኮ፣ ወላ ጀርመን እውን መፂኦም ኮነ ጀርመን ተመሊሶም እዮም። ፖሊሲ ኣዝዩ ኣገዳሲ እዩ። ሕጂ 60 ፐርሰንት ናይ ደሞዝካ፣ ግርማይ ክሕግዘኒ ይኽእል እዩ፣ 60 ፐርሰንት ናይ ደሞዝካ ክወሃበካ ዓድኻ ኪድ ተባሂሉ ኣብ ጀርመን ዝፀንሑ ኤርትራውያን ብምሉኦም መፂኦም ነይሮም። ኣብ ዝተፈላለየ ቦታ ሰሪሖም። ኮንዲሲቭ ዶ ነይሩ ንኣሃቶም ክጣየሱ? ኣይነበረን። ምክንያቱ እቲ ፖሊሲ ሓጋዚ ስለ ዘይነበረ። እዚ ክንመሃረሉ ክንክእል ኣለና። ብዙሕ ነገራት ኣሎ። እዚኣ ናይ ሎሚ ትምህርትና ብከምዚ ብጭልፋ ካብ ባሕሪ ስለ ዝኾነት፣ እቲ ዝሰራሕክዎ ስራሓት እውን ኩሉ ኣብ እንታይ ሽምታት ስለ ዘሎ፣ ተመክሮ ናይ ኔፓል፣ ተመክሮ ናይ ሳውት ሱዳን፣ ናይ ሱዳን፣ ተመክሮ ናይ ሩዋንዳ ብምሉኡ ኣማኑኤል ምሕረተኣብ ኢልኩም ድሕሪ ፅሒፍኩሞ ኣሎ። ወላ እውን ተዓንቶ ዝጠቐሰልኩም ዝነበሩ ካብ ምዉቕ ገዛ ህዝባዊ ግንባር ናብ ቆራሪ ወፂእና ዝበሎ እውን ሓንቲ ኣርቲክል ዝፀሓፍኩ ኣላ። ስለዚ ሲ ከም መበገሲ ክኸውን ይኽእል። ጃስት ከምታ ሽሙ ውሰድዎ፣ ከምዚ ነቲ በረድ ሲ ክሰብሮ፣ እዚ ኩሉ ሓንጎል ዘሎ እንድሕሪ ፈሲስዎ ግና ዓድና እታ ሽሙ ኣለዋ፣ ሪሶርስ ኣለዋ። እቲ ሪሶርስ ንህዝቢ ከም ዝኸውን እንድሕሪ ጌርና ሲ ብዙሕ ሽግራት ክፈትሓልካ ይኽእል እዩ። ከም ኣብነት እንድሕሪ ወሲድና ሲ ኣብ ኤርትራ ዘሎ ፖታሽ ሲ ን200 ዓመት ዝፀንሕ ኢና። በዚ ናይ ሪሶርስ ኣብ ኤርትራ ፀገም የለን። ምሕደራ እዩ ዘለና ፀገም። ነዚ ምሕደራ ከዓ እዚ ሓንጎል ብሓንሳብ ኣምፂእና እንድሕሪ ስሪሕናዮ ለውጢ ክገብር ይኽእል እዩ። የቐንየለይ፣ ክብረት ይሃበለይ። ኦኬ፣ የቐንየልና። ንምብራህ ዝኣክል እዛ ናይ መወዳእታ ኣገዳሲት ኮይና ስለ ዝረኸብክዋ ቁሩብ ስታይ ከብለሉ። طبعا العودة بالنسبة برنامج العودة للناس اللي كانوا في السودان والذي يتراوح عددهم إلى نصف مليون، يعني كانت دراسة مقدمة ورصد لها مبالغ من قبل بروفري، ولكن عندما أتوا لترجمة هذه إعادة الاستيطان أو إعادة اللاجئين إلى مواقعهم، حصلت مشادة ما بين الحكومة وبين المؤسسة، لأنه الحكومة قالت إنه نحن يجب أن تعطونا المال ونحن نتصرف ونقوم ببرنامج إعادة عودتهم وإعادة تأهيلهم. ولكن المنظمة قالوا لا، وقالوا هم: هل أنتم لا تصدقونا؟ قبل كده تعطونا المال عندما كنا في حالة حرب مع إثيوبيا، واليوم إيش الذي جد؟ قالوا لهم: لا، هذه المرحلة تختلف، هذه عن المرحلة التي تحتاج إلى دراسات، تحتاج إلى إمكانيات، تحتاج إلى مقدرة، وأنتم ليس لديكم مقدرة أن تصرفوا مبلغ بهذا الحجم، 325 مليون دولار. فبالتالي ولكن طالما أصريتم يمكن إعطائكم 25 مليون لعمل، وهذه ويكون تجربة، أعيدوا ناس بهذه، يعني بهذا المبلغ وسوف نرى. ولكن طبعا تم إعادة بعض الناس، والعودة كانت طبعا طوعية، وكانت معظمهم من المسنين، وتم أخذهم إلى مناطق. ولكن الشيء السيء والغير مدروس كان إنه هذه المجتمعات عاشت في السودان لفترة طويلة، فيعني لم تكن بذلك الفهم وبذلك الطموح وبذلك التفكير الذي غادرت به إريتريا، تحولوا إلى ناس من أهل المدن، فبالتالي لا يمكن أن تعطيهم بضعة أغنام وأن تتركهم في العراء أو في الأدغال وتقول لهم هذه هي يعني المساعدة التي يمكن أن تعطوها. فبالتالي كل الناس عادت إلى ما أتت إليه. وفي البداية أصلا لم يأتوا يعني بكل عوائلهم، لأنه كانوا تركوا أبنائهم في المدارس وعوائلهم في السودان. وأيضا العودة حتى كانت يعني موجودة من ألمانيا، ناس أخذت بعض المبالغ من الحكومة الألمانية، لكن الوضع اللي وجدوه في إريتريا ما كان محفز حتى يبقوا في إريتريا، فبالتالي كلهم عادوا إلى المواقع التي أتوا منها. وهذا الذي يجعلنا أن نفكر بجدية ما بعد النظام، ما بعد إساياس، والعودة كيف يجب أن تكون، يجب أن نحضر لها وأن تدرس بعناية، حتى يعني تكون أولا يعني جذابة، وثانيا يكون أنه كل واحد يعني يكون قابل لما يجده أو للواقع الذي يجده. فبالتالي أنا ما ذكرته من مشاكل وما ذكرته من حلول قد يكون قيد من فيد، فبالتالي هذه هي بداية، وناس ممكن أن تبحث في مقالات الذي كتبتها أيضا، ومثل ما ذكرت في البداية في اطروحاتي كانت طبعا حول هذه المسألة، أطروحة الدكتوراه أعتقد، وبالتالي ممكن الواحد يأتي، وسوف لا يكون هذا أول لقاء وآخر لقاء، لكن التفاكر يجب أن يكون موجود. وهذه المسائل حصلت في عدة دول، يعني يعني اللي هاجروا يعني ومناطقهم يعني تكون يعني أخذت من أناس آخرين، في الفعل هي تولد مشكلة، ولازم أن نتدارك هذه المشكلة. ولهذا عنيت إنه عندما قلت إنه ليس هذه مسألة إعادة الاستيطان وإعادة دمج إلى المجتمع، ليس هي بذلك السهولة وتحتاج إلى دراسة وافية ومستوفية علمية. وأيضا التجارب الآخرين يجب الاستفادة منها. ومثلا في رواندا الناس غادرت في 58، ولما عادوا في 99 وجدوا أراضيهم مساكنهم كلها يعني كانت في أيدي التوتسي، وعلى هذا قامت المشاكل. فهذا نحن هذه الدراسات كلها، وفي جنوب السودان وأيضا في غرب السودان نفس الشيء، ناس لما راحت إلى تشاد ومناطقهم يعني استوليت أو سكنت من قبل الجندويد أو القبائل الأخرى اللي يسمونها قبائل عربية، وبالتالي القبائل الأخرى التي تركت عندما عادت لم تعد إلى مناطق. وهذه يجب أن تدرس بعناية وأن توجد ويكون في توافد بين، يجب أن لا يترك للحكومة أو يجب أن لا يترك للمؤسسة التي تقوم بهذه العمل، بل إنما يجب أن تشرك المواطنين أصحاب الشأن في هذه المسألة، والحل يأتي عندما يشركوا المواطنين في الحل. هذا ما أيضا ما استشهدت به عندما ذكرت ما حصل في علي قدر وما حصل في تكريريت. وشكرا. وأشكر الدكتور، وإن شاء الله ما تكون أول وآخر لقاء، وما حنخليه يمكن في هذه المسألة، يعني هي المسألة اللي ተቕድ መዳጅዕ ኩለ ኤርትሪን ድቃስ ንኩላህና ዝኸልእ ጉዳይ ስለ ዝኾነ ኣብ ቀጻሊ እንታይ ከ ክግበር ኣለዎ፣ እንታይ ተመክሮ ኣለዎ እንዳበልና ብዛዕባ እዚ ጉዳይ እዚ ጎኒ ንጎኒ ምስቲ እነካይዶ ዘለና ናይ ስርዓት ምእላይ ድዩ ግዝኣተ ሕጊ ምንጋስ ድዩ ዝብል ንበይኑ ዝሰርሕ ኣይኮነን። ብዓብዩ እዚ ጉዳይ እዚ ሎሚ ክዘምሰናሉ ብዓብዩ ክረአዩ ዘለዎ። ጽቡቕ ምሸት ኣምሲና። የቐንየልና። أشكر كل الحضور وتصبحوا على خير. Thank you. ክብረት ሃበልና ግርማይ። ከምዛ ናትካ ንእሽተይ ተትህልወንስ ከመይ ደስ ምበለኒ መስለካ። ሕጂ ተቕንኣኒ ኣለኻ በቃ። ክዓጥቀላ እየ ትብል ዘለኹ። እዛ ናይ ቋንቋ ሲ ከምዛ ናትካ ኣብዛ ርእሰይ ክገብር ዘለኹ ግን ካብኡ ንላዕሊ ኣለካ። እንታይ ንሕና እንታይ ሽሙ እዚ ሲ ክብረት ይሃበልና፣ የቐንየልና። Thank you very much. ቁሩብ ደቃይቕ ክዛረቡ ዝደልዩ ሰባት እንተ ደኣ ሃልዮም ሓደ ፍርቂ ሰዓት ዝኸውን ዕላል ጸገም የለን። ጥራሕ ሽንቲ ማይ ታሽሙ ገይረ ክምለስ። ኦኬ፣ ኦኬ፣ 5 ሰዓት ኮፍ ኢልና ጸኒሕና ከም ዘለና ረአየኒ ኣሎ። No problem. ጽቡቅ ቅኒ፣ ክዛረብ እየ ዶክተር ምስ ተመልሰ። ሕራይ። ዶክተር ምስ ተመልሰ። ሕራይ፣ ሕራይ። መሉላ ድሕሪ ዶክተር ምስ ተመልሰ ማለት ተወሳኺ ወይ ርእይቶ ኣብዚ ከለ ዘምሰና ያሉ ጉዳይ ክስታይ ከተብል እያ። ኣነ ሓደ ጸገም ዘሎ እንታይ እዮም ይብሉ ነይሮም መራሕትና፣ ቴክኖሎጂ ንዘይፈልጦ የገልግሎን እዩ። ዶክተር ስለ ገዲፍኒ ዝኸደ ኣለኻ ዶክተር? ላላ፣ ኣነ እታ ላይፍ ትኸይድ ኣላ። እወ፣ እሞ ንዓ መን እዩ ብኸመይ እያ ጠጠው ትብል? ማርሴሎ በለተሎ ጥራሕ። ኣፍልጦ ተለካ ወይ ዮሃንስ ኣሎ ደኸውን? መን ይኸጥፋእ ዝኽእል ንዓ? ወይ እንታይ ክገብር ኣሎ ንኸጥፋእ? ኣነ ኣሎኒ እቲ ሽመት። እቲ ኣሮው ክሊክ ግበራ። ክሊክ ግበር ኣብቲ ላይቭ ኣብኡ ዳሕራይ። ላይቭ ኦን ፌስቡክ ትብል ዘላ ክሊክ ግበራ።